ገርግስ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ምዕራፍ 1። I love you ማእዛ። ዛንታ ጉዕዞ ህይወት ገርግስ ኣብ 1954 እዩ ዝጅምር። ኣብቲ እዋን እቲ ወዲ 17 ዓመት ሰንሰሎማይ መንእሰይ ነይሩ። እቲ ወቕቲ እቲ ህዝቢ ኤርትራ ኣብ ከቢድ ፖለቲካዊ ቅልውላው ዝነበረሉ፣ ገዛ እንዳ መንእሰይ ገርግስ ከኣ ኣብ ከቢድ ዓዘቕቲ ድኽነት ዝተሸመመትሉ እዋን ብምንባሩ፣ ተምሃራይ ገርግስ ቅሱን ኣእምሮ ሒዙ ኣይኮነን ትምህርቱ ዝከታተል ዝነበረ። ንሱ ነቲ ወቕቲ እቲ ብምዝካር፣ በቲ መንእሰይ ዓደይ ዓደይ ይብል፣ በቲ ኸኣ ኣየርኢኻ ድኽነት ነይሩ። ኣደይ ንዓይን ነቲ ምዕባይ ሓወይን ከተዕቢ መዋእላ ብውዕለት ኣብ እንዳ ሰብ እናሸቀለት እናፈተለት ሓሻካ ዘይምሱል መሲላ ኣዕብያትና። ኣብ ደገ እንተወጻኻ ኸኣ ህዝቢ ብፖለቲካዊ ወጥሪ ይቆሎ። ኣብቲ ወቕቲ እቲ ፍጹም ቅሳነት ኣይነበረን ክብል እዩ ንዘመነ ሓምሳታት ዝገልጾ። ይኹን እምበር ነታ ኪኖዚ ጸቕጢ ዝሃንደበት ሃጽ ኣቢላ ካብ ዓዱን ስድርኡን ንኽጠፍእ ዝቐሰበቶ ኣጋጣሚ ኣብ ሕጂ ኮይኑ እንክዝክራ ብኣንክሮ ነተን ደቀቕቲ ኣዒንቱ ይውልዐን እሞ ብሓሳብ ንድሕሪት ይዕዘር። ነታ ብግርህነቱ ንኽዋዘ ዝተጋገያ ጌጋ ከም ሓዳስ ፍጻመ ኮይና ግዲ ትረኣዮ ኮይና ኸኣ ርእሱ እናነቕነቐ ነታ ልቢ ጎበዝ ኣብ ደረቱ እትብል ምስላ ኣበው እናጠቐሰ የስተንትን። ሽዑ ተምሃራይ ሻድሻይ ክፍሊ እየ ነይረ። ኣብታ ክፍሊ ትሽዓተ ወዳትን ሓንቲ መኣዛ ዝስማ ጓልን ነይርና። ኣብ ውሽጢ እቲ ቤተ ክርስቲያን ኢና ንመሃረልካ። እቲ ቀንዲ ትምህርትና ኒው ተስታመንት ማለት ሓድሽ ኪዳን እዩ ዝነበረ። ነቲ ሚስተር ሮስሮቲ ዝብሎ ሽወደናዊ መምህርና ፍጹም ኣይርስዖን እየ። ሓደ ሕንክስ ዝብል ቀሺ እዩ ነይሩ። ሚስተር ሮስሮቲ ክትሃራርም ኣይርኢኻ። ንሱ ናብ ክፍሊ እንተኣትዩ ነገር ተምሃራይ ጭጭ ክንብል ከም ዘይጸናሕና ቅልቅል ክብልን ኣብ ማይ ከም ዝኣተወት ኣንጭዋ ክንከውንን ሓደ። ኣዚና እነኽብሮ ዝያዳ ግን እንፈርሆ ዝነበርና መምህር እዩ ነይሩ ኢሉ ዝን በለ ንኻልኢት። ዕላል ገርግስ ድሮ ክምቅረኒ ስለ ዝጀመረ ኣየላበኽዎን ሕቶ ወርዊረ። ገለ ሃሪሙካ ዶ ፈልጥ? ካብ ዝጠሓሎ ትዝታ ኣበራቢረ ንኸዛርቦ። ምህራም ጥራይ ዲኸ መሲሉካ? ኣይ ብሰንኩ እንድየ ባህሪረ ነቲ ዝፈትዎ ትምህርቲ ጸሊኤዮ። እወ፣ ሕጂ ክዝክሮ እንከለኹ ብሰንኩ እየ መገዲ ህይወተይ ጸይቐ። ብዓቕሊ ጽበት ሓጺር ውሳነ ወሲደ ሃንደበት ተበሳጭየ ጸው ኢለ ዝጠፋእኩ። ድምጹ ቃና ምስትምሳል ነይርዎ። እምበር ሓሳበይን ሕልናይን ደኣ ተማሂረ ስራሕ ክሕዝ እሞ ብድሕሪኡ ነደይ ክሕግዝ እንዲ ነይሩ ኢሉ ሕጂ እውን ዝን በለ። ሕጅስ ተዓጊሰዮ። ንሱ ግን ኣይጸበየንን። ከይሓተትክዎ ደኣ መለሰ። ካብ ዕላሉ ግን ሓደ ነገር በርሃለይ። ለካ እታ ንኸቢድ መቕጻዕቲ ሰበብ ዝኾነትን ነታ ናይ ንእስነት ልቡ ኣጨኒቓ ባህሪሩ ክጠፍእን ዝገበረት ኣጋጣሚ ኣብ ሎሚ ኮይኑ ክዝክራ እንከሎ ኣዝያ ንእሽተይ ጉዳይ ወይ ጌጋ እያ ነይራ። ምስ በርሃትለይ ምስዛ ነብሰይ ተገሪመ ነታ ኣቐዲሙ ዝደጋግማ ምስላ ኣበው ኣስተማቐርኳ። እንተ ንሱ ግን ነታ ጉዕዞ ህይወቱ ኣብ ምቕያር ሰበብ ዝኾነቶ ኣጋጣሚ ከምዛ ዋዛ እናሰሓቐ እዩ ዝገልጻ። ሓደ መዓልቲ ብዕረፍቲ ጸኒሕና ናብ ክፍሊ ምስ ኣተና፣ ኣብታ ወትሩ ኮፍ ዝብለላ ቀዳመይቲ ሰደቓ ኮፍ እብለልካ። እታ ሓንቲ ጎርዞ ናይቲ ክፍሊ ዝኾነት መማህርትና መኣዛ ንዓይ ኮፍ መባህልቲ እያ ነይራ። ብድሕረና ኮፍ ዝብሉ ዝነበሩ ሓደ ሓንፈጽን ዮሴፍ ዝብሎ ወዲ መንደፈራን እዮም ነይሮም። ኣለካ እንዶ ናይ ተምሃራይ ነገር፣ ምስዞም ዝብለካ መማህርተይ ንጸወታ ዝኣክል ነታ ጎርዞ ቅድሚ ምምጽኣ ንዓኣ ደስ ዘየብል ነገር ጌርና። እቲ ቀንዲ ጠንቃም እኳ ኣነ እየ ነይረ። እቲ ስዒቡ ዝመጸኒ ሰበብ ከይፈለጥኩ ነቲ ዘረብኦም ጥራይ ሰሚዐ። ዝገርም እንኮ እዩ። ወዲ ገርሂ ልባ ሕራይ ኢለዮም ምስ በለ፣ እንታይ እዮም ኢሎምኻ? በልክዎ። እንታይ ዶ? I love you መኣዛ ኢልካ ኣብ ሰደቓ ጸሓፈላ ምስ በሉኒ፣ ብብርዐይ ገይረ ግርም ገይረ ጽሒፈላ በለ እናሰሓቐ። እታ ድንጉይ ኢላ ናብ ኮፍ መበሊኣ ዘቕነዐት ከደረይቲ ጎርዞ፣ ነታ ጽሕፍቲ በተን ጎልሓማት ኣዒንታ ምስ ረኣየተን፣ ሕርቃን ናብ ጽልልቲ እያ ተቐይራ። ኣይደንጉየትን፣ ናብቲ ድሮ ኣብ ክፍሊ ኣትዩ ንኽምህር መጽሓፉ እናገናጸለ ዝዳሎ ዝነበረ መምህር ሮስሮቲ ቀረበት እሞ፣ እናበኸየት፣ ኮፍ መባህልታ ገርግስ ነውሪ ቃላት ኣብ ሰደቓ ከም ዝጸሓፈላ ንብዓት ወሲኻ ጥርዓን ኣቕረበት። ተምሃሮ ነቲ ፍጻመ እናጋነኑ ሓድሕዶም ክሕሸኽሽኹ እንከለዉ፣ መስኪናይ ገርግስ ብስንባድን ሕፍረትን ኣብ ጽፍሩ ክኣቱ ደለየ። ሚስተር ሮስሮት እውን ብግዲኡ ነታ ዝምህረላ መጽሓፍ ድሕሪ ምቕማጥ፣ ኣብ ክንድኣ ቁራጽ ጣውላ ኣልዒሉ፣ ነቲ ሓንክስ እትብል እግሩ እናጎተተ ኣብ ጥቓ ሰደቓ ተምሃራይ ገርግስ ደው በለ። ነቲ ጽሑፍ ምስ ረኣየ፣ እቲ ቀይሕ ገጹ ብኡ ንብኡ ደም ሰረበ እሞ፣ በታ ድልድልቲ ቁራጽ ጣውላ ገይሩ ኣብ ቅድሚ መምሃርቱ ተስሃሎ። ነዚ ብምዝካር ገርግስ፣ "ስለምንታይ ከምዚ? ስለምንታይ ከምዚ?" እናበለ በቲ ሒዝዎ ዝነበረ በትሪ ክኽትክተኒ ጀመረ። ኣብ ቅድሚ ተምሃሮ እናጸረፈ ቀጥቂጡ ምስ ጸገበኒ፣ መሊሱ ኣብ መንደቕ ኣጸጊዑ ኣንበርኪኹኒ ውዒሉ። ኣይትርኣዮ ኣውያት፣ ኣይትርኣዮ ሕፍረት። በቃ ነብሰይ ጸሊኤ ብሕርቃን ጣዕ ክብል ደልየ። ንመኣዛ ትፈትዋ ኔርካ ዶ? ወሪዱኒ፣ ኣበይ ኣርኪበሉ? ንርእሰይ ኣብ ካልእ ዝነበርኩ። ጸሓፈላ ምስ በሉኒ ንዖም ከስሕቕ ክንጻወት ኢለ እምበር፣ ኣብ ልበይ ዋላ ዋላ ዝተሰማዓኒ ነገር ኣይነበረን። ኣይ ከምኡ ኮይኑ እንድዩ ደኣ ቆጢዑኒ። ምስቲ ዝነበረኒ ብስጭት ተደማሚሩ፣ በቃ ሃጽ በል ሃጽ በል መጺኡኒ። እታ ዘይትርሳዕ ዕለት ኣብ ልዕሊ ገርግስ ናይ ኣካል ጥራይ ዘይኮነ፣ ናይ ኣእምሮ ስምብራት እውን ገዲፋ እያ ሓሊፋ። ብጉሂ ልቡ ካብ ቤት ትምህርቱ ናብ ገዝኡ ምስ ተመልሰ፣ ምሉእ ምሸት ቃል እኳ ኣየስተንፈሰን። ከቢድ ሓዘንን ክቱር ሕርቃን ዘስዓቦ ጸርጸርን ምጽምዋን ተነጽሎን ተደራሪቦም እናተበራረዩሉ ምሉእ ለይቲ ኣይደቀሰን። ሓንሳእ መምህሩ ክሃርሞ፣ ሓንሳእ መማህርቱ እናላገጹ ክስሕቅዎ እናተራእዮ፣ ጽባሕከ ከመይ ኢለ ዝረኣዮም? ድኽነት ከይኣኽለንስ መሊሰ ከምዚ ክኸውን? በቃ፣ ካብ ጽባሕ ትምህርቲ ዝበሃል ኣየድልየንን እዩ። ካብዚ ዓዲ እዚ፣ ካብዚ መከራን ድኽነትን ኣርሒቐ ክጠፍእ ጥራይ ዘለኒ ኢሉ ይሓስብ እሞ፣ እታ ንኽልተ ደቃ ብዘይ ሓጋዚ እተዕብዮም ኣዲኡ ብምዝካር ከኣ፣ ኣደይከ እንታይ ክትብለኒ እያ? ግን ከኣ ዘይሰከም ኮይነያ ዘለኹ። ኣነ ካብዚ ዓዲ እንተወጺኤ ሰሪሐ ድዩ ጽዒረ ሓደ መዓልቲ ይሓልፈለይ ይኸውን እዩ። ስለዚ ምኻደይ ነደይ ክነግራ የብለይን። በቃ ጽባሕ ንግሆ ከምዛ ንቤት ትምህርተይ ዝኸይድ መሲለ ምሉቕ ኢለ ክዕዘር እየ። ምስዛ ነብሱ ተማኺሩ ውዱእ ጉዳይ ገይሩ ሓደረ። እታ ምጸልማት ኣፋጢጣቶ ዝሓደረት ለይቲ እውን ንርእሳ ክትብል ወግሐት። ገርግስ ከም ወትሩ ነተን ብቅዲ ሳርያን ዝተሰፍያ ካኪ ክዳውንቱ ለቢሱ ማህደሩ ተኾልኪሉ ካብ ቤቱ ክሰናበት እንከሎ፣ እተን ለዋህ ወላዲቱ በቲ ዘይኣመሉ ኣፉ ዝተለጉመ ወደን እኳ እንተተጨነቓ፣ ብዛዕባ እቲ ኣብ ልቡ ዝወጠኖ ሃንደበታዊ ጉዕዞ ግን ፍጹም ጥርጣረ ኣይነበረንን። ጋሕጋሕ ምድሪ ኸኣ ንሰን ኣብ ኣለይ መለይ ገዝአን ተጸሚደን እንከለዋ፣ ነቲ ካኪ ሳርያን ዲቪዝኡ ለቢሱ ምስቲ ሓድሽ ኪዳን መጽሓፉ ንቤት ትምህርቲ ዝነቐለ ክመስል ተበገሰ። ኣዲኡ እውን ከም ወትሩ መሪቐን ኣፋነውኦ። እነሆዋ እምበኣር፣ እተን መንእሰይ ዝኣዘዘን መሓውር ዘይከም ካልእ እዋን ዝያዳ ናህሪ ወሲኸን፣ ካብታ ዝዕበየቶ ዓዲ ደርዓንቶ ከም ዘዋዛ ምህዳም ጀሚረን። ንቤት ትምህርቲ እንዳ ኸንሻ ጎስየን፣ ንደቡብ ሸነኽ ናብ ዝተዘርግሐ ናብ ዓዲ ዃላ ዝወስድ ጽርግያ ኣቕኒዐን። ገርግስ ካብ ተመሃራይ ናብ ተጓዓዛይ ዝተቐየረላ ፋልመይቲ ዕለት ምዃና ንዕኡ እውን ኣይተሰወጦን። መስመር ዓዲ ዃላ ሒዙ ጥራይ ሳገመ፣ መረሸ። ናበይ ንዝብል ሕቶ ሕልንኡ፣ ናብ እግረይ ዝመርሓኒ ዝብል ርቡጽ መልሲ እናሃበ ተበቆጸ። ዳንጋ መንእሰይ ገርጊስ፣ ሳላታ ካብ መንደፈራ ኣስታት 5 ኪሎ ሜተር ካብ ዓዱ ርሒቓ እትርከብ ቤት ትምህርቱ፣ ማለት እንዳ ኸንሻ፣ መዓልታዊ ንኣስታት 10 ኪሎ ሜተር በጺሕካ ናይ ምምላስ ልምዲ ነይርወን እዩ። ስለ ዝኾነ ኸኣ እዩ ነዚ ሃንደበታዊ መገሻ ፍጹም ዘይሓመቐ። እቲ እዋን ደርሆ ነቆ ዝጀመረ ጉዕዞ እግሪ፣ ካብ መንደፈራ ተበጊሱ ንእምኒ ሓይሊ ክሰግር፣ ካብኡ ዓቐበት ዓደልገሰ ደይቡ ዓዲ ዃላ ክበጽሕ ዋላ ኣይተፈለጦን። ኣብ ዳንግኡ ተኣማሚኑ ኣሳጉምኡ እናመጠጠ፣ ሎሚ ግድን መረብ ሰጊረ ክሓድር ኣሎኒ ዝብል ትልሙ ንምርግጋጽ ወሰነ። ጸሓይ ገና ናይ ምንቋት መኣዝን ክትሕዝ ከይጀመረት እንከላ፣ ተጓዓዛይ ገርግስ ከባቢ እንዳ ገርግስ ከም ዝበጽሐ ይዝከር። ኣብቲ ህልም ዝበለ ጫካ በረኻ በይኑ እንክጓዓዝ፣ ጉዳይ ከብዱን ጎረርኡን ዝረስዐ ክመስል፣ ነዚ ሓንሳብ እውን ትኹን ኣብ ዝኾነት ዓዲ ከየላገሰ ይጓዓዝ ጥራይ። እቲ ብእግሩ ዝጀመሮ ጉዕዞ መዕለቢኡ ናበይ ብንጹር ኣይፈለጠን። ኣብቲ ይትረፍ ብዓይኑ ብሕልሙ እውን ርእይዎ ዘይፈልጥ በረኻ፣ ብዘይካ ዳንጋኻ ኣሚንካ ምምራሽ ካልእ ኣማራጺ ኣይነበሮን። እንዳ ገርግስ ውርድ ኢለ ክሳድ ዒቃ ምስ ረገጽኩ፣ እንታይ ገጢሙኒ መስለካ? እወ፣ እንታይ ገጢሙካ? በየን መጹ ዘይተባህሉ ጸባ ጸገብ ዕጡቓት ሃንደበት ጎፍ ኣይብሉንን። እዛ ልበይ ሰተት ኢላ ነይራ። ከቢድ ፈተነ እዩ። ብስንባደ ፈዚዘ። ሓቂ ሓይሽ ኣእጋረይ እውን ረድረድ በላኒ፣ ኣንቀጥቂጠን እየን። ኣይ በየን ዝመጹ ከይበልኩም እንድዮም ሸፋቱ ህሩግ ኢሎምኒ። በቃ ቀዘዝ ኢለ። ናበይ ኢኻ ምስ በሉኒ፣ ናብዚ ስግር ዓዲ በልክዎም ኢሉ ፍሽኽ በለ። እሞ እንታይ ደኣ በሉኻ? ሕቶ ኣልገብኩሉ። መሊሶም ከኣ፣ ፖሊስ ገለ ኣይረኣኻን? ኢሎም ሓተቱኒ። ኣይረኣኹን። ዳሕራይከ? በልክዎ ተመሲጠ። መሊሱ ሓደ ካብኣቶም፣ ሃይማኖትካ እንታይ እዩ? ክብል ሓቲቱኒ። ኣንታ እንታይ ዓይነት ሕቶ እዩ እናበልኩ፣ ክርስትያን ተበልክዎም ኣየርኢኻ ክጥሕረኒ ደለየ። እሂ እንታይ ኮይኑ? ዘደናግሮ ዘለኹ ይመሲልዎ። እዋኑ ምምሕዳር እንግሊዝ ኣስላማይ ክስታናይ እናፈላለየ ግርም ገይሩ ክጻወተልና ዝፍትነሉ ወቕቲ እዩ ዝነበረ። ማዕተብካ ደኣ ኣበይ ኣሎ ኣንታ ሓሳዊ? ይብለኒ። ሓቂ እዩ፣ ማዕተብ ኣይነበረንን። ሓውኻ ግን ኣብኣ ከለኹ ነታ ሒዘያ ዝነበርኩ ኒው ቴስታመንት ምስ መስቀላ ካብ ሳንጣይ መሰስ ኣቢለ ኣውጺኤ ርእየዮ። ሽዑ ከምዛ መስቀል ዝረኣየ ሰይጣን ስኽኽ ኢሉ ገዲፉኒ ከይዱ። ጎኒ ጎኒ እቲ ዕላሉ እናሰሓቐ ዛንትኡ ቀጸለ ገርግስ። ካብቶም ሸፋቱ ምስ ተገላገለ መረብ ክሰግር ግዜ ኣይወሰደሉን። ኣጸቢቑ ክሳብ ዝመሲ ክጓዓዝ ስለ ዝወሰነ ኸኣ፣ ነቶም ነዋሕቲ መሓውሩ ዕረፍቲ ከይሃበ፣ ራማ፣ ዳዕሮ ተኽሊ፣ ዓዲ ኣቡን ዝበሃላ ዓድታት ረገጸ እሞ፣ ኣብ ሓንቲ ኩጀት ጽግዕ ኢሉ ድሕሪ ምሕዳር፣ ንጽባሒቱ ዓድዋ ኣትዩ ወዓለ። ኣብ ገሊኡ ተጸጊዐ ሓዲረ፣ መግቢ እውን ኣይሰኣንኩን ዝበለ መንእሰይ ገርጊስ፣ ኣብታ ካልኣይቲ መዓልቲ እውን ከዕርፍ ከይበለ፣ ኣንጊሁ ንጉዕዝኡ ተታሒዝዎ። እቲ መስመር ጉዕዞ ጽርግያ ጽርግያ፣ እቲ ሳጉማ እውን ሓውሱ ዘብዘብ እዩ ዝነበረ። ብኸምዚ ኣብ ዝመሰዮ እናሓደረ፣ እንሓንሳብ ንመግቡ ዝኸውን ገለ ገንዘብ እንተረኸበ፣ ዘጋጠሞ ናይ ጉልበት ስራሕ እናሰርሐ፣ ኣብ ከተማታት ኣኽሱምን ሽረን ቀንዩ ከብቅዕ፣ ንዐአን እውን ጥሒሱ ኣንፈቱ ንሸነኽ ምዕራብ ኣቕንዐ። ሽዑ ስሕት ኢለን ካብ ኣስመራ ገጸን ዝመጻ ዜታው ዝበሃላ ናይ ጽዕነት መካይን ነይረን፣ ናብ ጎንደር ዝኸዳ። ገሊኤን ክሳዕ ፍርቂ መገዲ ይማልኣኻ፣ ገሊኤን ከኣ ጥሒሰናኻ ይኸዳ፣ ይዝክር ገርግስ። ሓሳብካ ናበይ ንምብጻሕ እዩ? በልክዎ መንጉየ። በቃ ጥራይ ጸሓይ ትብረቕ እምበር ምኻድ ጥራሕ። ክሳብ ኣበይ? ክሳብ ኣበይ ዶ? ክሳብ ይኣኽለኒ ዝብል። ምዕራፍ 2፣ ምስቶም ሰብ ኣጎዛ። ገርግስ ይኣኽለኒ ከይበለ፣ ንዘይተኣደና ቁሸታትን ከተማታትን ኢትዮጵያ እናሰናጠቐ ጉዕዝኡ ቀጸለ። ኪድ ውዒለ ክመስየኒ ከሎ፣ ኣብ ሓደ ጸግዒ ናይ ጎቦ ወይ ኣብ ትሕቲ ገረብ እናሓደርኩ እየ መገደይ ዝቕጽል ነይረ። ካብተን ንሳምንቲ ወይ ሳልስቲ ዝጸንሓለን ዝነበርኩ ዓድታት፣ በቲ ካብ ናይ ጉልበት ጻማይ ዝረኽቦ ሰልዲ ንመገደይ ዘሳልየኒ ስንቀይ እናማላእኩ፣ በቃ ምኻድ ጥራይ ይብል እሞ፣ ኣብ ጉዕዝኡ ሕጂ ብቓላት ክገልጾ ዘጸግሞ ተጻብኦታት ክሊማን ባህርን የጋጥሞ ከም ዝነበሮ ይዝከር። ሓንቲ ካብተን ካብ ኣእምሮኡ ዘይሃሰሳ ኣጋጣሚታት ግን ኣብ ዕላልና እውን እናሰሓቐ እዩ ኣዘንትዩለይ። ይገርመካ እዩ፣ ሓንሳእ እናኸድኩ፣ ሓንሳእ ናብ ገሊኡ ዓዲ እናላገጽኩ፣ ድሕሪ ክንደይ መዓልታት እምባ ጊዮርጊስ ኣብ እትበሃል ዓዲ በጽሓልካ። ጎንደር ዝብልዋ ከተማ ከይበጻሕካ እትርከብ ንእሽቶ ዓዲ እያ። ብጎቦታትን ኣግራብን ዝተሸፈነት እያ። ኣነ ናብቲ ዓዲ ክበጽሕ ከለኹ ኣይርኢኻ ኣይሂ ዝኾነ ዝናብ ይወርድ ነይሩ። ኩሉ ነብሰይ ጠልቅየ ከይኣኽለኒ ብቑሪ እናንቀጥቀጥኩ ኣብ ማእከል እቲ ዓዲ መዕቀሊ ክረክብ ይኣይ ጽርግያ ሰጊረ ናብ ሓንቲ ተገፍቲና ዝነበረት ገዛ ግድግዳይ ኣጽግዓልካ። እቲ ጸፍዒ መሊሱ ምስ ኣሸገረኒ ግን በምሓራ ገይረ "ሰብ ቤት" እብል እሞ ዋና እቲ ገዛ "ና ግባ" ኢላ ንውሽጢ ተእትወኒ። እንታይ እሞ ክኸውን እዩ? ኣይንርኣዮ። ግደፎ ናይ ሽዑ ስንባደስ። ርእሱ እናሓዘ እዩ ስሒቑ። ይህ እንታይ ኮንካ ሰንቢድካ? እንታይ ኮንካ ዶ? ገሪሙኒ ግዲ። ሓደ ምስታ ሰበይቲ ዝጸንሐ ክንዲ ጸድፊ ዝኸውን ሰብኣይ ንሱን ጽልሙን እሞ ኸኣ ከምታ ዝተፈጥራ ጥርሑ እዩ ደው ኢሉ ጸኒሑኒ። ጥርሑ ማለት? እዋእ፣ ክዳን የብሉ ገለ የብሉ። እዝስ ኣየባህርር እንዶ? ኣነ ምናልባት ቆልዓ እምበር ዓቢ ሰብ ጥርሑ ወጺኡ ርእየ ኣይፈልጥን እየ። እቲ ዝገረመኒ ኸኣ ቁሩብ እንተዝሓፍርከ። ኣንጎልሒጡ ምስ ጠመተኒ በሪረ ንደገይ ወጽየ። ተጓዓዛይ ገርግስ እቲ ዝኽሪ ኣብ ኣእምርኡ ተቐጂልዎ ነዊሕ ሰሓቐ እሞ ገጹ ኣዕቲቡ ድማ ንኻሊእ ዝን በለ። ገለ ዘኪሩ ኣሎ ኢለ ተጸበኽዎ። ኣብዚኣ ከይረሳዕኩልካ ከለኹ ሓንቲ ነገር ኣላ። እንታይ እዩ ንሱ? ርኢኻ፣ እቲ ኣነ ካብ ዓደይ ክወጽእ ከለኹ በቲ ሓደ ኤርትራ ናጽነታ ትውሰድ፣ በቲ ሓደ ሸነኽ ድማ ምስ ኢትዮጵያ ትተሓወስ እናተባህለ ከሎ እየ ወጽየ። በቃ፣ እቲ ንዓይ ዝገርመኒ ዝነበረ ናይቶም ምስ ኢትዮጵያ ንተሓወስ ዝብሉ ዝነበሩ እዩ ዝነበረ። ብፍላይ ኣብቲ ዓዶም ከይደ ጥርሖም ምስ ረኣኹም ብልቢ ሓዚነ። ንርእሶም ጥዑይ ክዳን ዘይተኸድኑ ከመይ ኣቢሎም እዮም ንኤርትራ ከመሓድሩ? እምበር ዶ እዞም ኢትዮጵያ በል ብሽመል ከይትሕመል ዝብሉ ሰባሲ ሓንጎል ኣለዎም እዩ? እምበርከ ኣብ ስልጣነን ኣመሓድራን እንተመጺእካስ ኣብ ኢንዱስትርያ በል ኣብ ትምህርቲ በል ኤርትራውያን ዶ ኣይነምዕብልን ዝነበርና? ኣብቲ እዋን እቲ ሃይለ ሃይለ ብራዋ ቀጢን መዓንጣ ኣንታ በዓል ሽዋ ኢትዮጵያ በል ብሽመል ከይትሕመል እናበልካ እዩ ዝድረፍ ዝነበረ። ግደፎ ደኣ ናይ ሽዑስ በለ እሞ ናብቲ ዘልዓሎ ዕላል ተመልሰ። ብፍላይ እቶም ኣብ እምባ ገርጊስ ዝረኣኽዎም ኣጎዛ ተኸዲኖም ዝኸዱ ሰባት ነዛ ንኽትሪኦም ግርም እዩ ዝብለካ። ኣብቲ ዓዲ ዝከረኒ ኣብ ሓደ እንዳ ሜስ ኣትየ ኮፍ ኢለ ከለኹ በብኽልተ ኢዶም ተኣሲሮም ዝልምኑ ሰባት ርእየ። እንታይ ዝኾኑ እዮም ኢለ እንተሓተትኩስ እሱራት እዮም። መንግስቲ መግቢ ቅርበሎም ስለ ዘይከኣለ ብፖሊስ እናተሓለዉ ኣብ ፈቐድኡ ልምን ውዒሎም ምሕዳሮም ናብ ማሕቡሶም ይምለሱ ኢሎምኒ። ግደፎ ገሪሙኒ ክመውት። ሽዓ ኣንታ እዞም ዓዲ ኣይጥዑያትን እዮም ኢለ ንጽባሒታ ብለካ ኣይሓደርኩ እኳ። ንምዕራብ ገጸይ መገደይ ቀጺለ። ለካ ንሱ ኣይፈለጦን እምበር ኣብቲ እዋን እቲ ተቐማጦ እታ ዓዲ ብልምዲ ብዘይካ ኣጎዛ ካልእ ክዳን ዘይገብሩ እዮም። ኣብቲ ዓዲ ብዝረኣዮ እናገረሞን እናተሓሳሰቦን ድማ መሬት ምስ ወግሓሉ ብኡ ንብኡ ካብቲ ዓዲ ርሒቑ ክሓድር ወሰነ። ምስ ሓንቲ ካብ ኣስመራ ገጻ ዝመጸት መኪና ተማልኡኒ ኢሉ ድማ ንሸነኽ ምዕራብ ኣቕንዐ። እቶም ብጥራይ ነብሶም ኣጎዛ ጥራይ ዝኽደኑ ሰባት እናሻዕ እናተራእይዎ ድቃስ ዘይብሉ ለይትታት ከም ዘሕለፈ እውን ኣይረስዐን ገርግስ። ስለ ሰሚዕካ ኣለኻ ካብቲ ከባቢ ሃጽ በል መጺኡኒ። ናበይ? በቃ እግረይ ናብ ዝመርሓኒ። ገርግስ ምዕራብ ዝኣንፉ ጉዕዝኡ ቀጸለ። ነዊሕ ምስ ተጓዕዘ ኸኣ ናብታ ንልዕሊ ሓደ ዓመት ከም ዝተቐመጠላ ዝዝክራ ጎንደር ኣተወ። ኣብታ ከተማ ፋልማይ ንዕለታዊ መነባብርኡ ዝሽፍነሉ ኣታዊ እንተረኸበ፣ ዝተፈላለየ ናይ ጉልበት ስራሕ እናሰርሐ ይነብር ነይሩ። ነታ ከተማ እናተላለያን ሰባት እናተፋለጠን ምስ ከደ ግን፣ ድሕሪ ገለ ዋርሕ ብመገዲ ሓደ ኤርትራዊ ኣብቲ እዋን እቲ እንኮ ናይታ ከተማ ቤት ሕብስቲ ማለት እንዳ ፎርኖ ዝነበረ ትካል ተቖጺሩ ክሰርሕ ጀመረ። ምስ ግዜ እውን ነቲ ሞያ እናፈለጦን እናመለኾን ከደ። ይኹን እምበር ሕጂ እውን እቲ ናይ ምርባጽን ዘይምቕሳንን ስምዒት ገና ኣይተጋደፎን። ኮነ ኸኣ ሓደ መዓልቲ እቲ ዓቕሊ ጽበት ደገሰ። ብቐሊሉ ክሰክን ዘይክእል ተርባጽ ልቡ ንኺድ ክትብል ኣዚዛ። እቶም ወትሩ ኣብ ተጠንቀቕ ዝጸንሑ መሓውሩ እውን ንጉዕዞ ድልዋት ነይሮም። ሓደ ወጋሕታ ኸኣ ከይደ ዘይብሉ ተበገሰ። ብእግሩ ካብ ጎንደር ንሸነኽ ምዕራብ ናብ መተማ ገጹ ቅንዐ። ኣይጸንሐን፣ ዶብ ሱዳን ሰገረ። ምዕራፍ 3፣ ፈተና ሓረግካ። ንሱዳን መዓስ ኣቲኻ? መዓስ እሞ ክብሎ? ኮታ ሱዳን ኣብ 1956 ናጽነታ ክትወስድ ከላ ኣብኡ እየ ነይረ። ኤርትራ ኸኣ ሽዑ ቀስ ብቐስ ብኢትዮጵያ ትጉበጥ ነይራ። እዚ ኸኣ የተሓሳስበኒ ነይሩ። ሕጂ እውን ገለ ግዲ ክብል ደልዩ ሰሓቐ ገርግስ። ይገርመካ እዩ፣ ገሊኡ ብማይ ገሊኡ ሰኣን ማይ ዝበሃል ከምዚ ናይ ሱዳን ምስ ተረኽበ እዩ ድማ በለ። ከመይ ማለት? ርኢኻ፣ ናጽነት ዝኣክል ክቡር ነገር እንግሊዝ እንኩመ ተቐበሉና እንተበልዎም እንታይ ኢሎም መስለካ? ባዕደል ፍጡር፣ ድሕሪ ቁርሲ ኢሎም እዩ ዝበሃል። ሱዳናውያን ሓላላት እዮም፣ ብፍጡር ጸወታ ኣይፈልጡን እዮም። በቃ ሰዓት 10 ምስ ኮነ ኩሉ ሱዳናዊ ክኾምስዕ ኢኻ ትሪኦ። ንሕና ኸኣ ንስለ ናጽነት ብዙሕ ከፊልና። እዋ፣ መባእስትኻ የጸብቕልካ እኳ ዝበሃል። ግደፎ ናትናሲ። ኣስተንተነ ገርግስ። ገርግስ ፈለማ ዝረገጻ መሬት ሱዳን ከተማ ከሰላ እያ። ኣብታ ከተማ ምስ ብዙሓት ኤርትራውያን ከም ዝተላለየን ንብርክት ዝበለ ኣዋርሕ ኣብ ጀራዲን ይሰርሕ ከም ዝነበረን ይዝክር። ካብኡ ናብ ፖርት ሱዳን እኸደልካ። ኣብኡ እውን ምስ ገለ ሰባት እላለ። ሽዑ እዋን ኣብ ዓድና ሕምስምስ እዩ ዘሎ። ምስቶም ኣዕሩኽተይ እንክንራኸብ ከኣ፣ ገለ ደሃይ ዓዲ እስከ ሃበና ንበሃል እሞ፣ ኣዕሊልና ኣዕሊልና ኣብ መወዳእታ፣ እንግሊዝ ናይ ኢዱ ይስኣን፣ ተጻወተልና እባ፣ ተጻወተላ እባ ነዛ ዓዲ እናበልና ንሓዝን። ኣብ ሱዳን እቕመጥ እቕመጥ፣ ሓደ መዓልቲ ግን ቁም ነገር ዘለዎ ዘረባ ሰምዓልካ። ወዮ ናጽነት ኤርትራ ዝብሉ ኣንጻር መግዛእቲ ክቃለሱ ይሓስቡ ኣለዉ ዝብል። ለካ እዚ ኩሉ ሓሳብ ዝብገስ ዘሎ ኣነ ከይፈለጥኩ ኣብ ማእከልታ ዝቕመጠላ ዘለኹ ፖርት ሱዳን እዩ። ብውሽጢ ውሽጢ ቀስ እናበለ እቲ ወረ ይመጻና። ምስ ሓደ ካብ ተሰነይ ዝመጸ ሳልሕ ዝብልዎ ዓርከይ ከኣ ናብቲ ሓረካ ምንቅስቓስ ሓርነት ኤርትራ ዝበሃል ናይ ፖለቲካ ምንቅስቓስ ንኣትወልካ። ገና ሽዑ እዩ ዝጅምር ዝነበረ። ከምኡ እናበለ ነዊሕ ምስ ቀጸለ ኸኣ፣ ንኢትዮጵያ ብብረታዊ ቃልሲ ኢና ክንቃለሳ ዝብል ዘረባ በቶም ዝወደቡና ተገልጸልና። ግርም፣ በሉ ጠበንጃ ሃቡና ክንከይድ፣ በልናዮም። እቲ ዘሎ ብረት ውሑድ እዩ። ንስኻትኩም ኣብቲ ዝቕጽል ተዓሊምኩም ንሜዳ ክትወጹ ኢኹም። ክሳዕ ሽዑ ስራሕኩም ስርሑ፣ ተባሃልና። ኣብ መንጎ እዚ ሎሚ ዶ ጽባሕ ንሜዳ ንወጽእ እናበልና ከለና፣ እቲ ብሓንጎልና ዘይነበረ ዘሰንብድን ዘጉህን ጉዳይ ሰማዕና። እንታይ ኮይኑ መስለካ? በል ስማዕ። እቶም ናይ ሓረካን ናይ ጀብሃን ተጋድሎ ሓርነት ኤርትራ ኣብ ዒላ ጻዕዳ ንሓድሕዶም ተቓቲሎም። እዝስ ኣይሕዝንን? ኣየጉህን ዶ? በቃ በዛ ነብሰይ ትሩፍ ድሕሪ ደጊም ኢለ ናብኣቶም ገጸይ ከይሓስብ ምሒለ። እዋእ፣ ኣነ ዝተጸበኹ ምስ ጸላኢኻ እናተወጋእካ ምቅላስ። እቲ ዘጋጠመ ኸኣ ግርምቢጥ። ሓዊ ንሓዊ ዝቃተለሉ እንተኾይኑ ደኣ መዓስ ቃልሲ ኮይኑ? ኢለ ሽዓ ዝሰንበድኩ፣ መሊሰ ብኣ ገይረ ንታሕቲ ገጸይ ተዓዚረ። ናበይ ንታሕቲ? ካብ ፖርት ሱዳን ንደቡብ ገጸይ ናብ ኮስቲ እትበሃል ዓዲ። ተጓዓዛይ ገርግስ ሓደ ካብ ፍሉይ ትዕድልቱ እቲ ቀልጢፍካ ቋንቋ ናይ ምቕባል ዓቕሙ እዩ። ቋንቋ ኣምሓርኛ ካብታ ንልዕሊ ሓደ ዓመት ዝጸንሓላ ጎንደር ተማሊኡ፣ መሬት ሱዳን ካብ ዝረገጸላ ህሞት ጀሚሩ ኸኣ ዓረብኛ ከጽንዕ ጀመረ። ገርግስ ቀስ ብቐስ ኣብ ከባቢ ጻዕዳ ኒል ዝተደኮነት ብደማዚን እትፍለጥ ቁሸት ኣብ ሓደ ብኢጣልያውያን ዝውነን ሰፊሕ ጀርዲን ክሰርሕ ከም ዝጀመረ፣ ድሮ እውን ጎኒ ጎኒ እቲ ቋንቋ ዓረብ ንምምላኽ ዝገብሮ ጻዕሪ፣ ካብቶም ኢጣልያውያን ቋንቋ ጥልያን ቆርጠምጠም ክብል ከም ዝፈተነ ይዝከር። ርኢኻ፣ ቋንቋ እንግሊዝ ኣብ ቤት ትምህርቲ ከኒሻ ከለኹ ኒው ተስታመንት ክንመሃር ከለና ሰረት ሒዘ ነይረ። ከንብብ ይኹን ክረዳዳእ በቒዐ ነይረ። ኣብ ቋንቋታት ዓረብ ይኹን ጥልያን እውን ኣይሓመቕኩን። እንደይ፣ እቲ ርእሰይ ቀልጢፉ እዩ ቋንቋታት ዝቕበል። ኣነ እውን ኣብ ቋንቋ እግደስ እየ ድማ ይብል። ገርግስ እቲ ናይ ጀርዲን ስራሕ ተበሪህዎ ንገለ እዋን ሰርሓሉ። ምስ መሳርሕቱን ኣስራሕቱን ጽቡቕ ይረዳዳእ ከም ዝነበረ ይገልጽ። ገርግስ ኣብ ርእሲ እቲ ናይ እንዳ ፎርኖ ሞያ፣ ሞያ ጀርዲን ወሲኹ፣ ኪኖ ትግርኛን ኣምሓርኛን ብቋንቋታት ዓረብን ጥልያንን ክረዳዳእ በቕዐ። እቲ ስራሕ ጀርዲነሮ እኳ እንተፈተኽዎ፣ ክሊማ እታ ዓዲ ግን ቁሩብ ኣሸጋሪ እዩ ነይሩ። በቃ ሓደ መዓልቲ ይኣኽለኒ ኢለ። ይኣኽለኒ ማለትካ? እዋእ፣ ናብ ካልእ ቀጽል ኪድ መጺኡኒ፣ እናበለ ሰሓቐ። ናበይ? ክትከዶ ዝወሰንካ ዓዲ ነይሩ ድዩ? እወ፣ ኣብዚ በረኻ እዚ ካብ ዝቕመጥ፣ ደሃይ ናይቶም ኣብ ግዜ ዕስክርና ጥልያን ናብ ኢትዮጵያ ዝኸዱ ዘይፈልጡንን ዘይፈልጦምን ሓወቦታተይ ከ ዘይፈልጥ ኢለ እሓስብ ስለ ዝነበርኩ፣ ናብ ኣዲስ ኣበባ ኪድ መጺኡኒ። እሞ ኸ ደኣ፣ ተመርቂፈ ግዲ? ሕጂ እውን ተጓዓዛይ ገርግስ ነታ ገለ ቅያር ክዳን ምስታ ዘይትፍለዮ ኒው ተስታመንት ዝሓዘት ሳንጡ ኣልዒሉ፣ ካብ መሬት ሱዳን እንደገና ናብ ኢትዮጵያ ንኽሰግር ተበገሰ። ፈለማ ካብታ ዝነበራ ሱዳናዊት ቁሸት ቁሩብ ንደቡብ ተነቑተ እሞ፣ ኣንፈቱ ንምብራቕ ሒዙ ቀጸለ። ዶብ ሱዳን ሰጊረ፣ ብኣሶሳ ዝበሃል ዓዲ ገይረ፣ ሓንሳእ ብእግሪ፣ ሓንሳእ ንሰብ መካይን ተማልኡኒ እናበልኩ፣ ድሕሪ ኣዝዩ ነዊሕ ጉዕዞ ኣዲስ ኣበባ በጺሐልካ። ኣዲስ ኣበባ ግን እንድዒ ኣይፈተኽዎን። ብዙሕ ኮፍ ኣይበልኩን። ነቶም ሓወቦታትካ ከይረኸብካ ዲኻ ክትቅጽል ሓሲብካ? ገሪሙኒ ሓቲተዮም። ብሰንኮም እንድያ ደኣ ባህ ምባል ኣብያትኒ። ድሕሪ ክንደይ ኮለልን ምጥያቕን ምስ ረኸብክዎም፣ ኩሉ ነገራቶም ተቐይሩ ረኺበዮም። ከምዚ ጓና ኮይኖም ተሰሚዑኒ። በቃ ዳርጋ ብዙሕ ኣይጸናሕኩን፣ ነዛ ሳንጣይ ኣልዒለያ። ሕጂ እውን ሰሓቐ። ሕጂ ኸ ናበይ? ናበይ እሞ ክብለካ፣ ናብ ሶማልያ። እዋእ፣ ደንጺኒ። ብበርበራ ገይረ ንባሕሪ ክሰግር እየ ሓሲበ። ሃየ፣ ኣርሚሙኒ ሰሚዐዮ። ምዕራፍ 4፣ ጸማም ሶማላዊ። ገርግስ ሓንሳእ መሰንቀለ ኣይምለስን እዩ። እቲ ካብ ኣዲስ ኣበባ ዝጀመረ ንቕሎ ብደብረ ዘይት ገይሩ ንፈለግ ኣዋሽ ሰጊሩ ሃረር በጽሐ። ኣንፈቱ ናብ ደቡባዊ ምብራቕ ብምቕናዕ ከኣ ብከተማ ሃረር ኣቢሉ መስመር ጅጅጋ ሓዘ። ነቲ ተባላዕ ሃሩር ተጻዊሩ ነቲ ሑጻን ካምሲንን ዘይፍለዮ ምድረ በዳ ኦጋዴን ክስንጥቕ እንከሎ፣ ኣብ መገዱ ኣጣል እናኾብኮቡ ናውቲ ኣግኖቶም ኣብ ኣግማሎም ጽዒኖም ካብ ቦታ ናብ ቦታ ዝሳጉሙ ነበርቲ ናይቲ ከባቢ የጋጥሙ ነይሮም እዮም። ገርግስ ክሳብ ዶብ ሶማሊላንድ ዝጽጋዕ ብዛዕባ መገዱ እምበር ብዛዕባ መሕለፊ ወረቐት ይኹን ካልእ ሓሳብ ኣይነበሮን። ነተን ሽኮ እግሩ ተኣማሚኑ እዩ ዝምርሽ ዝነበረ። ናብቲ ዶብ እናተጸግዐን እናተቓረበን ብዝኸደ መጠን ግን ብሓለውቲ ዶብ ከይተሓዝ ወይ ኣንፈት መገዱ ስሒቱ ናብ ዘይወጾ ጣሻን በረኻን ከይሽመም ብምስጋእ ሻቕላኡን ጭንቀቱን እናዛየደ ከደ። ብኸመይ ደኣ ናብ ሶማል ሰጊርካ? ሓተትክዎም። ኣብቲ ከባቢ ዶብ ምስ በጻሕኩ ሓንቲ ሶማላዊት ብማዕዶ ርእየ። ሶማላውያን ቁመተንን ጉልበተንን እንታይ እሞ ክትብለን ኢኻ፣ ኣፍራስ እየን። ንሳ ትስጉም፣ ኣነ ከርክባ ዘብዘብ እብል። ድሕሪ ነዊሕ ሪኣትኒ ደው በለት። ንምንታይ ደኣ ከምኡ ጌርካ? እንተተሓዘትካኸ? ጽናሕ እንዶ ግዳ። ሃንደበት ሓንቲ ሽጣራ መጺኣትኒ እኮ እየ ደው ዘብላ ዘለኹ። ሰሓቕ ዘሰነዮ ቃላቱ ጸጥ ኢልካ ስምዓዮ ጥራይ ዝመጸካ። ድሕሪ ብዙሕ ሃልኪ መቸም ነዛ ሶማላዊት ኣርኪበያ። ምስ ረኣየትኒ ገሪማ ቀው ኢላ ጠመተትኒ እሞ፣ ኣምሓራይ ሓዋይ ሶማልዋይ በለትኒ። ኣምሓራይ ዲኻ ሶማል ማለታ እዩ። ኣነ ኣጽቅጥ ጥራይ በጻብዕተይ ገይረ ናብ እዝነይ እናመልከትኩ ጸማም ክመስል ጸዓርኩ። ጸማም ሰብ ከኣ ኣብ ሶማል ኣሎ፣ ኣብ ኩሉ ዓለም ኣሎ። ንሳ ትዛረብ፣ ኣነ ኣዒንተይ እናሕወዝወዝኩ፣ ወታእ ድምጺ እናስማዕኩ፣ ኣጻብዕተይ ኣብ እዝነይ ወቲፈ ደድሕሪኣ ዞኽዞኽ በልኩ። ምስ በለ ብሓባር ሰሓቕና። ገርግስ ነዛ ሜላ እዚኣ ክገልጽ እንከሎ፣ በቃ ንእዝነይ ከም ፓስፖርት ተጠቒመላ፣ ጸማም ተመሲለ ነታ ዶብ ሰጊረያ ድማ ይብል። እታ ሶማላዊት ብኡንብኡ እያ ምስ ገርጊስ ተደናጊጻ። እቲ ዝነበረ ብርቱዕ ሙቐትን ጸሓይን እውን ንምድንጋጽ ግደ ከም ዝነበሮ እዩ ገርጊስ ዝገልጽ። ንሳ ቀቅድሚኡ በቶም ነዋሕቲ መሓውራ እንክትስጉም፣ ንሱ ኸኣ ምስኣ ክወዳደር፣ ጸሓይ ናብ መዓርፎኣ ክትስኳዕ ኣንቆልቆለት። መሬት ምስ ጸልመተ፣ ብማዕዶ ብመብራህቲ ማለት ቀንዴል ጭልምልም ናብ ዝብላ ዝነበራ ኣግነታት ተጸግዑ። እታ ሶማላዊት ነቲ ጸማም ጋሻኣ ሒዛቶ ናብታ ስድራኣ ዝቕመጡላ ኣግነት እያ ኣምሪሓ። ኣባላት እታ ስድራ ንገርጊስ ምስ ረኣይዎ፣ ካበይ ዝመጸ ጋሻ ምዃኑ ንኽፈልጡ፣ ኣምሓራይ ሓዋይ ኬን ሓዋይ ዝብላ ሕቶታት ካብ ምቕራብ ኣይተዓግቱን። ሕጂ እውን እታ ኣመልካቲት ኣጻብዕቲ ገርጊስ ኣብ የማነይቲ እዝኑ እያ ተሰኺዓ ነይራ። ብሳላ እታ ሶማላዊት ግን ሽዑ እውን ደሓነ። ንሳ ኣምሓራይ ከም ዘይኮነ እኳ ደኣ ሶማላዊ ጸማም ምዃኑ ምስ ገለጸትሎም ተረጋግኡ እሞ፣ ብድሕሪዚ እቲ ንጋሻ ዝግባእ ኣቀባብላን እንግዶትን ተገብረሉ። ነብሱ ተሓጻጺቡ ዝብላዕን ዝስተን እውን ተቐረበሉ። ምስታ ሶማላዊት ስድራ ድማ ሓደረ። ገርግስ ዝሓደረላ ቁሸት ሃርጌሳ ኣብ ጎኒ እቲ ናብ ወደብ በርበራ ዝወስድ ዓቢ ጽርግያ ዝተደኮነት እያ ነይራ። እዚ ኸኣ ነቲ ምሉእ ለይቲ ክሓስበሉ ዝሓደረ ጉዕዞኡ ብንግኡ ክተሓዞ ኣኽኢልዎ እዩ። ብናይ ተማልኡኒ መኪና ጽዕነት ሕጂ እውን ሓንሳእ ንእዝኑ፣ ሓንሳእ ነተን ጀርዲነረ ሱዳን ከሎ ዘጠራቐመን ቃላት ጥልያን እናተጠቕመ ጉዕዞኡ ቀጸለ። ድሕሪ ነዊሕን መዓልታት ዘቑጸረን ጉዕዞ ኸኣ ሃርጌሳ ረጊጹ ናብታ ዝደለያ ወደብ በርበራ ብሰላም ኣተወ። በርበራ ምስ ኣተኹ ፍኹስ ኢሉኒ። ምኽንያቱ ወደብ ስለ ዝኾነ ዝረዳዳእካ ሰብ ክትረክብ ጸገም የለን። እታ ኣብ እንዳ ከኒሻ ዝተማሃርኩዋ ቋንቋ እንግሊዝን ካብቶም ኢጣልያውያን ሰብ ጀርዲን ዝፈለጥኩዋ ጥልያንን ሒዘ ነይረ። ዓረብ እውን ኣይሓመቕኩን። በቃ ኣብ በርበራ ዳርጋ ኣይተጋየሽኩን ክብለካ እኽእል። ኣብ በርበራ ከምቲ ዝጠቐሶ ምስ ገለ ሰባት ክላለ ግዜ ኣይወሰደሉን። ነዚ ብምዝካር ነታ ንእሽቶ ሳንጣይ ኣብዛ መንኩበይ ተሓንጊጠ ምስቶም ደቂ ዓዲ ሕውስ እብለልካ። መን ኢኻ? እንታዋይ ኢኻ ዝብል ሓታቲ የለ ገለ የለ። ፈለማ ነታ ዓዲ ንኸጽንዓ ስቕ ኢለ ዘዊረያ። ኣብ ሓደ እንዳ ክሽነ ኮፍ ኢለ ድማ ንግዜኡ ስራሕ ኣጣየቕኩ። ወደብ ስለ ዝኾነ ናይ ጉልበት ስራሕ ኣይሰኣንን እዩ። ብኸምዚ ገለ ክልተ ቅነ ይኸውን ምጸናሕኩ፣ ናብቲ ወደብ ገለ ዝመጻ መራኽብ ወይ ዝኸዳ ጀላቡ እንተተጸበኹ ወይከ። እቲ ባሕሪ ጌርካ ናይ ምስጋር ሓሳበይ ከሎ ገና ከም ዘይኮነለይ ተረዲኡኒ። ምኽንያቱ በርበራ ንእሽተይ ወደብ እያ። ናብታ ካብኣ ትዓቢ ወደብ ሶማል ምኻድ ይሓይሽ ኢለ ሓሲበ። ስለምንታይ በለኒ። ስለምንታይ? እቲ ዝሓሰብኮ ብጃልባ ወይ ብመርከብ ጌርካ ባሕሪ ናይ ምስጋር መደብ ከም ዘይኮነለይ ተገንዚበ እየ። ብዓንተብኡ እቲ መገዲ ዝሰልጥ ብወደብ ሞቓድሾ ጌርካ ምፍታን እዩ ነይሩ። ብቐጥታ ካብ ኢትዮጵያ ናብ ሞቓድሾ ክኸይድ ግን ኣይከኣልኩን። ብበርበራ እውን ፈቲነ ግን ከም ዘይኮነለይ ፈሊጠ። ንዕነብሲ ተበገሲ። ብሞቓድሾ ምፍታን ይሕሸኪ ኢለያ። እሞ እንታይ ገበርካ? ዋእ፣ በቃ ሓንሳእ ኣንቂለ እንድየ። መቓድሾ ክበጽሕ ኣለኒ ኢለ ተረቢጸ። እንታይ ዝውጥጥ ኣቕሓ ኣለኒ? ተበጊሰ ግዲ? ኣነን እዛ ሳንጣይን ኢና እኮ። በቃ። ተጓዓዛይ ገርጊስ፣ እንሀ ናብታ ኣሽሓት ኪሎ ሜተር ዝርሕቀታ ከተማ ንምብጻሕ፣ ብዘይ ዝኾነ ወረቐት መንነትን ናይ ሕለፍ ሰነድን ክጥሕስ ይብገስ። እምነቱ ኣብ ፓስፖርት ዘይኮነ፣ ኣብተን ተበገሳ እንተተባሂለን፣ ሕጅስ ደኺመ ዘይብላ መሓውሩን ድቃስ ስኢኑ ዘመንጨዎ ተበላሓትነቱን ጥራይ እዩ ዝነበረ። ነዚ በዳሂ ጉዕዞ በርበራ ሞቓድሾኸ እንታይ ዓይነት ብልሓት ተጠቒሙ ይሰግሮ ይኸውን ኢለ እናተሃንጠኹ ሕቶይ ወስ ኣበልኩሉ። ንመልሱ ተሃንጥየ እናተጸበኹ፣ ገርግስ ግን ነቲ ዕላል በቲ ዝመጸሉ ዋሕዚ እዩ ከፍስሶ መሪጹ። ዝግ በል ኣይትተሃወኽ፣ ኣዋህልል። ኢሉ ድሕሪ ምግላጽ ከኣ፣ ሰሚዕካ ኣለኻ? ፈለማ ናብቲ ኣብ ከባቢተን ናብ ሞቓድሾ ዝኸዳ ዓበይቲ ናይ ጽዕነት መካይን ደው ዝብላሉ ቦታ እየ ብእግረይ ሰለይ እናበልኩ ከይደ። እንታይ ዓይነት ሽጣራ ተጠቒመ ትወስደኒ መኪና ረክብ እናሓሰብኩ፣ ኣብ ጥቓ እቲ ብሎኮ በጺሐልካ። ንሓንቲ ናይ ጽዕነት መኪና ዓይነይ ኣውዲቐላ። ምስ ነብሰይ እንታይ ኢለ መስለካ? ኣይታንቲ ተመሲልካ ተጸጋዕ እያ። በቃ፣ የማነይ ጸጋመይ ቀባሕባሕ ከይበልኩ፣ ነዛ መኪና ከምዛ ኣጸቢቐ ዝፈልጣ መሲለ፣ ኣብ ዳሕረዋይ ሸነኻ ነዛ ሳንጣይ ደርብየ ኣብ ልዕሊኣ ኮፍ እብል። ምናልባት ገለ ንዓይ እውን ኣዒንቶም ዘውደቑለይ ሰባት ከይህልዉ ንምርግጋጽ፣ እዛ ክሳደይ ንየማነ ጸጋም ኣዚረያ። ተመስገን፣ ኩሉ ሰብ ሰስርሑን መመገዱን ይገብር ነይሩ። ደጊም ናይታ መኪና ምብጋስ ተረፈ እናበልኩ ተረጋጊኤ እናተጸበኹ ግን፣ ገርግስ ንዕላሉ ብሰሓቕ ኣሰነየ እሞ ርእሱ እናወዛወዘ፣ ይገርመካ እኮ እዩ። ኣነ ወያ መኪና ክትብገሰለይ ይጽበ። ሰለስተ ሰባት ብቕድመይ ናባይ ገጾም እናተዛረቡ ክመጹ ከለዉ ኣማዕድየ እርኢ እሞ፣ እዚ ነብሰይ ስኽፍክፍ እብለኒ። ብፍላይ እቲ ሓደ ጸጸኒሑ ክጥምተኒ ከሎ ርእየ። ካብቶም ናይቲ ዓዲ በርጌስ ተኸዲኖም ዝሕልዉ እዩ ዝኸውን ኢለ ተጠራጢረ። ካብታ መኪና ከይወረድኩ ነዛ ሳንጣ ሒዘያ ንሓዲኡ ተጸበኹ። ወዮም ዝብለካ ሰለስተ ሰብኡት ንዓይ ግዲ ከይገበሩ እናዕለሉ ብጥቓይ ሓሊፎም። ሕጂ እውን ተመስገን በልኩ። ግን ሓደ ነገር ሰሚዐ። እንታይ እዩ ንሱ? ሕቶ ኣልገብኩሉ። እቲ ገርግስ ዝሰምዖ ኣብቲ ህሞት እቲ ዘይተጸበዮ ነገር እዩ ነይሩ። ብሶማልኛ ወይ ዓረብኛ፣ "ንዓ ንስኻ ኣብ መኪና ዘለኻ፣ እንታዋይ ኢኻ? እስከ ወረቐትካ ኣርእየና" እናበሉ ብሕቶ ከዋጥርዎ እናተጸበየን መህደሚ ዝኾኖ ብልሓት እናሰላሰለን፣ ነታ እንኮ ንብረቱ ዝኾነት ሳንጥኡ ተሓንጊጡ ኣብ ተጠንቀቕ ኮይኑ፣ ነተን ብጥርጣረ ተዋሒጠን ዝዕዘባ ዝነበራ ኣዒንቱ ካብቶም ናብኡ ገጾም ዘምርሑ ዝነበሩ ሰባት ጥቕስ ኣየበለንን። እተን ዘይክልከላ ኣእዛኑ ግን ኪኖ ትርግታ ናይታ ብስንባደ ድርብ ትሃርም ዝነበረት ልቡ ሰጊረን፣ ነቲ ኣጸቢቐን ዝፈልጥኦን ዘለልዮን ድምጺ እየን ኣስሚዐንኦም። "ኣንታ እዝኒ ድዩ ዋላስ ትግርኛ ይሰምዕ ዘለኹ?" ኢለ ከይተረድኣኒ፣ ካብታ መኪና ነጢረ ደድሕርቶም ሰባት ስዒበ። ብርግጽ ትግርኛ እዮም ዘዕልሉ ዝነበሩ። ዝበሉ ይበሉ ኢለ ደፊረ ከዛርቦም ወሰንኩ፣ ይብል ገርግስ። እተን ጸማማት ተመሲለን ዶብ ዘስገርኦ ኣእዛኑ ኣሚኑ፣ ናብቶም ወጃዕ እናበሉ መገዶም ዝቕጽሉ ዝነበሩ ሰባት ቀረበ እሞ፣ ድፍረት ኣኻኺቡ፣ "ኣንታ ከመይ ኣለኹም? ከመይ ትኾኑ? ሓቀይ ደቂ ዓድና ትመስሉ?" በሎም ፍሽኽታ ብዝዓሰሎ ገጽ ኣእዳዉ እናዘርግሐ። ካብቲ ዝገመቶ ኣይወጸን፣ ሰለስቲኦም ደቂ ሃገሩ እዮም፣ ኤርትራውያን። ንሳቶም እውን ገለ ክቆጻጸርዎ ዘይከኣሉ ውሽጣዊ ድርኺት ደፋፊእዎም፣ ነቲ ንሰላምታ ዝዘርግሓሎም ኢዱ እናሰሓቡ፣ ብባህላዊ ሰላምታ መንኩቡ በብተራ እናጎነጹ ሃንጎፋይ በልዎ። ብኡ ንብኡ ኸኣ ናይ ነዊሕ እዋን ሌላ ዘለዎም ክመስሉ፣ ንገርግስ ኣማእኪሎም ንውሽጢ ከተማ እናዕለሉ ወሰድዎም። እቲ ብደሃይ ዓዲ ዝጀመረ ዕላሎም ናብ ሓድሕድ ምልላይን ምርድዳእን ክስጉም ግዜ ኣይወሰደን። ገርግስ ብዛዕባ ኩነታቱ ክገልጸሎም እንከሎ፣ ንሳቶም እውን ዓጸፌትኡ ኣብ በርበራ ነዊሕ ዓመታት ከም ዝተቐመጡን ከም ሰራሕተኛታት ድጓና ኮይኖም ኣብ ወደብ ናይታ ከተማ ከም ዝሰርሑን ኣዕለልዎም። ነዚ ብምዝካር ገርግስ፣ "ኣስማቶም ሕጂ ረሲዐ ሞት ትረስዓኒ። ኣጊሰ እንዲ ነዊሑ። እምበር እቲ ሓደ ካብኣቶም ሓቀይ ኣብታ ናይ ጽዕነት መኪና ርእየካ፣ እቲ ገጽካ ሓዲሱና ኣጠራጢሩኒ ኸኣ። ዝኾነ ኮይኑ ግን ጥንቅቕ በል። ኣመጻጽኣኻ ከምዚ ዝነገርካና እንተኾይኑ ኣብዛ ዓዲ ብዘይ ወረቐት ምንባር ከሸግረካ እዩ። ደሓን ሕጂ ንኺድ ናብቲ እንዳ ክሽነ፣ ቤት መግቢ ማለት እዩ። ጋሻና እንዲኻ ክንጋብዘካ" ኢሉ ምስ ተማዕርኽቱ እናመርሐ ወሲዱኒ። ኣብ ከባቢ እቲ ዝተራኸብሉ ቦታ ብሓደ የመናዊ እትውነን ቤት መግቢ ነይራ። ኣርባዕቲኦም ደቂ ሃገር ነቲ ዝኣዘዝዎ መግቢ ኸቢቦም ብቋንቋ ዓዶም እናውግዑ ተቋደስዎም። ዕላል ኣብ ርእሲ ዕላል ተደራረበ። ብፍላይ ገርግስ ዝያዳ እቲ ዝተጋበዞ መግቢ ነቲ ብልሳኑ ካብ ዝዛረበሉ ነዊሕ ዝገበረ ቋንቋ ኣዲኡ ኣብ ዘይሓሰቡ ቦታን ግዜን ክዛረበሉ ዕድል ምርካቡ እዩ ኣሐጒስዎም። ነዊሕ መሰዕለልና ወዮም ሰባት ንስራሕ ዝኣትውሉ ግዜ ኣኸለ እሞ ተበገሱ። ክኸዱ ከለዉ ኸኣ እቲ ሓደ፣ "በል ንሕና ክንከይድ፣ ብዛዕባ ጉዳይ መንበሪ ወረቐት ከም ገለ ክንገብር ኢና። ንስኻ ግን ብዙሕ ኣይትንቀሳቐስ ሕራይ?" ኢሉ ነቲ የመናዊ በዓል ክሽነ፣ "እዛ ሓውና እዩ፣ ኣብዚ ክሳዕ ዘሎ ይብላዕ ይስተ፣ መደቀሲ እውን ኣዳልወሉ" ኢሉ ነገሮም። ንዓይ ከኣ፣ "ክሳዕ ንሕና ንመጻካ ካብዚ ትኺድ፣ ክሕዙኻ ሕራይ?" ኢሉ መኺሩኒ ምስ ብጾቱ ኸደ። ምስ በለ ሓንቲ ርብጽቲ ሕቶ ሰዓብኩሉ። "እሞ ነቲ ምኽሪ ሰሚዕካ ተጸቢኸዮ?" ነታ ሕቶይ ብቓላት ዘይኮነ ርእሱ እናነቕነቐ ብስሓቕ ይመሊስዋ። "ኣየ ንስኻ፣ ስማዕ እንዶ ግዳ" ድማ በለኒ። ሰማዕክዎም። ገርግስ ብዛዕባቶም ሃንደበት ተላልዩ ኣብታ እንዳ ክሽነ ገዲፎሞ ምስ ከዱ ድሮ ክናፍቖም ጀመረ ሰለስተ ኤርትራውያን ኣሕዋት እናሓሰበ ከሎ ኣብታ ኮፍ ዝበለላ መንበር ኮይኑ ኪኖቲ በብዓይነተን መካይን ኔው ነጀው ዝብላሉ ዝነበራ ጽርግያ እዩ ዝርኢ ዝነበረ። ምስ ነብሱ ነዞም ሰባት ክጽበዮም ዶ ወይስ ስራሕ ድሎ ኢለ ኢለ ኣብዚ ኮፍ እንተኢለ ዝኾነ ንመንነተይ ዘረጋግጽ ወረቐት ስለ ዘይብለይ ውዒለ ሓዲረ ኣብ ሽግር ኣትየ ንዓቶም ጾር ክኾኖም እዩ። ስለዚ እናበለ ከማጎት ጸንሐ እሞ እታ ብዓይኒ ማዕዶ ዝከታተላ ዝነበረ ናብ ሞቓዲሾ ዝተበገሰት ናይ ጽዕነት መኪና ሞተር ኣልዒላ ንኸባቢኣ ብጸሊም ትኪ ክትዓጥኖ ኸኣ ኣስተብሃለ። ገና ነቲ ዘልዓሎ ሓሳብ መኸተምታ ከይገበረሉ ኣእዳዉ ነታ ሳንጣ ቦግ ኣቢለን ከልዕላ ከለዋ እተን ዘንጋራት መሓውሩ ኸኣ ድሮ ካብ ኣፈፌት እንዳ ክሽነ ገለ ስጉምቲ ረገጻ። "ሰሚዕካ ኣለኻ? ስለምንታይ ላንጋ ላንጋ ዝኸውን? በታ ቀዲመ ዝሓሰብኳ ዘይጸንዕ? ስለምንታይ ከ ንዓቶም ሰኸም ዝኾኖም? ተረዲኡካ? በቃ ተቐላጢፈ እታ መኪና ከየምለጠትኒ ኸላ ከምታ ናይ መጀመርታ ጽግዕ ኢለያ። ያይ ኣነስ ኣይታንቲ ተመሲለ ከይደ ሓሲበ። እንተ ረኣኹስ ሓደ ሶማላዊ ኣይታንቲ ኣብታ ኣነ ኮፍ ኢለያ ዝነበርኩ ቦታ ኩዱም ኢሉ ምስቶም ከምዚ ኸማይ ተማልኡና ዝብሉ ገያሾ ክዘራረብ ርእዮ። ኣብኣ ከለኹ ነዛ ናይ ኣታንቲ ምዃን ሓሳብ ሰሪዘ ንቕድሚት ገጸይ ናብታ ኣውቲስታ ብቐንዱ ኸደልካ። እዋ ወረቐት ኣርኢ እንተበለካ ኸ? ጽናሕ ኣይትተሃወኽ። ኣይ ሓንቲ ሽጣራ እንድያ ተኸሲታትለይ። እንታይ ገይረ መስለካ? ገርግስ ዘይገብሮ የብሉን። ድፍረት ሰኒቑ ንቋንቋ ዓረብ ከም መረዳድኢ ተጠቒሙ እዩ ናብቲ ጭሕሙ ሒና ዘስተየ በዓል ቀይሕ ሸነብ ሰብኣይ ቀሪቡ። ነቲ ቀዲሙ ብዛንታ ዝፈልጦ ኣብ ከረን ብዙሓት ሶማላውያን ነይሮም፣ ኣብኡ ከለዉ ዝወለድዎም ቆልዑ ኸኣ ብዙሓት እዮም ዝብል ዛንታ ዓዲ ምርኩስ ብምግባር ዛንታ ነብሱ ንምፍጣር ኣይተጸገመን። እቲ ኣውቲስታ ጀለብያ ዝለበሰ ንሱን ቀይሕ መዓመምያኡን ቀይሕ ጭሕሙን ክትርእዮ ከለኻ የፍርሐካ እዩ። ኣነ ግን እታ ዘላ ኣብ ኣላ ኢለ ብዓረብ ገይረ ሰላም ምስ በልኮ እቲ ድፍረተይ ግዲ ገሪምዎ ጠሚትኒ። ኣልግብ ኣቢለ ኸኣ ኣነ ካብ ኤርትራ ኸረን ዝበሃል ዓዲ ዝመጻእኩ ብኣቦይ ሶማላዊ ዝኾንኩ ሰብ እየ ኢለዮ። ምኽንያቱ ከረን ብሶማላውያን ፍልጥቲ እያ። ኣቦይ ክደሊ ከም ዝመጻእኩ ኣቦይ ከኣ ኣብ በርበራ ዘይኮነ ኣብ ሞቓዲሾ ብርግጽ ከም ዘሎ ሓበሬታ ከም ዝረኸብኩ ገሊጸሎም። እቲ ኣውቲስታ ገሪምዎ ደንጊጹለይ። በቲ ንሶማላዊ ኣቦ ንምርካብ ክብል ዝተጓዓዝክዎ ነዊሕ መገዲ እናድነቐ ኸኣ ያላ ደይብ ንኺድ ባዕለይ ናብ ሞቓዲሾ ከእትወካ እየ ኢሉ ተማሊኡ ንብለካ ይብል ገርግስ ነቲ መሳጢ ዛንታ ጉዕዙ ብስሓቕ እናሰነየ። ዳሕራይ ከበልክዎም። ድሓር ደኣ በቃ መኪናይ ተሰቒለ ሞቓዲሾ ድርግም ኢለ። ግን ኣብኡን ገና እቲ ጉዳይ ጉዕዞይ ከምዚ ዝሓሰብኮ ብኣጋ ኣይሰለጠንን። እቲ ጉዕዞ ፍጹም ገና እዩ ነይሩ በለኒ እሞ ሃንደበት ዝንታ ውሒጥዎ ኣብ ቅድሚ ዓይነይ ኣብ ህልም ዝበለ ጫካ ሓሳብ ኣተወ። ብምሉእ ኣቓልቦይ ተዓዘብክዎም። ነቲ ኣብ ትሕቲ ጻዕዳ ቆብዑ ኣጽሊሉ ኣብ ግንባሩ ተዘራጊሑ ብጉሉሕ ዝረአ ዝነበረ ሕንጻጻት ኣሰር ጉዕዞ ህይወቱ ብምስትንታን ጠሚተዮም። ንኸተንብቦ ዝብድህ ረዚን ባህርያዊ ጽሑፍቶ። ክልቴና ኣብ ትሕቲ ጽላል ገረብ ኮፍ ኢልና እኳ እንተነበርና፣ በብውልቅና ግን ነናብ ዝጎተተና ሓሳብ ኢና ተዓዚርና። ዝንታ ደቓይቕ ተሰጊሩ፣ ምኡዝ ዕላል ገርግስ ዝያዳ እንተውሓዘለይ ብምባል ከኣ ቦታ ዕላል ክንቅይር መሪጸ። ምዕራፍ 5፣ ኣብታ ዘይተጋይሽ ከተማ። እታ ናይ ጽዕነት መኪና ንሞቓዲሾ ነቒላ። እቲ ጉዕዞ ነዊሕን ኣድካምን ኣብ ርእሲ ምንባሩ መዓልታት ዝወስድ ነይሩ። ካብ ግዝኣት ሶማሊላንድ ንምውጻእ ጥራይ ቦርኮ፣ ላስካኑድ፣ ጓረወን ገልካዕካዮን ዝበሃላ ዓድታት እናረገጸት ንኣማኢት ኪሎ ሜተራት ክትሕምበብ ነይርዋ እታ መኪና። ገርግስ እቲ ሽዑ ኣብ ልዕሊ እታ መኪና ተጻዒኑ ዝሰገሮ ዓድታት ከም ናይ ርሑቕ ስእሊ እዩ ዝረኣዮ። ነታ ወሳኒት ከተማ ገልካዓዮ ግን ሕጂ እውን ይዝክራ። ገልካዓዮ ንእስ ዝበለት ከተማ እያ። ሙቐት ግደፎ ብረሃጽ እየ ተሓጺበ። ከምዚ ኮንፊነ ማለት ዶብ ናይ ሶማሊላንድን ናይ ሶማሊ ኢጣልያን እያ ይብል ገርግስ ብዛዕባ እታ ከተማ ክገልጽ እንከሎ። ድሕሪ ናይ ቁሩብ እዋን ዕረፍቲ ድማ ብሳላ እቲ ሕያዋይ ሰብኣይ መሕለፊ ወረቐት ከይተሓተተ ካብ ገልካዓዮ ተንቀሳቐሰ። ይኹን እምበር እቲ ዝቐጸለ ጉዕዞ እውን ፍጹም ዝውዳእ ኣይመስልን ነበረ። ሕጂ እውን እታ መኪና ኪድ ውዒላ ኪድ ክትሓድር ነይርዋ። ተሳፈርታ እውን ሓንሳእ እናተሓቕኑ፣ ሓንሳእ እናዕረፉ፣ ኣብ ገለ ዓድታት ድማ እናላገሱን ብኣማኢት ዝቑጸር ኪሎ ሜተራት ተጓዒዞም ናብታ ወደባዊት ርእሰ ከተማ እታ ሃገር ዝኾነት ሞቓዲሾ ኣተዉ። ቀንዲ ካብቶም ሽዑ እፎይታ ዝተሰምዖ ተሳፈርቲ ገርጊስ እዩ ዝነበረ። ነቲ በዓል መኪና ኣመስጊኑ ኸኣ ግዜ ከየጥፍአ ካብ ጥቓ እታ ነዊሕ ጉዕዞ ኣሳልያ ዘምጽኣቶ ናይ ጽዕነት መኪና ሳንጥኡ ኣልዒሉ ተፈንተተ። ሞቓዲሾ ኣትየ ኣይተጋየሽኩን። በቃ ኣነን ሳንጣይን ሕውስ ኢልና። ከዕርፍ ከይበልኩ ኣብ ዝሮት እየ ኣትየ። እንተረእኽዋ ዓባይ ከተማ እያ። ምስ ኣስመራ ዘመሳስላ ህንጻታት እውን ኣለዋ። ከምዚ ኣብ ኣስመራ ቪላጆ ጆንዮ ኢሎም ዝጽውዕዎ ዓይነት ኣብ ሞቓዲሾ እውን ቪላጆ ዱካ ዝብልዎ ገዛውቲ ኣሎ። ኩሉ ነገራ ከም ኣስመራ ስርሓት ጥልያን እያ። ንሳ ግን ወደብ ባሕሪ ኣለዋ ዝበለ ገርጊስ ኣብታ ከተማ እትው ኢሉ ከየዕረፈ ብኡ ንብኡ ኤርትራውያን ዝርከብሉ ቦታ ክጣቕ ጀመረ። ኣብ ሶማል ብሓፈሻ፣ ኣብ ሞቓዲሾ ድማ ብፍላይ፣ ኣብ ግዜ ጥልያን ብዕስክርና ናብኡ ዝተጓዕዙን ኣብኡ ተቐሚጦም ዝሰደሩን ብርክት ዝበሉ ኤርትራውያን ከም ዘለዉ ገርግስ ብዛንታ ይፈልጥ እዩ። ብኡውን ይኸውን እቲ ናይ ዘይምግያሽ መንፈስ ሓዲርዎ። ገለ ካብ ደቂ ሃገር እንተረኸበ ድማ ናብ ዝሮት ዝኣተወ። ዘይረ ዘይረ መሬት ዓይኒ ምሓዝ ምስ ጀመረ፣ ከዕርፍ ብምባል ኣብ ሓደ መዕርፎ ጋይሽ ኣትወልካ። ድራረይ በሊዐ ኣብቲ ባር ኮፍ ኢለ ከለኹ፣ ካብተን ኣሳሰይቲ ሓንቲ መጺኣ ከተዕልለኒ ትደሊ። ኣነ ግን ብዙሕ ኣይደፈርኩን። ኩነታተይ ደስ ስለ ዘይበላ ተመላሊሳ እናመጸት፣ "እስኬዳ ፎርያ" ኢላትኒ ትምለስ። ኩነታታ እኳ እንተገረመኒ፣ ኣነ ግን ምስቲ ኣብ ጥቓይ ኮይኑ ዝሰቲ ዝነበረ ሰብኣይ ጥራይ ከዕልል ዝደሊ ነይረ። ነቲ ሰብኣይ ጋሻ ምዃነይን ኣብቲ ዓዲ ዝቕመጡ ኤርትራውያን እደሊ ከም ዘለኹን ገሊጸሉ። በዚ ኸኣ ጽቡቕ ከነዕልል ጀመርና። ጓል ሽዑ እውን እናመጸት ገጻ ናባይ ጌራ፣ "እስኬዳ ፎርያ" ትብል እሞ ጽግዕ ትብለኒ። መሊሳ ኸኣ ትምለስ። ሽዑ ነቲ ሰብኣይ፣ "እንታይ እያ ትብለኒ ዘላ?" ኢለ እንተሓተትክዎ፣ "ክላእ፣ ስቕ ኢልካ ኢኻ ንስኻ ማለታ እዩ። ጓል ሶማል ውዑይ ሰብኣይ እያ ትፈቱ። ከምዚ ከማኻ ሓናኽ ኣይትፈቱን እያ። ንሳ ትፈቱ ክትላለያ፣ ኢዳ ጠዋዊኻ ከተጻውታን ሕልፍ ኢልካ ከተዛርባን እዩ" ምስ በለኒ ገሪሙኒ። ሰሓቐ ገርጊስ። "እሞ ሓበሬታ ረኺብካ ዶ?" ኣብ መወዳእታ ደኣ ክልተ ዓበይቲ ፍሉጣት ኤርትራውያን ከም ዘለዉ ነጊሩኒ። ዳርጋ ከምዚ ጠርነፍቲ ወይ ሽማግለታት ክትብሎም ትኽእል ፍሉጣት ሰባት እዮም። ገለ ሕያዎት ሰባት ናብዞም ዝበልኩኻ ምስ ሓበሩኒ፣ ናብቲ ዝርከብሉ ቦታ እናጠየቕኩ ድሕሪ ክንደይ ኮለል ደልየ ረኺበዮም። ኣስማቶም ትዝክሮም ዶ? ተወከስክዎም። እቶም ቀንዲ ኣቦ ሸኽ ኑር እዮም ዝበሃሉ። ከም ስርዓት ቤት ጽሕፈት ኣለዎም። እቶም ካልኣይ ከኣ ብካቦ በየነ እዮም ዝፍለጡ። ክልቲኦም ኣብ ግዜ ጥልያን ተዓስኪሮም ናብታ ዓዲ ካብ ዝኣተዉ ብዙሓት ኤርትራውያን እዮም። እሞ ከመይ ረኺብካዮም? እዋእ፣ እንታይ እሞ ክብለካ እየ? ገለ ስለ ዝዘከረ ይመስለኒ ገርግስ ሰሓቐ። ፈለማ ንካቦ በየነ ረኺበዮ። ዘምጽኣኒ ጉዳይ ክነግሮ እንተፈተንኩ ዋላ ኣይተረድኦን። እንታይ ኮይኑ ሰብኣይ እናበልኩ ፋልማይ ገሪሙኒ። ለካ ቀትሪ ምድሪ ሰኺሩ እዩ ነይሩ። እቶም ከዛርቦ ከለኹ ዝተዓዘቡ ሰባት እውን ካቦ በየነ ደኣ ወትሩ ምስ ሰኸረ እንድዩ። በቃ ገው ምስ በለ እዩ። ስለዚ ናብ ሸኽ ኑር ምኻድ ይሕሸካ ምስ በሉኒ፣ ንካቦ በየነ ገዲፈ ናብዞም ዝብለካ ሰብኣይ ተሓቢረ ናብቲ ዝርከብሉ ቦታ ከይደ ይብል ገርግስ። ገርግስ ናብታ ሕጂ ናይ ምንታይ ቤት ጽሕፈት ከም ዝነበረት ብዙሕ ዘይዝክራ ኦፊቾ ሸኽ ኑር ኣጣይቑ በጽሐ። እቶም በዓል ሻም ሰብኣይ ኣብ ቤት ጽሕፈቶም ጸንሕዎም። ገርግስ ካብ ኤርትራ ዝመጸ ጋሻ ምዃኑ ምስ ሓበሮም፣ ንሶም እውን ኣይጋየሽዎን። ብፍሽኽታ ተቐቢሎም ንጉዳዩ ብጽሞና ሰምዕዎም። ገርግስ ብዛዕባ ኣመጻጽኡ ሓንቲ ከየትረፈ እዩ ኣዘንቲሎም። እሞ እንታይ ደኣ በሉ? ደንጺዎም። ተገልቢጦም ግን ዘይሓሰብክዎ። እሞ ዝሓዘካ የለን። ነዚ ኩሉ ዓድታት ብዘይ ወረቐት ክትጠሓሕሶ በቃ ኣይብሉንን። ዳሕራይ ከዳ? ድሓር ደኣ ብመሰረት ሕጊ እዛ ዓዲ ኣብዚ ክትቅመጥ እንተደሊኻ ቅድም ናብቲ ዝምልከቶ ኣካል ከይድካ ክተመልክት ኣለካ። እንተተፈቒዱልካ ጥራይ ኢኻ ኣብዛ ዓዲ ክትጸንሕ እትኽእል። ተዘየሎ ክሕዙኻ ይኽእሉ እዮም ክብሉ ማኸሩኒ። ሒዞሙኒ ንመጀመርታ ናብ ቤት ጽሕፈት ፖሊስ ኣመልኪትና ይብል ገርግስ። ፖሊስ እውን ተመሳሳሊ ሕቶ የቕሪቡ። ከመይ ጌርካ መጺኻ? ባዕለይ ሓንሳእ ብእግሪ ሓንሳእ ብመኪና በለ ገርግስ። እዋ፣ ነዚ ኩሉ ዓድታት እናጠሓሓስካ? እወ፣ መቸም እሞ ዝሓዘካ የለን? የለን። እቲ በዚ ዘስደምም መልሲ ዝደንጸዎ ፖሊስ ጉዳይ ገርግስ ናብ ቤት ጽሕፈት ፌደሬሽን ሶማል ክምራሕ ኣዚዙ። ገርግስ ተደናገሮ። ናብ ዘይወጽኦ ጣጣ ዝኣተወ መሲልዎ ሓሳቡ ክእርንብ ኣጸገሞ። ብመሰረት እቲ ዝተመሓላለፈ ትእዛዝ ገርግስ ኣብቲ ዝተባህለ ቤት ጽሕፈት ቀረበ። ሕጂ ኸ እንታይ ሜላ ክፈጥር እዩ? እንታይ ኢለ ኸ ክምልስ? ተዋጠረ። እቲ ሃዋህው ግን ኣንጻር ናይቲ ዝቐረጾ ኣሉታዊ ስእልታት ኮይኑ ደኣ ረኸቦ። ይገርመካ እዩ፣ ስፔቶረ በላይ ዝበሃል ኣብቲ ቦታ ዓቢ ሓላፍነት ዝነበሮ ኤርትራዊ ኮፍ ኢሉ ጸንሓኒ። ንሱ እውን ነቲ ኣሰኒኑ ዝመጸ ወረቐት፣ ማለት ብዛዕባ ኣመጻጽኣይ ዝገልጽ ምስ ረኣየ ፍጹም ገረሞ። ብቓለይ ክደግመሉ እውን ሓተተኒ። ሓውኻ ዘርዚረ ኣዕሊለዮ። ርእሱ ነቕኒቑ ገሪሞ። በለ እሞ ገርግስ፣ ሽዑ ለካ ብቐጥታ ንዓና ኢሉ ሰንቢደ። ለካ ንሱ እቲ ዝኣረገ ክዳውንተይ እዩ ኣተሓሳሲብዎ። ናብ ሓደ ሳርቶርያ ሰፋይ ክዳን ወሲዱኒ። እንታይ ዝመስል ሳርያን ክዳን ተዓቂነልካ ይዝክር። ይኹን እምበር ገርግስ ካብ ስፔቶረ በላይ ክፈላለ እንከሎ ብቆጸራ እዩ ተሰናቢቱ። ናይ እንታይ ቆጸራ? በልክዎ። ናይ ቤት ፍርዲ። ኣይተረድኣንን፣ ስለምንታይ? እዋ፣ እቲ ጉዳይ ቀሊል ስለ ዘይነበረ ወይ ናይ መንበሪ ፍቓድ ተዋሂብኒ ኣብቲ ዓዲ ክቕመጥ ወይ ናብቲ ዝመጻእክዎ ክምለስ ሓደ ውሳነ ክህቡኒ እዮም ቆጺሮምኒ። መዓልቲ ቆጸራ ክሳዕ ዝኣክል እቶም ድሮ ዝተላለይዎ ኤርትራውያን ኣሕዋት እናተሓጋገዝዎ ቀነየ። ዕለተ ፍርዲ ግን ኣይደንጉየትን። እታ ዘይቀሰነት ልቢ ገርግስ ግን ኣብታ ዕለት እቲኣ ንኹሉ እንተታት ዝኸውን መልሲ ንምሃብ ምስ ነብሳ ክትማኸር ኣሕሊፋቶ። ኣብ ቆጸራኻ ተረኺብካ ዶ ወይስ? በልክዎ ፍሽኽ ኢለ። ከመይ ደኣ? እንታይ ኢሎም ንመስለካ? እወ። ስማዕ ገርግስ፣ ናብዚ ዓዲ ብዘይ ኣገባብ ስለ ዝመጻእኻ፣ ብኣገባብ ናብ ዓድኻ ክትምለስ ተወሲኑልካ ኣሎ። ስለዚ ናብ ኤርትራ ብባጽዕ ኣቢልካ ክትከይድ ስለ ዝኾንካ ተበገስ። እዚ ውሳነ ቤት ፍርዲ እዩ። ገርግስ ነዚ ምስ ሰምዐ፣ ኣብ ልዕሊ ነብሱ ዝሃቦ ፍርዲ ግን ፍልይ ዝበለ እዩ ዝነበረ። ብኣጋ ኣይተጻዕደን፣ ገለ ክብል ነይርዎ። እሞ ናብ ዓደይ ክምለስ ግዜ ከድልየኒ እዩ። እንታይ ሒዘ ክምለስ? ገለ ቁሩብ ሰሪሐ ንመገደይ ዝኸውን ገንዘብ የድልየኒ ኣሎ። እሞ በለ ቤት ፍርዲ፣ እሞ ባዕልና ንግዜኡ ስራሕ ከነትሕዘካ ኢና። ሰሪሕካ ኣብ ዝሓጸረ ግዜ ናብ ዓድኻ ክትምለስ ምዃንካ ጥራይ ፍለጥ። ብምባል ቤት ፍርዲ እተን ኣብታ ዓዲ ዝጸንሓለን መዓልታት ውሱናት ምዃነን ብምሕባር ኣሰናበቶም። ገርግስ ብገደብ ግዜ ተሓጺሩ ንገለ ኣዋርሕ ዳርጋ ምክትታል እናተገብረሉ ኣብ ስራሕ ተዋፈረ። ኣይሓመቐን እውን። ላዕልን ታሕትን እናበለ ንመገዲ ዝኣኽሎ ገንዘብ ኣዋህለለ። ናብ ባጽዕ ምብጋስ እሞ ከመይ ትዝክሮ? ከመይ ነይሩ? ያኢ ኣነስ ሕቶ ረኺበ ኢለ ምስናይ ፍሽኽታ ሓቲተዮ። ንፍሽኽታይ ብዓጸፌታ ሰሓቕ እዩ መሊስዎ። በተን እናሓቐቓ ዝኸዳ ኣብ ላዕለዋይ ግርጻኑ ዝርከባ ደቀቕቲ ኣስናኑ ክርትም ኢሉ እናሰሓቐ። ንስኻ ቤለኻ ባጽዕ ኢልካ ነገር፣ ከመይ ኢለ ንባጽዕ እነቅል? ድሮ እኮ ናበይ ከም ዝኸይድ ወዲኤ እየ። በቃ ካብ ንባጽዕ ጥራሕካ ምምላስ ናብ ኬንያ ምስጋር ይሕሸኒ ኢለ ወሲነ። እዋእ እሞ ኸ ደኣ? እዋእ ንግዜኡ ስራሕ ምስ በሉኒ ካብታ ዝሓሰብኳ ባሕሪ ምስጋር ከጎናድቡኒ ምዃኖም ተረዲኡኒ። ስለዚ መገዲ ኬንያ በየን እዩ፣ ብኸመይ ከ ናብኡ እበጽሕ እናበልኩ ከምዛ ዋዛ እሓትት ነይረ። ኣጽኒዐ ምስ ወዳእኩ ድማ እታ ንባጽዕ ዝስጎገላ ዕለት እናኣኸለት መጺኣ። ስለዚ ናብቲ ዝሓሰብኩ ክብገስ ነይሩኒ። በለ ገርግስ። እዚ ክብለኒ ከሎ ዛንታ ዝተሓወሶ ፍሽኽታ ኣብ ገጹ ክዓስል ከሎ ኣስተብሃልኩ እሞ ሓንቲ ዝያዳ ዘተሓሳሰበትኒ ሕቶ ደርበኹሉ። ስማዕ ኣባ ገርግስ፣ ስለምንታይ ኢኻኸ ዘይትሰክን? ኣብ ሓደ ኮፍ ዘይትብል? ኣይትፈርሕን ዲኻኸ? ኣብ መንጎ ዋሕዚ ዕላልና ወስ ዘበልኩሉ ሕቶ እያ ነይራ። ናይ ምንታይ ኮፍ ኣንታ? ገና ንእስነት እንድዩ ነይሩ። ብተፈጥሮይ ከኣ እታ ዝሓለንኳ ክገብራ ኣለኒ ዝብል ነቓጽ ልቢ ነይሩኒ። ፍርሒ ፈጺምካ ኣይረኣየንን እዩ። ሰሚዕካ ኣለኻ? ንሓደ ነገር እኮ እንተ ሓሲብካሉ ዘፍርሕ ነገር የብሉን። በቃ እስኪ ክፍትን ኢለ ዝብገስ ነይረ። እሞ ናበይ ስቕ ኢልካ? ናብታ ሽዓ ዘንቀድኳን ዝተራእየትንን እምበር ናበይ ደኣ እሞ? ኣየ፣ ድሕሪ መቓድሾ ንባጽዕ ምምላስ ኣቢኻ ናበይ ደኣ ኣበልካ? ንሳቶም ይሰርሕ ኣሎ። እቲ ዝሃብናዮ ናይ ግዜ ገደብ እውን ቀሪቡ እዩ እናበሉ ከለዉ፣ በተን ዘዋህለልክወን ገንዘብ ገይረ ካብ መቓድሾ ካብኣቶም ሕብእ ኢለ ብሓንቲ ንደቡብ ገጻ ዝተበገሰት መኪና ነቒለ። ተረዲኡካ ኣሎ? ሓሳበይ ንኬንያ ስለ ዝነበረ፣ ነቲ ናብኡ ዝወስድ መገዲ እየ መሪጸ። ናብ ደቡብ ሶማል ገጸይ ወሪደ፣ ናብ ኪስማዮ፣ በለ ገርግስ። ኪስማዮ ካልእ ንእስ ዝበለት ኣብ ደቡባዊ ዶብ ሶማል እትርከብ ንእሽተይ ወደብ እያ፣ ወሰኸ። ሕጂ እውን እቲ ናይ መኪና ጉዕዞ ኣማኢት ኪሎ ሜተራት እናኣቑጸረ ተመርቀፈ። ገርግስን ሳንጥኡን ካብ ሞቓድሾ እናረሓቑ ከዱ። ገና ንወደብ ኪስማዮ ከይበጽሐ፣ ኣብ ሓንቲ ሕጂ ስማ ዘይዝክራን ንሒደት መዓልታት ዘዕረፈላን ንእሽቶ ከተማ ከም ዝቐነየ ይዝከር። ኣነ ዝገርመኒ ናይ ኤርትራዊ ነገር እዩ። እታ ዓዲ ትሪኣ እኮ ጽምዋ እያ፣ ብዙሕ ሰብ የብላን። ገለ ቁሩብ ብሳዕሪ ዝተሰርሐ ገዛውትን ሕልፍ ሕልፍ ኢልካ ኸኣ ገለ ህንጻታትን ኣለዋ። ካብታ መኪና ውርድ ምስ በልኩ፣ ሓንቲ ሆቴል እትመስል ህንጻ ርእየ ናብኣ እንተኣተኹስ፣ በቃ ትግርኛ ኣቀላጢፉ ዝዛረብ ሰብ ኣይረኽበልካን። ገሪሙኒ ክመውት። ኣነ ብኡ ንሱ ድማ ብኣይ ተገሪምና። ስምቲ ዓዲ እምበር ስሙስ ኣይረሳዕኩዎን። ሚካኤል እዩ ዝበሃል። ሓንፈጽ ግሪኽ ኤርትራዊ። ከምኡ ምዃኑ ኣዕሊሉኒ። ግደፎ ተሰዓዒምና ኣዕሊልና፣ ጋቢዙኒ እውን። እንታይ ድዩ ዝሰርሕ? እዋእ፣ ኣይ ዋና እቲ ሆቴል እንድዩ ግዲ። እንታይ ድዩ ዝገረመኒ ደኣ? በለ ፍሽኽታ ሰንዩ። ገርግስን ሚካኤልን ኣብታ ንእሽቶ ጽምውቲ ከተማ ብዙሕ እዮም ኣዕሊሎም። ገርግስ እውን እቲ ብዛዕባ ወደብ ኪስማዮን ኣብኡ ዝቕመጡ ኤርትራውያንን ገና ናብታ ወደብ ከይበጽሐ ንሚካኤል ሓቲቱ ዝኣከቦ ሓበሬታ ኪስማዮ ኣትዩ ንኸይጋይሽ ሓገዞ። ምዕራፍ 6፣ ኪስማዮ፣ እቶም ዓይነ ስውር ጸሓፊ። እታ ንገርግስ ዝጸዓነት ካልእ መኪና ሓደ ረፍዲ ናብታ ወደባዊት ከተማ ኪስማዮ ኣተወት። ኣዒንቲ ገርግስ በቲ ሰጣሕን ቀምበይበይ ዝብልን ጽሩይ ሰማያዊ ማይ ህንዳዊ ውቅያኖስ ተማሪኸን ፈዘዛ። ካብታ መኪና ወሪዱ ሳንጥኡ ኣንጠልጢሉ ናብቶም እኩባት ሰባት ክሕወስ ኣየሰከፎን። እቲ ርእሰ ተኣማንነትን ዘይምግያሽን ድሮ ኣብ ወደባት በርበራን ሞቓድሾን ኣጥርይዎ ነይሩ እዩ። ኣብታ ወደብ ነዊሕ ዝተቐመጠ ወዲ ዓዲ ክመስል፣ ሓንሳእ ብዓረብ፣ ጸኒሑ በተን ኣብ ሱዳን ተላልዩ ኣብ በርበራን ሞቓድሾን ዝወሰኸለን ቋንቋ ጥልያን ድፍረት ወሲኹ ቆርጠምጠም እናበለ ምስ ተቐማጦ እታ ዓዲ ክላለ ግዜ ኣይወሰደሉን። ኪስማዮ ምስ ኣተኹ ፍኹስ ኢሉኒ። መጀመርታ ተሓቢረ ዝረኸብክዎ ሰብኣይ ባሻይ እያሱ ይበሃል። ኣብ ትሬንታቹንከ ብጥልያን ተዓስኪሮም ናብ ሞቓድሾ ምስ መጹ፣ ኣብ ሶማል ዝተረፉ ኤርትራዊ ኣቦ እዮም። ይገርመካ እዩ፣ ሰሓቐ ገርግስ፣ ዘስሕቕ ወይ ዘገርም ነገር ከም ዝዘከረ ብምግማት። ኤሄ፣ በልክዎ ተመሲጠ። ኣቦይ እያሱ ዘገርሙ ሰብኣይ እዮም። ኣብታ ዓዲ እውን ፍሉጥ እዮም። ናብታ ተሓቢረ ዝኸድኩዋ ስርሖም ኣትየ። እንዳ ዱማንዳ እያ። ሰብ ነገር ወይ ጉዳይ እናመጹ ብቋንቋ ጥልያን ጉዳዮም ነጊሮም ዘጽሕፉላ ገዛ። እቲ ዝገረመኒ ኣቦይ እያሱ ኣብ መንበሮም ኮፍ ኢሎም ብቓሎም ነቲ ጸሓፊኦም ይነግርዎ። ሓደ ጸሓፊ ኸኣ ኣብ ወረቐት የስፍሮ። ለካ ንሶም ዓይነ ስውር እዮም። ዓው ኢሎም ብጥልያን ዝተዛረብዎ እቲ ጸሓፊኦም ካብ ኣፎም እናቐለበ ክጽሕፎ ከሎ ትዝ ይብለኒ። ገርግስ ዝን ኢሉ። ገርግስን ኣቦይ እያሱን ምስ ተላለዩ ብኡ ንብኡ እዮም ከም ኣቦን ወድን ተፋትዮም። ዛንታ ገርግስ ዝሰምዑ ኣቦይ እያሱ ዝያዳ እቶም ካልኦት ኣብኡ ዝነበሩ ውሑዳት ኤርትራውያን ክግደስሉ ተራእዩ። ክሳዕ ስራሕ ዝረክብ ድማ ከም ጋሽኦም ኣኣንገድዎም። ኣይጸንሑን እውን ዕለታዊ ናብርኡ ዝመርሓሉ ስራሕ ረኺቦም ኣእተውዎም። ኣቦይ እያሱ ከመይ ጥዑይ ሰብኣይ መስለካ። ኣብ ሓደ ናይ ቤናነሬ ትካል በናና ስራሕ ኣእትዮምኒ። ሶማል ብምህርቲ በናና ፍልጥቲ ስለ ዝኾነት ብጀላቡን መኪናን እናተጻዕነ እዩ ናብ ውሽጥን ወጻእን ዝስደድ። ኣነ ኸኣ ኣብቲ ትካል ንመዐሸጊ በናና ዝኸውን ሳናዱቕ ማለት እዚ ካሴታ ንብሎ ክሰርሕ ጀሚረ። ኣብቲ ፈለማ ነቲ ዓዲ ይኹን ነቲ ስራሕ ብዙሕ ኣይጸላእኩዎን። እታ ዝሓሰብኩዋ ከይፈተንኩ ግን ፍጹም ከዕርፍ ኣይከኣልኩን። እሞ እንታይ ደኣ ገበርካ? ሓተትክዎም። ገርግስ ኣብታ ትካል በናና ኮይኑ እናሰርሐ እውን ስቕ ኣይበለን። ገለ ናብ ኬንያ ዝሰግራ ጀላቡ ወይ ሰናቡቕ እንተለዋ ብጎቦ ጎቦ እናጣየቐ ነቲ ዘንቀዶ ሓሳብ እዩ ከተግብር ዝህንጠ ዝነበረ። ካብ ሶማል ንኬንያ። እቲ ዕዳጋ ግን ኣይከምቲ ዝተጸበዮን። ከምቲ ዝመስለንን ዝወጠንኮን ናብ ኬንያ ዘስግራ ሳናቡቕ ኣይነበራን። ክርከባ ኣይከኣላን፣ ተሳኢነን። እዋእ፣ ተጸብየ፣ ተጸሚመ፣ ቀቢጸ። ብዘይ ወረቐት እንታይ ክትገብር ትኽእል? ተሓቢአ ክወጽእ ኣይከኣልኩን። ኣብ ርእሲኡ እውን ካናል ስወጽ በቲ ናይ 1967 ኲናት ተዓጽዩ ንሰምዕ ኔርና። ምናልባት ዶ ብኸምኡ ተጸልዩ ኮይኑ እናበልኩ መቸም ከይተሓለልኩ ተጸብየ። እዋእ፣ ምስ ቀበጽኩ ግን በቃ፣ ካብ ኪስማዮ እውን ክርሕቕ ወሲነ። ካልእ ወደብ ተራእያትኒ። በለ ፍሽኽ ኢሉ። ካልእ ወደብ? በቃ በርበራ ካብ ኣበየት ሞቓድሾ እውን ካብ ዘይኮነ ኢሉ ንገለ ካልኢት ብፍሽኽታ ጠመተኒ። ኣነ እውን ብዓይኒ ሕቶ ጠመትክዎ እሞ፣ እሞ ካብ ኪስማዮ ናበይ ኣበልካ? ብሓሳበይ ክግምት ፈቲነ። እቲ ዝሃበኒ መልሲ ግን ባጫ እዩ ዝመስል። ጅቡቲ፣ በቃ ብጅቡቲ ገይረ ከዘይፍትን ኢለ በለኒ። እሞ ፈቲንካ? ምፍታን ጥራይ፣ ተበጊሰ እኳ። ካብ ኪስማዮ ናብ ጅቡቲ። ገርግስ ነቦይ እያሱ ነቶም ዓይነ ስውር በዓል እንዳ ዱማንዳ ክሰናበቶም እንከሎ ብውሽጡ ከቢድዎ ነይሩ። ይኹን እምበር ነግፈረግ እትብል ልቢ ነበረቶን። ገርግስ ነታ ዘዕለልዎ ንዑረት ዓይኖም ሰበብ ዝኾነት ኣጋጣሚ እውን ኣይረስዓን። ብመሰረት ዕላሉ ኣቦ እያሱ በዓል ጥዑያት ኣዒንቲ እዮም ዝነበሩ። ሓደ መዓልቲ ግን ኣብ ገማግም ባሕሪ ኪስማዮ ብማዕበል ተገፊዑ ዝመጸ ግዜኡ ዘሕለፈ ዕሹግ መስተ ኣብ ጫፍ ናይቲ ወደብ ተዘርግሐ። ኩሉ እቲ ኣብታ ወደብ ዝነበረ ሰራሕተኛ ድማ በየን ተረኽበ ብምባል ሻማ ሻማ በሎም። እቲ ሽዑ ተገሪሁ ከከፊቱ ዝሰተየ ሰብ ድሕሪ እቲ ግዜያዊ ፈንጠዝያ ሃንደበት ዘይተጸበዮ ግዳይ ናይቲ ዝተጓሕፈ መስተ ዘስዓቦ ሓደጋ ኮነ። ገሊኡ ብኡ ንብኡ ተቐሪጸ እምበር እናበለ ክወድቕ እንከሎ፣ ኣቦ እያሱ ኸኣ ድሕሪታ ዝጠዓምዋ ሓንቲ ብርጭቆ ነቢት ሃንደበት ኣዒንቶም ክኽወልኦም ጀመራ። ኣይጸንሐን እናበኣሰ ብምኻድ፣ ኣይ ሰሙን ኣይ ወርሒ ክልተ ኣዒንቶም ዓዊሮም ኮፍ። በቲ መስተ ዝተጸለሉ ብዙሓት ምንባሮም እውን ኣቦ እያሱ ንገርግስ ካብ ዘዕለልዎ ዛንታ እዩ። ገርግስ እምበኣር ካብዞም ዓይነ ስውር ኣቦ ክሰናበት እንከሎ ብሓቂ ከቢድዎ ምንባሩ ይዝከር። ገርግስ ካብ ኪስማዮ ናብ ሰሜን ገጹ ከቕንዕ እንከሎ፣ እቲ ጉዕዞ ነዊሕን መሪርን ከም ዝኸውን ገና ከይተበገሰ እዩ ገሚቱ። ነዚ ኸኣ ኪኖ ስነ ኣእምሮኣዊ ምቅርራብ፣ ንመሬት ሞቓድሾ ዳግማይ ክረግጽ እንተኾይኑ፣ ዘይከም ናይ ፈለማ እዋን ልዑል ጥንቃቐ ምግባር ከም ዘድልዮ ተሰወጦ። እንተቲ መስመር ጉዕዞ ግን ኣይተቐየረን። ከምቲ ፋልማይ ብበርበራ ኣቢሉ ንመቓድሾ ሰጊሩ ኪስማዮ ንኽኣቱ ዘሕለፎ ሃልክን ድኻምን፣ ሽዑ እውን ነዚ መስመር እዚ ዳግማይ ክምለሶ ከም ዘየጸግሞ ተኣማሚኑ ከም ዝነበረ ይገልጽ። በቃ፣ ናብ ጅቡቲ ክብገስ እንከለኹ፣ እቲ ናብኡ ዝወስድ መገዲ ዳርጋ ኣይጠፍኣንን። ካብ ኪስማዮ መጀመርታ በታ ዝመጻእኳ መስመር ናብ ሞቓድሾ እየ ብመኪና ተጓዒዘ፣ ዝበለ ገርግስ፣ ናብታ ዓባይ ወደባዊት ከተማ ሞቓድሾ መሬት ምስ መሰዩ ሰላሕ ኢሉ ዝኣተወ። ክጥንቀቕ ስለ ዝነበሮ ኸኣ፣ ነቶም ኣብ ፋልማይ እግሩ ዝተላለዮም ሰባት ክረኽቦም ኣይጸዓረን። ምሉእ ኣተኩርኡ ነቲ ሓሲብዎ ዘሎ ጉዕዞ ከተግብረሉ ኣብ ዝኽእል ብልሓት ክገብሮ እዩ ጽዒሩ። ንገለ መዓልታት ከም መሰጋገሪ ናብ ዶብ ኢትዮጵያ እዩ ተጠቒሙላ ንሞቓድሾ። ካብ ሞቓድሾ ብመኪና ተጻዒኑ ነዊሕ ኪሎ ሜተራት ድሕሪ ምጉዓዝ ከኣ ናብ ኦጋዴን ዝወስድ ኣንፈት ሓዘ። ሕጂ እውን ሓቲተዮ። ዳግማይ ነቲ ዶብ ከመይ ጌርካ ሰጊርካዮ? እምቧ፣ ሓንሳብ ሕውስ ሓንሳብ ጽኑቕ እናበልኩ፣ መለሰ ምስናይ ሰሓቑ። ዶብ ኢትዮጵያ ምስ ሰገረ ዕድሉ ጸቢቑ ካብን ናብን ዝመላለሳ መካይን ኣይሰኣነን። ቋንቋታት ዓረብን ጥልያንን እውን ኣብ መስርሕ እቲ ጉዕዞ ናቶም እጃም ነይርዎም እዩ። ኪኖ እዚ እውን እቲ ቋንቋ ንምቕባል ዘኢግሞ ሓንጎሉ ድሮ ካብታ ሕቖኡ ሂቡ ዝመለቖላ ሃገር ሶማል ቋንቋ ሶማል ተማሊኡ ነይሩ። ክዛረብን ክረዳዳእን ዘኽእሎ ዓቕሚ ከም ዝነበሮ ድማ ይገልጽ። ብኦጋዴን ጌርካ ደኣ ናበይ ኣበልካ? ብሃረር ኣቢለ ድሕሪ ነዊሕ መዓልታት ድሬዳዋ ኣትየ። ምዕራፍ 7፣ ምስቲ ካልእ ተጓዓዚ። ገርግስ ድሬዳዋ ምስ ኣተወ፣ ናብ መዋፈሪ ባቡር ምድሪ እዩ ኣቕኒዑ። ከም ህዉኽ ገያሻይ ኣብቲ ከባቢ ክሓትት ድሕሪ ምጽናሕ፣ ነቲ ናብ ጅቡቲ ዝነቐለ ባቡር ዓይኑ ኣውደቐሉ። ሃፋን ፋጻን እናተፍአ ክንቀሳቐስ ምስ ጀመረ ኸኣ፣ ብሸነኽ ዳሕረዋይ ባጎኒ ብሓውሲ ዞኽዞኽ ተመጣጢሩ ተወጥሐ እሞ፣ ሳንጥኡ ተጎዝጊዙ፣ ክሳዕ እቲ ባቡር ናህሩ ዝውስኽ በጥ በለ። ነቲ ናብ ጅቡቲ ዝነቐለ ትሬኖ፣ ማለት ባቡር፣ ተጸበየ። ከም ተራ ገያሻይ ከኣ ምስቶም ዝስቀሉ ዝነበሩ ሰባት ሕውስ ኢለ። ዘስተውዓለ ሰብ ኣይነበረን። ባቡር ተንቀሳቒሱ፣ ይብል ገርግስ። ባቡር እናፋጸየ ይውንጨፍ። ብቕድሚት እናተረግጸ ብእግሪ ገርግስ ዝሓልፍ መገዲ ባቡር ንድሕሪት ይዕዘር። ኣግራብን ስንጭሮታትን ብጎኒ ገርጊስ ሰለል እናበሉ ንድሕሪት ገጾም ይጎዩ። ገርግስ በቲ ባህርያዊ ምርኢት እናተዛነየ፣ ማዕረ ማዕረኡ ኸኣ ናብ ጅቡቲ እናተቓረበ ይኸይድ ምንባሩ ስለ ዝተኣማመነ፣ ብውሽጡ ኣዝዩ ደስ በሎ። ዕምሪ ናይቲ ሕጉስ ስምዒት ግን ኪኖ ሒደት ደቓይቕ ኣይከደን። ካብ ሓንቲ ሃገር ናብ ካልእ ይሰግር ብምንባሩ፣ ብኣግኡ ንዶብ መስገሪ ዝኸውን ሓድሽ ብልሓት ከመንጩ ነይርዎ። ከምታ ወትሩ ዝገብራ ኸኣ፣ ብሓሳብ ምስ ነብሱ ክማኸርን ነቲ ቀዲሙ ብዛዕባ ጉዳይ ጉዕዞኡ ዝገበሮ መጽናዕቲ ከገማድዕን ጀመረ። ይኹን እምበር፣ ንጹር ብልሓት ኣይተኸስተሉን። እቲ ናብ ጅቡቲ ዘእቱ መስመር ከጨንቖ ባህርያዊ እዩ። ምኽንያቱ፣ እቲ እንኮ ኣማራጺ መስመር ባቡር ንሱ ጥራይ ስለ ዝነበረ። እቲ ባቡር ናብ ኬላ ጅቡቲ ቀረብኩ ዝብል ክመስል፣ እናሻዕ ነቲ ድሙቕ ፋጻኡ እናፈነወ ይሕምበብ ነበረ። እቲ ባቡር ገና እናፋጸየ ይውንጨፍ። ገርግስ ድማ ብምንቅስቓስ ናይቲ ባቡር እናተወዛወዘ ናብ ጅቡቲ ይቐርብ ነበረ። ሽዑ እውን ገርግስ ገና ካብ ምጭናቕን ምሕሳብን ኣይተናገፈን። እቲ ዘሻቐሎ ድማ፣ እቲ ባቡር ንግዝኣት ኢትዮጵያ ወዲኡ ዶብ ጅቡቲ ክሰግር እንከሎ፣ ከመይ ገይረ ከይተፈለጥኩ ወይ ወረቐት ከይተሓተትኩ ኬላ ክሰግር ዝብል እዩ ነይሩ። ገርግስ ካብ ሓሳብ፣ እቲ ባቡር እውን ካብ ምውንጫፍ ኣየዕረፉን። እቲ ኣማኢት ኪሎ ሜተራት ከም ዋዛ ብሓዲድ ባቡር ተሰትየ። ወዮ ባቡር እውን ናብ ግዝኣት ጅቡቲ ክሰግር ከም ዝተቓረበ ዘበስር ዘሎ ክመስል ኣውያቱ ድመቐ። ተጓዓዛይ ገርግስ ከኣ ዝያዳ ተጨነቐ። ኣብ ኣፍ ደገ ጅቡቲ ብፖሊስ ወይ ሓለዋ ዶብ ከይተሓዝ ኣመና ዝሰግአ ገርግስ፣ ኣብ ኣፋን ዕርበታን ክሓስብን ክበላሓትን ነይርዎ። ሓሲቡ። ኣብ ኣጋ ኬላ ምብጽሑ ከኣ እዩ ገጽ ገርግስ ካብቲ ብኽቱር ሓሳብ ተጸዊግዎ ዝጸንሐ ኩነት ቀስ ብቐስ እናተፈታትሐ ዝኸደ። በቃ፣ ከምኣ እያ ተዋጽእ፣ በለ ምስ ነብሱ። ነቲ ብሓሳብ ኣሺኹ ዝጸንሐ ገጹ ዝፈታትሕን ኣብ ወጅሁ ፍሽኽታ ዘዕስልን ሜላ ምስ ተኸስተሉ፣ ንትግባርኡ ኣይተደናጎየን። ብቕጽበት ካብታ ሳንጥኡ ተተርኢሱ ተጎምቢላ ዝነበረ ባጎኒ ተንስአ እሞ፣ እቲ ባቡር ኣብቲ ተፍትሽ ዝግበረሉ ነቑጣ ተቓሪቡ፣ ገና ልጓም ሒዙ ሕጺጽ ከይበለ ከሎ፣ ናብታ ዝሓሰባ መኸወሊት ቦታ ተንቀሳቐሰ። እታ ዝኣመና መሕብኢት እውን ኣየሕፈረቶን። ገርግስ ንዓ ብምዝካር፣ ጅቡቲ ምስ ኣተኻ፣ ኤልሳቤታ እትበሃል ናይ ተፍትሽ ቦታ ኣላ። ኣማዕድየ ምስ ረኣኽዋ ተቐላጢፈ ተሓቢኤ። ኣብ ምንታይ ተሓቢእኻ? እዋ፣ ኣብ ሽቓቕ። ሰሓቕ ሰዓሮ። እሞ ኣይረኸቡኻን? ከምዛ ዝሸይን ድርግም ኢለ ነዛ ማዕጾ ርግጥ፣ እቲ ናይ ደገ ዋዕዋዕ እሰምዖ ኣለኹ። ዝግ እናበለ ምስ ከደ ኸኣ፣ እቲ ባቡር እውን ኣይደንጎየን ተንቀሳቒሱ። ሓውኻ ኣጽቂጠ ጸኒሐ ነቲ ኬላ ምስ ሰገርናዮ፣ በሎኽ ኢለ ወጺኤ። ኣብኣ ከለኹ ግን እንታይ ገይረ መስለካ? እወ፣ እንታይ ጌርካ? መሬት ጅቡቲ ስለ ዝበጻሕኩ፣ እቲ ባቡር ቁሩብ ካብቲ ነቑጣ ናይ ተፍትሽ ፍንትት ምስ በለለይ፣ ቅድሚ እታ ናይ መወዳእታ ምዕራፍ ዘሊለ ወሪደ። በቃ፣ ብድሕሪኡ ካብቲ መገዲ ባቡር ፍንትት ኢለ፣ ከምዛ ወዲ ዓዲ ቀስ እናበልኩ ብእግረይ መገደይ ቀጺለ። ኣበይ ኔርካ ወይ ናበይ ኢኻ ዝበለኒ ነበረ። ሰራሕተኛ መገዲ ባቡር እዩ ዝመስለልካ። በቃ ጅቡቲ ኣትየ ድማ ይብል። ገርግስ እምበኣር እንሆ ጅቡቲ ኣትዩ። ድሮ እውን ነቲ ባሕሪ ቀንበይበይ ክብል ብማዕዶ ርእይዎ። እቲ ምስ በልካ ደኣ እንታይ ጌርካ? ከም ዕቡድ ዘይረ ነታ ከተማ ክሪኣ። ገለ መዕረፊ እንተረኸብኩ እውን ክደሊ ኮፍ ኣይበልኩን። ዘይረ ዘይረ ገርግስ ገለ ግዲ ዘኪሩ ንቓላቱ ግትእ ኣበሎ። ኣይገርመካን? እናዘርኩ ከለኹ ኣብ ሓደ ጸግዒ ናይቲ ጎደና ንመን ረኺበ መስለካ? ሰሓቕ ዘሰነየ ሕቶ። ንመን ረኺብካ? ገርግስ ክልተ ሰባት በቲ ኣጸቢቑ ዝፈልጡ ቋንቋ ወጃዕ ክብሉ እንከለዉ ንእግረ መገዱ ብእዝኑ ቆብ ኣበሎም። ኤርትራውያን ምዃኖም ከይተጠራጠረ ናብኣቶም ገጹ ቀረበ። ብርግጽ ትግርኛ ይዛረቡ ነይሮም። እቲ ሓደ ምስ ምጽንባር ገርግስ ድሕሪ ሓጺር ዝርርብ ካብቲ ካልኣዩ ክእለ እንከሎ፣ እቲ ዝተረፈ ግን ድንን ኢሉ ኣብ ኣፍ ደገታ ንገርግስ ድኳን ዝመሰለቶ ገዛ ኮይኑ ኣብ ልዕሊ ጠረጴዛ ክዳን ዘርጊሑ የስታሪ ነበረ። ገርግስ ናብቲ ክሹኽ ኣገልዲሙ ካምቻ ዘስታሪ ዝነበረ ሰብ ቅርብ ኢሉ፣ "ከመይ ትኸውን? ገርግስ እበሃል" ክብል ብፍሱህ ገጹ ምስ ነብሱ ኣላለዮም። ንዑ ብምዝካር ገርግስ፣ እቲ ሰብኣይ በየን እዩ ስሙ። እንዳ ላቫንዴረ ቤት ሕጽቦ ዘለዎ ኤርትራዊ እዩ። ምስ ተላለኹ ኣመና ተሓጒሱ። ተሰዓዒምና። ሓውኻ ኣብ ዝኸድካዮ የጽናሕካ ክበሃል ሰሚዕካ ትፈልጥ ዶ? እወ፣ ሓዊ ኮይኑኒ። ዘገርም እዩ። ግደፎ፣ ምስ ትራሩ ቋሪጹ ንዓይ ከእንግድ ላዕልን ታሕትን ኣብ ምባል ኣትዋ። በለ ምስሊ ናይቲ በዓል ክሹኽ ሰብኣይ ዝተቐጀሎ ገርግስ። በይን ካብ ኣስመራ ብዓሰብ ኣቢሉ ዝሃደመ ኤርትራዊ። ሽዑ ኢትዮጵያ ወተሃደር ከቲባቶ ነይራ። ንሱ ግን ካልኣይቲ ዓስከሮ ኢሉ ካብኣ ሃዲሙ ይጠፊኡ። ኣብ ጅቡቲ ድማ ቅመጥ ጀሚሩ። ሽዑ ብዛዕባ ኤርትራ ብዙሕ ከነዕልል ዝዝከረኒ። ገለ ዓዳ ምስ ነደዳ ንሱዳን ትጠፍእ፣ ገለ እውን ባሕሪ ትሰግር። ህዝቢ ይከላበት ከም ዘሎ ክንደይ ጭንቂ እሞ ክትብሎ ምስ በይን ብዙሕ ኣዕሊልና። ጅቡቲ ሙቐት እዩ። በይንን ገርጊስን ተመሓዝዮም። እተን ኣብታ ሳንጣ ዝነበራ ገለ ቅያር ክዳውንቲ እውን ተሓጺበንን ተስታሪረን። ገለ ቅያር እውን ኣይሰኣነን ገርግስ። ኣንታ እንታይ ኢና ንገብሮ? ካን ስደት ንስደት ኮይና ዓዲ? እናበለ ይዛረብ በይን። እታ ለቢስያ ዝነበርኩ ክዳን ኣውጺኡ ሓጺቡለይ። ክዳውንቲ እውን ሂቡኒ። ከመይ ጥዑም ሰብ መስለካ። ሕጂ እውን ዝንታ ዋሕጦም። ሳዕ ዘለኻ ምሳይ ተቐመጥ ኣጆኻ ምስ በለኒ፣ ዳርጋ ክልተ ሰሙን ይኸውን ምስኡ ተቐሚጠ። እቲ ዙረት ግን ኣይገደፍኩዎን። ነታ ከተማ ክወላ እየ ዝውዕል። ደሃይ ናይቲ ወደብ ከኣ እገብር። ሓደ መዓልቲ፣ በለ ገርግስ ንቓላቱ ብፍሽኽታ ሰንዩ። ቃላቱ ብሰሓቕ እንክስነዩ፣ ገለ ሓድሽ ነገር ወይ ፍጻመ ከም ዝተኸስተ እዮም ዝእምቱ። ስለ ዝኾነ ኸኣ ንሕቶ ተቐዳዲመ። ይህሞ ሓደ መዓልቲ፣ ኣጋጣሚ ምስ ሓደ ብደሴ ኣቢሉ ዝመጸ ኤርትራዊ ተራኺበ። ምስኡ ከዕልል የማስየልካ። ለካ ንሱ እውን ንኽጠፍእ ሃዲሙ ናብ ጅቡቲ ዝመጸ እዩ። ሽዑ ንሽዑ ተላሊናስ ይገርመካ እዩ ተሳኒና። ሓሳብና ኸኣ ሓደ ኮይኑ በቃ፣ ምጥፋእ፣ ምቕጻል፣ ምጉዓዝ። ከምኡ ኮይኑ ዘረባና። በለ ሕጂ እውን እናሰሓቐ። ቀጸለ ኸኣ፣ ሓደ መዓልቲ ምስ በለ ኮሊፈ። ስሙ ኣይነገርካንን። ሓቅኻ፣ ሓቅኻ፣ ስሙ ተኽለ ሃይለ ስላሴ እዩ ዝበሃል። እወ፣ ሓደ መዓልቲ፣ ኣንታ ተኽለ ዓርከይ፣ ኣብዚ ዓዲ ኮፍ ምባል ዘይከኣል ዘይንኸይድ ተባሃልና። ካን ውድእ ውድእ ኣቢልናዮ። ተረዳዲእና፣ በለ እሞ ብዕምቆት ኣስተንፈሰ። እቲ ዓሚቕ እስትንፋሱ ንምዉቕ ሃፋ ዝኽሪ ጉዕዞኡ ኣርገፎም። ገርግስ ካልኣዩ ረኺቡ። ክልቲኦም ተጓዓዝቲ ካብ ጅቡቲ ናበይ ብኸመይከ እናበሉ ምሸትን ቀትርን ክካትዑን ሓሳብ ንሓሳብ ክለዋወጡን መዓልታት ኣቑጸሩ። እቲ ቀዳማይ ዕማም መጽናዕቲ ምክያድ እዩ ነይሩ። ኣብ ከባቢ እቲ ወደብ ዘወርወር እናበልካ ኩነታት ምድህሳስ፣ ምርኣይን ምስማዕን ድማ እቲ ቀንዲ ሜላ። በቃ፣ ሓደ መዓልቲ ክልቴና ብሓንቲ መርከብ ጌርና ክንሰግር ውዱእ ሓሳብ ጌርናዮ። ስለዚ ኣብቲ ጥቓ መርከብ ዘለውኦ ተጸጊዕና እናወዓልና ነጽንዕ ነጽንዕ። ኣይጠርጠሩኹምን? ሓተትክዎም። ኖኖ፣ ከም ዘይጥርጥሩ ጌርናዮም። ሓንሳእ ምስቶም ዝስከሙ ረፋዓት መሲልና ንጽጋዕ። ኣብቲ ገማግም ባሕሪ ህንጻታት ክመስላ በብዓይነተን መራኽብ ንዕዘብ እሞ፣ ሽዑ ካበይ መጺኤን ናበይ ከየን ዝኸዳ ንሓተለን። ከምኡ እናገበርና ነጽንዕ። ዳሕራይከ? ደሓር ደኣ ቀስ ብቐስ ኣየነይቲ መርከብ ካበይ መጺኣ ናበይ ከ ትኸይድ ክንርዳእ ክኢልና። ጸኒሕና እውን እዚኣ ሰዓት ክንድዚ ክትነቅል እያ፣ እቲኣ ክትቅኒ እያ ክብሉ ክንሰምዕ ክንሰምዕ ሓደ መዓልቲ ኢሉ ፍሽኽ ምስ በለኒ ኣነ ቀዲመ። ሕጂ ኸኣ ተበጊስካ። እንታይ ደኣ ኣሎኒ ካልእ? ምዕራፍ 8፣ ሳማሪንዳ፣ ውዕሎ ባሕርን ውቅያኖስን። ገርግስን ተኽለን ዝኣከብዎ ሓበሬታ፣ ነቲ ዝርብጾም ዝነበረ ባሕሪ ናይ ምስጋር ሓሳብ ካብ መዓልቲ ናብ መዓልቲ ክብ እናበሎ ኸደ። እታ ሓንቲ መዓልቲ ብመርከብ ጌርና ዘይንሰግር እትብል ዘይርግእቲ ሓሳብ ግዜኣ ግዲ ኣኺሉ፣ ክልቲኦም ተጓዓዝቲ ቁርጽ ዝበለት ፍልጥቲ መዓልቲ ክትከውን ኣብ ምርድዳእ በጽሑ። ነታ ድሮ ዓይኖም ዘውደቑላ ዓባይ መርከብ ድማ ዘለዎም ድፍረት ኣኻኺቦም ተጸጊዖሞ ወዓሉ። እንተሰሊጥዎም ሰብ ከይረኣዮም ሞሊቖም ክስቀልዋ ብምውሳን ከኣ ተበገሱ። እታ መርከብ ሳማሪንዳ ሮተርዳም ሆላንድ እያ ስማ። ኣዝያ ዓባይ ናይ ሆላንዳውያን መርከብ እያ። ብሸነኽ ኬንያ እያ መጺኣ። ይዝከረኒ፣ ዘራፍን ካልእ ሕጂ ዘይዝክሮም እንስሳ ዘገዳምን ከምኡውን ካልእ ዘይተኣደነ ኣቑሑን እያ ጽዒና ነይራ። ኢንዶኔዥያውያን ተሳፈርቲ እውን ነይሮማ፣ በለ ገርግስ። እቲ ሕሉፍ ፍጻመ ሕጂ ኮይኑ እናተሰምዖ ኣይኮለፍኮን። ግዜ ጽምው ክብለልና ሰዓት 1 ናይ ቀትሪ ኢና መሪጽና። ወደብ ምዃኑ ግን ኣይተርፎን እዩ። ናብታ መርከብ ኣጸቢቕና ምስ ተጸጋዕና፣ ገና ዝወርዱ ዝድይቡ ተሰከምቲ ረፋዓት ነይሮም። ዋርድያ እውን ነይሩ። እቲ ዋርድያ ኣቓልብኡ ናብ ካልእ ምስ ገበረ፣ ጎይና ናብቶም ረፋዓት ተጸንቢርና። በቃ፣ ከምዛ ንስከም ሕውስ። ገርግስን ተኽለን ናብታ መርከብ ምስ ቀረቡ፣ ኪኖ ምሕዋስ ዝኸይድ ናህሪ ነይርዎም። የማነ ጸጋሞም ቁሊሕ ምሊሕ እናበሉ፣ ረፋዓት ተመሲሎም፣ ምስቶም ኣብ ኣመት ጽዕነቶም ዝተጸምዱ ተሰከምቲ እናተጎዝጎዙ፣ ንገለ ደቓይቕ ተዋስኡ። ናይ ምጽላቕ ዕድል ክረኽቡን ሓድሕዶም ብኣዒንቶም ተረዳዲኦም ናብታ መርከብ ክህንደዱን ከኣ ሓደ ኮነ። ነቲ ዋርድያ ኣዘንጊዖም፣ ኣእጋሮም ካብ መሬት ኣልዒሎም ናብታ ዓባይ መርከብ ኣቕለብወን። ሳማሪንዳ ደይቦማ። ብኡ ንብኡ ድማ ኣብ ውሽጢ እታ መርከብ ቁሩብ ሰጒሞም ናብ ሓደ ጸግዒ እልይ በሉ እሞ፣ ብበጠበጥ ናብታ ብቐረባ ዝረኣይዋን መኸወሊት ክትኮኖም ብቕጽበት ዝመረጽዋን ክሬን፣ ማለት ዕፍሪት፣ ብበጠበጥ ክተት። የማነ ጸጋምና እናረኣናን እናተንፋሕኩናን ኣብ ትሕቲ እታ ዕፍሪት ድርግም ኢልና። ፊት ንፊት በቦታና ሒዝና ኣጽቅጥ። ኣብ ታሕቲ ስለ ዝኾነ ብማዕዶ ዝርእየካ ሰብ የለን። ንሕና ግን ኣብቲ ውሽጢ ኮይና ብማዕዶ ከም ክፍልታት ገዛ ዝመስል ገለ ክፋል ናይታ መርከብ ይረኣየና እዩ። እተን ዘራፋት እውን ብማዕዶ ነቲ ነዊሕ ክሳደን የማነ ጸጋም ከብልኦ ንርእየን ነይርና፣ ይብል ገርግስ። እታ መርከብ መዓስ ከም እትብገስ ፈሊጥኩም ዲኹም? ተወከስክዎ። እዋእ፣ ከመይ ደኣ? ሽዑ ምሸት ሰዓት 6 ድሕሪ ቀትሪ ክትብገስ ምዃና ምስ ሰማዕና ኮይና ኣቲናያ። በቃ፣ ከባቢ ሰዓት 3 ምስ ደየብናያ፣ ኣብ ትሕቲ ዕፍሪት ተኾርሚና ኣምሲና፣ እናበለ ሰሓቐ። እሞ ኣብ ሰዓቱ ዶ ተንቀሳቒሳ? ግደፎ እባ። ኣብ ሰዓታ እንተበሉኻኸ? እቲ ክትንቀሳቐስ ምስ ጀመረትን በቲ ጥሩምባኣ ፋው ፋው ምስ በለትን እሞ እንታይ ክብለካ፣ እዛ ልብና በቲ ሽብር ሽብር ትብል፣ በቲ ኸኣ ብታሕጓስ ፍንጭሕ ንብል። ኣይ ሽዑ ሰሓቕናዮ ሰሓቕ። ተኽለኸ እንታይ በለ? ዓርከይ ገርግስ ተንቀሳቒሳ፣ ነቒላ ኢሉኒ። ግርም፣ ተመስገን፣ ንኺድ ጥራይ ኢለዮ። ባቡር ባሕሪሲ እነሀት ነቒላ። ግን ናበይ ገጻ እያ? በዓል ገርግስከ ብሃውሪ ድዮም ተሰቒሎማ ወይስ ምዕራፍ ጉዕዞኦም ምስ ጉዕዞ እታ መርከብ ይሳነዩ? ብዙሕ ሕቶታት ኣብ ኣእምሮይ ተመላለሰ። እታ ዝሓተትክዎ ግን ሓንቲ እያ። እታ መርከብ ናበይ ከም እትኸይድ ፈሊጥኩም ዲኹም? ከመይ ደኣ፣ ኣጸቢቕና እምበር። ናበይ እያ ነይራ? ናብ ኣሜሪካ። ገርግስ ሰሓቐ። ኣሜሪካ? እሂ፣ ገሪሙካ? ወረ ገና? ሳማሪንዳ ካብ ወደብ ጅቡቲ ምሉእ ብምሉእ ክትርሕቕ እንከላ፣ ምድረ ሰማይ ኪኖ ዓይኒ መሓት ጸልሚቱ ነይሩ። እቲ ንከተማ ጅቡቲ ከድምቓ ዝጀመረ መብራህትታት ጎደናን ወደብን ንድሕሪት እናረሓቐን እናሓቐቐን ካብ ኣዒንቲ በዓል ገርጊስ በብቑሩብ ተሰወረ። እታ ካብ ከባቢ ባብ ኤል መንደብ ናብ ካናል ስወጽ ከም ቀዳማይ ገጽ ጉዕዞኣ ወሲዳ ዝተበገሰት መርከብ ግን፣ ሽዑ እያ ነቲ ናይ 2100 ኪሎ ሜትር ንውሓት ዘለዎ ርሕቀት ዝፈለመቶ። ምሉእ ለይቲ ድማ ንገርግስን ተኽለን ኣብ ትሕቲ ዕፍሪ ተሓቢኣ ከም ዘላ ከይፈለጠት ክትጉዕዝ ሓደረት። ገርግስን ብጻዩን ሓንሳእ ብሕሹኽታ እናዕለሉ፣ ሓንሳእ እውን ብስቕታ ንቕድሚትን ድሕሪትን ብሓሳብ እናስተንተኑ መሬት በርሃው በለ። ሽዑ ኸዮም ክልቲኦም ተጓዓዝቲ ዕቤትን ግዝፍን እታ መርከብ ዝተሰወጦም። ኣዝዩ ብዙሕ ኣቕሑን እንስሳ ዘገዳምን ምስኦም ካብ ኣፍሪቃ ናብ ኣሜሪካ ክንቀሳቐስ ተዓዚቦም ተገረሙ። ኣብ ጥቓ እታ ተኾርምዮም ዝሓደሩላ ዕፍሪት ክልተ ዝተፈናተታ ዓበይቲ ክፍልታት ይረኣይኦም ነይረን። መዓልታዊ ምንቅስቓስ መርከበኛታትን ተሳፈርትን ህይወት ክዘርእ ምስ ጀመረ፣ እተን ክልተ ዓበይቲ ክፍልታት እንዳ ምንታይ ምዃነን ቀልጢፉ ዝተረድኦ ገርጊስ እዩ ዝነበረ። "ዓርከይ፣ እዚ ደኣ እንዳ መመገቢኦም እንድዩ" ኢሉዮ ንተኽለ። "እታ ኣብ ጥቓና ዝነበረት ናይቶም ኢንዶኔዥያውያን ሰብ ጻዕዳ ቆብዕ ተሳፈርቲ መመገቢት እያ። እቶም ሆላንዳውያን ማሪናዮ ኸኣ ኣብታ ካባና ርሒቓ ዝነበረት ገፋሕ ክፍሊ ኣትዮም ክቖርሱ ብማዕዶ ይረኣዩና ነይሮም። እንታይ እሞ ክብለካ እየ፣ ኣፍና ማይ መሊኡ። ግን ብቐትሪ ከመይ ጌርካ ትንቀሳቐስ? ከመይ ጌርና ናብታ መርከብ ተሓቢእና ንድይብ እምበር፣ ብዛዕባ መግቢ እንታይ ክንምገብ ኢና ዝብል ሕቶ ኣይዘከርናዮን። ነሀልካ ሽግር መጺኡና። ከብዲ ምስ ጠመየት፣ በቃ ኣስተማሲልና። ምሉእ መዓልቲ እናንበሃቕና ጥራይ ከብድና ውዒልና። ኣብታ ዝተሓባእናላ ቦታ ኮይንና ግን፣ እታ መመገቢቶም በየን ትእቶ፣ በየንከ ትውጻእ ኣጽኒዕናያ ውዒልና" ዝበለ ገርግስ፣ ኣብታ ፋልመይቲ ዕለት ጉዕዞኦም ብኽቱር ጥሜትን ሃሩርን ከዕለብጡ ከም ዝወዓሉ ይዝክር። "እሞ እንታይ ደኣ ገበርኩም?" "ኣይ ናብኡ እንድየ ክመጸካ፣ ጥራይ ስቕ ኢልካ ስማዕ። ካብ ንድይብ ሓዲርና ምስ ወዓልና ምሸት ኮይኑ። እቶም ኢንዶኔዥያውያን ተደሪሮም ነናብ መደቀሲኦም ክሳዕ ዝኸዱ ተጸቢናዮም። እምበርከ እታ ናቶም መመገቢት ክፍሊ ናባና ዝቐረበት እያ ነይራ። ክሳዕ ዝውድኡ ተጸቢና። ዳርጋ ፍርቂ ለይቲ ምስ ሓለፈ፣ ዓርከይ ተኽለ፣ 'ኣየ በል፣ ኣየ በል ገርግስ፣ ከም ገለ ንግበር፣ ጥሜት እኮ ተወዲእና' ይብለኒ። ኣይደንጎኹን፣ ንኺድ ኢለዮ። ብበጠበጥ መሪሐዮ ናብዛ እንዳ መግቦም ድርግም፣ ኣይትርኣዮ ዝጸንሓና ሩዝ፣ በቃ ሓመድ ጌርናዮ። ከምታ ኣመጻጽኣና ድማ ብጉንቡሕ ጉንቡሕ ናብታ ውሻጠና ኣቲና ብጎቦ ልብና ግምስስ" ይብል እሞ ገርግስ፣ እተን ዝሰዓባ ክልተ ሰለስተ መዓልታት ብተመሳሳሊ ኣገባብ ለይቲ ለይቲ ብሩዝ፣ መዓልቲ መዓልቲ ኸኣ ብድቃስ ከም ዘሕለፎን ይገልጽ። "እሞ ከይተፈለጥኩም?" ኣነስ ኣይ ሕቶ ኣልዒለለ። ኣያ ገርግስ ግን ብገዛእ ዛንትኡ ተመሲጡ ስለ ዝነበረ ዘረብኡ ክቋረጾ ኣይፈተወን። "ጽናሕ እንዶ፣ ስማዕ እባ። እወ።" እቲ ኣሲርዎ ዝጸንሐ ገጹ ፈቲሑ ክምስምስ ምስ በለ፣ ገለ ኣገዳሲ ፍጻመ ከም ዘስዕበለይ ኣይተጠራጠርኩን። "እወ፣ መቸም ጽጋብ ሕሱም እንድዩ" በለ እናሰሓቐ። "እቲ ለይቲ ለይቲ እናኸድካ ቅያር ዘይብሉ ሩዝ ጥራይ ምብላዕ ዒፍ ኢሉና። ብፍላይ ተኽለ ዓርከይ እንታይ እሞ ክብለካ እየ፣ ፍጊዕ ግዲ ኢልዎ ከማርር ጀሚሩ። ሓዉ ኸኣ ዘይስርሐይ ክሰርሕ ኢሉኒ፣ ሓንቲ ሓሳብ ኣላትኒ ኢለዮ። ናብታ ናይ ሆላንዳውያን መመገቢ ንኺድ፣ ኣብኡ ቅያር መግቢ ኣይንስእን ኢና ኢለዮ። ዓርከይ ግን ኣጽቂጡ፣ 'እዋእ፣ ተዛረብ እባ' እንተበልክዎ ከም ዝፈርሐ ገሊጹለይ። 'በል ደሓን ትምሰ እሞ ባዕለይ ከርእየካ እየ። ብሩዝ ዶ ደኣ ክንሓብጥ ኮይንና?' ኢለ ረሲነልካ። ምስ መሰየ ባዕለይ ንበይነይ ነታ ኢንዶኔዥያውያን ዝበልዑላ ክፍሊ ሰጊረ ናብዛ ናይ ሆላንዳውያን ምግብና ድርግም። ዳሕራይ ከ ደኣ? ጽናሕ እንዶ ኣዋህልል እባ። እንተ ረኣኻ መዓት ፉርማጆ፣ ባኒ፣ ጸባ፣ እንታይ እሞ ክትብሎ ኢኻ? ቅያር መግቢ ተበሉኻኸ? በቃ ተበሪሁኒ። ንዓይን ነዛ ዓርከይን ዝኸውን ኣኣልዒለ ገና ከይጠዓምኩሉ ሰሓቕ ቀደሞ ገርግስ። "እሂ እንታይ ተረኺቡ?" በልኩ የቋርጾ ከይህሉ እናተሰከፍኩ። ይገርመካ እዩ፣ ባኒ ምስ ፎርማጆ ሒዘ ብግስ ክብልን ሓደ ጻዕዳ ብጃማ ዝገበረ መንእሰይ ማሪናዮ መብራህቲ ወሊዑ ህሩር ክብለንን ሓደ። ልበይ ብኣፈይ እንቋዕ ኣይነጠረት፣ ብስንባደ ቀዚዘ። ሽዑ ወዮ ማሪናዮ ዝብለካ ጸሊም ሰይጣን ኮይነ ግዲ ተራእዮ፣ በዛ ኣውያት ነዛ ክፍሊ የናውጻ፣ ኡይ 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 ኮይኑ ኣእዳዉ ንላዕሊ ገይሩ "ኣይትቕተለኒ፣ ኣይትቕተለኒ" እናበለ ኣእውዩ። ኣነ ድማ ልበይ ጠፊኡኒ ብኢደይ ናብ ከብደይ እናመልከትኩ "ጠምየ፣ ጠምየ፣ ፉድ፣ ፉድ" ክብል ክልቴና ነዛ ክፍሊ ብጽብጽ ኣቢልናያ። መጨረሽትኡ ግን ልቡ ምልስ ግዲ ኢላትሉ ተረዲኡኒ። "ኣጆኻ፣ ኣጆኻ ብላዕ" ኢሉ ነዛ ብጃምኡ ኣመዓራርዩ ጠንጢኑ ንህድማ ንደገ ወጺኡ። ገርግስ ክቱር ሰሓቕ ንዘመንጨዎ ንብዓቱ ክደርዝ ኣእዳዉ ናብ ኣዒንቱ ለኣኸን፣ ልሳኑ ግን ነቲ መሳጢ ዛንትኡ ካብ ምፍናው ኣየቋረጸን። ኣነ እውን ንሱ ውጹእ ምስ በለ ደድሕሪኡ መሰስ። ለካ ንሱ ነዞም ኩሎም መርከበኛታት ክጽውዓለይ እዩ ከይዱ ነይሩ። ዳርጋ ንኹሎም ድማ ካብ ድቃሶም ኣተሲእዎም። ገና ኣነ ናብታ ዝተሓባእናላ ቦታ ከይበጻሕኩ ከለኹ፣ ብድሕረይ ደርጓዕጓዕ እናበሉ ኣርኪቦምኒ። ነታ ቦታና እውን ፈሊጦማ፣ ኢሉ ዝም በለ። በቃ እንታይ ክገብር? ንተኽለ፣ ያላ ተንስእ፣ ተፈሊጥና ኢና ኦሮማይ ምስ በልክዎ፣ ተኽለ እሞ እንታይ ክብለካ እየ ዓቢዱ። ብትግርኛ ኣይትበል ብጥልያን፣ ጥልያን ይኽእል እዩ ኣንጸርጺሩለይ። ክልቴና ጉህይ ኢልና። ብድሕሪ እዚ ተኽለ ካብታ ውሻጠ መሰስ ኢሉ ክወጽእ ግዜ ኣይወሰደሉን። ምስ ገርግስ ብትግርኛ፣ ክላእ ባዕልኻ እባ፣ ንስኻ እባ እናተባሃሉ ክቋየቑ ዝሰምዑ ሆላንዳውያን ማሪናዮ ንሓድሕዶም እናተጠማመቱ ይስሕቆም ከም ዝነበሩ ድማ ገርግስ ይዝክር። ኣብ መወዳእትኡስ ኣይከፍኣናን። ኦሮማይ ተተሰኪሞም ናብዛ ባሕሪ ክድርብዩና እዮም ኢለ ነዛ ነብሰይ ቀቢጸያ ነይረ። እነሀልካ ዘይተጸበናዮ፣ በሉ ከፈሉ፣ ብልዑ ስተዩ ኢሎም ከእንግዱና ምስ ጀመሩ ግን ግርም ኢሉኒ። ንኽልቴና ዓዓራትና ኣውጺኦም ደቅሱ ምስ በሉና እሞ ኸኣ ግደፎ። ንጽባሒቱ ናብቲ ቀንዲ ሓላፊ ካፒታኖ ከነቕርበኩም ኢና ኢሎም ንኽልቴና ገዲፎምና ነናብ መደቀሲኦም ከይዶም፣ ኢሉ ጠመተኒ ገርግስ። መሬት ወጊሑ፣ እቶም ክልተ ተጓዓዝቲ እውን ኣብ ፊት ካፒታኖ ቀረቡ። ገርግስ ነቲ ናይ ሽዑ ዛዕባ ብምዝካር፣ ኣነ ብእንግሊዝ እየ ዝረዳዳእ። እቲ ካፕቴን ካበይን ብኸመይን ናብዛ መርከብ ከም ዝኣተና ሓቲቱኒ ዘርዚረ ገሊጸሉ። ገሪሞ ርእሱ ነቕኒቑ። ናብቲ ሓኪም እናጠመተ ኸኣ ትእዛዝ ኣመሓላሊፉ ከይዱ፣ በለ ገርግስ። እንታይ ዝብል ትእዛዝ? በቃ፣ እዞም ሰባት እዚኣቶም ናብታ ዝመጹላ ጅቡቲ ክሳብ እንመልሶም ተጠንቀቐሎም። መግቦምን መደቀሲኦምን ሃብዎም። ገለ ሕማም ከይህልዎም ከኣ መርምሮም፣ ኢሉ ሓበሮም። ብተወሳኺ ናብተን እነዕርፈለን ወደባት ቅድሚ ምብጻሕና ገለ ማይልስ ክተርፈና እንከሎ ኣብ ሓንቲ ክፍሊ ዕጸውዎም። ምኽንያቱ ሞሊቖም ክሃድሙ ስለ ዝኽእሉ፣ ዝብል እዩ ነይሩ ትእዛዝ ካፒታኖ። ዓርከይ እንግሊዝ ስለ ዘይክእል ኣነ ነቲ ትእዛዝ ሰሚዐ ዳሕራይ ገሊጸሉ። እታ ሆላንዳዊት መርከብ ተንሳፍፍ። ሓንጎል ክልተ ተጓዓዝቲ ብሓሳብ ይምርቀፍ። መርከብ ሳማሪንዳ ድማ ነቲ ናይ ልዕሊ 2000 ኪሎ ሜተር ጉዕዞኣ ዛዚማ ኣብ ካናል ስወጽ ከተዕርፍ ኣብ ወደባዊት ከተማ ፖርት ስዒድ መልሕቓ ደርበየት። ድሕሪዚ ነዊሕ ጉዕዞ ኣማዕድየ እንተረኣኹ፣ እተን በብዓይነተን መራኽብ ከምዚ ህንጻታት ናይ ከተማ እየን ዝመስላኻ። በብመስርዐን ተር ኢለን በቲ ጸቢብ መሕለፊ በብሓደ ኣትዋ። ተንቢነ ዝመጻ ኸኣ ይወጻ። ገርግስ ነቲ ሽዑ ኣብ ኣእምሮኡ ዝተቐርጸ ስእሊ ክገልጽ ፈቲኑ። እታ መርከብ ምስ ተዓሸገት፣ ኣባላት ኢሚግሬሽን ምስሪ መጺኦምና። ክልቴና ንምርመራ ቀሪብና። መጀመርታ ግን ንዓይ መርሚሮምኒ። ስመይን ካበይ ከም ዝመጻኹን ሓቲቶም ድማ ኣፋንዮምኒ። እዚ ኩሉ ክገብር ከሎ እቲ ካፕቴን ደው ኢሉ እዩ ዝዕዘብ ዘሎ። ሕጂ እውን ካብቲ ግሩህ ድምጺ ኣሰሓቕኡ ገለ ሓድሽ ነገር ተጸብየ። እቲ ሰሓቕ ዘሰነዮ ቃላቱ ንዓይ እውን ኣይገደፈንን። ምስኡ ስሒቐ። መቸም ከም ምስራውያን ገይሩ ዝላገጽን ዘባጩን የለን። እቲ ኣባል ኢሚግሬሽን እንታይ ገይሩ መስለካ? ንተኽለ ዓርከይ ክምርምሮ ከሎ፣ ምሉእ ስምካ ኢሉ ሓቶ። ተኽለ ሃይለ ስላሰ፣ መለሰ ዓርከይ። እቲ ምስራዊ ዝተገረመ ክመስል ናብቲ ካፒተን እናጠመተ፣ "እዚ ሰብ እዚ ወዲ መን ምዃኑ ፈሊጥካ ዲኻ ሒዝካዮ ዘለኻ?" ኢሉ ነቲ ካፕቴን ሓቶ። ወዮ ዝተደናገሮ ካፒተን፣ "ኣረ እኖ!" ይብሎ። "በል ፍለጦ፣ ወዲ ንጉስ ሃይለ ስላሴ ናይ ኢትዮጵያ እዩ" ምስ በሎ፣ ካፒቴን ሓቂ መሲልዎ ሰንቢዱ። ንተኽለ ዓርከይ ከኣ ፈዚዙ ጠሚትዎ። እቲ ምስራዊ ዝብለካ ብሰሓቕ ኩላትና ስሒቕና። ተኽለ ዓርከይ ግን ቋንቋ ስለ ዘይተረድኦ ጋን ኮይንዎ ፈጠጠጥ ኢሉ። ግደፎ እባ ናይ ሽዑስ። መርመራ ዝተኻየደሎም ተጓዓዝቲ ካብቲ ዝጸንሕዎ ቤት ጽሕፈት እናተመልሱ ከለዉ፣ ገርግስ ነታ ንጅቡቲ ክምለሱ ስለ ዝኾኑ ኣብቲ ክፍሊ ዕጸዎም እትብል ትእዛዝ ናይ ካፒተን እዩ ዘውርድን ዘደይብን ነይሩ። ገርግስ ናብታ ክፍሊ ክሳብ ዝበጽሑ ውሽጡ ገለ ነገር ግበር ፈትን ብዝብል ሓሳብ ተረበጸ። ናብቲ መርመራ ክንከይድ ከለና ኣብ ጥቓታ ዝነበርናያ መርከብ ሓንቲ ካልእ ናይ ዓዲ እንግሊዝ እያ መስለኒ ጻዕዳ ዓባይ መርከብ ርእየ ነይረ። በቃ ተመርሚርና ክንምለስ እንከለና ሞይተ ድየ ናብ ጅቡቲ ዝምለስ ገለስ ክገብር ኣለኒ ኢለ ስለ ዝሓሰብኩ ሸይን ደልየ ሽንቲ ኢለ ሽዑ ዝመጸለይ ምኽኒት ኣቕሪበ። ናበይ ከየብል ግዲ ኢሎም ኮይኖም ኣፍቂዶምለይ። ገርግስ ሰሓቐ። በቃ ካብኣቶም እልይ ኢለ ጠዋሊ ካብ ደንደስ ናይዛ መርከብ ናብዛ ባሕሪ ቲፎ ውርውረልካ። እናሓምበስኩ እናሓምበስኩ ዳርጋ ናብታ ጻዕዳ መርከብ ቀሪበ ነይረ። ኣብቲ ደንደስ ንዝነበረ መደየቢ ገመድ ክሕዝ ከለኹ ግን እቲ ኣብታ ጻዕዳ መርከብ ዝነበረ ማሪናይ ርእዩኒ። "ሓዞ፣ ሓዞ" እናበለ ኣይጠራዕን። ኦሮማይ ኣብታ መርከብ ልሕግ ኢለ። ካብቶም መርከበኛታት ዘዘሊሎም ኣትዮም። እቶም ናትናን እቲኣቶምን ተተቐባቢሎም ኣውጺኦምኒ። ናብቶም ኣብ ልዕሊ እተን መራኽብ ዝነበሩ ሰባት ኣንቃዕሪረ እንተረኣኹ ግደፎ። እዚ ዘይበሃል ሰሓቕ። በቃ ብሕርቃን ጣዕ ክብል ደልየ። እንታይ እሞ ክበሃል እዩ? ክዳነይን ነብሰይን ጠስጢሰ እናሰሓቑኒ ናብታ ዝነበርኩዋ መርከብ ተመሊሰ። ገርግስ እቲ ናይ ሽዑ ፍጻመ ዳግም ዘፍዘዞ ክመስል ኣጽቀጠ። "ምሕምባስ ደኣ ኣበይ ክኢልካዮ?" መበራበር ሕቶ ደርበኽሉ። "ኣብ ደርዓንቶ ደይኮንኩን ዓብየታ?" ምስ በለ ብሓባር ስሒቕና። ደርዓንቶ ሰባት ብብዝሒ ዝሕምብስሉን ማይ ጸሎት ዝሕጸብሉን ናይቲ ከባቢ ዝወሸጠን ዝገፍሐን ዒላ ዝርከብ ዓዲ እያ። ገርግስ ብድሕሪኡ ሎክኣፕ ተባሂለ። በቃ ካብ ፖርት ስዒድ ምስሪ ክሳብ ወደብ ማለጋ ስጳኛ ኣብታ ክፍሊ ተዓጽየ። ተኣሲረ እየ ዝጓዓዝ ነይረ። ሜዲተራንያን ዳርጋ ኣይረኣኹዎን ክብለካ እኽእል። እታ መርከብ ለይትን መዓልትን እናተጓዕዘት፣ ነቲ ካብ ጥንቲ ጥቅምቲ ጽዑቕ ምንቅስቓስ ዘይፍለዮ 4380 ኪሎ ሜትር ዝንውሓቱ ማእከላይ ባሕሪ ሰንጢቓ፣ ናብ ስጳኛዊት ወደብ ማለጋ በጺሓ መልሕቓ ደርበየት። ሕጂ እውን ገርግስን ተኽለን ንተወሳኺ መርመራ ናብ ኢሚግሬሽን ስጳኛ ቀረቡ። ተመሳሳሊ ሕቶ፣ ተመሳሳሊ መልሲ። ንገርግስን ዓርኩን ዝሓዘት መርከብ፣ ድሕሪ ናይ ገለ መዓልታት ዕረፍቲ፣ ኣፍንጫኣ ናብ ሸነኽ ኣትላንቲክ ካብ ውቅያኖስ ኣቕንዓቶም። መርከበኛታት ይኹኑ ተሳፈርቲ፣ እዚ ከባቢ 7000 ኪሎ ሜተር ዝንውሓቱ ናይ ውቅያኖስ ጉዕዞ በዳሂ ከም ዝኸውን ኣብ ግምቶም እኳ እንተነበረ፣ ከምቲ ኣብታ ጉዕዞ እቲኣ ዘጋጠመ ሓያል ናይ ማዕበል ሓደጋ ክኽሰት ግን ፍጹም ኣብ ትጽቢቶም ኣይነበረን። ገርግስን ተኽለን ዝርከቦም ተሳፈርቲ ሳማሪንዳ ገና ካብ ማለጋ ድሕሪ ምብጋሶም ኣብ ሒደት መዓልታት ናብ ኒውዮርክ ከይሰገሩ ከለዉ ንህይወት ዝፈታተን ሓያል ማዕበል ኢጋጢምዎም። እቲ ክሳብ ክንድኡ ሓይልን ዓቕምን ዘይነበሮ ዝመስል ዝነበረ ንፋስ ብኡ ንብኡ ትንፋስ ዘሪኡ ንየማነ ጸጋም ከም ሕሱም እናፋጸየ ክሸብብ ጀመረ። ቁሩብ ጸኒሑ ኸኣ በዚ መጺኡ ዘይተባህለ ግመ ንሰማይን ባሕርን ብሓንሳብ ጎልበቦም። እቲ ብርቱዕ ህቦብላ ንፋስ ነታ መርከብ ከናውጻ ክጅምርን ማዕበል እምባ ክመስል ኣብ ቅድሚ ሳማሪንዳ ክግተርን ሓደ ኮነ። ገርግስ ነቲ ናይ ሽዑ ውዕሎ እንክዝክር፣ ካብ ወደብ ማለጋ እናረሓቕና ምስ ከድና፣ ናበይ ከየብል ግዲ ኢሎም ካብታ ክፍሊ ከውጽኡኒ ጀሚሮም ነይሮም። ግናይ ርኢኻ፣ ከምዚ ከሎ ድዩ ክሳዕ ዝብል በቲ ሃንደበታዊ ማዕበል ራዕዲ ኣትዩና። ኩላ ሰብ ብስንባደ ኣኣምላኻ ዘኪራ። ኣነ በዛ ነብሰይ ፈሪሐ ዘይፈልጥ ሽዓ ፈሪሐልካ። በቃ ምስ ሞት ተፋጠጥ ኮይኑ። እቲ ማዕበል ከመይ ነይሩ? እቲ ማዕበል እንታይ ኢለ እሞ ክገልጸልካ እየ? ከክንዲ ጎቦ እዩ ዝኸውን። ነዛ ገዛፍ መርከብ ከምዛ ክንቲት ገላቢጡ እናዊጽዋ ምስ በለኒ፣ እተን ንጹሃት እንስሳ ዘገዳም ተራእየኒ። ንሳተን ከ ሽዑ እንታይ ተሰሚዕወን ይኸውን? በልኩ ብልበይ። እቲ ቁጡዕ ባህርያዊ ሓይሊ ኸ ከመይ ይመስል ነይሩ? መቸም ከም ዘይሓልፍ የለን። እቲ ጨኒቑና ዝወዓለ ማዕበል ዘሊሉ ዘሊሉ ኣብ መወዳእትኡስ ሃዲኡ። ድሕሪ እቲ ፈታኒ ጸገም ኩሉ ናብ ንቡር ተመሊሱ ሰላም ወሪዱ። እታ መርከብ ጉዕዞኣ ቀጸለት። በለ ገርግስ ተዘክርኡ ንዝዓደሞ ዝንታ እናሰበረ። ኣነ እውን ካብቲ ዝጠሓልክዎ ናይ ሓሳብ ማዕበል ተበራቢረ። ገና እቲ ዕላል ንዕረፍቲ መልሕቑ ከይተኸለ እንከሎ ኸኣ ተቐላጢፈ፣ "ዳሕራይከ?" በልክዎ። "በቃ፣ ክሳብቲ ነዊሕ ጉዕዞ ተወዲኡ ናብ ወደብ ኒውዮርክ እንቐርብ ናብቲ ክፍሊ ኣየእተውንን። እታ መርከብ ናብ ወደብ ክትጽጋዕ ገለ ማይላት ምስ ተረፋ ግን፣ እቶም ዝሕልዉና ከምታ ዝተኣዘዝዋ ኣብታ ክፍሊ እትዮም ዓጽዮምና። በቃ፣ እታ መርከብ ኣብ መዐሸጊኣ በጺሓ ደው ምስ በለት፣ ናብቶም ናይ ኣሜሪካ ኢሚግሬሽን ከመዝግቡና ኢሎም ወሲዶምና። ሽዑ ንዓይ ብእንግሊዝኛ እናዛረቡ ንተኽለ ኸኣ ትርጁማን ጸዊዖም ብጥልያን እናሓተቱ ቃልና ወሲዶም ኣፋንዮምና።" "ኣፋንዮምና ማለት?" "እዋ፣ ኣፋንዮምና ደኣ ናብታ መርከብ መሊሶምና።" ሕቶይ ምሒር ኣስሒቕዎም። "ሽዑኸ?" "ጽናሕ እንዶ፣ ናብኡ እንዴ ክመጻካ። በል ስማዕ፣ ኣብ ወደብ ኒውዮርክ እታ መርከብ ኣብ መንጎ ክልተ ዓበይቲ መኻዚኖታት እያ እትዕሸግ። ተረዲኡካ?" በቲ የማን እናራገፈት በቲ ሸነኽ ጸጋም ከኣ ትጽዕን። ኣብታ መርከብ ኮይነ ነቲ ነዋሕቲ ህንጻታት፣ ነቲ ጽርግያታት፣ ነቲ ባሕሪ ኣማዕድየ ምስ ረኣኹ በቃ ገሪሙኒ። ኣሜሪካ ኢለ ሰንቢደ። በቃ ሕጂ እያ እታ ዕድል፣ ገለ ነገር ክገብር ኣለኒ ኢለ ሓሲበ። እንታይ ደኣ እሞ? እምበር ኣብቲ ፈለማ እኳ እታ መርከብ ክሳዕ እተራግፍ ዓቕሊ ግበሪ ነብሲ ኢለያ ነይረ ንነብሰይ። ግን እቲ ዝኣተናሉ እዋን ቀዳመ ሰንበት ብምንባሩ ኩሎም መርከበኛታት ኣብ ዕረፍቲ ስለ ዝነበሩ ኣይጠዓመን። ንኽልቴና ኸኣ ሓለውቲ ገይሮምልና እዮም ኢሉ ፍሽኽ በለ። ናይ ሕጂ ሰሓቑ ንሓድሽ ነገር ዝእምት ዓይነት እዩ ነይሩ። ተሃንጥየ ሰሚዐዮም። ቀዳመ ሰንበት እዩ ተባሂሉ። እቶም ማሪናዮ ሓንቲ ሳንዱቕ እትመስል ነገር ኣብቲ ንዕረፍቲ ዝእከብሉ ቦታ ኣውጺኦም ኮፍ ይብሉልካ። ንዓና እውን ቅረቡ ረኣዩ ኢሎምና። ለካ ቴሌቪዥን እያ። ኣነ ሽዑ እየ ንመጀመርታ ግዜ ዝሪኣ ዘለኹ። ምስ ዓርከይ ተጠማሚትና ድማ ተገሪምና። ኣብዚ ዓድና ሽዑ ገና ስማ እውን ኣይኣተወን ዘሎ። ኣዒንትና ኣፍጢጥና ፊልም ቴክሳስ ክንርኢ ቀኒና። ፍሽኽ በለ። ዳሕራይ ከ ደኣ መጨረሽትኡ? ዳሕራይ ዶ? በቃ ብዋርድያና እናተዓጀብና ቴሌቪዥን ንርኢ፣ ብዋርድያ ተዓጂብና ንበልዕ ንሰቲ። ቀዳመ ሰንበት እውን ሓሊፉ። በቃ ምስዛ ዓርከይ ጸጸኒሕና ንጠማመት። ስለ ዘይሰምዑና ብትግርኛ ጌርና ነማርር፣ ንዛረብ። ኣብ መወዳእታ ግን ኣብ ሓደ ሓሳብ ዓሊብና። እንታይ ሓሳቡ? በቃ በብመገድና ሓዴና ንሓደ ከይተጸበየ ዕድሉ ክርኢ፣ ክሃድም። እሞ ፈቲንኩም ዶ? እዋ፣ ፈተነ ተበሉኻኸ? ምዕራፍ 9፣ ኒውዮርክ፣ ሕልሚ ቀትሪ። መርከብ ሳማሪንዳ መልሕቓ ካብ እትድርቢ ገለ መዓልታት ሓሊፉ። ገርግስን ተኽለን እውን ብዛዕባ ኣመጻጽኦም ንኢሚግሬሽን ቃሎም ሂቦም ድሕሪ ምምላሶም ሓለዋ እናተገብረሎም ጸንሑ። ልቢ እቶም ክልተ ተጓዓዝቲ ግን ፍጹም ኣይቀሰነን። ነታ እተወናውን ዓባይ ወደባዊት ከተማ ኒውዮርክ ርእዮም ክስእንዋ ልቦም ኣይተቐበሎን። ድሮ እውን በብመገዶም ዕድሎም ክፍትኑ ምዃኖም ተረዳዲኦም ብምንባሮም፣ ጸሓይ ዕለተ ሶኒ በሪቓ ገና ከይዓረበት እንከላ በብውልቆም ሓደ ተበግሶ ክወስዱ መምስ ነብሶም ተማኺሮም ወድኡ። ነቲ ዝሓሰብዎ ብኣጋ ከየተግብሩ ግን፣ እቲ ኣብ ጥቕኦም ዝነበረ ሓለዋ ምዕይ ዘብል ኣይነበረን። ክልቲኦም ተጓዓዝቲ ሓድሕዶም ክጠማመቱ ጥራይ ብዙሕ ደቓይቕ ተቋጽረ። ገርግስ ይሓስብ፣ ተኽለ እውን ከምኡ። ኣብ መወዳእታ ግን ተኽለ እዩ ሓንቲ ተዋጽኣኒያ ዝበላ ሓሳብ ከቕርብ ዝደፈረ። ተኽለ ኣብ ውሽጢ እቲ ጉዕዞ ገለ ካብ ባህርያት ገርግስ ዝተረድአ ይመስል። እቲ ሓለዋን ጠመተን ካብ ናብኡ ናብ ገርግስ ዝያዳ ከም ዝጽንክር ተገንዚቡ እዩ ነይሩ። ዓርከይ ገርግስ፣ ካባይ ንላዕሊ ንዓኻ ዝያዳ ይከታተሉኻ ስለ ዘለዉ፣ መጀመርታ ኣነ ዶ ክፍትን፣ ደሓር ንስኻ ትስዕብ? ክብል ሓተቶ። ገርግስ ኣይተቓወመን። ገርግስ ነቲ ሽዑ ንተኽለ ዝሃቦ መልሲ ዘኪሩ ፍሽኽ በለ እሞ፣ እንታይ ኢለ ይመስለካ? በቃ ኪድ፣ ጻዕዳ ጽናሕካ። እረ ንስኻስ ነዞም ኔግሮ ኣሜሪካ ኢኻ ትመስል። ዘለለይካ እውን የለን። በቃ ሕውስ በል፣ ኪድ ይቕናዕካ ጥራይ ኢለዮ ይብል። ተኽለ ነታ ናይ ምህዳም ፈተነ ማይ ክሰቲ ደልየ ብዝብል ምኽኒት ከም ዘበገሳ ዝገለጸ ገርግስ፣ እቲ ዋርድያ ዓይና ዓይንና ክጥምት ሙኽ መሰበለና። ተኽለ እንታይ ገይሩ መስለካ? ብትግርኛ ገይሩ ነቲ ዋርድያ ማይ ማይ ይብሎ። ወዮ ቋንቋና ጋን ዝኾነ ዋርድያ እንታይ ይብል ከም ዘሎ ንኽነግሮ ንኣይ ይሓተኒ። ወተር ወተር፣ ማይ ጸመይ እዩ ዝብል ዘሎ ኢለ ነጊረሉ። በቃ ኪድ ሰቲኻ ምጻእ ኢሉ ንተኽለ ኣፍቀደሉ እሞ ናባይ ቀረበ። ኣነ ያኢ ከይሃድሞ እዩ። እሞ ተኽለ ተመሊሱ ዶ? 5 ደቂቕ ሂብዎ ነይሩ፣ ግን እቲ ግዜ ሓሊፉ። እቲ ዋርድያ ርብዒ ሰዓት ዝያዳ ምስ ተጸበየ ንዓይ ኣፋጢጡለይ። ኣበይ ከይዱ ብጻይካ? ኣበይ ኣሎ? ኢሉኒ ብተሪር ቃና። እሞ እንታይ ኢልካዮ? ጽናሕ ደኣ። ኣነ እሞ እንታይ ፈሊጠ? ባዕልኻ ማይ ስተ ኢልካ ዶ ኣየፍቀድካሉን ምስ በልክዎ፣ ሃንደበት ፊስክኡ እናነፍሐ፣ ሃዲሙ ሃዲሙ እናበለ ናብቲ ሽቓቕ ቡምባ ዘለዎ ከባቢ ብጉያ ከይዱ ኢሉ ሰሓቐ ገርግስ። ሰሓቑ መሳጢ ነገር ምእንፋታ ስለ ዘይተርፍ፣ ገለ እንተወሰኸ ተጸበዮ። ንሱ ካብዛ ጥቓይ ፊስክኡ እናነፍሐ እልይ ምስ በለለይ፣ ምስታ ቴሌቪዥን ተሪፈ። ግዜ ግን ኣየጥፋእኩን። ቁሊሕ እኳ ከይበልኩ፣ በተግ ኢለ ኣየርኢኻ ህድማ። ንሱ ናብ ውሽጢ ገጹ ዝጎየ፣ ኣነ ናብቲ መኻዚኖታት ገጸይ ዲግ ዲግ ብጉያ ሃዲመልካ። ገርግስ ብቕጽበት ናብቲ መኻዚኖታት እዩ ኣትዩ። ኣብ ውሽጢ እቲ ኣዝዩ ገፊሕ መኻዚኖ በብዓይነቶም ሰባት፣ ገለ ኣኣብ ስርሖም ኣተኪሮም ላዕልን ታሕትን ክብሉ እንከለዉ፣ ገለ ኸኣ ቅንዕ እናበሉ ኣብቲ ዘለውዎ ኮይኖም ብኹነታት ሃንደበታዊ ጋሻን ጉይኡን ደንጺዎም ቀው ኢሎም ይጥምትዎ ነበሩ። ገርግስ ነዚ ብምዝካር፣ ኣብ ማእከል እዞም ሰራሕተኛታት ኣትየ እናሃደምኩ ከለኹ፣ ናይቲ መኻዚኖ ኣፍ ደገ ርእየ ናብኡ ገጸይ ኣበልኩ። ንድሕሪይ እንተጠመትኩ፣ ሰለስተ ካብቶም ማሪናዮ፣ ብፍላይ እቲ ሓደ ክንዲ ገለ እዩ ዝኸውን፣ እግሪ እግረይ ስዕቡኒ። ኣነ ኸኣ ጢጥ፣ ከምኡ ዓይነት ጉያ የለን። ገርግስ ስሒቑ ኣስሒቑኒ። ሃንደበት ግን ሰሓቑ ዓጊቱ ገጹ ኣዕተቦ እሞ ርእሱ እናነቕነቐ ኸኣ፣ ኣነ ሽዑ ዝገረመኒ እንታይ ይመስለካ? ናይዞም ኣሜሪካውያን ሰራሕተኛታት ነገር እዩ። እቶም ሰለስተ ዝጎዩን ማሪናዮም ከምኡ ዝገርሙኻ ሰባት እዮም። ከመይ ማለት? ከብርሃለይ ተወኪሰዮም። ወይ እቶም ዝጎዩን ሓዙልና ኣይብሉ። እቶም ዝዕዘቡን እውን ከምኡ ክሕዙኒ ይፈተኑ። ኩሎም ስቕ ኢሎም ዘዘምጾም ይገብሩ። ሓደ እኳ ኣብ ዘይምልከቶ ስራሕ ዘይምእታዉ ይገሪምኒ። ኢሉ ናብቲ ቀንዲ ዕላል መለሰኒ። ነታ መኻዚኖ ወጺኤያ። ጽርግያ ካርታመ ሒዘ እናተጠዋወኹ ጎይ ጎይ ኣብዚ ጎደና እየ ዝብለካ ነዊሕ መገዲ ተበቂጸልካ። ንድሕሪት ተጠመትኩ፣ ብፍላይ እቲ ገዚፍ ማሪናዮ ብናህሪ ጎየኒ። እቶም ክልተ እውን ይስዕብዎ። ሓውኻ በቃ ብናህሪ ክጎይ ኣይከኣልኩን፣ ግን ኣየቋረጽኩን። ብዝኾነ እናጎየኹ እንከለኹ ገለ እንተፈኾሰኒ ብምባል ነቲ ወደዮ ዝነበርኩ ኣስካርባይ እናጎየኹ ኣኣሙሊቐ ብምድርባይ ጥራይ እግረይ ብዘሎኒ ሓይሊ እንደገና ተወንጪፈልካ። ግደፎ እባ። እታ ማሪናይ እውን ቀሪበ ክሕዞ እናበለት ከላ ጎየ ጎየ በዛ ኣንጎሎታት ዕጽፍ ዕጽፍ እናበልኩ ሽርብ። ገርግስ ኣስተንፈሰ። ኣብ ገጹ ዝንታ ክዓስል ብምስትብሃለይ ከኣ ዳሕራይከ ኣድመጽኩም። ዳሕራይ ዶ? ጎየ ጎየ ብዙሕ ኣንጎሎታት ምስ ተጠዋወኹ ኣብ ሓደ ተኸፊቱ ዝጸንሓኒ ገፊሕ ካንሸሎ ድርግም ኢለልካ። ኣብኡ ሓንቲ ብድሕሪኣ ቴንዳ ዝተሸፈነት ፎርድ ዝዓይነታ መኪና ተጸጊዓ ርእየ። ተቐላጢፈ ከምዛ ኣንጭዋ ኣብ መንጎ ክልተ ጎማ በጥ ኢላ ኣትየ። ኣብ ትሕቲኣ ተኾርምየ ኣጽቅጥ። እቶም ዝጎዩኒ ማሪናዮ ጸኒሖም ደርጓዕጓዕ እናበሉ መጺኦም። ኣብ ጥቓ እቲ ማዕጾ ናይቲ ካንሸሎ ደው ኢሎም ንላዕልን ታሕትን ክጥምቱ እንከለዉ ኣብታ ውሽጢ ኮይነ ርእየዮም። እቶም ክልተ ናብቲ ካንሸሎ ከይኣተዉ ቁሊሕ ምሊሕ ኢሎም ቀቢጾም ክምለሱ እንከለዉ፣ እቲ ገዚፍ ግን ናብታ መኪና ገጹ ቀሪቡ። በቃ እግሩ ብትሕቲ እታ መኪና ርእየ ነይረ። ኣብ ውሽጢ እታ መኪና ኣትየ ከይከውን ላዕሊ ላዕሊ ጥራይ ርእዩ ንሱ እውን ቀቢጹ ተመሊሱ። ነቲ ዓቢ ማዕጾ ሓጺን ክሳብ ዝሰግር ኣይኣመንክዎን። ነቲ ኣፋፌት ሰጊሩ ክምለስ ምስ ረኣኽዎ ኣዝየ ኣስተንፊሰ። በቃ ከይዱሎ ኢለ። ግን ካብታ ዝተሓባእኳ ብኡ ንብኡ ኣይወጻእኩን። ኣብኣ ኣጽቂጠ ነዊሕ ጸኒሐ። ይብል ገርግስ ነቲ ናይ ሽዑ ፈተነ ብምዝካር። ገርግስ ኣብ ትሕቲ እታ ፎርድ ዝዓይነታ ፒክኣፕ መኪና ኮይኑ ቁሊሕ ምባልን ዘለዎ ቦታ ምጽናዕን ኣይገደፈን። ፈለማ ናብ ሓደ ሸነኽ ናይቲ ህንጻ እንተጠመተ ኣንቃዕሪርካ ዘይውዳእ ኣዝዩ ነዊሕ መንደቕ፣ በቲ ካልእ ሸነኽ እውን ካብኡ ዝገደደ ነዊሕ ህንጻ። ለካ እታ ዝነበራ ካንሸሎ ብሰለስተ ሸነኻ ንሰማይ ክትንክፉ ዝተመጣጠሩ ነዋሕቲ ህንጻታት ዝተጋረደት እያ ነይራ። እታ ሓንቲ መውጽኢት ናይቲ ህንጻ እታ ማዕጾ ጥራይ እያ። ስለዚ መሬት ምስ መሰየ ሰብ ከይረኣየኒ ቀስ ኢለ ክወጽእ እሞ ካብቲ ከባቢ ክርሕቕ እየ ሓሲበ። ጸሓይ ክሳዕ ኣጸቢቓ ትዓርብ፣ ምንቅስቓስ ሰባት እውን ክሳዕ ዝሃድእ ተዓጊስካ ምጽባይ ይሓይሽ እናበልኩ ከለኹ ግን፣ እንታይ ግን? ህንጡይነት ዘምለቖ ሕቶ እዩ። ገርግስ ኣይዓጀቦን። ቀጸለ ኸኣ። ያኢ ኣነ ከመስየለይ እሞ ንጸልማት ጉልባብ ገይረ ክሃድም እየ ዝጽበይ ዝነበርኩ። በየን መጸ ከይተባህለ ሓደ ሰራሕተኛ ናይቲ ካምፓኒ ይመስለኒ እናረኣኽዎ ኣብዛ ቅድሚ ዓይነይ ነዚ ማዕጾ ርግጥግጥ ኣቢሉ ዕዝር ኣይብለልካን? በየን ጌርካ ክህደም? ተኣሲረ ማለት እዩ ኦሮማይ። ጉህይ ኢለ ይብል ገርግስ። እታ ገርግስ ክትእለየሉ ዝተጸበያ ጸሓይ ድሮ ዓሪባ፣ መሬት እውን ጸልሚቱ፣ ቀዝሒ ዝተሓወሶ ንፋስ እውን ክሸብብ ጀሚሩ። ገርግስ ግን ነቲ ክቱር ሕርቃን ጥሜት ተደሪብዎ ንበይኑ ከስተማስልን ከንጸርጽርን ግዜ ሓለፈ። ባህሪ እውን ካብኡ ይትሕለፍ ዝበለት ክትመስል፣ ኣማሲኡስ ኣብ ህይወቱ ርእይዎን ሰሚዕዎን ዘይፈልጥ ቀዝሒያ ክትፍንወሉ ሓዲራ። እሞ ኸኣ ብጥራይ ከብዱን ጥራይ እግሩን። ኣብቲ ፈለማ እታ መኪና ዶ ገለ ኣይትንቀሳቐስን እሞ ብድሕሪኣ ተሰቒለ ክወጽእ ዝብል ሓሳብ እዩ ነይሩኒ። ግን ምዃን ኣብዩ። ምስዛ ነብሰይ ዝብለካ፣ በል ገርግስ፣ እዛ ኣሜሪካ እዩ። ካብ ኣፍሪቃ መጺኻ ንህኻ ከም ህበይ ውሕስነት ኣብ ዘይብሉ ጸልማት ኣብ ትሕቲ መኪና ብቐዝሒ ንበይንኻ ትግረፍ እናበልኩ በይነይ ከማርር ኣውጊሐያ። ሽዑ ለይቲ ብዙሕ ነገር ተራእዩኒ። ግደፎ እባ። ካብ ኩሉ ግን እቲ ቀዝሒ እዩ ቀቲሉኒ ሓዲሩ። በቃ ኩሉ ነብሰይ ደንዚዙ። ሰም ከየበልኩ ዓይነይ ብኽፍታ መሬት ወጊሑ። ቃላት ገርግስ ሕጅስ ህድኣትን ርዝነትን ነይርዎም። ኣብታ ዓባይ ወደባዊት ከተማ ኣሜሪካ ናይ ዘሕለፋ ፋልመይቲ ለይቲ ተዘክሮ ገና ዝሃሰሰ ይመስልን። ዝረሳዕኹልካ እባ ክነግረካ፣ በለ ነቲ ዝንታ ዝወሓጦ ገጹ እናደራረዘ። ዘረብኡ ንኽቕጽል ርእሰይ ነቕነቕኩሉ። እወ፣ እቲ ናብታ መኪና ቀሪቡ ደልዩ ዝሰኣነኒ ማሪና እዩ። ምስቲ ዳሕራይ ማዕጾ ዝዓጸወ ሰራሕተኛ ብዛዕባይ ገለ ቃላት ክለዋወጡ ኣብ ትሕቲ እታ መኪና ኮይነ ሰሚዐዮም ነይረ፣ በለ ገርግስ ነታ ዝሃደመላ ዕለት እናዘከረ። እንታይ ዝብል ዘረባ እዩ? ሓተትኩም። እቲ ማሪናዮ ሎሚ ክልተ ብመርከብ ተሓቢኦም ዝመጹ ኣፍሪቃውያን ሃዲሞም ኣለዉ። እቲ ሓደ ኣምሊጡ እዩ ስኢንናዮ። እቲ ካልኣይ ግን ኣብዚ ከባቢ ተሓቢኡ ከይህሉ ንደልዮ ኣለና እሞ ገለ ይረኣኻያን? ኢሉ ምስ ሓተተ፣ ሰራሕተኛ ኣይመስለንን ኣይረኣኹን ክብሎ ከሎ ኣብታ ትሕቲ መኪና ኮይነ ሰሚዐ ነይረ። ስለዚ መሬት ምስ ወግሐ ቀልጢፈ ካብቲ ቦታ ክርሕቕ ኣለኒ ኢለ ወሲነ። ምኽንያቱ ብዛዕባይ ሓደ ካብቶም ሰራሕተኛታት ሰሚዑ ኣሎ ማለት እዩ። ተረዲኡካ ኣሎ? በለኒ ፍሽኽታ ሰኒሙ። እታ ለይቲ እቲኣ ንርእሳ ኢላ እኳ እንተወግሐት፣ እቲ ክወርዶ ብዝሓደረ ቀዝሒ ዝኸርደደ ኣካላት ገርግስ ግን ናብ በረድ እዩ ተቐይሩ። በቲ ቁሪ ዝብለካ ኩሉ ኣካለይ ደንዚዙ ሓዲሩ። ክንቀሳቐሶ እንተበልኩ ወይከ ብኽንደይ ሓይሊ ዝንቀሳቐስ ነይረ። ቁሊሕ ምሊሕ ምባል ግን ኣይገደፍኩን። ሃንደበት ድምጺ ምስ ሰማዕኩ ግን ሰንቢደ፣ በለ እናሰሓቐ። ለካ እቲ ድምጺ እቲ ብልቡ ክጽበዮ ዝጸንሐ ምኽፋት ናይቲ ዝተረገጠ ማዕጾ እዩ። ሓደ ጻዕዳ ኣሜሪካዊ ናብታ ኣብ ትሕቲ ናይ ቅድሚት ጎማኣ ንገርግስ ሓቢኣ ዝሓደረት መኪና ገጹ ምርሐ። ልቢ ገርግስ እንቃዕ ሃረመት። ይገርመካ እዩ፣ በቲ ሓደ ፈሪሐ፣ በቲ ሓደ ኸኣ ተስፋ ገይረ። ስለዚ እቲ ጻዕዳ ማዕጾ ከፊቱ ውሽጢ መኪንኡ ምስ ኣተወ ስነይ ነኺሰ ብበጠበጥ ብትሕቲ እታ መኪና ኣንፋሒኹ ብድሕሪኣ ወጻእኹ እሞ ተቐላጢፈ ንቴንዳ ናይታ መኪና ቀሊዐ ንውሽጢ ተሓቢአ ኣትየ። ሕጂ እውን ከምዛ ኣብ ማይ ዝኣተወት ኣንጭዋ ኣጽቅጥ በለ ገርግስ። እቲ ዝሓደረ ቀዝሒ ግን ንገርግስ ጥራይ ኣይኮነን ኣኸርዲዱ። ነታ ፎርድ መኪና እውን ኣረኻኺቡላ እዩ። እቲ ሞተረ ከርስን ዝተሰቕለ ኣውቲስታ ብኣጋ ኣይሰለጦን። ይወርድ ይድይብ። ኮፈኖ ከፊቱ ይፈታትሽ። ወይከ ገርግስ ኣብ ውሽጢ ቴንዳ ኮይኑ ብጎቦ ልቡ ነቲ ተግባራት ይከታተል ብምንባሩ፣ ምስቲ ሽት እናበለ ብኹነታት እታ መኪና ዝበሳጮ ዝነበረ ኣሜሪካዊ ተረበጸ። ኣዒንቱ ግን ተስፋ እየን ኣስኒቐንኦም። እቲ ማዕጾ ለካ ተኸፊቱ እዩ ዘሎ። ገርግስ ሕጂ እውን ብመኪና ምህዳም ካብ ዘይሰለጦ፣ ነቲ ክፍታሕ ዝጀመረ ኣእጋሩ እናደራረዘ፣ ዕድለይ ከዘይፍትን እናበለ ተንቀሳቐሰ። ነቲ ቴንዳ ቀሊዑ እውን ቅልቅል በለ። እተን ኣስካርበአን ዝደርበያ ኣእጋሩ ብቐስታ መሬት ተንከፋ። የማነ ጸጋሙ ቁሊሕ ከይበለ ኸኣ ብዘለዎ ሓይሊ ተሃንዲዱ ክጎይ ፈተነ። መሬት ግን ኣማን ኣይነበረትን። ክልተ ሰለስተ ስጉምቲ ከየልዓለ እንከሎ፣ ሃንደበት ሓደ ጻዕዳ ድልዱል ኢድ ነቲ ቀጢን ክሳዱ ብሓይሊ ክጭብጦን ልቡ ብራዕዲ ክትመክኽን ሓደ ኮነ። "Where are you going?" ኢሉ በዛ ክሳደይ ለቀብ መሰበለኒ ቀዘዝ ኢለ። እንታይ እሞ ክብለካ እየ? ብሕርቃን ነዲደ። ቀባሕባሕ ምባለይን ጥራይ እግረይ ከም ፈጥፍጥን ምስ ረኣየኒ ግን ስሒቑኒ እብለካ። ኦሮማይ ገርግስ ኢለ፣ ኩሉ እቲ ዝሓለምክዎ ኣሜሪካ በጺሐ ሰሪሐ፣ ነታ ድኻ ኣደይ ክኸውን እየ ክሓልፈለይ እዩ፣ ክንደይ ሕልምታት እሞ ክትብሎ። ልክዕ ከምዚ በረድ ሓቒቑ። ሓሪቐ። ኣፍጢጠ ጥራይ ምስ ጠመትክዎ ገሪምዎ መሊሱ ጠመተኒ። ጥራይ እግረይ ምስ ረኣየኒ፣ "እምበኣር ንስኻ ኢኻ ትማሊ ዝሃደምካ? እቲ ካልኣይካ ኸ ናበይ ከይዱ? ክልቴኹም ብፖሊስ ትድለዩ ኣለኹም።" ብዙሕ ዘረባ ኣስሚዑኒ። ኣይመለስኩሉን። እታ ለውላው መልሓሰይን ብሕርቃን ዝኣክል ኣብ ሽዑ በጺሓ ተለኺታ እምበር፣ "በጃኻ ግደፈኒ፣ በጃኻ" ኢለ እውን ለሚነ ነይረ። ገርግስ ነታ ኣጋጣሚ እቲኣ ዘኪሩ ኣይጸግባን እዩ። ነቲ ሃንደበት ዝዓተበ ገጹ ከብርሆ እናፈተነ ድማ፣ "በጃኻ" ምስ በልክዎ፣ እንታይ ኢሉኒ መስለካ? "እዚ እኮ ኣሜሪካ እዩ፣ ኣፍሪቃ መሲልካ? በቃ ናብ ሕጊ ከቕርበካ እየ። ግን ሕጂ ኣብዚ ኮፍ በል፣ ከይትንቀሳቐስ" ኢሉ ናብቲ ኣፈፌት ማዕጾ ገጹ ከይዱ ብቴሌፎን ተዘራሪቡ ተመሊሱ። ዘረብኡ ሰሚዐዮ፣ ናብ ፖሊስ ኣይነበረን። ገሪሙኒ። ለካ ንሱ ንሓንቲ ሰራሕተኛ ናይቲ ገዛ እዩ ቁርሲ ምጽኢ ኢሉ ነጊርዋ። ኣብ ባኮ ዝተዓሸገ መግቢ እዩ፣ ብሽኮቲ፣ ፎርማጆ፣ ገለመለ ዝሓዘት ኮይና፣ ብሓደ ሸነኻ ውዑይ ቡን ሻሂ ነይርዋ። ብላዕ ስተ ኢሉኒ። ኣብታ መርከብ ምስ በላዕኹ ውዒለ ሓዲረ እኳ እንተነበርኩ፣ ብሕርቃንን ጓህን ዝኣክል ግን ዳርጋ ጥዕም ጥዕም ኣቢለ እየ ገዲፈዮ፣ በለ ገርግስ። ዳሕራይ ከ እንታይ ገበርካ? መሊሱ ናብ ሓደ ክፍሊ እትዩኒ። ሓደ ነገር ሒዙ መጺኡ። እንተ ረኣኻስ ቡትስ ካርባ። ገሪሙኒ። ነቲ ዝሃበኒ ሳእኒ እናወደኹ እንከለኹ መን መጺኡ መስለካ? መን፣ ተኽለ? እንታይ ተኽሉ እታ? ተኽለ ደኣ ቀደም ሰሊጥዎ እንድዩ። ዋና ድዩ ዋላ ማናጀር ናይቲ ካምፓኒ እምበር። ንሱ እውን ምስ ረኣየኒ ዘገርም ጸሊም ጋሻ ግዲ ኮይነዮ መጀመርታ ስሒቑ። ጸኒሑ ምስቲ ዝሓዘኒ ተዘራሪቡ። መሊሱ ናባይ ጠሚቱ። ግና እቲ ቁሪ የንቀጥቅጠኒ ነይሩ። ኣይሞቕኩን። ይገርመካ እዩ፣ ነዛ ለቢስዋ ዝነበረ ላና ጸላም ካቦት ካብዛ ነብሱ ኣውጺኡ ኣልቢሱኒ። ብዙሕ ከይተዛረበ ኸኣ ዓይኒ ዓይነይ ጥራይ ጥምት ኣቢሉኒ ንውሽጢ ኦፊሱ ኣትዩ። ገርግስ ሰሓቕ እዩ ስዒርዎ። ሓቁ እዩ ክጥምተኒ። እምበርከ ብታሕቲ ቡት ሳእኒ፣ ብላዕሊ ላና ካቦት ምስ ገበርኩ፣ ናብ ምንታይ ድየ ተቐይረ መስለካ? ልክዕ ካብዞም ኣምባሳደራት ኣፍሪቃ ማለት እኳ እዩ። ንዕላልና ናይ ሓባር ሰሓቕ ኣሰነዮም። ገርግስ ቁርሲ ቆሪሱ ካፖቱን ሳእንን ምስ ቀየረ፣ ኣብ ቅርዓት እታ ህንጻ ብዙሕ ኣይጸንሐን። እቲ ዝሓዞ ኣሜሪካዊ ድሮ ብቴሌፎን ናብ ፖሊስ ኣመልኪቱ ስለ ዝነበረ፣ መካይን ፖሊስ እናወጨጫ እየን ኣብ ኣፍ ደገ እቲ ህንጻ ጠበሽ ዝበላ። ገርግስ ነቲ ናይ ሽዑ ባህጉ ዝኾለፈ ፍጻመ ዘኪሩ፣ "ኣይንስማዓዮ፣ እንታይ እሞ ክትብሎ ኢኻ? መካይን ፖሊስ ተተመራሪሐን ዋው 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 ዝብል ድምጺ እናስምዓ መጺአን።" ካብታ መኪና ክልተ ኣባላት ፖሊስ ወሪዶም ናባይ ገጾም ይመጹ። ብኽልቲኦም ተማእኪለ ኸኣ ናብዛ እንዳ ፖሊሰይ። ነዚ እሞ እንታይ ክትብሎ ኢኻ? ብሕርቃን ብጓሂ ኣብዚ ሕማመይ በጺሐ። ንዕላል ገርግስ ብሓንቲ ኣገዳሲት እያ ዝበልኩ ሕቶ ኣቋሪጸዮም። ንሱ እውን ርግእ ኢሉ እዩ ሰሚዑኒ። በቃ ስቕ ኢልካ ክትጓዓዝ ዝተበገስካ ኢኻ ትመስል። ሕቶይ ግዲ ተመጢጥዎ ኣይተዓገሰንን። እንታይ ክብል ከም ዝደለኹ እውን ቆብ ዘበሎ ይመስል። ሰሚዐካ ኣለኹ። ካብታ መጀመርታ ጸው ኢለ ዝወጻእኩላ ዓደይ ምስ ረሓቕኩ፣ ኣብ ዓዲ ጓና ምቕማጥ ምቕማጡ፣ ኣብ ዝሓሸ ክነብረሉ ዝኽእል ሰሪሐ እውን ነታ ቁኒን እናሸጠትን ኣብ እንዳ ሰብ እናሰርሐትን ዘዕበየትኒ ኣደይ ክሕግዛ ዝብል ሓሳብ ኣብ ልበይ ነይሩ እዩ፣ ኢሉ ዝም በለ። ኣነ ግን ሕቶ ኣይገደፍኩን። ግን ስለምንታይ ኣብ ኢትዮጵያ ወይ ኣብ ሱዳን ወይ እውን ኣብ ሶማል ኮፍ ዘይበልካ? ምስ በልክዎ፣ ሓጺር መልሲ እዩ ምስናይ ሰሓቕ ኣልጊቡለይ። እንታይ መለሲ ኣለዎ? ዝብል። ከመይ ማለት እዩ? ከመይ ማለት ዶ? በል ስማዕ። ኣብ ኢትዮጵያ ኮፍ ክብል መቸም ዘይሕሰብ እዩ። ከመይ እንተ ኢልካ፣ ኣነ ንኢትዮጵያ ምስ ኣተኹ ዝረኣኽዎ ነቲ ዓዲ ፍጹም ከም ጸላኢ ገይሩኒ። ምስቶም ኣጎዛ ተኸዲኖም ኣቕሖኦም ዘልዘል እናበሉ ዝሓርሱ ሓረስቶት እንታይ ኮፍ ዘብል ኣለኒ? ኣብ ሱዳንን ሶማልያን ከኣ ዋላ ስራሕ ውዒልካ ስራሕ እንተሓደርካ ዘይካብ ኢድ ናብ ኣፍ እዩ እቲ ናብራ። እንዳ ፍርኖ በሎ ኣብ ትካል ባናና ክሰርሕ እንከለኹ ዋላ ዋላ መመሊስካ ቀጽል፣ ካልእ በዚ ኤውሮጳ ወይ ኣሜሪካ ገጽካ ፈትን፣ ባሕሪ ስገር እምበር ካልእ ሓሳብ ኣይመጸለይን። ብነብሰይ ከኣ እታ ዝበልኳ ወይ ዝሓሰብኳ ከይገበርኩ ኣይሰክንን እየ። ተረዲኡካ? በለኒ ዕትብ ኢሉ። ኣነ እውን እቲ ርሱን ዕላል ከይዘሓለ እንከሎ ናብታ ጎቦ ልበይ ዝገደፍኳ ዕላል ኒውዮርክ እየ መሊሰዮ። ምዕራፍ 10፣ ቡልሺት ኣሜሪካንስ። ገርግስ ዝያዳ ተበራቢሩ እዩ ዛንትኡ ቀጺሉለይ። እወ፣ ኣብቲ እንዳ ፖሊስ ምስ ኣተኹ ኣየርኢኻ መርመራ ምርምር ኣቢሎምኒ። ስመይ፣ ካበይ ዓዲ ከም ዝመጻእኩ ኩሉ ሓቲቶምኒ። እናንጸርጸርኩ ድማ መሊሰሎም። ኢሉ ፍሽኽ በለ እሞ፣ ዝያዳ እተን ዘጋጠምኦ ሕቶታት ንሓንቲ ዘከረ። ኣብ መወዳእታ እንታይ ሓቲቶምኒ መስለካ? እታ ዝመጻእካላ መርከብ እንታይ እዩ ስማ? ኣነ ኸኣ እንድዕላ ኢለ ኣቕቢጸዮም። ህልኽ እንድዩ ሒዙኒ። ንሳቶም እውን ከለፋልፉኒ እምበር ስማ ዝጠፍኦም ኣይመስለንን። መሊሶም ከኣ፣ "እቲ ዓርክኻ ከበይ ኣሎ?" ይብሉኒ። "እዋእ፣ እንድዒ ባዕልኹም ድለይዎ" እብሎም ቅጭ መጺኡኒ። ሽዑ እቲ ፖሊስ ስልኪ ደዊሉ ስም ናይታ መርከብ እናጠቐሰ ነቲ ካፒቴን ከቕርበሉ ሓተተ። ኣቕሪቦምሉ ድማ። "እንታይ ኢሎም ደኣ ተዘራሪቦም?" ሓተትክዎም። "እዋእ፣ ጽናሕ እባ፣ ንሱ እኮ እየ ክነግረካ። ስማዕ፣ እቲ ሓደ ረኺብናዮ ኣለና፣ እቲ ካልኣዩ ግን ኣምሊጡ እዩ። ስኢንናዮ፣ ቀቢጽናዮ ኢና" ክብሎ ሰምዕ ኣለኹ። በቃ ኣይጸንሐን። እቲ ካፕቴን ምስቲ ኣብ ኢሚግሬሽን ዝመዝገበና ሰብኣይ ተተሓሒዞም መጺኦም። ሽዑ ንሽዑ ሓደ ካብኣቶም ኣብ ሓደ መንደቕ ኣጸጊዑ ሰኣለኒ። ስኢሉ ስኢሉ ናብቶም ፖሊስ ይመልሰኒ። እቶም ፖሊስ ድማ ኣብ መወዳእታ፣ "በሉ ውሰድዎ ተረከቡና" ኢሎም ኣፋንዮምና። ሓውኻ ጸርጸር እናበልኩ ወጺአ። ንሳቶም ግን ሓንሳእ ይስሕቑ፣ ሓንሳእ ይህድዱ፣ ግደፎ እባ። ክስሕቕ እንከሎ፣ እቲ ናይቲ እዋን እቲ መንእሰይ ገርግስን ተግባራቱን ዝተቐጀሎ እዩ ዝመስል። "ኣንታ ሽዑ እኮ" ድማ ይብል። ገርግስ ከምታ ዝመጽኣ ብኽልተ ኣባላት ፖሊስ ተማእኪሉ ናብ ሓንቲ መኪና ተሳፈረ እሞ ናብታ መርከብ ተመልሰ። ሽዑ እቲ ካፕቴን ኣብታ መርከብ ምስ ደየብና ናባይ ቅርብ ኢሉ በቲ ብሕርቃን ደም ዝመሰለ ኣዒንቱ እናፍጠጠ ሃዲዱኒ። እንታይ እናበለ? "ብዙሕ እዩ። ብሰንኪ እቲ ዓርክኻ ተኽለ ማለቱ እዩ። ኣሽሓት ዶላራት እየ ተቐጺዐ። ንስኻ እውን ብዙሕ ግዜ ኣብ ሽግር ተእትወኒ ኣለኻ። ግን ስለምንታይ ብሰላም ናብቲ ዝመጻኻዮ ጅቡቲ ዘይትምለስ? ስለምንታይ? በል ክትፈልጥ፣ ካብዛ ሰዓት እዚኣ ጀሚርካ ካብታ ክፍልኻ ኣይክትወጽእን ኢኻ። ሰሚዕካ ኣለኻ? ክሳብ ጅቡቲ ምውጻእ የለን" ኢሉ ኣብ ቅድሚ እቶም ዝከታተሉኒ ዋርድያን ዶክተርን እናነደረ ተዛሪቡኒ። ፈጨው ኢሉ ከይዱ ሽዑ። ገርግስ ብመሰረት ትእዛዝ እቲ ካፕቴን ኣብታ ዘይተጋደፈቶ ክፍሊ እዩ ንበይኑ ተዓጽዩ። ቁርሱ፣ ምስሑን ድራሩን ናብቲ ዘለዎ ክፍሊ እናምጽእሉ ድማ ክሳብታ ኣብ ወደብ ኒውዮርክ ንልዕሊ ሰሙን ዝጸንሐት መርከብ ሳማሪንዳ ኣንፈታ ናብ ሸነኽ መትረብ ፓናማ ኣቕኒዓ ናብ ካልእ ወደብ እትብገስ ተሓይሩ ቀነየ። ገርግስ ኣንፈት ጉዕዞ እታ መርከብ ኣቐዲሙ ተገንዚቦ ነይሩ እዩ። ነተን ዘራፍ ናብ ካሊፎርንያ ከተብጽሐን እያ ክብሉ ሰሚዑ ስለ ዝነበረ። "እሞ በቃ ኣብታ ክፍሊ ተዓጺኻ ማለት ድዩ?" በልክዎ ንኸበራብሮ። "ኤፐ፣ ዕድል እዩ። ሽዑ እውን ይገርመካ እዩ፣ ዋላ ተስፋ ኣይቆረጽኩን። ኣብ ካሊፎርንያ ጥራይ እሞ ንብጻሕ ክፍትን እኽእል እየ። ጥራሕ ንብጻሕ እሞ ገለስ ክገብር እኽእል እየ" ኢለ እናሓሰብኩ፣ "እንታይ ገይሮም መስለካ?" ገርግስ ስሒቑ። "እወ፣ እንታይ ገይሮም?" "በቃ ኣብታ ክፍለይ ከለኹ ድሕሪ ናይ ገለ መዓልታት ጉዕዞ እታ መርከብ መልሕቓ ተኺላ ደው ትብል። ለካ እቲ ዝበጻሕናዮ ዓዲ ካሊፎርንያ ኣይኮነን። እቶም ዋርድያ ካብታ ክፍሊ ምስ ኣውጽኡኒ ነታ ወደብ ርእያ። ከምዚ ንእሽቶ ከተማ እያ ትመስል። ኣማእኪሎምኒ ናብ ደገ ምስ ወጹ እየ ኣስተውዒለላ። ብዙሓት መራኽብ ኣብኡ ነይረን። እቲ መገዲ ኸኣ ጸቢብ፣ ገሪሙኒ። ናበይ ደኣ ትወስዱኒ እንተበልኩም ኣይመለሱለይን። እታ ዝወረድኩላ ከተማ ፓናማ ሲቲ እያ። ንዓይ ኣብ ክንዲ ምስኦም ሒዞምኒ ናብ ካሊፎርንያ ዝቕጽሉ፣ ኣብ ፓናማ ሲቲ ንፖሊስ ናይቲ ዓዲ ነዚ ሰብ እዚ ጽንሑልና ኢሎም ኩሉ ታሪኸይ ነጊሮም ኣብ ምላሽና ክንወስዶ ኢና ኢሎም ናብ ካዜርሞ ናይቲ ዓዲ ረኪቦምኒ ዕዝር። እዋእ፣ እንታይ እሞ ክብለካ እየ፣ ብብስጭት ጣዕ ክብል ደልየ። ኣነስ ያኢ ካሊፎርንያ ክበጽሕ እሞ ዕድለይ ክርኢ ሓሲበ ነይረ። ንሳተን ግን ፈሪሐናኒ፣ መትሓዚ የብሉን ግዲ ኢለን ኮይነን ጎሪሐናለይ። ናብዛ ካዜርሞ ኣእትየናኒ። ኣብ ሳልስተን ዕዝር ገርግስ ብዛንትኡ ዝተንተነ። ሳማሪንዳ ንመጻብቦ ፓናማ ሓሊፋ፣ ኪንኡ ኣሽሓት ኪሎ ሜተራት ሰጊራ፣ ካሊፎርንያ በጺሓ ክሳዕ እትምለስ፣ ገርግስ ኣብ ቤት ማሕቡስ እታ ከተማ፣ ማለት ፓናማ ሲቲ ክጸንሕ ተፈርደ። ኣብቲ ቤት ማእሰርቲ ምስ ኣዕገርገርኩ፣ እቲ ኣብኡ ዝነበረ ፖሊስ እንታይ ኢሉኒ መስለካ? በለ ገርግስ። እወ፣ እንታይ ኢሉካ? ክንደይ ክበሃልከ? ስነ ስርዓት ተዘይጌርካ፣ ካልኣይ ካብዚ ክትሃድም ተፈቲንካ፣ 25 ዓመታት ኣብ ማእሰርቲ ክትዳጎን ኢኻ። ጠባይ ትገብር። ኦኬ? No more like that ኢሉ ይህድደንን። ኣነ ኸኣ ምስቲ ሽዑ ዝነበረኒ ሕርቃንን ብስጭትን እንታይ ኢለ ይመስለካ? "It's better to stay in a jail for 25 years than to go back to a colonized Africa" ምስ በልኩ፣ ክጽለል፣ ግደፎ ክጽለል። ገርግስ ርእሱ ነቕነቐ እሞ ዝን በለ። ተዘክርኡ መመሊሱ ግዲ ተገሊሁ፣ ብዛዕባ እቶም ኣብቲ ቤት ማእሰርቲ ዘጋጠምዎ በብዓይነቶም እሱራት ከዕልለኒ ጀመረ። እቶም ዝበዝሑ እሱራት ጸለምቲ እዮም። ንዓይ ንበይነይ ኣብ ሓንቲ ጽሪቲ ኣብ ውሽጣ ሽቓቕ ዘለዋ ካሜራ እዮም የእትዮሙኒ። ብሓለዋ ኢና ንምሳሕ። ቁርሶም ከምኡ ማለት እዩ። እቲ ሸሓን ናይ መግቢ ትርእዮ ዘገርም እዩ። ሓሙሽተ ዕሙቕ ዝበለ ጉድጓድ ኣለዎ። ኣብኡ በብዓይነቱ መግቢ ኣሎ። ትበልዕ ትሰቲ። ኣነ በዛ ነብሰይ ኣንታ እዚ ቤት ማእሰርቲ ድዩ ሆቴል ኢለ ተጠራጢረ ኢሉ ንመሰጋገሪ ዕላል ትኸውን ሓጻር ሰሓቕ ኣስዓበ እሞ፣ ሓደ መዓልቲ ጸሓይን ንፋስን ክንረክብ ኣብቲ ደገ ኣውጺኦምና። ሽዑ ኣነ ነዞም ጸለምቲ እሱራት ብማዕዶ እናረኣኹ ፍንትት ኢለ ንበይነይ ኣብ ሓደ ጸግዒ ኮፍ ኢለ እንከለኹ፣ ሓደ ጻዕዳ እሱር ኣብቲ ጥቓይ ጽግዕ ኢሉ ሽጋራ በኾኽ እናበለ ይጻረፈልካ። "ቡልሺት ኣሜሪካንስ" እናበለ ነዞም ኣሜሪካውያን እናጸረፈ የንጸርጽር። ገሪሙኒ ስቕ ኢለ ጠሚተዮ። ንየማነ ጸጋም ምልስ ምልስ ክብል ጸኒሑ፣ ኣብ ጥቓይ መጺኡ ግትር ኣይብልን። ቀሪቡ ምስ ረኣየኒ፣ "ካበይ ዝመጻኻ ኢኻ? ኣበይ ዓድኻ?" ኢሉ ይሓተኒ። "ካብ ኣፍሪቃ" ምስ በልክዎ፣ "ካብ ኣፍሪቃ ምዃንካ ደኣ ርእየካ እንድየ ኣለኹን። ካበየናይ ሃገር?" መሊሱ ይሓተኒ። ካብ ኤርትራ ከይብሎ፣ ሽዑ ኤርትራ ትበሃል ሃገር ኣይፈልጣን ኢለ ሓሲበ። በርከ ምስ ኢትዮጵያ ተቖሪና እያ ነይራ። ተረዲኡካ ኣሎ? በቃ፣ ሕቶ ምስ ኣብዝሓለይ፣ "ካብ ኪንግ ሃይለ ስላሰ" ኢለዮ። ብኡ እንተፈለጡ ኢለዮ። ካዕካዕ ኢሉ ስሒቑ። ከመይ ኢለ ከም ዝመጻኹ ምስ ነገርክዎ እሞ ግደፎ ገሪምዎ፣ በቃ ከዕልለኒ ደለየ። ገርግስ ንኻልኢት ዝግ በለ። ኣነ እውን ኣይሃወኽክዎን። ኣነ ኸኣ ካበይን ብኸመይን ከም ዝመጸ ግደይ ሓቲተዮ። እንግሊዛዊ ምዃኑ ተበርጢጡ ነጊሩኒ ኢሉ ርእሱ ነቕነቐ ገርግስ። ኣይገርመካን? ቀደም ናይ እንግሊዝ ወተሃደር ኮይኑ ኣብ ኬንያ፣ ግብጺ፣ ህንዲ፣ ኣብ ብዙሕ ቦታታት ከም ዝነበረ ገሊጹለይ ሽጋርኡ በኾኽ እናበለ። እቲ ንዓይ ዝያዳ ዝደንጸወኒ ግን ልክዕ ከምዚ ከማይ ኮይኑ ምጽንሑ እዩ ኢሉ ብምግራም ፈገግ በለ። ከመይ ማለት? በልክዎ፣ ንዓይ እውን ገሪሙኒ። ከመይ ዶ? ንሱን ካልኣዩን ከምዚ ኣነን ተኽለን ዝሃደምናዮ ብኻልእ መርከብ ሃዲሞምልካ። ሽዑ እቲ ካልኣዩ ካብቲ ወደብ ሃዲሙ ልክዕ ከም ናይ ተኽለ ክሰልጦ እንከሎ፣ እዚ ዝብለካ እንግሊዛዊ ግን ከምዛ ንዓይ ዝገበሩን ተታሒዙ። ልክዕ ከምዚ ናተይ ናብ ኣሜሪካ ተሓቢኡ ክኣቱ ለቀብ ኣቢሎሞ መስኪናይ። ገና ገርግስ ብዛዕባ እቲ እንግሊዛዊ ዕላሉ ኣይወደአን። ኣብ መወዳእታ ግን ሓጪጩለይ። እንታይ ኢሉኒ መስለካ? ወይለኻ ደኣ ንስኻ ኣፍሪቃዊ እምበር፣ ኣነስ ሕጂ ክወጽእ እየ። ብሪቲሽ ኮንሱል ኣሎ ዝወሓሰኒ ኢሉ ስሒቑለይ ከይዱ። እንታይ እሞ ክብለካ እየ፣ ተባሳጭየ፣ ኣስተማሲለ ድማ ይብል ገርግስ። ምዕራፍ 11፣ መልኣኽ ብተምሳል ሰብ። እታ ካብ ኣፍሪቃ ንዘግዓዘተን ዘራፍ ኣብ ካሊፎርንያ ድሕሪ ምርጋፍ፣ ኣብኡ ንኣስታት 10 መዓልታት ጸኒሓ ዝተመልሰት መርከብ ሳማሪንዳ፣ መልሕቓ ኣብ ወደብ ፓናማ ሲቲ ዳግማይ ደርበየቶም። ገርግስ እውን ካብቲ ዝጸንሓሉ ቤት ማእሰርቲ ተሰናቢቱ፣ ናብታ ዘይትምሕር መርከብ እናተራገመን እናማረረን ተመልሰ። ብልቡ፣ "ንጅቡቲ ካብ ምምላስ" እናበለ። ሳማሪንዳ ኣብ ፓናማ ሲቲ ብዙሕ ኣይጸንሐትን። ዳርጋ ብኣጋያ ነቒላ። ጉዕዞኣ ነዊሕ፣ ኣንፈታ ኸኣ ኣሽሓት ኪሎ ሜተራት ናብ ደቡባዊ ኣትላንቲካዊ ውቅያኖስ ተነቒትካ ኣብ ደቡብ ኣፍሪቃ ንምዕራፍ እዩ ነይሩ። ንከተማ ኬፕ ታውን ሰጊራ ኸኣ ኣብ ወደብ ፎልስ በይ ተዓሸገት። እቲ ንኽሸይን ነይሩ ነይሩ እውን ንፋስ ንኽረክብ ጥራይ እናተፈቕደሉ ኣብታ ዘእተዎ ክፍሊ ኮይኑ ነቲ ነዊሕ ጉዕዞ ዝተንሳፈፈ ገርግስ ኣብታ ደቡብ ኣፍሪቃዊት ወደብ ምስ በጽሑ ነቲ ኩነታት ክጻወሮ ኣይከኣለን። ኮነ ኢሉ ድማ ከዕገርግር ጀመረ። ነታ ናይ ሽዑ ኩነታት እናዘከረ እንከውግዕ ኸኣ፣ እቲ ዝከታተለንን መግቢ ዝህበንን ዶክተር ምስ መጸ፣ "ኣበይ በጺሕና?" ኢለ ሓቶ ነይረ። "እሞ ኣብዚ ክንደይ መዓልታት ክንጸንሕ ኢና?" ምስ በልክዎ ድማ፣ "ን10 መዓልታት" ይብለኒ። በቃ ኣንጸርጺረ። "እሞ ሕጂ ኸ ክዕጾ ማለት ድየ? ሰብ እኮ እየ" ኢለዮ። "ትዕጸወ፣ ንስኻ እኮ ገያሺ ኣይኮንካን፣ እሱር ኢኻ" ይብለኒ። ዓውዓው ምስ ኣብዛሕኩ ኣብ መወዳእታ ተረዲኡኒ። ዋላ ኣብታ መርከብ ናብ ከተማ ገጸይ ጌርካ እሰረኒ። ኣብኡ ኣማዕድየ ሰብ እናረኣኹ፣ ነታ ከተማ እናማዕደኹ ክዘናጋዕ በጃኻ በልክዎ። ድሕሪ ክንደይ ምዕዝምዛም ኣብ መወዳእታ ሕራይ ኣቢለዮ። በቃ፣ ሽዑ ኣብ ሓደ ጫፍ ናይታ መርከብ ኩርሲ ማለት ኮፍ መበሊ ኣቕሪቡ፣ ነታ ሓንቲ ኢደይ ብሰንሰለት ምስታ ናይ መርከብ ሓጺን ኣራኺቡ ኣሲሩኒ። ኣብኣ ተኣሲረ ንፋስ እናተወቓዕኩ፣ ንምንቅስቓስ እታ ከተማን ነቶም ሰራሕተኛታትን ኣማዕድየ ክርኢ ውዕለልካ። ንግሆ ቆሪሰ መጺኤ ብኣ፣ ተመሲሐ ብኣ፣ ምሸት ከኣ ኣብታ ክፍሊ እናበልኩ ሳልስቲ ገይረልካ። ተረዲኡካ ኣሎ? በለ ገርግስ። ኣብ ራብዓይ መዓልቲ ግን፣ እሂሞ ኣብ ራብዓይ መዓልቲ ተሃንጠኹ። ሓደ ካብቶም ሓናፍጽ ናይቲ ዓዲ ይመስለኒ፣ ለካ ንሱ ኣማዕድዩ ክርእየኒ ቀንዩ፣ ኣነ ኣይቐለብኩሉን። ሓደ ረፍዲ ናባይ ተጸጊዑ፣ ስለምንታይ ከም ዝተኣሰርኩ ሓቲቱኒ። መልሰይ ከይተጸበየ ኸኣ መሊሱ፣ "ኣጆኻ ደሓን፣ ኢሉ ነቲ ዝተኣስረ ኢደይ ርእይዎ። ኣነ ገሪሙኒ ጥምቶ። ንሱ ተስፋ ህበኒ። ግርም ኢሉኒ በቃ። ኣደንጊጸዮ። በል ሕጂ ስምዓኒ። ጽባሕ ነዛ ካቴና ማለት መእሰሪት ሰንሰለትካ መፍትሒ ዝኸውን ሓጺን ሓቢኤ ከምጽኣልካ እየ። በቃ ፈቲሕካዮ ትሃድም ኢሉኒ ቀስ ኢሉ ካብ ጥቓይ ርሒቑ ከደ። መልኣኽ ድዩ ሰብ ተደናጊሩኒ፣ ሕልሚ ኮይኑ ተሰሚዑኒ ይብል ገርግስ። ንገርግስ ኣብ ሽዓ በጺሓ ጽባሕ ተመጢጣቶ ውዒላ ሓደረት። እታ ለይቲ ብግዲኣ ብዙሕ ሕልምታትን ተስፋታትን ክትጸፋጽፈሉ ወግሐት። ጸሓይ ምስ በረቐት፣ ገርግስ ገጽ ናይቲ ዝተመባጽዓሉ ሓንፈጽ ክርኢ ክቱር እናተሃንጠየ ተቐላጢፉ ቆረሰ እሞ፣ ብሓደ ዋርድያ ተዓጂቡ ናብታ ኮፍ ኢሉ ዝውዕለላ መንበሩ በለ። ጸጋመይቲ ኢዱ ምስቲ ናይ መርከብ ጥርዚ ብሰንሰለት ተቖርነት እሞ በይኑ ተረፈ። ኣዒንቲ ገርግስ ግን ብናይ መዓስ እዩ ክመጽእ ትጽቢት ተወሊዐን ኣርፈዳ። ነዚ ብምዝካር ከኣ፣ መቸም እታ ዶክተር ፍጹም ኣይትኣምነንን እያ። ጸጸኒሓ ኢደይ ሪኣትኒ ትኸይድ። ንሳ ካባይ እልይ ምስ በለት ግን እቲ ብሩኽ ሓንፈጽ መጺኡ ብማዕዶ ምስ ረኣኽዎ ተሓጒሰ። ቅርብ ኢሉ ከምዛ ቁራጽ እያ እትመስል ሓንቲ በላሕ ቁራጽ ሓጺን ኣጭብጥ ኣቢሉኒ እልይ ኣይብልን ኣጽኒዐ ሒዘያ። ቁሊሕ ምሊሕ እናበልኩ ነዛ ዓይኒ ካቴና ክጠውያን ክሕርሕራን ጀሚረ። በል ተበልኩ፣ በል ተበልኩ ኦሮማይ። ኣብያ እናበልኩ እንከለኹ ግን በብቑሩብ እናሰርሐት ከደት። እዛ ቀጠው ኣቢላ ሒዛትኒ ዝነበረት ነገር እናዘለቐት፣ እናገፍሐት፣ እናገፍሐት፣ እንታይ እሞ ክብለካ እየ፣ ብታሕጓስ ካብዛ መንበር ክነጥር ደልየ። ኣብ መወዳእታ ነዛ ኢደይ ካብታ ሰንሰለት መሰስ ኣቢለ ውጽእ። ግን ምእማን ስኢነ። ነታ ኢደይ ፈለማ መሰስ ኣቢለ፣ እንደገና ምልስ ኣውጽእ፣ ምልስ ኣውጽእ፣ ደጋጊመ ፈቲነያ። በቃ ሽዑ ተኣማሚነ። ገርግስ ኣማዕድዮም ዝከታተሉ ሰባት ከይርእይዎ ብምስጋእ፣ የማነ ጸጋሙ ቁሊሕ ምሊሕ ካብ ምባል ዓዲ ኣይወዓለን። ብልቡ ብኸመይ ኣገባብ ከም ዝሃድም እናሓሰበ ኸኣ፣ ድሮ እዋን ምሳሕ ኣኸለ። ኩሎም ኣባላት እታ መርከብ ነቲ ናይ ደወል መጸዋዕታ ሰሚዖም ከካብ ዝነበርዎ ናብተን ክፍልታት ምግብና ክኣትዉ ዝረኣየ ገርግስ ኣዕጠጠየ። ሕጂ እያ እታ ዕድል፣ ሕጂ ገለ ግበር ዝብል ስምዒቱ ብውሽጡ ክደፍኦ ተፈለጦ። ይኹን እምበር እቲ ግዜ ንህድማ ዘይጥዕም ምንባሩ ገምጊሙ ምስ ነብሱ ከም እንደገና ተላዘበ። ንምሳሕ ደወል ምስ ተደወለ፣ ኩላታ ኣብ ታሕቲ ማለት ስቲቫ ይኹን ላዕሊ ዝነበረት ማሪናዮ ንኽትምሳሕ ናብ ምግብና ኣትኣትወልካ። ኣነ ኸኣ ኣብታ ኩርሰይ ኮይነ ከምዛ ዝተኣሰርኩ ኮፍ ኢለ። ክጽምወለይ እሞ ክሃድም እሓስብ። ግን ኢሂ፣ ጸምዩለይ ኢለ ብግስ ክብል እታ ዶክተር ትመጽኣልካ። መቸም ፍጹም ኣይትኣምነንን እያ። ቀሪባ ትርእየኒ እሞ፣ ኣይትምስሓን ዲኻ ደኣ ትብለኒ። ኣይጠመኹን ኣይምሳሕን ይብላ። ተረዲኡካ ኣሎ? ስርሐይ ክሰርሕ ስለ ዝደለኹ ምሳሕ ኣይትረኣየንን። እታ ዶክተር ግን ኣይቀበጸትን። በቃ ኣይትምስሓን ኢኻ ማለት ድዩ? ትብለኒ። ኣይፋል ይትረፈኒ ኢለ ኣቕበጽክዋ ይብል ገርግስ። እቲ ዶክተር እውን ብዙሕ ኣይለመኖን። ንርእሱ ኣመት ምስሑ ንኽገብር ካብ ጥቓ ገርግስ ረሓቐ። ብድሕሪ እዚ እታ ኣብ ውሽጢ ካቴና ማለት ሰንሰለት ኮይና እትርበጽ ዝነበረት ኢድ ገርግስ መሰስ ክትብል ግዜ ወሰደላን። ወያ ሰንሰለት ኣብ ሓደ ጫፍ ናይታ መርከብ ጠልጠል በለት። በቃ ከባቢየይ ጭውጭው ምስ በለለይ ካብ ኩርሰይ ተንሲኤ። ነዛ ኢደይ ኣምሉቕ ኣቢለ ድማ ነታ መእሰሪት ጠልጠል እናበለት ገዲፈያ ናብቲ መውረዲ ገጸይ ጠመትኩ። ብማዕዶ ኣብ ጥቓታ ኣፍ ደገ ወተሃደራት ናይቲ ወደብ ርእየ ንድሕሪት ምልስ ኢለ። ሕጂ እውን ተስተብሃልኩ፣ ገለ ካብቶም ሰራሕተኛታት ድሮ ተተመሲሖም ካብቲ ምግብና ክወጹ ጀሚሮም። ኦሮማይ። ገርግስ ንዕላሉ ንኻልኢት ምስ ገትአ ኣይተዓገስኩን። ኢሂ ሪኦምኻ? ኣይረኣዩንን። በቲ ክወጸሉ ዝሓሰብኩ መገዲ ክመሓላለፍ ምስ ጀመሩ እምበር፣ መገደይ ቀይረ ንድሕሪት ናብቲ ስቲቫ ገጸይ ቀጺለ። ሽዑ እንታይ ሓሲበ መስለካ? እወ፣ ብሓደ መኸወሊ ክጸንሕ እሞ መሬት ምስ ጸልመተለይ ከይረኣዩኒ ክሃድም። እሞኸ ደኣ፣ በቃ ኣብቲ ደገ ዘዘው ክብል እንተጸኒሐን ክሕዛኒ እየን ኢለ ስለ ዝሓሰብኩ፣ ብቐረባ ናብታ ዝረኣኹዋ ሓንቲ ዝተገፍተነት ክፍሊ ተጓየ ድቕድቕ እትው እንተበልኩ እዛ ልበይ ምልሕ ሰንቢደ። ለካ እቲ ንታሕቲ ናብቲ ሞተር ዘለዉ ዘውርድ ግብ ዝበለ ጸልማት እዩ። ቀስ ኢለ እንተረኣኹዎ መውረዲ ስካላ። ወሪደ ንታሕቲ። ንሱ እንታይ ይበሃል ፈሊጥካ ኣለኻ? ስቲቫ፣ ኣብኡ ተሓቢኤልካ። እንታይ ደኣ ክገብር? መሕለፊ እንድየ ስኢነ። እቲ ቦታ ጸልማት ብምኻኑ ገርግስ ብሃሰስ እዩ ነቲ መሳልል እናሓዘ ንታሕቲ ወሪዱ። ካብ ማዕጾ ከይረሓቐ ቁሩብ ምስ ተነቑተ ኸኣ፣ ነቲ ኣፍ ልቡ ጸጊዑ ዝወረዶ መሳልል፣ ምናልባት ካልእ ሰብ መጺኡ ክወርድ ክብል ከይዓግቶ እሞ ከይክሻሕ ብምባል፣ ካብ መስመር እቲ መሳልል ተኣልዩ፣ ኣብ መንጎ እቲ መሳልልን መንደቕን ኣብ ዝነበረ ቦታ ተቐርቂሩ ጸቀጠ። ኣብ ውሽጢ እቲ ግብ ዝበለ ጸልማት ውርሕሪሕ እናበለ ገለ ደቓይቕ ምስ ኣቑጸረ ግን፣ ካብ ሸነኽ ደገ ዝተፈነወ ድምጺ ብኣእዛኑ ኣቢሉ ንናህሪ ልቡ ከም ዝውስኽ ገበሮ። ናይ ዕግርግር ድምጺ ዝሰምዐ ገርግስ፣ ኣብታ ዝተሸጎጠላ ቦታ ኮይኑ፣ ነቲ ድሮ ኣብ ውሽጢ እቲ ጸልማት ስቲቫ መቓልሕ ክመልስ ጀመረ ድምጺ ሰባት ተጸናተወ። እቲ ድምጺ ብደገ እዩ። እናቐረበ፣ እናቐረበ፣ እናደመቐ፣ ካብ ጥቓ እታ ማዕጾ ናብቲ ጸልማት ክፍኖ ዝጀመረ። ኣእዛን ገርግስ ንገለ ካብቲ ኣብ ላዕሊ ዝዝረብ ዝነበረ ቃላት ከለሊ ፈተነ። ብርግጽ ብዛዕባኡ እዩ ነይሩ። "ሃዲሙ! ድለይዎ!" ዝብል ድምጺ ዶክተር ቀው ኣበሎ። "በዚ ገጽ ኣይመጸን፣ ርግጸኛ እየ። ካብዛ መርከብ ኣይወረደን" በለ ሓደ ካብ ወታደራት እቲ ወደብ። "ፈትሹ፣ ድለይዎ፣ ሓዝዎ፣ በዚ በቲ!" ገርግስ ራዕዲ ኣተዎ። ኦሮማይ ድማ በለ፣ "ንዓይ ንምርካብ ብዙሕ ላዕልን ታሕትን ክብሉ ሰምዖም ኣለኹ። ኣብታ ዝኣተኽዋ ስቲቫ ይኣቱ ይኸውን ኢሎም ስለ ዘይገመቱ ግን ናብታ ዝነበርክዋ ቀልጢፎም ኣይመጹን።" እቲ ድምጺ እውን ዝግ ክብል ጀመረ። "ነቲ ዘለኽዎ ቦታ ገና ከም ዘይፈለጥዎ ገሚተ" በለ ገርግስ ፍሽኽ እናበለ። ፍሽኽትኡ ግን ክገልጾ ብዘጸገመኒ ደበና እዩ ብቕጽበት ተወሪሩ። "ይገርመካ እዩ" በለኒ እሞ ኣዕሚቑ ኣስተንፈሰ። "በቃ መሬት ሃዲኣ ቀቢጸን እየን ዝኾና" እናበልኩ፣ እቲ ብልዕለይ ዝነበረ ማዕጾ ብሓይሊ ፈግ በግ ኣይብልን። ብስንባደ ምኽኽ ኢለ ንላዕሊ እንተጠመትኩ፣ ሓደ ላምፓዲና ዝሓዘ ማሪናዮ ኣብቲ ኣፍ ደገ ደው ኢሉ። "ውጻእ ጆርጆ፣ ውጻእ! ርኢናካ ኣለና፣ ውጻእ! ኣብዚ ከም ዘለኻ ፈሊጥና ኣለና፣ ውጻእ! ብኽብረትካ ውጻእ!" ኣነ ኸኣ ትንፋሰይ ሓቢአ ኣጽቅጥ። ካብ ገርግስ ግብረ መልሲ ዘይረኸበ ማሪናዮ ካብታ ማዕጾ ኣይረሓቐን። እኳ ደኣ በታ ዝሓዛ ላምፓዲና ነቲ ግብ ዝበለ ጸልማት ብማሕታ ብርሃን እናቐደደ፣ ነቲ መሳልል እናረገጸ ንታሕቲ ገጹ ንኽወርድ ኣእጋሩ ሰደደ። እቲ ውጻእ ዝብል መልሲ ዘይረኸበሉ ቃል ጸጸኒሑ ክደግሞ ከሎ፣ ኪኖ ኣእዛን ገርግስ ኣብ መናድቕን ማዕሙቕን ናይቲ ስቲቫ ሃሪሙ ከም መቓልሕ ናብኡ ይምለስ ነበረ። እተን ኣእጋሩ ግን ንታሕቲ ገጸን ካብ ምውራድ ኣይቋረጻን። እቲ ራግጻ ጫምኡ ዝፈጠሮ ድምጺ እውን ድሮ ምስ ብዝሒ ስጉምቲ ናብተን ካብቲ ማዕጾ ብዙሕ ዘይረሓቓ ኣእዛን ገርግስ እናቐረበ መጸ። ብኡ መጠን ከኣ ገርግስ ትንፋሱ እናወሓጠ እናጽቀጠ ከደ። እታ ሃዳንን ተሃዳንን ኣብ መስመር መሳልል ዝራኸቡላ ህሞት ዳርጋ ኣኸለት። እታ ካብ ካቴና ዝሞለቐት ኢድ ገለ ነገር ክትንክፋ ከሎ ተፈለጣ። ብሃሰሰ ለባም ንታሕቲ ይወርድ ናይ ዝነበረ ማሪናዮ ኣካል እዩ ዝነበረ። ነታ ኢድ ካልእ ኢድ ሃሰስ ኢሉ ክሕዛ እውን ኣይደንጎየን። ኢድ ገርግስ ከተንሳሕብ ፈተነት። ኢድ እቲ ማሪናዮ ግን ትምሕር ኣይነበረትን። ዳህሳስ ኣስፊሓ ገለ ካብ ኣካላት ገርግስ ምስ ሓዘት፣ እቲ ማሪናዮ ሰሓቑ ቁልቁል ናብቲ ስቲቫ ፈነዎ። እቲ ዘቃልሐ ድምጺ ሰሓቕ ንገርግስ ካልእ መንጸሮር እዩ ኮይንዎ። ሓሪቑ ፈንጠርጠር እኳ እንተበለ፣ እቲ ዝገበሮ ፈተነ ግን ኣይተዓወተን። ምስ ሓዘኒ ስቕ ኣይበልኩን። ንሱ እናሰሓቐ እዩ ክጎተኒ ጀሚሩ። ኣነ ክስሕቦ፣ ንሱ ክጎትት፣ ኣብቲ ጸልማት ተረባሪብና። በቃ ዓውዓው ክንብልን ከነዕገርግርን፣ ኣየርኢኻ እባ ናይ ሽዑ ታዕታዕ። እቲ ሕርቃን እውን ትለምዶ ኢኻ ግዲ። በቃ ኣብ መወዳእትኡስ እቲ ዝሃበኒ ክቕበል ኢለ፣ በል ቅድም ንስኻ ውጻእ ኢለዮ። እናጎተተ መሪሑኒ፣ ካብታ ስቲቫ ተመራሪሕና ወጺና ንብለካ። ገርግስ ዝም በለ። ነቲ ዕቱብ ገጽ ምስ ረኣኹ፣ ብዛዕባ ክስተት ዕድልን ኣጋጣምን ከነነጻጽር ሃቀንኩ። ለካ ዕድል ኣጋጣሚ ንፍትሒ እውን ኣጸጋሚ እዩ ኢለ ክሓስብ፣ ንርእሰይ በቲ ንዕላልና ዘንጸላለዎ ዝንታ ተዋሓጥኩ። ኣብ መንጎና ንገለ ካልኢታት ነጊሱ ዝጸንሐ ስቕታ ግን ኣይጸንሐን። ብሃንደበታዊ ሰሓቕ ገርግስ እዩ ተሰይሩ። ዛንታ ህይወቱ መሊሱ ንዕኡ ግዲ ኣርሚምዎ፣ ከንፈሩ ገጢሙ ዝን ኢሉ ዝጸንሐ ገርግስ፣ ሽዑ እታ ካፕቴን እሞ እንታይ ክብለካ እየ፣ ክትጽለል ክትጽለል ደልያ ኢሉ በተን ኣብ ላዕላይ ግርጻኑ ሓቒቐን ዝተረፋ ደቀቕቲ ኣስናኑ ሰሓቐ። እቲ ምንጽርጻር ናይቲ ካፕቴን ምስናይ ድምጹ ኣብ ቅድሚ ዓይኑ ግዲ ተቐጂልዎ ኸኣ፣ እንታይ ዓይነት ሰብ ኢኻ? እምበር ዶ ርድኣካ እዩ? ክሳብ እዛ ጅቡቲ ትበጽሕ ዘይትዕገስ። ንሕና ንፋስ ክትወስድን ከተማ ክትርእን እንተፍቀድናልካስ ከምኡ ክትገብር? በል ድሕሪ ሕጂ ክንረአ ኢና ዝዓይነቱ ታህዲድ ኣርከፉለይ። እሞ እንታይ ደኣ በልካ? ጥዑይ ዲኻ? እንታይ ክብል ደኣ? ኣይቅጭን እዩ መጺእኒ፣ በቃ ሰሚዐዮ። ንሱ ግን ግደፎ፣ ንኹሉ እቲ ብልዕለይ ዝገበርዎ ኣተሓሕዛ፣ ትዕግስቲ፣ ኮታ ንኹሉ እናጸብጸበ ኣብ መወዳእታ ኣብታ ክፍሉ ብጽኑዕ ይተሓዝ፣ ክሳብ ጅቡቲ ዝበጽሕ ፍጹም ከይተውጽዎ፣ ተጠንቀቑ። ትእዛዝ ኣመሓላሊፉ ፈጨው ኢሉ። ንዓይ ናብዛ ናይ መርከብ ካዚርሞይ በቃ። እታ መርከብ ብዙሕ ኣይጸንሐትን፣ መዓልታ ኣኪላ ነቒላ። መርከብ ሳማሪንዳ ኣብ ወደብ ፎልስ በይ ማለት ደቡብ ኣፍሪቃ ን10 መዓልታት ዝደርበየቶ መልሕቓ ስሒባ ኣንፈታ ንሰሜናዊ ምብራቕ ኣቕኒዓ ተንቀሳቐሰት። ልቢ ገርግስ ብሓዘን ትቑዝም፣ ሳማሪንዳ ኸኣ ንማያት ህንዳዊ ውቅያኖስ እናጋልሀት ትሳግም። ለይቲ ንመዓልቲ እናተክአ ብዝኸደ መጠን፣ እታ መርከብ እውን ንእግረ መገዳ ኣብ ወደባት ኤልሳቤጥ፣ ኣይስላንድ፣ ናይ ሓጺር ግዜ ዕረፍቲ እናገበረት፣ ንታንዛንያ ሰጊራ ናብ ወደባዊት ከተማ ሞምባሳ፣ ኬንያ ተቓረበት። ንዓቕሊ እቲ ኣብ ውሽጢ ሓንቲ ክፍሊ ተኣሲሩ ምስ ነብሱ ዘማርር ዝነበረ ገርግስ እናተፈታተነት። ካብ ኩሉ እቲ ካፕቴን ዘስምዓኒ ዘረባን ታህዲድን፣ እታ ክሳብ ጅቡቲ ዝበጽሕ ብጽኑዕ ሓልዎ እትብል ዓቕሊ ኣጽቢባትለይ። በቃ፣ ኣብዚኣ ከም ኣንጭዋ ተዓጽየ ገለ ነገር ከይገበርኩ ኣብ ጅቡቲ ክድርበ ድየ? ኣኽ! እናበልኩ፣ እንታይ እሞ ክብለካ'የ፣ ንበይነይ ሕርር ኢለ። ምዕራፍ 12። ኣድማ ምሕሳም መግቢ። ዘረብኡ ካብ መረረ ሓዘል ቃና ናብ ገለ ፍጻመ ሓዘል ፍሽኽታ ከሰጋግሮ እንከሎ ቆብ ኣቢለዮ። ንሱ እውን ንሕቶይ ኣይተጸበየን። እንታይ ገይረ መስለካ? ብፍሽኽታ። እወ፣ እንታይ ጌርካ? ብሃንቀውታ። ከምቲ ዝበልኩኻ፣ እታ መርከብ ናብ ጅቡቲ ክትበጽሕ ቀሪባ። ሞምባሳ በጺሓ። ብድሕሪኡ በቃ። ስለዚ ሞምባሳ ምስ በጽሐት፣ ካብታ ክፍሊ ንኸውጹኒ ገለ ነገር ክገብር ነይሩኒ። እንታይ እሞ ክትብሎ ኢኻ፣ ነዚ ማዕጾ እናኳሕኳሕኩ፣ እናነቕነቕኩ ድቃስ ከሊኦም። ዓገርግር ኣቢለዮም። ረብሻ ንረብሻ በቃ። ገርግስ ተዘክሮ ተግባሩ ኣስሓቖም። ሳማሪንዳ ኣብዚ እውን ን10 መዓልታት እያ ክትጸንሕ። እቲ ቺፍ መጺኡ እንታይ ኢሉኒ መስለካ? ኣይበዝሐን ዶ? በጃኻ እባ ስነ ስርዓት ግበር። ኣነ ኸኣ ኣይገብርን፣ ካብዚ ውጹኒ። መሊስካ ዘረባ፣ ጸርፊ፣ ዕግርግር። እቲ ቺፍ፣ ሰሚዕካ ንስኻ እኮ እሱር ኢኻ። ሕጊ እዩ ኣሲሩካ ዘሎ። ስለዚ ክሳብ ናብ ሕጊ ነቕርበካ ተጸበ። ነዚ ተረዲእካ ስቕ በል ይብለኒ። ኣይብልን ኢለዮ። ኮነ ኢለ በቃ ሓዲኡ ግበሩኒ ኢለ። እሞ እንታይ ደኣ ገበሩኻ? ግደፎ እንዶ። እቲ ቺፍ በግ ኢሉ ሓሪቑ፣ ክሳብ ዓይኑ በርበረ ዝመስል። ኣውጽዎ እሞ ክንረአ ኢና እናበለ ገለ ትእዛዝ ሂቦም። ንኽቐጽዑኒ ካብታ ዝነበርኩዋ ክፍሊ ውጺኦም በትን በዝን ብኽልተ ጎኒ ሒዞም ኣብ ጥቕኡ ደው ኣበሉኒ። ውሰድዎ ምስ በሎም ከኣ ናብቲ ብቕድሚት ሸነኽ ናይታ መርከብ ዘሎ ኣዝዩ ዓሚቕ ስቲፋ ገጾም ወስዱኒ። ደሓር ከ ደኣ ክብሎ ኣይተፈለጠንን። ንሱ እውን ኣየቕለበን፣ ቀጸለ ደኣ። እቲ ስቲቫ ትሪኦ በቃ ጸድፊ ኢኻ ትብሎ። ናብኡ ዘውርድ ነዊሕ ኣስካላ ኣለዎ። እቲ ማሪናዮ በል ንታሕቲ ውረድ፣ ባዕልኻ ውረድ ይብለኒ። ከመይ ገይረ ክወርድ? ኣብ ልዕሊ እቲ ስቲቫ ሓንቲ ጠልጠል ዝበለት ሉቸ ትሃሉ እምበር፣ እቲ መብራህታ ድኹም ስለ ዝኾነ ዳርጋ ጸልማት እዩ። በቃ ኣይወርድን ኢለ መሊሰ ዕግርግር ገይረ። ውረድ፣ ኣይወርድን እየ። ምስ ረብረቡ እንታይ ገይሮም መስለካ? በለ ሕጂ እውን እናሰሓቐ። እወ፣ ብገመድ እሰርዎ ኢሎም ሰጥ ኣቢሎም፣ ኩሉ ኣካለይ ጠምጢሞም፣ ከምዚ መገለል ማይ ንታሕቲ ናብቲ ባይታ ናይ ስቲቫ ጠልጠል እናበሉ ውሪዶሙኒ። እናተጻረፍኩ እናዕገርገርኩ ንታሕቲ ወሪደልካ። ዘገርም እኮ እዩ። ኣብ ታሕቲ ምስ ወረድኩ ፈቲሖምኒ፣ ግን ናበይ ከተብል ትኽእል? በታ ስካላ እንተደየብኩ እውን ኣብ ላዕሊ ኣፍ ደገ ናይቲ ማዕጾ ዝከታተለኒ ዋርድያ ኣሎ። ገርግስ ኣብዛ ሓዳስ ቤት ማሕቡስ ተዳጒኑ ክቕጽል ኣይተዋሕጠሉን። እንተፈትሑኒ ብምባል ዝቐጸሎ ዕግርግር እውን ለውጢ ኣየምጽአን። ብኽቱር ጓሂ መግቢ ኣብዩኒ እዩ ነይሩ። ኣብ ሳልስቱ ነቲ መግቢ ዘምጽኣለይ ማሪናዮ፣ ኣነ መግብኹም ኣይበልዕ ኣይሰቲ፣ በቃ ብጥሜት ኣብዚኣ ክመውት ይሕሸኒ። ወይ ካብዚ ውጹኒ ወይ ብጥሜት ኣብ ኢድኩም ጋሕ ክብል እየ ኢለ። ኣለካ እንዶ ከምዚ ናይ መግቢ ምእዳም ዓይነት ኣይበልዕን ኢለ ኣቕቢጸዮ። ነቶም ሓለፍቱ ነጊርዎም። ስቕ ኢልካ መግቢ ኣብጽሓሉ ጥራይ። ምስ ጠመየ ከይፈተወ ክበልዕ ኢሎም ከም ዝመለስሉ ኸኣ መጺኡ ነጊሩኒ። እዋእ፣ እንታይ ምግባር ይሕሸኒ ኢለ ሓሲበ ሓሲበ ኣብ መወዳእትኡ ፈተነ ምሕሳም መግቢ ዝፈሸሎ ገርግስ ካብቲ ዓሚቕ ስቲቫ መውጽኢ ክትኮኖ እትኽእል ብልሓት ክረክብ ግዜ ኣይወሰደሉን። ሓደ ንጎ እቲ ቁርሲ ዘምጽኣለይ ቅድሚ ምምጽኡ፣ ነታ ዝወረድኩላ ገመድ ኣልዒለ ኣብ ሓደ ክብ ዝበለ ሸነኽ ናይቲ ስቲቫ ተሰቒለ ኣሲረያ። ካብኡ ነቲ ገመድ ንታሕቲ ኣውሪደ ኣብ ክሳደይ ኣዝልቕ ኣቢለ ኣሰርክዎ። ያኢ ክሕነቕ ዝደለኹ ክመስል እየ። ሰሓቐ ገርግስ። እሞ መሲልዎም ዶ? መሲሉ ጥራይ። እታ ዶክተር መግቢ ከተብጽሕ ነቲ ማዕጾ ክፍት ከተብሎ ከላ፣ ከምዚ ዝተሓነቕኩ መሲለ ብጎቦ ዓይነይ ሪኣ ኣለኹ። እቲ ገመድ ኣብ ክሳደይ ተሓሊኹ ጸንሐ እሞ ከም ዝሞትኩ ዱብ ኢለ ወዲቐ። ምስ ረኣየትኒ እንታይ እሞ ክበሃል እዩ፣ ነቲ ሸሓን ናይ መግቢ ደርብያ እናኣወየት ንድሕሪት ተመሊሳ። እዞም ኩሎም ማሪናዮ እናተጓየዩ መጺኦም፣ ኣብ ኣፍ ደገ እቲ ስቲቫ ተኣኪቦም ንቁልቁል ናባይ ገጾም ይጥምቱ። ኣነ ኸኣ ከምዛ ዝሞትኩ ትንፋሰይ ሓቢኤ ዝርግሕ ኢለ ወዲቐ። ግደፎ፣ እቲ ካፕቴን ነታ ዶክተር ይሰደለይ። መስኪነይቲ ዶክተር ወሪዳ ኣፍ ልበይ ሰሚዓትኒ ኣፍንጫ ሒዛትኒ። ሽዑ ኣይሞተን ኣይሞተን ብህይወት ኣሎ ብምባል ጆርጅ ጆርጅ ዌክ ኣፕ ዌክ ኣፕ እናበለት ገጸይ ጠፍጢፋ ብኢዳ ደጋጊፋ ተንሲኣትኒ። ኣነ እውን ከምዚ ካብ ዓዲ ሞት ዝተመለስኩ ብር ኢለ ተሲኤ ንኹሎም ጠሚተዮም። ሰሓቕ ገርግስ ዓጋቲ ኣይነበሮን። ገርግስ ድሕሪ እዚ ሓጺር ድራማ ከም ኣተኣታትውኡ ብገመድ ገሊሎም ዘይኮነ ብኽልተ ጎኑ ደጊፎም እዮም በታ ንኽወርደላ ዝተሓሰማ መሳልል ኣፍኪሮሞ ንፋስ ክወቕዖ ያኢ ንደገ ኣውጺኦሞ። ገርግስ ዝገበረ ገይሩ ካብታ ዝተዳጎነላ ስቲቫ ምስ ወጸ እውን ንሓንጎሉ ኣየዕረፎን። እታ መርከብ ካብ ወደብ ሞምባሳ ክሳብ ትብገስ ንፋሱ እናተቐበለ ገለ ብልሓት እንተተኸስተሉ ኣብ ከቢድ ሓሳብ እዩ ተሸሚሙ ዝነበረ። ሓንጎሉ ኣብ ምጭናቕ እንከሎ ግን ነቲ ኣብ ፓናማ ሲቲ ዘጋጠመ ፍጻመ ዘዘኻኽር ተግባር እዩ በቲ ካፕቴን ናይታ መርከብ ተደጊሙ። ካብታ ስቲቫ ወጺኤ ገና ከየዕረፍኩ ሃንደበት ፖሊስ ኬንያ ተጸዊዖም መጺኦም። ብዛዕባይ ነቲ ኣዛዚ ፖሊስ ነጊሮሞ። ሳማሪንዳ ክሳብ እትብገስ ኣብ ካዜርሞ ናይ ኬንያ ክጸንሕ ተወሲኑ። በታ ዝመጸት ላንድ ሮቨር መኪና ገይሮም ድማ ናብዛ ካዜርሞይ። ይገርመካ እዩ፣ ቁርሰይ ምስሐይ ድራረይ ግን ኣብታ መርከብ እዩ። ንዕላሉ ብሰሓቕ እኳ እንተሰነዮ፣ ሰበብ ሰሓቑ ክሓቶ ከይተጸበየ ግን፣ ኣይነገርኩኻን እባ። እታ ካብ እንዳ ፖሊስ ናብ መርከብ እተመላልሰኒ ፖሊስ ህንዲ እያ። እዊ ክትጠራጠር፣ ፈጺማ ኣይትኣምነንን እያ። ኣብ ክንዲ ንቕድሚኣ ትርኢ፣ በቃ ገጻ ካብዛ ገጸይ ኣይትፈልዮን እያ። ትሮፖ ተጠንቀቕ ስለ ዝበልዋ፣ ኢዳ ኣብ ስቴርሶ ገጻ 10 ግዜ ናባይ እናጠመተት እያ ትዝውረልካ። ድሕሪ ምባል፣ ናብታ ጀሚሩ ዘቋረጻ ዕላል መርከብ መለሰኒ። እወ፣ መቸም እቲ ካፕቴን ባጫ ይሓይሽ ግዲ ኢሉ እንታይ ኢሉኒ መስለካ? ክምሳሕ ኢለ ናብታ መርከብ ምስ ኣተኹ ርእዩኒ ስሒቑ። ናባይ ቅርብ ኢሉ ድማ ከምዚ ናይ ወተሃደራት ሰላምታ ወቒዑለይ። ኢዳ ተበልኮ፣ እንታይ ኢሉኒ መስለካ? ንስኻ ልክዕ ከም ኣብ ሕጽኖት ኢኻ ዘለኻ። ትበልዕ ትሰቲ በቃ። ነዛ መርከብና ኣልቤርጎ ቀይርካያ ኢሉ ሰሓቕ ኣስሒቑኒ እብለካ። ገርግስ ካብ እንዳ ፖሊስ ናብ መርከብ እናበለ ኣብ ዝመላለሰሉ ዝነበረ እዋን፣ ነቲ ህንዳዊ ፖሊስ ካብ ምክትታልን ነቲ እናሻዕ ክመላለስ እንከሎ ዝሪኦ ከባብን ኣንጎሎታትን ካብ ምጽናዕ ዓዲ ኣይወዓለን። እታ ዳግማይ ናብ ጅቡቲ ካብ ምምላስ ገለ ምግባር ይሓይሽ እትብል ኣብ ኣእምሮኡ ዝቖረጸ ሓሳብ ንኻልኢት እውን ትኹን ከም ዘይርስዓ እዩ ዝገልጽ። እቲ ህንዳዊ ፖሊስ ኣብ የማናይ ጎድኑ ዝቕርቅራ ሽጉጥ ነይራቶ። ጸጸኒሑ ተንከስ ኢልካ ትሃድም ትፍትን፣ በዛ ሽጉጥ ገይረ ክሕረካ እየ ዝዓይነቱ ታህዲድ ክገብረለይ ይጅምር። ክዝውር ጸኒሑ ናባይ ቁሊሕ ይብል። ብልበይ መን ደኣ ሕሹኽ በለካ ወደይ እናበልኩ ስቕ ኢለ ዝጥምቶ ነይረ። ብውሽጠይ ግን እቲ ዝኾነ ክኸውን ካብታ መኪና ነጢርካ ፈትን፣ ነጢርካ ህደም፣ ህልም በል ዝብል ስምዒት ይደፍኣኒ ነይሩ እዩ። ገርግስ ፈለማ ፍሽኽ ኢሉ፣ ምስሊ ናይቲ ህንዳዊ ፖሊስ እናተራእዮ ድማ፣ ከምቲ ዝበልኩኻ፣ ነቲ ክንመላለስ ከለና ዝረኣኽዎ መገድን ኣንጎሎታትን ድሮ ኣጽኒዐ ነይረ። ግን እታ ህንዲ ገጻ ካብ ገጸይ ከየልዓለት እያ እናዘወረት ትጥምተኒ። ዋላ ዝፈልጥዋ ብማዕዶ ሰላም እንተበልዋ፣ በቃ ዓይኒ ዓይነይ እናረኣየት እያ ሰላምታ ትምልሰሎም። በርከ እንተበሉኻ፣ ሓደገኛ እዩ ተጠንቀቕ ስለ ዝበልዋ እዩ። ገርግስ እታ ብልቡ ዝሓሰባ መዓስ ከተግብራ እየ እናበለ ክሓስብን ህንዳዊ ፖሊስ ምንቅስቓስ ገርግስ ክዕዘብን ለካ ሳማሪንዳ ካብ ሞምባሳ እትንቀሳቐሰሉ ግዜ የርክብ እዩ ነይሩ። ኣይገርመካን? በቃ ጽባሕሲ ሓዲኣ ክገብር ኢለ እናሓሰብኩ፣ ወያ ፖሊስ ንጎ ናብ ቁርሰይ ናብታ መርከብ ከተብጽሓኒ ኣብ ዘይሰዓት ኣንጊሃ ትመጸልካ እሞ ናብታ መኪና ድይበልካ። ገና ብግስ ከይበልና ኣትሒዛ ነዛ ሽጉጣ 10 ሻዕ እናኸፈተት ዳርጋ ገጻ ካብ ገጸይ ከይኣለየት ብናህሪ ናብታ መርከብ ብህጹጽ ተብጽሓኒ። ነብሳይ ነጊርዋ ኢለ ስቕ ኢለ ወርደልካ። ቁርሰይ ቆሪሰ ካብታ መርከብ ናብ ካዜርሞይ ዝምለሰላ ሰዓት እናተጸበኹ ከለኹ ግን፣ እወ፣ በቃ ሳማሪንዳ ነቒላ ተበገስ ኮይኑ። ሽዑ ከምታ ቀደመይ ኣብታ ክፍሉ ዕጸዎ ተባሂለ። ኦሮማይ፣ ንጅቡቲ ብዘይ ገለ ቁም ነገር እምለስ ኣለኹ ማለት ድዩ ኢለ ጉህየ ኢሉ ዝን በለ። መርከብ ሳማሪንዳ ነቲ ኣብ ወደብ ሞምባሳ ወርዊራቶ ዝቐነየት መልሕቓ ስሒባ፣ ነታ ወደባዊት ከተማ ድሕሪኣ ሂባ ክትንሳፈፍ ምስ ጀመረት፣ ገርግስ ካብ ክቱር ሕርቃን ንብዓት ከም ዝቋጸረ ኣይሓብኣለይን። እታ ብዛዕባ ንብዓቱ ግዲ ዘይነበራ መርከብ ግን ንማያት ህንዳዊ ውቅያኖስ እናጨደደት ክትጓዓዝ ውዒላ ሓደረት። ድሕሪ ገለ መዓልታት ከኣ ነተን ገርግስ ሓደ እዋን ላዕልን ታሕትን እናበለ ንገለ ዓመታት መስገሪ ባሕሪ ከናዲ ዝጸንሓለን ወደባት ኪስማዮ፣ ሞቓድሾን በርበራን ጎስያ ናብ መጻብቦ ባብ ኤል መንደብ ኣምርሐት። ኣብ መወዳእትኡ ከኣ ናብታ ገርግስ ክሰምዓ እውን ዘይፈትዋ ወደብ ጅቡቲ ተጸግዐት። ገርግስ እታ ካብ ንጅቡቲ ምምላስ እናበለ ብልቡ ዝደጋግማ ቃል እናረኣየን እናሰምዐን ንሕልምታቱ ኣኻኺባ ኣብቲ ጨዋም ባሕሪ ብማዕበል እናገፍዐት ከተሕቅቖ እንከላ ተፈለጦ። ነዚ መሪር ሓቂ ግን ብኽቱር ሕርቃንን ብስጭትን እናንቀጥቀጠ ክውሕጦ ነይርዎ። በቃ፣ ሳማሪንዳ ነቲ ሕልሙ ከተግብር ብኽቱር ባህጊ ዝተኸላበተ ገርግስ፣ ሕልሙን ተስፍኡን ከይዓጀባ፣ ናብታ ካብኣ ክብገስ እንከሎ ብምሒር ተስፋ ዝዘቕበበላ ወደብ ኣብጽሓቶ። ወደብ ጅቡቲ። ተስፋ ገርግስ ግን ተጸንቀቐ እምበር፣ ምሉእ ብምሉእ ኣይሃፈፈን። ካብታ ተዓጽዩላ ዝነበረ ክፍሊ ዓጂቦም ከብጽዎ እንከለዉ፣ ንወደብ ጅቡቲ ባሕራን ምድራን ኣማዕድዩ ጠመታ እሞ፣ "ሕጂ ኸ ናበይ?" እናበለ ሓሰበ። ምዕራፍ 13። ኣብ ፊት'ቲ ኣምባሳደር። ገርግስ ናብታ ዋናታት ሳማሪንዳ ብሰላም ክበጽሓሎም ዝደለይዋ ወደብ ጅቡቲ ምስ በጽሐ፣ "በል ውረድ፣ ሕጂ ምሳኻ ወዲእና ኢና፣ በቃ ኺድ" ክብሎ እዩ ትጽቢት ነይርዎ። ብልቡ ኣብ ወደብ ጅቡቲ ከይተደናጎየ ካልእ ንባሕሪ ዘስግሮ ሜላ ከናዲ ከም ዘለዎ እናሓሰበ እዩ። ነታ ንገለ ክፋል ዓለምና ኣኳሊማ ናብ ዝነበራ ዝመለሰቶ ሳማሪንዳ ተሰናቢቱ ንመሬት ጅቡቲ ዳግማይ ዝረገጸ። ነታ ገለ ቅያር ክዳውንቲ ምስ ኒው ቴስታመንት መጽሓፍ ዝሓዘት ሳንጥኡ ተሓንጊጡ ካብታ መርከብ ክወርድ ክብል ግን መራሕታ መርከብ ገና ጉዳዩ ግቡእ መዕለቢ ከም ዘይተገብረሉ ብምግላጽ ናብ ዝምልከቶ ኣካል ኣረኪቦም ክሰናበትዎ ምዃኖም ገለጸሉ። ነዚ ብምዝካር ገርግስ፣ "ገና ኣብታ መርከብ ከለኹ ንመን ጸዊዖም ኣምጺኦምለይ ይመስለካ?" "ንመን?" "ንኣምባሳደር ኢትዮጵያ ኣብ ጅቡቲ።" "እምቧእ፣ እሞ ኸ ደኣ?" "እቲ ካፕቴን ጸዊዑ ምስ ኣምጽኦ ብዛዕባይ ኩሉ ነገር ገለጸሉ። ሽዑ እቲ ኣምባሳደር ኢትዮጵያ፣ 'አንተ ስምህ ማን ይባላል? ያ ጓደኛህስ የት አለ?' ኢሉኒ። ሓውኻ ቅጭ መጺኡኒ። እቲ ኣምሓርኛ ፈልጦ እየ፣ ክምልሰሉ ግን ኣይደለኹን። ኣጽቅጥ። መሊሱ ናባይ እናረኣየ ርእሱ እናነቕነቐ፣ 'አማርኛ አትችልም እንዴ? ተናገር' ይብለኒ። መሊሰ ኣጽቅጥ። 'አንተ፣ አንተ' ምስ ኣብዝሓለይ ባህ ይበሎ ብእንግሊዝኛ ገይረ ኣምሓርኛ ከም ዘይፈልጥ ኣቕቢጸዮ። "ረረረ፣ በል ቆይ" እናበለ ናብቲ ካፕቴን ገጹ ከይዱ ገለ ተዘራሪቦም ኢሉ ሰሓቐ ገርግስ። እሰምዐን ኣለኹ ብእንግሊዝ ክዘራረባ። ሓደ ትርጁማን ዝኸውን ሰብ እየን ክጽውዓ ደልየን። እሞኸ ረኺቦም ዶ? ሓደ ካሰላይ ነይሩ፣ ኤርትራዊ ተጸዊዑ መጺኡ። "ስምህ ማን ነው? ያ ጓደኛህስ?" ገለመለ እናበሉ ሕተቶ ይብልዎ። ንሱ ኸኣ ሓሻካ፣ "ስምካ፣ ዓርክኻኸ?" እናበለ ይትርጉመለይ። ትርጁማን እንዲ እንታይ ደኣ ክገብር? ስመይ ገርግስ መንግስቱ፣ ኣድራሻይ ኣስመራ ኢለ ነቲ ትርጁማን ነጊረዮ። ኣብ ሞንጌ፣ "ተኽለ ዓርክኻ ኸባ?" ክብል ኣነ እውን ንሕቶ እቲ ኣምባሳደር እየ ደጊመሉ። "እዋእ፣ ተኽለ ደኣ ቀደም ዝቐንዖ? ዕድል ገይሩ ኣብ ኣሜሪካ ዶ ኣይተረፈን?" በለ። ማለትሲ ነቲ ኣምባሳደር ብዛዕባ ተኽለ እንታይ ኢልካዮ? ሕቶይ ኣመሓይሸ ደገምኩሉ። "ባዕልኹም ድለይዎ፣ ኣነ ዝፈልጦ የብለይን" ኢለዮም። በቃ ሽዑ መሊሶም ካባይ ርሕቕ ኢሎም ተዘራረቡ እሞ፣ ንዓይ ከኣ ካብታ መርከብ ከይወረድኩ ስኢሎምኒ። ሽዑ ብዓጀብቲ ገይሮም ናብ ሆቴል ኣውሮፓ ወሲዶምኒ። እንታይ ሆቴሉ ደኣ? ጽናሕ እባ። እቲ ሆቴል ጸዓዱ ፈረንሳውያን ወይ መርከበኛታት ጥራይ ዝኣትዎ ዓቢ ሆቴል እዩ። ናብኡ ዘእተዉኒ ምኽንያት ከኣ ክሳብ ኣጻርዮም ካብኡ ዝጥርዙኒ፣ ካብ ጥቕኦም ከይርሕቕ ኢሎም እዮም። በቃ ኣብኡ ብልዐይ መደቀሰይ ሰሙን ዶ ይኸውን ጸናሕኩዎ? ዳርጋ ሰሙን ኣቢሉ እወ፣ በለ ገርግስ። ናበይ እዮም ከ ክጥርዙኻ ደልዮም? እዋ፣ ናበይ እሞ? ናብ ዓሰብ እምበር። ያይ ብጃልባ ወይ ብመርከብ እንተሰቒልናዮ እዚ ኣየተኣማምን እዩ ተባሂሉ ነፋሪት እዮም ዝጽበዩለይ ነይሮም፣ በለ ምስናይ ሰሓቑ። ገርግስ ካብ ጅቡቲ ዝጥረዘላ ዕለት ኣኺላ፣ ብሓንቲ ንእስ ዝበለት ካብ ኢትዮጵያ ናብ ዓደንን ዓሰብን ጫት እተመላልስ ነፋሪት ኣሳፊሮም ከኣ፣ ሓደ ረፋድ ነተን ማሪናዮ ዝሃብዎ ቅያር ክዳንን ሳንጣን ኣልዒሉ ናብ ዓሰብ በረረ። "በቃ ዓሰብ ኣቲኻ?" "ኣትየ" ኢሉ ኣብ ክንዲ ዝንታ ምስ ሰሓቐ፣ ገለ ነገር ዘኪሩ ምዃኑ ኣይተጠራጠርኩን። "በቃ ኣነን ሳንጣይን ጫት ጫት እናሸተትኩ ኣብ ኣርያቦርቶ ናይ ዓሰብ ምስ ወረድኩ፣ ከክንዲ ጸድፊ ዝኾኑ ጦር ሰራዊት ኣብኡ ጸኒሖምኒ። እቲ መሰነይታ ወረቐት ተዋሂብዎ ከረክበኒ ዝመጸ ልኡኽ፣ እቲ ኣየር ምስ ዓለበት ኣትሒዙ ደድሕረይ ዝስዕበልካ። እቶም ኣብኡ ዝተቐበሉና ወተሃደራት ግን ፈለማ ነጋዳይ መሲሎም ነይረ። ብኣየር ጫት ትነግድ ኣለህረ፣ ጎበዝ ነጋዴ ነህ፣ ገለመለ እናበሉ ፈታቲሾም ንውሽጢ ኣሕለፉኒ" ምስ በለ ግን፣ ሓንቲ ኣገዳሲት እያ ዝበልክዋ ሕቶ ድሮ ካብ መልሓሰይ ነጢራ ንዘረብኡ ኣቋረጸቶ። እቲ ግዜ መዓስ ምንባሩ ዘእንፍት ሓበሬታ እንተሃበ ብምባል፣ "ስማዕ ኣባ ገርግስ፣ እቶም ኣብቲ ኤርፖርት ዝጸንሑኻ ወተሃደራት ናይ ሃይለ ስላሴ ድዮም ናይ ደርግ?" በልክዎም። ገርግስ ሓንሳእ ናብ ላዕሊ ገጹ ኣንቃዕሪሩ ክሓስብ እዩ ተገዲዱ። "እስከ ጽናሕ። እወ፣ ሽዑ ግዜ ሃይለ ስላሴ ተገልቢጡ ኣሎ። በቃ ደርግ ስልጣን ዝሓዘሉ ግዜ ይመስለኒ፣ ተዘይተጋግየ። ክላእ ኣይነዊሕን ድዩ እቲ ግዜ?" በለ እናሰሓቐ። "ካብ ዓድኻ ካብ እትወጽእ ክሳብዛ ናብ ዓሰብ እትምለስ ክንደይ ዓመት ምዃኑ እዩ?" ኣልጊበ ሓቲተዮ። "ዋእ፣ ኣንታ ዝወዲ፣ ሕሰቦ እንዶ ባዕልኻ፣ ክንደይ ዓመት ክንብሎ ሕጂ?" በለ እሞ፣ ዛንትኡ ግዲ መሲጥዎ ኸኣ፣ እተን ጦር ሰራዊት፣ እወ፣ ንሱ ናብቲ ዘቋረጾ ዕላል ክምለስ እንከሎ፣ ኣእምሮይ ካብ 1954 ክሳብ 1976 ዳርጋ 20 ዓመታት ገይሩ ኣሎ ክብል ኣሰላሰለ። ኣብ ጎንደር፣ ሱዳን፣ ኣዲስ ኣበባ፣ በርበራ፣ ሞቓዲሾ፣ ኪስማዮ፣ ካብ ጅቡቲ ክሳዕ ጅቡቲ ደማሚርካ ንዝነበረ ጉዕዞን ዝወሰዶ ዓመታትን ከውርድን ከደይብን ኣቓልቦይ ከም ዝተሰርቀ ዘስተውዓለ ገርግስ፣ "ትሰምዓኒ ዶ ኣለኻ ወይስ?" ክብል ኣበራበረኒ። "ቀጽል፣ ዳሕራይ ከ እንታይ ጌርካ?" በልኩ ኣእዛነይ ኩር ኣቢለ። እቲ ዓጂቡኒ ዝመጸ ነቲ ነጋዳይ መሲለ ዝተረኣኹ ወተሃደር ሓንቲ ወረቐት ኣቐቢልዎ። እቲ ወተሃደር ነታ ወረቐት ኣንቢቡ ምስ ወደኣ እሞ እንታይ ክብለካ፣ "ኣረ፣ ኣረ" እናበለ ርእሱ ሒዙ ገሪምዎ። "አንተ ኮብላይ፣ አሜሪካን አገር ደርሰህ መጣህ? እረ እንዴት አድርገህ?" በቃ ደንጺዎ። እታ ወረቐት እንታይ ዝብል መልእኽቲ ድዩ ነይርዋ? ትሕዝቶኣ ዶ? በቃ ብመርከብ መሊቑ ኣሜሪካ ዝኸደ ሓደገኛ ሰብ እዩ። ሕጂ ድማ ናብ ዓዱ ንሰዶ ኣለና እሞ ተጠንቀቕሉ። ከምኡታት እዩ በቃ፣ በለ እሞ ነቲ ብሕቶ ዝኾለፍኮ ዕላል ብምቕጻል፣ እወ፣ ሽዑ ብለካ ከዚህ እንዳትንቀሳቀስ ኣብዚ ጽናሕ እናበለ ኣብ ሓደ ኩርናዕ ኣጸጊዑኒ። ነዛ ሳንጣ ሒዘ ቁሩብ ኣብኣ ኮፍ ኢለ። እንተ ረኣኹ ኣብ ጥቓይ እንዳ ሻሂ። ኣብኡ ኮፍ ምባል ይሓይሽ ኢለ ሻሂ ክሰቲ እናተጸበኹ ከለኹ ሓደ ወተሃደር ይመጽእ። "ና ትፈለግ ኣለህ" ኢሉ ሒዙኒ ይኸይድ። "ናበይ?" "ናበይ ዶ? ናብ ሓደ ሓላፊ። እቲ ሓላፊ መዓርግ ዘለዎ እዩ። እንድዕሉ ኮሎኔል ይኸውን መን ፈሊጥዎ። ብዝኾነ ብመርከብ ዝኾብለልካ ንስኻ ዲኻ ይብለኒ ብኣምሓርኛ ገይሩ። እወ እብሎ። ቁልቁል ዝኣፋ ክትእሰር ኢኻ ኣይብለንን? ሰንቢደ። ግን ኣይተደሃልኩን። ስለምንታይ ይብሎ። በቃ ነገ ጀነራሉ ፊት ትቀርባለህ ኢሉ ንኽምልሰሉ ዕድል ከይሃበ ነቶም ወታደራት ንኽኣስሩኒ ይእዝዞም። ይገርመካ እዩ በለ ገርግስ እናስተንተነ። ሽዑ ኸ ደኣ? ሽዑ ዶ በቃ ሓደ ለይቲ ኣሲሮምኒ፣ ካዜርሞ ሓዲረልካ። ሰሓቐ ገርግስ። ናብቲ ጀነራል መስ ኣቕረቡኒ ከጓጥጠለይ እናተጸበኾ ርኢ መሰበለኒ በቃ እናሰሓቐን እናባጨወን ተቐቢሉኒ። ነቲ ዛንታይ ከኣ ሰሚዕዎ ኣሎ። "እረ እንዴት አድርገህ ኮብለልክ? እስቲ ንገረኝ" እናበለ ይስሕቕ። "ኣብ ዓሰብ ክትቅመጥ እንተደሊኻ ዋሕስ ኣምጽእ" ይብለኒ ብኣምሓርኛ ገይሩ። "ኣንታ ዋሕስ የብለይ ንርእሰይ ጋሻ እየ" እንተ በልኩ መን ክሰምዓኒ? ዋሕስ ኣምጽእ ጥራይ ኮይና ዘረብኡ። ድላዩ ይግበር ኢለ በቃ የብለይን ኢለዮ። እሞ እንታይ ደኣ ገበረ? ጽናሕ እንዶ ናብኡ እንዴ ክመጻካ። ዋሕስ ከምጽኣሉ ከም ዘይክእል ምስ ነገርክዎ፣ በል ካብዛ ዓዲ ክትባረር ኢኻ ኣይብለንን? ያኢ ኣብ ዓደይ ዘለኹ ኢለ እንድየ ኣነስ። ካብ ዓደይ ሓሊፈ ናበይ ክኸይድ ትደልየኒ? ኣብ ውሽጢ ሃገረይ ዶ ኣይኮንኩን ዘለኹ?" እንተበልክዎ ኸኣ፣ "እንታይ ኢሉኒ መስለካ? ኣድራሻኻ ኣስመራ እዩ ዝብል" ምስ በለኒ ሓሪቐ። ኣብ ዓሰብ እንተ ጸኒሐ መሊሰ ብመርከብ ከይጠፍእ ከም ዝፈርሓኒ ግን ፈሊጠ እየ። እሞ ኸ ደኣ መወዳእትኡ? ጠሪዘናኒ ግዲ? ጉድ እኮ እየ ረኺበ። ካብ ዓሰብ ስቴላ ብዝተባህለት መርከብ ብወተሃደር ኣሰንዮም ናብ ባጽዕ። ኣብኡን ካብ ጥቓ ባሕሪ ወደብ ኣርሕቑ ሓደገኛ እዩ ስለ ዝበልዎም ብመኪና ጽዒኖም ናብ ኣስመራ እዩ። ድሕሪ ክንደይ ዓመታት ክትብሎ፣ ኣስመራ ንእሽቶ ከለኹ ገለ ሓደ ክልተ ግዜ ርእያ ነይረ። ግን ኣጸቢቐ ከም መንደፈራ ገይረ ፈልጣ ኣይነበርኩን። ኣብዛ ማእከል ሹቕ ነዛ መኪና ደው ኣቢሎም፣ "በል ሂድ ኣሁን ናጻ ነህ" ምስ በሉኒ፣ ኣብዛ ማእከል ከተማ ቀባሕባሕ ኢለ። መስዩ ስለ ዝነበረ ነዛ ሳንጣይ ተሰኪመ ንላዕሊ ገጸይ ይኸደልካ። ናበይ ንላዕሊ? ናበይ እሞ ክብለካ እንድዒ? ግን ናብዚ ኣባሻውል ኣኽርያ ገጸይ ይመስለኒ። ከይደ ከይደ ኣብ መገዲ ንዝረኸብኮም ሓደ ሽማግለ ሰብኣይ ዝመሰዮ ጋሻ እየ እሞ በጃኹም እንዶ ሕድሩኒ ምስ በልኮም ኣየሕፈሩንን ደንጊጾምለይ። ከመይ ጥዑይ ሰብኣይ ይመስለካ? ኣድሪሮም ኣሕዲሮምኒ። ገርግስ ንጽባሒቱ ኣንጊሁ ተንሲኡ፣ ነቶም ዘሕደርዎ ሰብኣይን ስድራ ቤቶምን ንስለቲ ሰናይ ተግባሮም ኣመስጊኑ ድማ ደርሆ ነቆ ናብ መዕረፊ ኣውቶቡስ ዕዳጋ ሓሙስ ገስገሰ። ኣብ መገዱ ግን ነቲ ብዘይተኣደነ ሓሳባት ከዕለብጥ ዝሓደረ ኣእምሮኡ እዩ ዘሳሲ ነይሩ። ገና እውን ሓሳቡ መዕለቢ ይገበረሉን። ኣብ ጥቓተን ኣንጊሄን ነናብ መስመራተን ክወፍራ ዝተሰርዓ ኣውቶቡሳት ምስ በጽሐ ድማ ልቡን ሕልንኡን እናተማጎቱ ተፈታተንዎም። ገርግስ ናብታ ኣስመራ መንደፈራ እትብል ኣውቶቡስ እንክቐርብ፣ እቲ ድጉል ሕልንኡ፣ "እዚ ኩሉ ኸርተት ኢልካ በቃ ከምታ ዝኸድካያ ንኣዴኻ ጥራሕ ኢድካ ክትምለሳ? እሞ ኸኣ ድሕሪ እዚ ኩሉ ዓመታት ከይሓለፈልካ መሊስካ ጾር ኣዴኻ ክትከውን? እንታይ ሒዝካ ኢኻ እሞ ክትምለሳ? በቃ በታ ዝወጻእካያ ቀጽል። ገና መንእሰይ እንዲኻ ዘለኻ። ፈትን፣ ኪድ፣ ኪድ!" እናበለ ክፈታተኖ እንከሎ፣ በቲ ካልእ ሸነኽ ከኣ ልቡ፣ "ናብ ዓድኻ ተመለስ፣ ምስ ኣዴኻ ሓሸካ" ትብሎ። ንመነን ይስማዕ? ንሕልና ዶ ንልቢ? ገርግስ ኣብ ማእከል እንዳ ኣውቶቡስ ተዓኒዱ ተዋጠረ። መንደፈራ፣ መንደፈራ፣ መንደፈራ። ኣብ መወዳእታ ግን ነቲ ምሉእ ለይቲ ክምጉቶ ዝሓደረ ሕልንኡ ክቕበል እዩ ተቐሲቡ። ነታ ናይ መንደፈራ ኣውቶቡስ ጎስዩ ኸኣ ናብታ ኣስመራ ተሰነይ ዝብል ታቤላ ኣብ ግንባራ ዝለጠፈት ዓባይ ኣውቶቡስ ሰታይ ተሳፊሩ ቦትኡ ሒዙ ኮፍ በለ። ምዕራፍ 14። ገርግስ በኒ ኣደም። እነሀ ገርግስ ንዳግማይ ጉዕዞ፣ ንዳግማይ ዕድል ትኬት ኣቑሪጹ። ንሱን ሳንጥኡን ንመታሕት ገጹ ከንቆልቁል ተበገሱ። ብልቡ ግን፣ "እዛ ኣደይሲ ብህይወት ትህሉ ዶ ትኸውን? እሞ እዚ ኩሉ ኸርተት ኢለ ከመይ ኢለ ጥራሕ ኢደይ ክምለሳ? ገና ሕጂ እውን ተስፋ ኣሎኒ። ኣሜሪካ ካብ ዘይሰለጠ በዚ ኸኣ ክፍትን" እናበለ እዩ ዝሓስብ ዝነበረ። እታ ዓባይ ኣውቶቡስ ካብ ኣስመራ ክትብገስ እንከላ፣ ንዝሓለፈ ዝኽሪ ጉዕዞኡ ንድሕሪት ገዲፉ፣ ብሓሳብ ማዕረታ ብሎኮ ኸረን ሰጊራ ትሕንበብ ዝነበረት ኣውቶቡስ ክውንጨፍ ጀመረ። "ሕጂ ኸ ናበይ?" በልኮ ንገርግስ። "እስከ ገምት።" "ንሱዳን" በልኮ ተኣማሚነ። "እንታይ ሱዳኑ እንተ?" እታ ካብ ኣስመራ ዝተበገሰት ኣውቶቡስ ድሕሪ ናይ ልዕሊ 358 ኪሎ ሜተር ጉዕዞኣ ኣማስያ ከተማ ተሰነይ ተራእየት። እታ ናይ ሽዑ ኣብ 144 ሄክታር ዝተደኮነት ከተማ ተሰነይ ንተጓዓዛይ ገርግስ ኣየጋየሸቶን። ሃንጎፋይ ኢላ ተቐቢላ ምስቶም ናይ ሽዑ ነበርታ ጸንቢራቶ ሓደረት። "ርኢኻ ኣለኻ? ተሰነይ እቱ ምስ በልኩ ኣብኣ ከለኹ እየ ንጽባሒቱ ስራሕ ኣጠይቐ። ምኽንያቱ ነቲ ሓሲበዮ ዘለኹ መገዲ ሰልዲ ክሕዝ ኣሎኒ። ክሳብ ዝኾነ ዝኸውን መግበይ መደቀሰይ ኣለካ ምሽ?" በለ ገርግስ ንናይ ተሰነይ ጻንሖቱ ብምዝካር። ገርግስ ኣብታ ከተማ ካብ ዝኣተወላ ዕለት ጀሚሩ ላዕልን ታሕትን ክብል ጀመረ። ምስ ዘጋጠሞ ሰብ ክረዳድኦ ዘኽእል ቋንቋታትን ድፍረትን እቶም ቀንዲ መንቀሳቐሲኡ ከም ዝነበሩ ድማ ይገልጽ። ሃንደበት ብልጭ ብዝበለትን ሕቶ ግን ንዕላል ገርግስ ንኻልኢት ዓጊትዮ። ስማዕ ኣባ ገርግስ፣ እዚ ኩሉ ዓመታት ክትጓዓዝ፣ ካብ ዶብ ናብ ዶብ ክትሰግር፣ ካብ ወደብ ናብ ወደብ ክትናጠር፣ መንቀሳቐሲ ይኹን ታሴራ ወይ ፓስፖርት ፍጹም ኣይነበረካን? ሓቀይ? በልክዎም። ወረቐት የለ፣ ታሴራ የለ፣ ፓስፖርት እሞ ዘይሕሰብ እዩ። ሰሓቕ ኣሰንዩ መለሰለይ። ወረቐት ምስ በልኩ ግን ንሓንቲ እንክዝክራ እተስሕቖ ካልእ ወረቐት እዩ ዘኪሩ። ብዛንታታ ወረቐት ከኣ ናብቲ ኣብ ተሰነይ ዘጋጠሞ ዘይርስዖ ፍጻመ መለሰኒ። ክሳብ ዝኾነ ዝኸውን መቸም ክሰርሕ ነይሩኒ። ንጉዕዞ ዝኸውን ገንዘብ ከዋህልል እየ ዝጓየ ዘለኹ ኢሉ ዝም በለ እሞ፣ ስራሕ ኣብ ምንታይ ረኺበ መስለካ? ኣሜሪካውያን ነይሮም ናይ ፖይንት ፎር ዝሰርሑ። ናብኣቶም እኸደልካ። ብእንግሊዝ እየ ዝረዳድኦም። ሽዑ ገሪሞም፣ ኣበይ ደኣ ተማሂርካዮ እዚ እንግሊዝ? ይብሉኒ። ቀደም ኣብ ትምህርቲ፣ ደሓር ከኣ ኣሜሪካውን በጺሐ ነይረ እብሎም። ርኢኻ ሰሓቕ። ብሰሓቕ ክሞቱ ደልዮም። ኣምሓሩ እውን ነይሮም ምስኣቶም ዝሰርሑ፣ ስሒቖምኒ። ሽዑ ኣሜሪካ ምንባረይ ንምግላጽ እንታይ ገይረ መስለካ? በለ ገርግስ። እንታይ ጌርካ? ነዛ ሳንጣይ ሸጠጥ ኣቢለ ከፊተ ነዛ ወረቐት ምዝዝ። ናይ ምንታይ ወረቐት? እንዴ፣ ሓንቲ ወረቐት ነይራ። ኣሜሪካ ምስ ኣተኹ፣ እቲ ንኽምርምሩኒ ናብ ኢሚግሬሽን ምስ ኣተኹ፣ ናይ ክታበት ኣሎካ እንዶ ናይ ሕክምና? በቃ ከምኡ እያ። ረእይዋ እዚኣ ዕለታን ዓመተ ምህረታን ኢለ ይርእዮም። እቲ ኣሜሪካ ምስ ረኣያ እሞ እንታይ ክብለካ እዩ ገሪምዎ። ሽዑ ብዛዕባ ጉዕዞ የዕሊለዮም። ደሓን ንዓኻ ዝኸውን ስራሕ ኣይሰኣን እዩ ኢሉ ምስኦም እናበላዕኹ እናሰተኹ መዓልታዊ ውዕለተይ እውን እናሃቡኒ ተለኣኣኺ ናቶም ኮይነልካ። ጽቡቕ ስራሕ ይጸላእኮን በለ ገርግስ። እሞ ምስኣቶም ካብ ሰራሕካስ ነዊሕ ኮፍ ኢልካ ትኸውን እምበር ሞያ ከጥሪኻ ዶ? ኣነስ ያኢ ልዝብ ዝበለ ሕቶ ረኺበ ኢለዮም። ገርግስ ብሕቶይ እንቃዕ እናሰሓቐ፣ ኣየ ንስኻ ኣካ ሰሓቕካኒ። ሞያ ኣጥሪኻ ዶ ነዊሕ ጸኒሕካ ዶ? ኢሂ፣ ኣይ ኣብ ሓምሻይ መዓልተይ እንዴ ነቲ ስራሕ ጥንጥን ኣቢለ ተዓዚረ። ኢሂ እንታይ ተረኽበ? ከምኡ በል፣ እንታይ ተረኽበ ዶ? ገርግስ እናሰሓቐ ነታ ምስ ጽቡቕ ዕድል ጎፍ ዝበሃለቶ ምሸት ዘከራ። ካብ ስራሕ ተፈዲሰ ሻሂ ክሰትየልካ ናብቲ ሱቅ ሻዕቢ ዝብሎ ቦታ ከደልካ። ኣብኣ ፉለይን ሻሂን ግጥም ኣቢለ ተደሪረ። ካብኡ ንኽሸይን ኢለ ናብቲ ጎቦታት እንዶ የለካን ውጽእ ኢለ ሸይነ እናተመለስኩ እንታይ ርእየ መስለካ? እዎ እንታይ ርኢኻ? ገለ ጥቕላል ነገር ኣልዕል እንተበልካስ 450 ብር ጥቕልል ኢለን። ሰንቢደ፣ በቲ ኸኣ ገሪሙኒ። ኣነ ገንዘብ ከዋህልል ጽዕር፣ ኣምላኽ ጥዑም ከኣ ነህልካ ዘይሓሰብክዎ መገደይ ባዕሉ ሳሊጥዎ በለ ገርግስ። እተን ስራሕ ምስ ጀመረ ኣብ ሓምሻይ መዓልቱ ወዲቐን ዝረኸበን ገንዘብ ነቲ ከይነውሖ ፈሪሕዎ ዝነበረ ኣብ ተሰነይ ናይ ምጽናሕ ሓሳቡ ብኡ ንብኡ እየን ከም ዝስርዞ ገይረንኦም። ኣብ ተሰነይ ክጸንሕ በየናይ ትዕግስቱ። ንጽባሒቱ ኣይወዓለ ኣይሓደረ ሳንጥኡ ኣልዒሉ ብፍሱህ ገጽ ብድድ ኢሉ ንኸሰላ ክሰግር ዶብ ሱዳን ተጸግዐ። ሰሎኸ እውን ብዘይ ወረቐት። ገርግስ ሳላተን ገንዘብ ኣብ ከሰላ እውን ብዙሕ ክጸንሕ ከይበለ ኣብ ርእሲኡ እውን ካብቶም ኣብ ተሰነይ ከሎ ዝተላለዩ እሞ ናብ ከሰላ ዝመላለሱ ሰባት ኣጋጣሚ ረኺቦም ወረቐት ከም ዘይብሉ ከይነግሩሉ ንምጥንቃቕ ካብኣ ክርሕቕ እዩ ወሲኑ። ከባቢ ሰሙን ዝኸውን ጸኒሑ ድማ ናብ ርእሰ ከተማ እታ ሃገር ካርቱም ዝወስድ ጽርግያ ንየማን ገዲፉ ናብ ገዳርፍ ተነቑተ። ገዳርፍ ሓንቲ ካብተን ብብዝሒ ኤርትራውያን ብስደት ዝቕመጡላ ከተማ እያ። ኣብዚ እውን ገርግስ ኣይተጋየሸን። ንግዜኡ ዝኸውን ስራሕ እውን ኣይሰኣነን። በቲ ሓደ ወገን ንድራር ዕለቱ እናሰርሐ ነቲ ክበጽሖ ዝደሊ ዘሎ ነዊሕ ጉዕዞ ዝኸውን ሓበሬታ ከም ዋዛ እናጣየቐን እናዋህለለን ድማ ዳርጋ ነዊሕ ተቐመጠ። ዓዲ ጓና መቸም ኩሉ ግዜ ሽግር እዩ። ኣብ ገዳርፍ ነዊሕ ምስ ጸናሕኩ ሓደ መዓልቲ እንታይ ኣጋጢሙኒ መስለካ? ኢሉ ፍሽኽ ምስ በለን ተጸበኽዎ። ናብ ሓደ እንዳ ክዳውንቲ ድኳን ኣእትወልካ። ማልያ ክገዝእ እያ እዩ። ነቲ ዋና ሱዳናዊ እዩ። እቲኣ እስከ ርእየኒ ኢለ ሓንቲ ደስ ዝበለትኒ ማልያ ክህበኒ ሓቲተዮ። እንታይ ገይሩ መስለካ? እወ እንታይ ገይሩ? ኣበይ ኣሎ ገለ ዝመስል ማልያ? እንካ ንዓኻ ዝኸውን እዚ እዩ ዘለና ኣይብለንን? ስለምንታይ እቲ ዝመረጽክዎ ዘይትበኒ? ሰልደይ ከፊለ እኮ እየ ዝገዝእ እንተበልክዎ መሊሱ ያ ሓበሽ፣ እዚ ዝመረጽካዮ ሓበሽ ዝኽደኖ ኣይኮነን ኢሉ ኣየባጨወለይን? እንታይ እሞ ክብለካ ሓውኻ በግ ኢለ ጸርፊ ትበል ገለ። ገርግስ ሰሓቕ ቀዲሞ። ኢዱ እውን ንምልክት ዓሚኽዎ ነይሩ። እንታይ ደኣ በለ እሞ? እዋ፣ ኣይ በግ እንደ ኢለ። ኣብ መንጎና ባንኮ ነይሩ እምበር ምጠሓድኮ ነይረ። ግን ሓንቲ ቡኛ ኣብዛ ገጹ መሰዕለብኩሉ ግደፎ ዕግርግር፣ የሓበሽ፣ የሓበሽ ኢሉ ነዛ ኩላ ሰብ ኣኪቡለይ። እሞ ኸዳ፣ በቃ ናብዛ ካዚርሞይ። ኣብኣ ክልተ ቅነ ዝኸውን ስሒነያ። ሕጂ ከመይ ከም ዝኾነ ኣይፈልጥን፣ ትሽዑ ግን እቲ እሱር ብስርዓት እዩ ዝተሓዝ ነይሩ። በቃ ምግብኻ ፍሉጥ፣ ሳሙና ህቡኻ፣ ማይ ከም ልብኻ እዩ ገሪሙኒ። እቲ ቤት ማእሰርቲ ትምህርቲ ከይተረፈ ከም ስርዓት ነይርዎ። ናይቶም ንጎንደር ክኸይድ ከለኹ ኣብ እምባ ገርጊስ ዝተባህለ ዓዲ ዘጋጠሙኒ እሱራት ነጊረካ እንዲ ሓቀይ? ኣይ ናይ ማእሰርቲ መሰልዓልኩ እንድየ ዘኪረዮ። እወ ናይቶም እሱራት እንድዩ። እወ ኣብ እንዳ ሜስ ዘጋጠሙኒ። ኩሎም ኢዶም ምስ ሓድሕዶም ተኣሳሲሩ፣ ገለ ኸኣ ዘይተኣስሩ እዮም። ግርም እዩ ዝብለካ። ሓደ ካብኣቶም ተሲኡ ለቀብ ኣቢሉ ሒዙ ጁባይ ፈታቲሹ ነዘን ዝነበራኒ ወሲዱ ጥፋ ከዚ ኢሉ ባሪሩኒ። ብስንባደ ጎየ ወፅየ። ዳሕረይ እንተሓተትኩስ እቶም እሱራት እናለመኑን እናዘረፉን እዮም ዝናበሩ። ከምዚ ናይ ሱዳን ስርዓት የብሎም እንተረዲኡካ ኢሉ ካብቲ ኣብ ፋልማይ ጉዕዝኡ ዘጋጠሞ ሃሳስ ዝኽሪ ዳግማይ ኣካፈለኒ እሞ፣ ሓቂ ሓይሽ ግን ዝበዝሑ ሱዳናውያን ኣመና ጥዑማት እዮም። በሊዕኻ ትጸግብ ኣይመስሎምን እዩ። ብዝኸድካዮ ተፈደል እዮም ዝብሉኻ። ገርግስ ድሕሪታ ኣብ ገዳርፍ ዘጋጠመቶ ማእሰርቲ ንገለ ዓመታት ኣብታ ከተማ ጸኒሑ እዩ። እቲ ናብ ዝሓሰቦ ናይ ምኻድ ሕልሚ ግን ፍጹም ኣይረስዖን። እታ ካብ ገዳርፍ ዝብገሰላ እዋን ከኣ መዓልቲ ኣኸለት። ሳንጡ እውን ወትሩ ቅርብቲ እያ ነይራ። ሓደ ንጎ ካብ ገዳርፍ ተበገሰ። መኪና ተጻዒኑ ድማ ንገለ ዓሰርተታት ኪሎ ሜተራት ተጓዒዙ ኣሱኪ ናብ ዝተባህለ ደቡብ ካብ ገዳርፍ እትርከብ ሓውሲ ከተማ ተጓዓዘ። ኣሱኪ ብፍላይ ድሕሪ 1967 ካብ ኤርትራ ብብዝሒ ስደተኛታት ዝወሓዙላን ብርክት ዝበላ ማዓስከራት ዘለዋን ቦታ ምዃና እዩ ዝንገር። ካብ ኢትዮጵያ ዝወሓዙ ስደተኛታት እውን ከምኡ። ገርግስ ንኣሱኪ ብምዝካር፣ ሱዳናውያን በቃ ንኹሉ ሓበሽ ኢሎም እዮም ዝጽውዑኻ። ነቶም ካብ ኤርትራ ዝተሰዱ ብሔረ ትግረ ግን ቤነ ዓሚር ኢሎም እዮም ፈልዮም ዝጽውዕዎም ይብል እሞ፣ ኣብቲ ዓዲ ዝበዝሑ ትግራዎትን ኣምሓሩን እዮም ዝነበሩ። እቲ ኣነ ዝነበርኩሉ ግዜ ብዙሓት ኤርትራውያን ኣይነበሩን። ኣብቲ ዓዲ ኣትየ ስራሕ እንተረኸብኩ ኣጠይቐ። ሓደ እንዳ ፎርኖ ዝነበሮ ተወላዲ ቤነ ዓሚር ኤርትራዊ ስራሕ ቆጺሩኒ። ርኢኻ፣ እታ ኣብ ጎንደር ዝተምሃርክዋ ስራሕ ጠቒማትኒ። ጽቡቕ ሰርሕ ነይረ ይብል ገርግስ። ሳምንቲ ንኣዋርሕ፣ ኣዋርሕ ንዓመታት እናጸብጸበ ኸኣ ገርግስ ኣብ ኣሱኪ ነዊሕ ጸንሐ። ይኹን እምበር ሓደ ወትሩ ዘተሓሳስቦን ባህ ዘይብሎን ነገር ካብቶም ስደተኛታት ይዕዘብ ብምንባሩ፣ ነቲ ኣብ ሓደ ቦታ ከይረግእ ወትሩ ዝፈታተኖ ልቡ ተወሳኺ መቀላጠፊ ምኽኒት እዩ ኮይንዎ። እንታይ መስለካ? ብፍላይ እተን ተጋሩን ኣምሓሩን ነቲ ዓዲ ጸይቐና እየን። እቶም ደቂ ተባዕትዮ ኸኣ በቃ ምስኣተን እዮም እናመንዝራ ይቕልብኦም። በቃ ብስም ሓበሻ ኩሉ እዩ ዝልከም። መንግስቲ ሱዳን በዘን ኣመንዝራታት ሞኽ ምስ በለ እዩ። ሓደ መዓልቲ እንታይ ገይሩ መስለካ? እወ፣ በቃ ሓበሻ ዘበለ ኩሉ ግፈፍዎ፣ ንዓዱ ኣባረርዎ ኢሉ ነዛ ዓዲ ኣሱኪ ብወታደራት ኣኽቢቡ ዕግርግር ኣይእትወላን። ኣነ ሓውኻ ኸኣ መሬት ኣማን ኣሎ ኢለ ሰዓት ስራሕ ኣኺሉኒ ናብታ እንዳ ፎርኖ እናኸድኩ ከለኹ እዛ ኩላ ጎደና ብወታደራት ሱዳን ተዘሪኣ ርኢ። ስቕ ኢለ መገደይ እናቐጸልኩ ከለኹ ሓደ ካብቶም ዝተገፈፉ ሓበሻ ናባይ እናመልከተ ነቲ ፖሊስ እናልካ እቲ ዝኸይድ ዘሎ ሓበሻ እዩ ሓዞ ኣይብሎን። ኣነ ኸኣ ከምዛ ዘይንዓይ ኣጽቅጥ ኣቢለ መገዲ ይቕጽለልካ። እቲ ወታደር ግን እናጎየ ኣብ ጥቓይ ቀሪቡ ኣጊፍ ኣጊፍ ደው በል እናበለ ክልክለኒ። ብልበይ ኦሮማይ ሕጂ ኸኣ ምጥራዘይ እናበልኩ ደው እብል በለ እሞ ነታ ኣብ ልዕሊ እቲ ብሽበት ዝተወረረ ጸጉሩ ተደፊኣ ዝነበረት ቆብዑ እናመዓራረየ ንገለ ካልኢታት ስቕ በለ። እሞ ኸ ሒዞም ጠሪዞምኻ? ናይ ሃወኽ ሕቶ ሰዓብኩም። ጽናሕ እንዶ ስማዕ ኣባ። እወ ሓደ ሓደ ግዜ ሓበሻ ሓነሽ ክብሉስ ሓቆም እዮም እናበልኩ ነቲ ሓዝዎ ዝበለ ሓበሻ ረጊመዮ። ወዮ ወታደር ደው ምስ በልኩሉ ብዓረብኛ ገይሩ ንስኻ ሓበሻ ደይኮንካን ኢሉ ሓተኒ። ንርእሰይ ሓበሻ ጸልእ ሓበሻ ኣይኮንኩን ኢለ መልሰሉ ብዓረብ ገሪምዎ። ኣዘራርባይ ማለት ዓረብኛይ ግዲ ኣደናጊርዎ መሊሱ ብዓረብ ሱዳናዊ ዲኻ ክብል ሓተኒ። እወ ኸይብል ከመይ ገይረ? ታሴራ ይኹን ወረቐት የብለይን። ዝገብሮ ምስ ጠፍኣኒ ሕጂ እውን ኣይኮንኩን ኢለዮ። እሞ ሶማላዊ ኢኻ በለኒ መሊሱ። ሕጂ እውን እወ እንተኢለዮ ወረቐት ወይ ፓስፖርት እትብል ሕቶ ክትስዕበኒ እያ ተረዲእካ ኣሎ? ዓይነይ እናረኣኹ ኸኣ ምስዘን ዓዲ ዘበላሽዋ ኣመንዝራታት ተሰሪዐ ክጥረዝ ፍጹም ኣይተዋሕጠለይን። እሞ እንታይ ደኣ ገበርካ? እዋእ፣ ምስ ጨነቐኒ ደኣ ኣጽቂጠ። እቲ ወታደር ግን ብዋዛ ኣይሓደገንን። መመሊሱ፣ ያ ዞል፣ ሱዳናዊ፣ ሶማላዊ፣ ሓበሽ? ካብዚኦም ካብ ዘይኮንካ ደኣ እንታይ ንበልካ? ያላ መልስ፣ ተዛረብ፣ ዜግነትካ እንታይ እዩ? ይብለኒ። ሓውኻ ቅጭ መጺኡኒ ዝበለ ይበል ኢለ፣ ዜግነተይ ዶ እብሎ። በል ኣነስ ክትፈልጥ ዜግነተይ ወዲ ሰብ፣ በኒ ኣደም እዩ። ኣዳምን ሄዋንን ዝወለዱን ሰብ ምስ በልክዎ ክጽለል ደልዩ። ካበይ መጺእካ ደኣ? ምስ በለኒ ድማ፣ ካብ ዓዲ ሰብ፣ ኣብ ዓዲ ሰብ ከኣ እቕመጥ ኣለኹ፣ በቃ ኢለ ምስ መለስኩሉ ገሪምዎ። እናሰሓቐ ኸኣ ነቲ ዛብጥ መኮንን እናጸውዐ፣ ንዓ ስማዕ፣ ዓጃይብ፣ ዓጃይብ፣ ዘስደምም እናበለ እንታይ እሞ ክብለካ እየ። ዳሕራይ ከ ደኣ? እቲ ዛብጥ መጺኡ እውን ታህዲድ ሓዊሱ ነቲ ሕቶታት ደጊሙለይ። ሓውኻ ኸኣ፣ ኣና በኒ ኣደም፣ ኣዋይ ጅንሲ በኒ ኣደም፣ ነታ ቀዳመይቲ መልሰይ ደጊመ ኣቕቢጸዮ። ምስ ተሓለለ፣ እንታይ ትሰርሕ ኢሉኒ። ኣነ ኸኣ ናይ ውሽጠይ ክዛረብ ዕድል ስለ ዝረኸብኩ፣ ኣነ ከምዞም ዝገፈፍኩሞም ዓዲ ዘበላሹ ሰብ ኣይኮንኩን። ብኽብረት ረሃጸይ ኣፍሲሰ ብሓላል ዝበልዕ ሰላማዊ ሰብ እየ። በኒ ኣደም እየ ምስ በልክዎ እናሰሓቐ፣ በል ያ በኒ ኣደም፣ ኢንታ ሑር፣ ናጻ ኢኻ ኢሉ ኣፋንዩኒ በለ ገርግስ። ሕጂ እውን ነታ ኣብ እዋና ፈታኒት ዝነበረት ህሞት ዘኪሩ ርእሱ እናነቕነቐ። ገርግስ ኣብዛ ካብ ምጥራዝ ንስክላ ዝወጽኣላ ዓዲ ኣሱኪ ዳግማይ ፈተነ ክሳብ ዝመጾ ክጽበ ኣይመረጸን። ካብታ ዝሰርሓላ እንዳ ፎርኖ ተሰናቢቱ ድማ ንኻርቱም ንየማን ገዲፉ ናብ ደቡባዊ ምብራቕ ኣቢሉ ተጓዕዘ። እታ ዓዲ ኣብ ገማግምቲ ብጻዕዳ ኒል ዝፍለጥ ዓቢ ፈለግ ዝተደኮነት እያ። ንገርግስ ዘይተጋይሽ ንፈለማ ካብ ሃገሩ ዝወጽኣላን ዓመታት እተዘኻኽር ዓዲ። ኣብ 1956 ከም ጀርዲነረ ኮይኑ ምስ ጠላይን ዝሰርሓላ ዓዲ እያ። ኮስቲ። ኮስቲ ኣትየልካ። እቲ ሓሳበይ ዘሎ ብምብራቕ ኣቢለ ገና ንሰሜን ገጸይ ክጓዓዝ እዩ። ኣብዛ ኮስቲ ዝብልዋ ዓዲ ቁሩብ ጸኒሐ። ኣብ ሓደ ናይ ስጋ ፋብሪካ እውን ሰሪሐ ነይረ። ድሕሪ ገለ ኣዋርሕ ኣቋሪጸዮ ጉዕዞይ ቀጺለ። ናበይ ዲኻ ሓሲብካ? ሓሳበይ ዶ? ሓሳበይ ደኣ በቃ ንዳርፉር ቆሪጽካ ንጫድ ምስጋር። ካብ ጫድ ድማ ብሊብያ ጌርካ እንተሰሊጡኒ ንኤውሮጳ ምስጋር ማለት እዩ። ምዕራፍ 15፣ ጎርዞ በጋራ። ገርግስ ካብ ኮስቲ ምስ ተበገሰ፣ እታ ፈለማ ዝረኸባ ከተማ ኣልዑበይድ እያ ትበሃል። ኣብኣ ንገለ መዓልታት ጥራይ ጸኒሑ። ንኣልዑበይድ ከም መሰጋገሪ ተጠቒሙ ኸኣ መኪና ተጻዒኑ ናብ ኣልንሁድ ዝተባህለት ዓዲ በጽሐ። ገርግስ ብዛዕባ እቲ ጉዕዞ ክዛረብ እንከሎ፣ ኣብ ሱዳን ሰብ መካይን ደሓን እዮም፣ መዓል መላሕ እንተኢልካዮም ይማልኡኻ እዮም ይብል። መዓል መላሕ እንታይ ማለት እዩ? በቃ ከምዚ ዘሎኒ የብለይን፣ በጃኹም እንዶ ተማልኡኒ ማለት እዩ። ንእግሪ መገዶም ከኣ የብጽሑኻ። ኣነ ኸኣ ዳርጋ እዚ ኹሉ ካብ ሓንቲ ዓዲ ናብ ሓንቲ ብመዓል ሙላሕ እየ ተጓዒዘ ይብለካ በለ ምስናይ ሰሓቑ። ካብታ ዘቋረጽናያ ዕላል ንኽቕጽል ከኣ፣ ንሁድሲ በጺሕካ ደሓርከ? በልክዎ። ንሁድ ሃብታም ዓዲ እያ። ኣብታ ዓዲ በጋራ ዝብልዎ ሰብ ከብቲ ኣለዉ። ውሑዳት እዮም እምበር ስደተኛታት እውን ነይሮም ምስ በለ፣ እሞ ገለ ኤርትራውያን ስደተኛታት ኣየጋጠሙኻን? ሓተትክዎ። ከመይ ደኣ? ክልተ ኣሕዋት እኳ ደኣ። እቲ ሓደ ነጋሽ መኮንን ይበሃል፣ እቲ ሓዉ ኸኣ ካሕሳይ። ክልቲኦም ኣሕዋት ኣብታ ዓዲ ከይተጋየሽኩ ንኽጸንሕ ኣንጊዶምኒ እዮም። ከመይ ጥዑያት መስለካ? ኢሉ ዝን በለ እሞ፣ እቲ ነጋሽ ዝብልዎ ብምስሪ ገይሩ ዝመጸ እዩ። ከምዚ መካኒክ ናይታ ፋብሪካ ዘይቲ ኮይኑ እዩ ምስ ሓዉ ዝሰርሕ ነይሩ። እሞ ኣብኡ ስራሕ ድለዩለይ ኢልካ ኮፍ ዘይትብል? ምስ በልክዎ ንህዉኽ ሕቶይ ብሕቶይ መሊስዎ። ስራሕ ሃቡኒ ክብሎም፣ ጉዕዞይ ክቕጽል ዶ ኣይኮንኩን ዝሓስብ ዘለኹ? ምስ በለኒ ተደናጊሩኒ። ደጊም ዕላሉ ክቕጽለለይ ጥራይ ክጽበ ነይሩኒ። ኣይደንጉየን። እወ፣ እንታይ መስለካ? ኣነ እኮ ኣብ ንሁድ ብዙሕ ክጸንሕ ኣይደለኹን። ሓሳበይ ቀልጢፈ ዶብ ጫድ ክበጽሕ እየ ዝደሊ ዘለኹ። ስለዚ ነዞም ክልተ ኣሕዋት ተሰናቢተ ጉዕዞይ ቀጺለ ማለት እዩ ክብል ድማ ነቲ ዘይበርሃለይ ዝመስሎ ሕቶ ገለጸለይ። ገርግስ ካብ ንሁድ ተበጊሱ ንሸነኽ ደቡባዊ ምዕራብ ገጹ እዩ ተበጊሱ። ብናይ ተማልኡኒ መካይን ኣብ ሓንቲ ቁሸት ውዒሉ እናሓደረ ኸኣ ኣማኢት ኪሎ ሜተራት ተጓዕዘ። ድሕሪ ናይ ሳምንታት ጉዕዞ ኸኣ ናብ ሓንቲ ካብ ዓድታት ዞባ ዳርፉር ዝኾነት ሓውሲ ከተማ ኒያላ ኣተወ። እዛ ንገለ ሳምንቲ ዝተቐመጠላ ዓዲ ብዛዕባ እቲ ኣብ ቀጻሊ ጉዕዞኡ ክሕግዞ ዝኽእል ሓበሬታን ኣገባብን ንኸዋህልልን ንኸሰላስልን ከም ዝሓገዘቶ እዩ ዝገልጽ ገርግስ። ኣብታ ዓዲ ምስ በጻሕኩ ናብ ዶብ ከም ዝቐረብኩን በየን ኣቢለ ከም ዝቕጽልን በሪሁለይ። በቃ ብድሕሪኡ ናብታ ኣብ ጫፍ ዶብ ሱዳን ዘላ ናብ ጫድ እትሰግረላ ኣጅነይና ዝብልዋ ዓዲ በጺሐ። ሽዑ ንመኪና ተማልኡኒ እናበልካ እዩ። ከምኡ ዓይነት ዘይውዳእ መገዲ ርእየ ኣይፈልጥን። በቃ ዳርፉር እኮ ዝበዝሕ መሬቱ ጎላጉል እዩ። ኣብ መወዳእታስ ድሕሪ ክንደይ ከርተት በቃ ኣብዛ ዶብ ተጸጊዐልካ። ዳሕራይ ከ እንታይ ገበርካ? እታ ልምድቲ ሕቶና ሰዓበት። ዳሕራይ ደኣ በቃ ኣብኣ ኣለውልካ ሰብ ከብትን ነጋዶን ካብን ናብን እናሰገሩ ዝሽቅጡ። ግን ኩሎም ሰብ ወረቐት እዮም። ሓውኻ ግን ተሕውስ ኢልካ ስግር ምባል ኣይጠፍኣትንን። በቃ ስሉኽ ኢለ ጫደይ ድርግም። ነቲ ገርግስ ሱዳን ካብ ዝኣተወሉ ግዜ ኣትሒዙ ዝተጓዕዞ መገዲ ብሓሳበይ ከሰላስሎ ምስ ጀመርኩ ኣመና ገሪሙኒ። ድሒረ መወከሲ ገላቢጠ ምስ ረኣኽዎ ግን ዘገርም ኣይነበረን። ካብ ምብራቓዊ ጫፍ ሱዳን ክሳብ ምዕራባዊ ጫፍ ሱዳን ልዕሊ 1800 ኪሎ ሜተር ኮይኑ ረኺበዮ። እቲ ዝያዳ ዘገርም ከኣ ገርግስ ካብ ጫፍ ሱዳን ናብታ ኣብ ምዕራባዊ ጫፍ ሃገረ ጫድ ዝተደኮነት ርእሰ ከተማ ኢንጃሜና ንኽጓዓዝ ናይ 1030 ኪሎ ሜተር ተወሳኺ ጉዕዞ ይጽበዮ ምንባሩ እዩ። ምስቶም ናብ ሊብያን ጫድን ዝሰግሩ ነጋዶ ከብቲ ተጸንቢረ መሬት ጫድ ምስ ረገጽኩ ብመኪና እየ ጉዕዞይ ቀጺለ። ኣይርኢኻ እቲ ጉዕዞ ነዊሕ እዩ ድማ ይብል ገርግስ። ካብ ዶብ ሱዳን ናብ ከተማ ኢንጃሜና ንምብጻሕ ንከተማ ኣባቻ ከምኡ እውን ንሓውሲ ከተማ ኣቲ ክሰግር ነይርዎ። ኣብ መገዲ ውዒለ ሓድር ነይረ እምበር ኣብተን ዓድታት ኣይተቐመጥኩን። ኣብ መወዳእታ ሓደ ምሸት ኢንጃሜና ኣትየልካ። እታ ከተማ ክገርመካ ብዙሕ ዕምርቲ ኣይኮነትን። ገለ መግቢ እንተረኸብኩ ኢለ ኣብቲ ጎደናታት ትዘረልካ። ወይከ ቤት መግቢ ከፊቱ ዝሸይጥ የለ ገለ የለ። ምናልባት እውን ናይ ነገር ጋሻ ግዲ ኮይኑኒ ዝበልዓሉ ቤት መግቢ ኣይረኸብኩን። ሕጂ እውን ነታ ገለ ነገር እንከጋጥሞ ዝደጋግማ ሰሓቕ ኣስምዓኒ። ያኢ ኣነስ ዝብላዕ እንተረኸብኩ ኢለ ኮለል ክብል እቲ ከተማ ዳርጋ ጭውጭው ኢሉ። ሰብ ብዙሕ ኣይነበረን። ኣንታ እዞም ዓዲ ኣብ ገገዝኦም ተዓጽዮም እዮም ግዲ ዝምገቡ ኢለስ ተገሪመ። ኣብ ማእከል ከተማ በይነይ ኩርምይ ኢለ ዝሓድረላ ቦታ እናሓሰብኩ ከለኹ እንታይ መዓት ወሪዱኒ መስለካ? እንታይ መዓቱታ? ፖሊስ! እሞ ኸ ደኣ? እዋእ፣ ተታሒዝካ ናብዛ ካዜርሞ ግዲ? ዋላ ዋላ ምዃን እኳ ይኣብኒ። ደው በል፣ ካበይ ዝመጻኻ ኢኻ ምስ በሉኒ ፋልማይ ቀዚዘ። ወረቐት ኣርእየና ምስ በሉኒ እቲ ሽግር መጺኡ። ኣየጽንሓንን እብለካ ኣለኹ እናኾብኮቡ ናብዛ ጸልማት ቤት ማእሰርቲ። ደሓርከ ብዓረብ ስለ ዝተዛረብኮ ሱዳናዊ እየ መሲልዎም። ንጽባሒቱ ኣውጺኦም መርሚሮምኒ። መሊሶም ኣሲሮምኒ ሓዲሮም። ኣብ ካልኣይ መዓልተይ ብናይ ፖሊስ መኪና ገይሮም ነዚ ኩሉ ክይድ ዝቐነኾ መገዲ እናረኣኹ ናብዛ ሱዳነይ መሊሶምኒ ሕርር ኢለ። ነዚ እሞ እንታይ ክትብሎ ኢኻ? ኣስተንተነ ገርግስ። ከምቲ ዝበልኩኻ ኣነስ ያኢ ብሊብያ ገይረ ኤውሮጳ እየ ሓሲበ ነይረ። በቃ ጉትት ኣቢሎም ሱዳናዊ ኢኻ ኢሎም ኣብቲ ዶብ ናብ ዝነበሩ ፖሊስ ኣስተሊሞምኒ ዕዝር። ዘገርም እኮ እዩ ናይ ሽዑስ። ገርግስ ኣብታ ካብ ጫድ ተመሊሱ ዝኣተዋ ናብ ዞባ ዳርፉር እትርከብ ከተማ ኣጅነይና ካልእ ጸገም ይጓኒፍዎም። እቶም ሱዳናዊ ኢኻ ኢሎም ናብ ፖሊስ ሱዳን ዘረከብዎ ፖሊስ ጫድ ምስ ተመለሱ ካብ ኣባላት ፖሊስ ሱዳን ካልእ ኣዋጣሪ ሕቶ ቀሪቡሉ። እተን ናይ ዳርፉር ፖሊስ እንታይ ይብላኒ መስለካ? ንስኻ ሓበሽ ኢኻ፣ ሱዳናዊ ኣይኮንካን ኢለን መሊሰን ካብ ሱዳን ክጥርዛኒ ላዕልን ታሕትን ይብላ። ኣነ ኸኣ ሓበሽ ኣይኮንኩን ሱዳናዊ ኢለ ኣቕቢጸን። ምስ ደኸማ እንታይ ገይረን መስለካ? እወ፣ ነቲ ዛብጥ መኮንን ይጽውዕኦ። ወዮ ዛብጥ መጺኡ የዘራርበኒ ብዓረብ። جنسك شنو ይብለኒ፣ ዜግነትካ ማለት እዩ። سوداني እብሎ። ብኣዘራርባይ መቸም ተደናጊሩ እዩ። መሊሱ፣ ንስኻ ብሓቂ ሱዳናዊ ኢኻ ወይስ ኢሉ ኣትሪሩ ምስ ሓተተኒ፣ እወ፣ ኣነ ካብ ሽማልያ እየ፣ ዓሌተይ ከኣ በርበር እዩ ኢለ መሊሰሉ። ገሪምዎ። ርእሱ እናነቕነቐ ነቶም ፖሊስ እንታይ ኢልዎም መስለካ? እወ፣ ከመይ ጌርኩም ንሱዳናዊ ትኣስሩ? ሓበሻ ትብልዎ ዘለኹም ከ እንታይ መረጋገጺ ኣለኩም? እቲ ቋንቋኡ ዓረብኛ ካብ ናትኩም ይጸሪ። ንስኻትኩም እኮ ዓረብ ክኢልና ትብሉ። ያላ ፍትሕዎ፣ ናጻ ልቐቕዎ፣ ይኺድ ኢሉ ኣየፋጥጠሎምን። በቃ ሓድር ሓድር፣ ሕራይ ሕራይ ኢለን ሱቢቶ ለቒቐናኒ። በለ ገርግስ፣ ሕሉፍ ዛንትኡ መመሊሱ ንዑ እናስሓቖ። ግደፎ እባ ናይ ሽዑስ፣ እናበለ ኸኣ ነታ ጻዕዳ ቆቢዑ ኣልዒሉ ነቲ ሽበት ዝወረሮ ጸጉሪ ርእሱ ደራረዘ። ገርግስ ካብታ ዝተኣስረላ ከተማ ምስ ተለቐቐ፣ ንድሕሪት ናብቲ ክብገስ ከሎ ዝሰገሮ ዓድታትን ጎላጉልን ዳርፉር እንደገና ክምለሶ ነይርዎ። ድሕሪ ነዊሕን ኣድካምን ጉዕዞ ኸኣ፣ ሓንሳእ ብእግሩ፣ ዝበዝሐ ግዜ ድማ፣ ሞዓል መላሕ በጃኹም ተማልኡኒ እናበለ፣ ደው ብዘበለን መካይን ብንያላ ኣቢሉ ናብታ ኣቐዲሙ ክልተ ኤርትራውያን ኣሕዋት ዝተላለየላ ንሁድ ዝተባህለት ዓዲ ተመልሰ። ንሁድ ጥዕምቲ ዓዲ እያ። እቶም ደቂ እታ ዓዲ ደሞም ልክዕ ከምዚ ናትና እዩ። ከመይ ጸጋ ዝተዓደለት ሃብታም ዓዲ መስለካ። ኣብ ሱዳን ካብ ዝኣቱ ተበሪሁኒ ነዊሕ ዓመታት ዝተቐመጥኩላ ዓዲ ንሳ እያ። በቃ ምስቶም በጋራ ማለት ሰብ ከብቲ ጽቡቕ ተሰማሚዑኒ። ንሳቶም እውን ኣቕሪቦምንን ፈትዮምንን ሓቂ ሓይሽ። ኣየባ ክጥዕሙ። ኣድናቖት ገርግስ ልባዊ ምንባሩ ካብ ቃና ድምጹ እናበርሃለይ ናብታ ዘዳለኽዋ ሕቶ ሰገርኩ። ስማዕ ኣበ ገርግስ፣ ንነጋሽን ካሕሳይን ከ ረኺብካዮም ዶ? ታዋኽ ግደፍ፣ ናብኦም እንድየ ክመጸካ። እወ፣ ናብ ንሁድ እትው ኢለ ደኣ ንመን ክረክብ እየ? ኣይ ምስኣቶም እንድየ ሓዲረ። ብዛዕባ ጉዕዞይ ምስ ነገርክዎም ሓዚኖም። በቃ እምበኣር ምዃን ካብ ኣበየካ ምሳና ኣብዚ ስራሕ ኢሎም ኣብታ ዝሰርሑላ ፋብሪካ እንዳ ዘይቲ፣ ማለት ዘይቲ እንዳይ ፉል ኣእትዮሙኒ። ነታ ዓዲ እውን እናለመድክዋ ከይደ። ስማዕ እባ ነጊረካ ዶ? ብዛዕባ እንታይ? ኣይ ረሲዐ እንድየ ናይ ትምህርቲ። ቋንቋ ዓረብ ዝያዳ ዝተምሃርኩ ኣብ ንሁድ እዩ። ቀትሪ እናሰራሕኩ ምሸት ከም ስርዓት ቤት ትምህርቲ ኣትየ እመሃር ነይረ። ቃሙስ፣ መዝገበ ቃላት ከም ስርዓት ገዚኤ እጽንዕ ነይረ። እዛ ትምህርቲ ኣበይ ጀመርኳ መስለካ? ኣብ ቤት ትምህርቲ ገዳርፍ። ዘኪርካያ ዶ? በለ ብምልክት ሕቶ ርእሱ እናወዛወዘ። ነቲ ጽሩይን ስነ ስርዓቱ ዝሓለወን ዝብሎ ናይ ሽዑ ቤት ትምህርትን ነቲ ጉስጢ ገርግስ ዝቐሰመ በዓል ድኳንን ማለት እንዳ ክዳውንቲ ዘኪረ ኸኣ ፍሽኽ እናበልኩ ከም ዝዘከርክዎ ብኣወንታ ርእሰይ ነቕነቕኩሉ። ገርግስ ከምቲ ዝጠቐሶ ኣብ ንሁድ ነዊሕ እዩ ተቐሚጡ። ሓንቲ ዘይትስገር ሕቶ ግን ነይራትና። ስማዕ ኣባ ገርግስ፣ እዚ ኩሉ ዓመታት ኣብታ ዓዲ ተቐሚጥካ ገለ ሓንቲ ጓል ሄዋን ኣይሓዝካን? ማለት ኣየፍቀርካን? ምስ በልክዎ ክሳብ ዝኣኽሎ እዩ ስሒቑ። እቲ ድሙቕ ሰሓቕ ግን ገለ ትዝታ ዝመስል ጽላሎት ከዕብልሎ ተዓዘብኩ። ሰሓቑ ከም ዋዛ ድሕሪ ምቁራጽ ከኣ ኤፐ ኢሉ ዝተንፈሰ እሞ፣ በጋራ ዝብልወን ደቂ ኣንስትዮ እኮ ፍሉያት እየን። ኣየባ ክጽብቓ እንተትርእየን። ከምቲ ዝበልኩኻ ነታ ዓዲ ይኹን ንነበርታ እናተለማመድክዎም ምስ ከድኩ ሓንቲ ካብተን ደቂ እታ ዓዲ ጠሚተ። ንሳ እውን ከምኡ ኣሎካ ምሽ? ሕጂ እውን ሰሓቐ። በቃ ብዙሕ ተጠማሚትና። ዳሕራይ ግን ስድራኣ እናቐረብክዎም ንሳቶም እናፈተዉኒ ከይዶም። ጓሎም ክህቡኒ ምእንታን ባህሎም፣ ስርዓቶምን ሃይማኖቶምን ክኽብር ከም ዘሎኒ ተገንዚበ ፈቲነዮም። ከይረሳዕኩልካ እባ። ኣብ ንሁድ ብስመይ ዘይኮንኩ ብኣልኣሚን ቡርሃን ዝብል ስም እየ ዝጽዋዕ ነይረ። እዞም በጋራ ዝብሎም ከመይ ለዋሃት ዓዲ መስለካ። መልክዖም ከኣ ልክዕ ከምዚ ናትና እዩ። ምስ ፈተዉንን ምስ ኣቕረቡንን ካን ነቲ ባህሎምን ኣነባብርኦምን ተመሳሲለዮም። ቅምጥ ኢለ ንዕኦም መሲለ ነይረ። እዚ ግን ንኸምዚ ኸማይ ነዛ ዓለም ብጎቦ ልቡ እናተጓዕዘ ዝነብራ ሰብ ከቢድ እዩ። ስደተኛ ኩሉ ግዜ ተጓዓዛይ እዩ። ብፍላይ ኣነ ኸኣ ኣብ ሓደ ቦታ ኮፍ ኢለ ክቕመጥ ዘይክእል እየ። ገና እቲ ዝሓሰብክዎ ወጻኢ ናይ ምኻድ ሓሳብ እውን ኣየቋረጽክዎን። ወላ ኣብቲ ዓዲ ከለኹ ብሓሳብ ኣይቀሰንኩን። ስለዚ በለ ዝግ ኢሉ። ስለዚ በልኩ ቃሉ ደጊመ። ዋእ፣ ጓል ሰብ ሒዘ ሓዳር ክቕጽል እኳ እንተደለኹ፣ ሓደ መዓልቲ ግን ሓዲጋ ክኸይድ ምዃነይ ይፍለጠኒ ነይሩ። ሓዳር ገይረ ማለት እኮ በቃ ካብ ዕላማይን ሓሳበይን ተጨውየ ተሪፈ ማለት እኳ እዩ። እሞ እናፈተኻያ በቃ። እዚ ኩሉ ዓመታት ኣብቲ ዓዲ ብፍቕሪ ከም ዘይተቐመጥኩ፣ ሓደ መዓልቲ በቃ እተን ንኺድ ንጥፋእ ዝብላ ስሪኤለይ መጺኤናኒ። ከይተማታእኹ ወሲነ። ሰሓቐ ገርግስ። ሓድሽ ስቓና እያ ነይራ። ኢሂ፣ ተበጊሰ ግዲ። ካብታ ጓል ሰብ ርሒቐ ሓሳበይ ክገብር ምእንቲ፣ ሓደ መዓልቲ ሃንደበት ንነጋሽን ካሕሳይን እቶም ደቂ መኮንን ዝበልኩኻ ኣዕሩኽተይ ተሰናቢተ ምዕዝር። ገርግስ ካብ ንሁድ እውን ትዝታ ገዲፉን ተማሊኡን እዩ ተሰናቢቱ። ኣብ ሓምሻይ ዓመቱ ነታ ተዋሂዳቶ ዝነበረት ሃብታም ዓዲ ሕቑኡ ሂቡ፣ ነታ ካብ መንኩቡ ዘይትተርፍ ሻንጥኡ ጠቕሊሉ፣ ባራ ብዝበሃል ዓዲ ቆሪጹ ናብ ኡምዱርማን ገጹ ኣምርሐ። ኡምዱርማን ጻዕዳን ጸሊምን ኒል ዝራኸቡላ ዓባይ ከተማ እያ። ገርግስ ኣብዛ ከተማ እዚኣ እውን ካብቲ ኣቐዲሙ ንነዊሕ ዓመታት ዝተቐመጠላ ሓውሲ ከተማ ንሁድ ብምምጽኡ ኣይተጋየሸን። እቲ ጎላጉል ዳርፎርን ስንጭሮታት ኩርዱፋንን ዝረገጸ መሓውሩ፣ ኣብ ማእከልቲ ብዓበይቲ ህንጻታትን ጎደናታትን ዝማዕረገ ገፊሕ ከተማ ዘወን ክብል ኣይጸገሞን። ከምታ ንዘዝኣተዋ ዓዲ ርግጽ መስ ኣበላ ዝገብራ ኸኣ፣ ፋልማይ ነታ ከተማ ንኽላለያ ኣብ ዙረት እዩ ኣትዩ። ገርግስ ሳላ እቲ ሕዉስ ባህርያቱ፣ በቲ ዓቕሙ ናብርኡ ዝመርሓላ ናይ ጉልበት ስራሕ ኣይሰኣነን። ምስ ግዜ ግን እቲ ስራሕ ካብ ኢድ ናብ ኣፍ ጥራይ እናኾነ ትርጉም ምሃብ ኣበዮ። ንጉዕዞኡ ዝኸውን ተወሳኺ ገንዘብ ዘዋህልለሉ ኩነት ንኽፈጥር እኳ እንተጸዓረ፣ ናብራ ኡምዱርማን ግን ንሓጺር እዋን እምበር ንውሕ ንዝበለ ግዜ ክትጻወሮ ዝከኣል ኮይኑ ኣይረኸቦን። ኮነ ኸኣ በተን ጨቖቕ ኢሉ ዘጠራቐመን ገንዘብ ሕጂ እውን ነታ ዘንቀዳ ሓዳስ ሓሳብ ከተግብር ተበገሰ። ነዚ ብምዝካር ገርግስ፣ "ሰሚዕካ ኣለኻ፣ ሕጂ እውን ስቕ ኣይበልኩን። እቲ ብሊብያ ጌርካ ምስጋር ካብ ኣበየኒ ካልእ መገዲ ከናዲ ነይሩኒ። ነቲ ናብ ኤውሮጳ ምስጋር ምዃን ካብ ኣበየ እንታይ ደኣ እሞ ክገብር? ኣብ ኡምዱርማን ከኣ ኮፍ ኢለ ክበሊ እንተዘይኮይኑ ካልእ ትርጉም የብሉን" ኢለ ብዙሕ ከይጸናሕኩ ንላዕሊ ገጸይ ከይደልካ። "ናበይ ንላዕሊ?" "ናብ ፖርት ሱዳን። ትፈልጣ ዲኻ? ወደብ ናይ ሱዳን ማለት እዩ።" "ክዋእ፣ እንታይ ደኣ ወደብ ጅቡቲ፣ ኪስማዮ፣ በርበራ፣ ሞቓድሾ፣ ፖርት ስፔን፣ ብዓባያ ኸኣ ኒውዮርክ ካብ ኣበያ ደኣ እስከ ኣይፍለጥን፣ ናይ ዕድል ነገር ኢለ ንፖርት ሱዳን እኸደልካ" በለ ምስናይ ፍሽኽትኡ። "ካብኡ ኸ ናበይ?" "እዋእ፣ እንተ ሰሊጡ ደኣ ንስዑድያ ግዲ።" ምዕራፍ 16። ኣማውታይ እንተጸበቐ። ገርግስ ኣብቲ ፋልማይ እግሩ፣ ማለት ኣብ መወዳእታ 1950ታት፣ ንገለ እዋን ኣብ ፖርት ሱዳን ተቐሚጡ ብምንባሩ፣ እታ ከተማ ትኹን ህዝባ ብዙሕ ኣይሓደስዎን። ኣብዛ ወደባዊት ከተማ እትው ምስ በለ ዝሓዞ ስራሕ ከኣ፣ እቲ ዘይተጋደፎ ስራሕ እንዳ ፎርኖ እዩ። ኣብ ሓደ እንዳ ፎርኖ እናሰርሐ፣ ኣብ ትርፊ ግዜኡ ድማ ቋንቋ ዓረብን እንግሊዝን እናጽንዐን፣ ዘይከምቲ ዝወጠኖ ነዊሕ ዓመታት ከም ዝተቐመጠ ይዝክር። ከምቲ ዝበልኩኻ፣ ሽዑ እውን ዋላ ግዜ ይንዋሕ እምበር፣ ካብታ ከተማ ብጃልባ ገይረ ንኽመሉቕ ዕድል ዝረኽበሉ ኣጋጣሚ እየ ዝጽበ ነይረ። ብዙሕ እዋን ናብቲ ወደብ እናኸድኩ፣ ምስቶም ኣብኡ ዝሰርሑ ብማዕዶ ተላልየ። ብዙሓት ሰባት ብሰናቡቕ እናተሓብኡ ከም ዝሰግሩ እውን ኣጽኒዐ፣ ይብል ገርግስ። ብዛዕባ እታ ናብ ስዑድያ ብጃልባ ጌርካ ንምስጋር ዘንቀዳ ሓሳብ እንክዝክር ከሎ ድማ፣ ይዝከረኒ፣ በቃ ክሰግር ኢለ ዝወሰንኩላ መዓልቲ፣ ኣብታ እንዳ ፎርኖ እየ ምሉእ ለይቲ ክሰርሕ ሓዲረ። ድኻም ነይሩኒ። ግን እታ ዝጠመትኩዋ ዓባይ ሳንቡቕ ሽዓ መዓልቲ ስለ እትብገስ ደኺመ ከለኹ ከሕልፋ ኣይደለኹን። ንስዑድያ ምስጋር ከምዚ መዓልታ ዝኣኸለ ኮይኑ ተሰሚዑኒ፣ ይዝክር ገርግስ። እታ ወትሩ ድልውቲ ሳንጣ ገርግስ ሽዑ እውን ተላዒላ። እተን ዘይሕለላ መሓውር እውን ናብቲ ወደብ ገጸን ሰጎማ። ግዜያቱ ረፍዲ እዩ ነይሩ። ህይወት ናይቲ ወደብ እናሞቐ፣ ምንቅስቓስ እውን እናረሰነ ዝኸደሉ እዋን። ኣብቲ ወደብ ምስ በጻሕኩ፣ ከምዛ በዓል ጉዳይ ምስቲ ሓደ እናተዛረብኩ፣ ነቲ ሓደ እናሓተትኩ፣ ሓደ ነገር ዝደለኹ መሲለ ኣብዛ ጃልባ ተሰቒለልካ። እቶም ዘዘራርቡኒ ዝነበሩ ሱዳናዊ እየ መሲለዮም ዘለኹ። ተረዳእ። ሽዑ ብለካ እቶም ዋናታት ናይታ ጃልባ ክትነቅል ምዃና ብዓውታ እናገለጹ፣ ነቶም ሰብ ወረቐት ተጓዓዝቲ እናተዳህዩ ኣመት ጉዕዞኦም እናገበሩ ከለዉ፣ ኣነ ምሉቕ ኢለ ኣብ ሓንቲ ዝረኣኹዋ መሕብኢት ስኩዕ ንኽብል እግረይ ናብዛ ጃልባ ወስ ከብልን ሓደ ካብኣቶም "ያ ዞል፣ ያ ዞል" ክብለንን ሓደ "እንታይ ዝኾንካ ኢኻ? ናበይ ደሊኻ? ሱዳናዊ ዲኻ? ወረቐት ከለካ ዶ?" ግደፎ ሕቶታት ኣዝኒቡለይ። ሓውኻ ኣብኣ ከለኹ ንድሕሪት ምልስ፣ ከምዛ ብኻልእ ጉዳይ ሰብ ደልየ ዝደየብኩሞ ደልየ ዝሰኣንኩዎ መሲለ ግልብጥ ክብል ከለኹ፣ ንሱ ኸኣ ያኣይ ኣርኪቡ ጉዳይ ንኸጻሪ ፖሊስ ክጽውዕ ዳርጋ ክደናደን ጀመረ። "ክወርደልካ ኾየ፣ ክወርደልካ ኾየ፣ በቃ ዘረባኻ ኣቋርጽ" ዝዓይነቱ መልሲ ሂበ ወሪደ ብለካ። በቃ ፖርት ሱዳን እውን ኣብያ። እሞ ፖሊስ ኣይጸውዓልካን? መን ከተጸብይዎ? ኣይ ከምታ ስኩዕ ክብላ ዝሓሰብኩ ምልስ ኢለ ቀልጢፈ እንድየ ምሉቕ ኢለ ወሪደ፣ በለ ገርግስ እናሰሓቐ። እዛ ሰሓቕ እዚኣ ግን መራር ሰሓቕ ትመስል። ከይጸንሐት ከኣ ብኸቢድ ዝንታ ተተክአት። ገርግስ ንገለ ካልኢታት ንሰማይ እናፈተሸ'ዩ ብሓሳብ ተዓዚሩ። ኣነ እውን ብውሽጠይ ብዙሓት ሕቶታት ኣብ ምግምዳሕ ኣተኹ። ከባቢና ብረዚን ስቕታ ተኸበበ። ሃንደበት ኣእዛን ክልቴና ሓደ ልቢ ዝተናኽፍ ድምጺ ሰሚዐን ቅንዕ በላ። ንድምጺ ደወል ቤተ ክርስቲያን እንዳ ኸኒሻ ዝሰምዐ ገርግስ ፍሽኽ በለ። ካብቲ ብሓሳብ ዝተመርቀፎ ዓዲ ኸኣ ኣብ ቋሕሰን ብድምጺ እታ ደወል ተመልሰ እሞ፣ "ትሰምዓ ዶ ኣለኻ እዛ ደወል?" በለኒ። "እወ፣ እሰምዓ ኣለኹ። እንታይ ኣዘኪራትካ?" "እዋእ፣ ብዙሕ ነገር፣ ኣዝዩ ብዙሕ ብዙሕ።" ፈዘዘ። "ናብ ዕላልና ክንምለስ። ካብ ጃልባ ምስ ወረድካ ኢና ኣቋሪጽናዮ" በልክዎ ድሮ ዕላሉ ናፊቐ። "በቃ፣ ብዕድለይ እናማረርኩ ተመሊሰ። ግን ኣብታ ለይቲ እቲኣ ምስዛ ነብሰይ ክበኣስ ሓዲረ። ትርጉም ምንባረይ ዋላ ምርዳእ ኣብዩኒ። ስለዚ ኣዕሚቐ ሓሲበ። ኣብ መወዳእታ ኸኣ እዚ ኹሉ ዝሓለፈ ዕድመይ ንኸንቱ ብኸርተት ካብ ጠፍአ፣ እስከ ነዘን ዝተረፋ ገለ ቁም ነገር ዘለዎ ስራሕ ፈጺመ ኣማውታይ ከጸብቕ ኢለ ወሲነ።" "ኣማውታይ ከጸብቕ?" ንቓሉ ንሕቶ ዘይኮነ ንምስትምቓር እዩ ደጊመያ። "እወ፣ እንታይ ደኣ? ኣብ ጉዕዞይ እዚ ኹሉ ሓደጋታት ሰጊረ ብህይወት ካብ ሃለኹ፣ ንኸንቱ ኣብ ባሕሪ ወይ ኣብ በረኻ ካብ ዘይተደርበኹ፣ ሕጅስ ሃየ ተበገሲ ነብሲ፣ ንሃገርኪ ተመለሲ ኢለያ ነዛ ነብሰይ።" "ናበይ? ናብ ኣዴኻ?" "ንሜዳ እምበር። በቃ ናብ ህዝባዊ ግንባር ኣትየ ምስቶም ኣሕዋተይ ምግዳል ይሕሸኒ። ይኣክል ኮለል፣ ይኣክል ጉዕዞ ኢለ ነቒለ" በለ ገርግስ ርግእ ኢሉ። ገርግስ ኣብቲ ፈለማ ሱዳን ዝኣተወሉ ኣብ ፖርት ሱዳን ብሓደ ዑመረዲን ዝበሃል ኤርትራዊ ኣብ ምንቅስቓስ ሓርነት ኤርትራ ማለት ሓረካ ተወዲቡ ምንባሩ ኣዘንቲሉ'ዩ ነይሩ እዩ። እዚ ኣብ መወዳእታ 50ታት እዩ ዝኸውን ዘሎ። ገርግስ ሕጂ እውን ነቲ ፍጻመ ደጊሙ ክትርኸለይ መሪጹ። እቲ ሽዑ ብልቢ ኢና ክንቃለስ ተበጊስና። እቲ ዑመረዲን ዝበልኩኻ ሎሚ ጽባሕ ነታ ጉጅለና ንሜዳ ክሰዳ እናሓሰበ እንከሎ፣ ሓደ ዘሕዝን ነገር ሰሚዐ። ኣብ ዒላ ጻዕዳ ዝበሃል ቦታ ንሓድሕዶም ተዋዲኦም ተቓቲሎም ዝሰምዕ። ጀብሃ ነቶም ንኽቃለሱ ዝሓሰቡ ናይ ሓረካ ኣብዛ ዝብለካ ዓዲ ይቐትልዎም። በቃ ብድሕሪኡ ዑመረዲን ኣብ ሱዳን ተኣሲሩ። ኣነ እንድሕር ሓዉ ንሓዉ ዝቃተል እንተኾይኑ ደኣ ትሩፍ ድሕሪ ደጊም ኢለ። ሕስብ እሞ ኣብሎ፣ ንሓድሕድካ ዘቃትል እንተኾይኑ ደኣ ትርጉም የብሉን። በዚኣ ተስፋ ቆሪጸ። ካብ ሱዳን እውን ሽዑ እየ ብምዕራብ ኢትዮጵያ ገይረ ናብ ሶማል ገጸይ ዝኸድኩ። ተስፋ ምስ ቆረጽኩ፣ ዘከረ ገርግስ። ካብ ዘረብኡ ተበጊሰ ገርግስ ክሳዕ መፋርቕ 60ታት ኣብ ሱዳን ከም ዝነበረ ገሚተ። ምኽንያቱ ፍጻመ ዒላ ጻዕዳ ኣብ 1965 እዩ ነይሩ። 60ታት ን70ታት ተኪኡ፣ 80ታት እውን ልዕሊ ፍርቂ ኣቑጺሩ። ገርግስ ንሜዳ ዝወጻሉን ናብ ህዝባዊ ግንባር ዝተሰለፈሉን ዓመተ ምህረት ብኸምዚ ዝስዕብ ይጸዊ። ምሓዝ ናይ ኣፍዓበት መቸም ኣብ ፖርት ሱዳን ፍሉይ ሓጎስ እዩ ፈጢሩ። በቃ ድሕሪ ምፍራስ ናደው ብመገዲ ቤት ጽሕፈት ህዝባዊ ግንባር ብፖርት ሱዳን ገይረ ንሜዳ ወጺኤ። ከመይ ነይሩ እሞ ቁሩብ ኣስፍሕ እስኪ ብላ። እዋእ፣ በቃ ናብቲ ቤት ጽሕፈት ከይደልካ። ንሳቶም ከኣ ብጽቡቕ ተቐቢሎም ብኸሰላ ኣቢልና ግርማይካ ንኣትወልካ። ኣብ መወዳእትኡ ሳሕል ተራእየ ይብለካ። ኢሉ ምስ ሰሓቐ፣ ገርግስ ዘኪሩሎ ብዝብል ተስፋ ተጸበኽዎ። ኣብቲ ፋልማይ ክኣቱ ከለኹ እንታይ ገይረ መስለካ? እታ ኒው ቴስታመንት መቸም ኣበይ ከም ዝጠፍአት ኣይዝክራን። ኣብታ ሳንጣይ ግን ሓንቲ ቃሙስ ማለት መዝገበ ቃላት እንግሊዝ ዓረብ፣ ኣብ ኢደይ ሰዓት፣ ኣብ መንኩበይ ከኣ ሬድዮ ናሽናል ኣንጠልጢለ ንሜዳ ኣትየልካ። ይዝከረኒ ሽዑ ሓደ ተጋዳላይ ሰዓትካ ረክብ ምስ በለኒ፣ ነቲ ተጋዳላይ ዘረብኡ ገሪሙኒ ጠሚተዮ። መሊሰ ኸኣ፣ ሕጂ ዶ ገና እግረይ ከይኣተወ ታዕታዕ ክጅምር ኮይነ ኢለ ኣረኪበዮ። በዚ ተገላጊለ እናበልኩ መሊሱ ነታ ሬድዮ። ወይለይ፣ ከምኡ ማለት ድዩ? ኢለ እናሓሰብኩ፣ ነዛ ቃሙስ እውን ከምኡ ኣረክባ ይብለኒ። ጥራይ ኢደይ ናብዛ ታዕሊም። በርከ ዳሕራይ እንተሓሰብኩሉ ሓቆም እዮም። ለካ ካብ ተጓዓዛይ ናብ ተጋዳላይ ሰጊረ እየ። በቃ ወተሃደር ከኣ ሬድዮ ኣየድልዮ ሰዓት። ቅያር ናይዘን ንብረተይ ክላሽን ተሓንጊጠልካ። ተዓሊመ ግደፎ እባ ናይ ሽዑ ሰሓቕ፣ ዋዛን ጸወታን። ናይ ብልበይ ዝብለካ ሜዳ ምስ ኣተኹ ሕጉስ ኢለ። ገለ ቁም ነገር እገብር ኣለኹ ማለት እዩ እናበልኩ ንኹሉ እቲ ናይ ሜዳ ሓያል ናብራ ዋላ ኣይተገደስኩሉን። ለሚደዮ። ተዓሊምካ ከመይ ክኢልካዮ? እቲ ወታደራዊ ዲስፕሊን ምስቲ ኣብ ሓደ ሰኺንካ ኮፍ ዘይምልማድካ ዓቕልኻ የጽብበልካን? በልክዎ ንኽዛርቦ። እንታይ ይመስለካ? ሳሕል ፍሉይ ቦታ እዩ። ሓንሳእን ንመወዳእታን ወሲነ ምስ ኣሕዋተይ ክመውት ኢለ ስለ ዝኣተኹ ድማ ብልቢ እየ ተቐቢለዮ። ናይቲ ታዕሊም ዝበልካዮ ፍሉጥ እዩ። ሓንቲ ግን ዘይርስዓ፣ ሓደ መዓልቲ ኣብ ታዕሊም ከለና ብርቱዕ ማይ ወቒዑ። ማይ ክብለካ ኣዝዩ ከቢድ ኣይሂ። በቃ ምሉእ ለይቲ ኣብ መሬት ተጎንቢና ከለና ብትሕቴና ዛራ ማይ ክሓልፍ ዝሓደርናላ ኣጋጣሚ እንድዒ ኩሉ ግዜ ይዝክራ። ድሕሪ ታዕሊም ከኣ ናብ ኢደ ስርሓት እንዳ ሓጺን ዝበሃል ተወዚዐ። ኣብዚ እንዳ ፎንዶርያ እዩ። ሽዑ ሓላፊ መን ነይሩ መስለካ? ተስፋይ ቺና። መራሕ መስርዕና ከኣ ወዲ ዓከር ዝብሎ እዩ። ኣካ ሰሓቕና፣ ተፋቐርና፣ ጽቡቕ ግዜ ሓሊፉ ክብለካ እኽእል። ገርግስ ኣብ ጉዕዞ ህይወቱ ብዙሕ ቅርጻ መሬት ክርኢ ዕድል ረኺቡ እዩ። ንጎላጉል ሓውሲ ምድረ በዳ ሱዳን፣ ንገማግም ባሕርን ሜዳታትን ሶማል፣ ንማያት ቀይሕ ባሕርን ማእከላይ ባሕርን፣ ንማዕበላት ኣትላንቲክ ውቅያኖስ ወዘተ። ኣይገርመካን? ሳሕል ዝበሃል እቲ ቀደም ክሓስቦ ከለኹ ከምዚ ጎልጎል ዝበዝሖ እዩ ዝመስለኒ ነይሩ። እቲ ኣኽራናት ኮፍ ኮፍ ኢሉ ምስ ረኣኹ ግን ናይቲ ባሕርን ጎላጉልን ለሚደ ግዲ ጸኒሐ ገሪሙኒ። ዋእ፣ ዳሕራይሲ እናለመድኩዎ ክወርድን ክድይብን እኳ ጀሚረ፣ ይብል ገርግስ። ገርግስ፣ በቃ፣ ብድሕሪኡ ነዊሕ ኣይጸናሕናን፣ ባጽዕ ተታሒዛ። ኣሃዱና ኸኣ እንዳ 96 ናብ ባጽዕ ወሪዳ። ኣብ ባጽዕ ግን ካን ሞይተ ነይረ። ንስክላ ኣድሒነ። እንታይ ተረኺቡ? ቅብጸት። ኣብ ደብዳብ ነፈርቲ ቅብጸት ተቐቢጸ ነይረ። ሰሓቕ እናሰነዮም። ሕጥምሎ ዝበሃል ቦታ ትፈልጦ ዲኻ? ኣብኡ እዩ ነይረ ሓለዋ። ናይ ኣጋ ምሸት ገጹ እዩ። ነፋሪት መጺኣ ኣይትድብድብን? ነቲ እኽሊ ኣቃጺላቶ። ርእይ እንተበልኩስ ሓውኻ ዓባይ ዓባይቶይን ማእከለይቲ ኣጻብዐይን፣ ጸጋመይቲ ኢድ ማለት እዩ፣ ጎነይ ተሃሪሙ። ብጾትና ግን ተጓዮም ኣብ ሕዳይ ማለት ከባቢ ናቕፋ ናብ ዝነበረ ሕክምና እንዳ 16 ወሲዶምኒ። ዋእ፣ ገለ ሰለስተ ቅነ ዶ ይኸውን ኣብኡ ተሓኪመ? ሒሹኒ ብዝኾነ። ካብኣ ንንየው ግን እዛ ዓይነይ መሊሳ ብኢሳ፣ በለ ብኣመልካቲት ኣጻብዕቱ ናብታ ጸጋመይቲ ዓይኑ እናመልከተ። ቅድሚኡ ትሕመካ ነይራ ድያ? እቲ ሰበብ እኳ ቀደም እዩ ዝጅምር። ቆልዑ ከለና እናተጻወትና ብኩዕሶ ገይሮም ገሲሞምኒ። ሽዑ እዩ ዝጅምር እቲ ሕማም። ዋእ፣ ዕቤት ከኣ ኣሎ፣ ምንባብ ኣሎ። ሕጂ በዛ የማነይቲ እምበር እዛ ጸጋመይትስ ተሸግረኒ እያ፣ ምስ በለ ገርግስ፣ እታ ምንባብ እውን ኣሎ እትብል ቃሉ ንሕቶ ዓዲማትኒ። እቲ እትኽእሎ ቋንቋታት ብፍላይ ድማ እንግሊዝን ዓረብን ኪኖ ምዝራብ ክትጽሕፈሉ ወይ ከተንብበሉ ትፍትን ኢኻ ማለት ድዩ? ተወከስኩዎ። ኣይ ብስርዓት እንድየ ተማሂረዮ። ቋንቋ ዓረብን እንግሊዝን የንብብ፣ ብዘይ ጸገም እውን እረዳዳእ። ምጽሓፍ ከኣ ዓረብ እውን እጽሕፍ እየ። ኣይረኣኻያን ዲኻ እዚኣ? ምስ በለየ፣ እታ ኣብ ኢዱ ዝነበረት ጋዜጣ ኤሪትርያ ኣልሓዲሳ ምዃና ዘስተብሃልኩ። በል ንቐጽል። ድሕሪ ባጽዕኸ? በቃ ዳርጋ ኣብ ዓመቱ ናጽነት መላእ ሃገር ኮይኑ። ሃገር ካብ መግዛእቲ ሓራ ኮይና። ኣየ እባ ናይ ሽዑ ሓጎስ፣ ኣየ ግዜ። በቃ ብድሕሪኡ ኣሃዱና ናብ ዓሰብ ተቐይራ። ናብታ ካብ ጅቡቲ ምስ ተጠረዝኩ፣ እቲ ኣምሓራይ ኣብዚ ክትቅመጥ ዋሕስ ኣምጽእ ዝበለኒ፣ ብገዛእ ዓደይ ዋሕስ ኣምጽእ ዝተባሃልኩላ ወደብ ኣይገርመካን? ለካ ናጽነት ህይወት እዩ፣ ክብሪ እዩ ኢለስ ግርም ኢሉኒ። ምዕራፍ 17። እቲ ጥፉእ እንክርከብ። ተመስገን። ገርግስ ድሕሪ ናጽነት ንዝነበራ ኣዋርሕ እውን ኣይርስዐንን። እዛ ኹላ ሰብ ዕረፍቲ እናተዋህበት ነናብ ዓዳ ነናብ ስድራ ቤታ ክትከይድ ትጅምር። እንተ ኣነ ግን መሊሱ ከቢዱኒ፣ ፈሪሐ። ኣደይ ብህይወታ ትጸንሓኒ ዶ ትኸውን? ሓሳብ ኣትዩኒ። ሕሰቦ፣ ኣደይ ካብ ዝፍለያ እኮ ዳርጋ 40 ዓመት ኮይኑ ማለት እዩ። በቃ ሓዲኡ ዘይፈልጥ ኢለ ሓሲበ። ዕረፍቲ ሓቲተ ምስ ተዋህበኒ ኸደልካ። ገጽ ገርግስ ብዝንታ ክወሓጥ ምስ ኣስተብሃልኩሉ፣ እሞ ነዴኻ ረኺብካየን ዶ? ተራኺብኩም ዶ? በልክዎ ተሃንጥየ። ናብኡ እንድየ ተበጊሰ ዝብለካ ዘለኹ። ካብ ዓሰብ ብጃልባ ናብ ባጽዕ፣ ካብ ባጽዕ ብመኪና ገይረ ኣስመራ ኣትየልካ። ዋላ ንመንደፈራ እውን ድሕሪ 40 ዓመት እየ ክረግጻ ማለት እዩ። ገሪሙኒ፣ ኩሉ ነገር ተሓዋዊሱኒ። ኣብዛ መንደፈራ ውርድ ምስ በልኩ ዘለልዮ ሰብ የለ ገለ የለ። ኩሉ ነገር ተቐያይሩኒ። ነዛ ክላሽነይ ተሓንጊጠ ናብታ ኣብ ደርዓንቶ ዘላ ገዛና ክኸይድ እየ ነቒለ። ደርዓንቶ በጺሐ ግን ነብሰይ ከም ገለ ገይሩኒ። ሓደ ኩርባ ዝመስል ኮፍ ኢለ ድንን ኢለ እናሓሰብኩ እንከለኹ፣ ብማዕዶ ሓደ ሰብ ናባይ ገጹ ክመጽእ ርእየልካ። ተጋዳላይ ምዃነይ ፈሊጡኒ ኣሎ። ሰላም ኢሉ ጽቡቕ ተቐቢሉኒ። ብማዕዶ ዳስ ርእየ ስለ ዝነበርኩ ነቲ ወዲ ዓዲ ሓተትክዎ። ናይ ምንታይ ዳስ እዩ? ናይ መርዓ፣ ንዓናይ እቶ። ዝደኸምካ ኢኻ ኸኣ ትመስል፣ ይብለኒ። ሕራይ ኢለ ናብቲ ዳስ ምስ ኣተኹ፣ እንጀራ ተቐሪቡለይ ስዋ እውን ሰትየ። ልበይ ግን ትፈርሕ እያ ዘላ። ፍርሒ? እወ፣ እዋእ፣ ኣደይ ብህይወት እንተዘይጸኒሓትኒ እኮ መሊስካ ዘይወጽእ ጣዕሳ እዩ። መሊስካ እንድዒ? ብዘይካኣ እኮ ሰብ የብለይን። እዚ ኩሉ ዓመታት ኮሊለ ተጋዲለ ናጽነት ኮይኑ። እሞ እንታይ ገበርካ ደኣ? ኣብቲ ዳስ ቁሊሕ ምሊሕ እንተበልኩ ዝፈልጦ ሰብ ስእን። ካብኣቶም እውን ሓደ እኳ ዘለለኒ ኣይነበረን። ቀባሕባሕ እናበልኩ ከለኹ መን ጽዋዕኒ መስለካ? መን? ሓደ ኣብ ሜዳ ዝፈልጦ ጸጋይ መሓሪ ዝተባህለ ተጋዳላይ። ተሰዓዒምና። እንታይ ደኣ ኣምጺኡካ ምስ በለኒ፣ እነኹልካ ኣደይ ኣብዚ ዓዲ እዩ ዓዳ፣ ንመን ከም ዝሓትት ጠፊኡኒ ክብሎ ከለኹ፣ ሓደ ኣብ ጎድንና ኮፍ ዝበሉ ሽማግለ ሰብኣይ ናባና ቅርብ ኢሎም፣ ወዲ መን ደኣ ኮንካ? ኣዴኻ ከ መን እዩ ስማ? ኢሎም ሓቱኒ። ይሕደጋ ትበሃል ጓልዛ ዓዲ እያ። ወዲ ሕደጋ እቲ ዓቢ ዶ ወላ እቲ ቅድም ዝጠፍአ ንእሽቶ? እቲ ንእሽቶይ ምስ በልክዎም ብድድ ኢሎም ተንሲኦም ሓቒፎም ስዕሙኒ። ተጋዳላይ ኮንካ መጺኻ? ዝገርም እዩ። ኣደይ ከ ብህይወት ኣላ ዶ? ሓቲተዮም። ኣዴኻ ሕደጋ ዶ? እቶም ኣብ ዳስ ዝረኸብክዎም ሽማግለ ንሕቶ ገርግስ ብኣጋ ኣይመለሱሉን። ዝተጨበጠን ርጉጽን መልሲ ንምሃብ ኢሎም ንገርግስ መሪሖም ናብቶም ኣብ ሓደ ኩርናዕ ናይቲ ዳስ መኣዲ ከቢቦም ዘዋግዑ ዝነበሩ ዓበይቲ ዓዲ ወሰድዎ። ልቢ ገርግስ ህርመታ ዛየደ። ኦሮማይ፣ መቸም ሞይታ እንተጸኒሓትኒ ፍጹም ዘይወጽእ ጣዕሳ እዩ። በቃ ኣኺሉኒ ብዘይ ሰብ ብዝብል ሕልናዊ ስቕታ እናተሳቐየ ነቶም ሽማግለ ሰብኣይ ስዒቡ ኣብ ፊቶም ኣብ ኣመት መኣዶም ዝነበሩ ሽማግለታት ደው በለ። እቲ ጉዳይ ምስ ቀረበ ኸኣ ሓደ ብዕድመ ዝያዳ ዝደፍኡ ወዲ እቲ ዓዲ፣ መን ኢልካኒ? ሕደጋ? እወ ሕደጋ። ኣንታ እዛ ይሕደጋና እያ ትኸውን። እቲ ዓቢ ወዳ እኳ ነቲ ዝጠፍአ ምንኣስ ሓዉ ክደሊ በዛ ዓዲ ኣምሓራ ምስ ከደ ብኡ ኣቢሉ ኣብኡ ተሪፉ ኣይተመልሰን። እቲ ንእሽቶ ኸኣ ኣብዚኣ ኣተወ ከይተባህለ ሽርብ ካብ ዝብል መዋእል ኮይኑ እናሃልካ። ኣይ ወላዲ ዝረኸቦ መከራ! ኢሎም መሊሶም ንገርግስ ጠመትዎም። እንታይ ኮንካያ ደኣ ትሓትት ኣለኻ? በልዎ። ወዳ እያ እቲ ንእሽቶ ወዳ፣ ወልደ ገርግስ። እዋእ፣ እቲ ዝተቐብጸ? ወይ ተኣምር ኩሉ ኣለም! ኣለኻ? ብህይወት ተመሊስካ እዛ ዓዲ? ዳስ ነዚ ምስ ሰምዐት ካብ ምዕዝምዛም ናብ ዋዕዋዕታን ዕልልታን ተቐየረት። ኣንስቲ ዓዲ ከናፍረን እናረምጠጣ ደንጺወን ንገርግስ ሓሓኒቐን ሰዓምኦ። ኣንታ ዓድመ ዝሃቦ ስባ ብዙሕ እዩ ዝርኢ፣ ትብል እታ ሓንቲ። ዝገርም እዩ፣ መስክነይቲ ሕደጋ፣ ትብል እታ ካልኣይቲ። ገርግስ ካብ ዘረባ እተን ኣንስቲ ህላወ ኣድኡ ዘአንፍት ቃል ተጸበየ። ከይጸንሐ ግን ነቶም ሽማግለ ሰብኣይ፣ ኣያ፣ ኣደይ ከላ ዶ? ኣ? ነታ ናይ ክብ ወይ ግብ ሕቶኡ እኳ ደፊሩ እንተቕረበሎም፣ ኣእዛኑ ግን ነታ ኣብ መንጎ መልሲ ናይቶም ሽማግለ ዝነበረት ህሞት ክጻወር ኣይከኣለን። ብህይወት ኣላ ዶ? ሕቶ ጭንቀት ደገመ ገርግስ። እቶም ሰብኣይ ግን ነቲ ንገርግስ ዘጨነቖ ሕቶ ፍጹም ተዛንዮም እዮም መሊሶምሉ። ኣላወ፣ ኣሪጋ ዓዲ ውዒላ ኣብዚ መርዓ እኳ ዘይተሓወሰት። ኣይ ሕደጋ መስኪን፣ ምስ በልዎ፣ ገርግስ ክቆጻጸሮ ብዘይክእል ድፍኢት፣ ካብቲ ብርኩ ዓጺፉሉ ዝነበረ መንበር በተግ በለ። ብስራት ዝሰምዐት ልቡ ዝያዳ እናሃረመት፣ ንዝወረሶ ሓጎስ ኣብ መላእ መትንታቱ ዘርግሓቶ። ኣበይ ኣላ? ውሰዱኒ፣ ውሰዱኒ ናብኣ። ግን ቀስ ኢልኩም ንገርዋ። ወይ ከኣ ባዕለይ፣ ባዕለይ ቀስ ኢለ ክነግራ። ኣብ ሕልሚ ዘለኹ እዩ መሲሉኒ ዘሎ። እብለካ ኣለኹ፣ ብእዝነይ ዝሰማዕክዎ ምእማን ስኢነ። ናብ ኣደይ ውሰዱኒ፣ ኢለዮም። ገርግስ ካብቲ ዳስ ብሰባት ተዓጂቡ ናብታ ናይ ቀደም ቤቱ ክግስግስ እንከሎ፣ እቶም ጉዕዞ ዘየድክሞም መሓውሩ ብኽቱር ስምዒት ረድረድ ይብሉ ነበሩ። ዘዕበየቶ ደርዓንቶ ንእግረ መገዱ ብዓይኑ እናኾለለ ኣብ ድርኩኺት እታ ዝዓበየላ ህድሞ በጽሐ። ነቲ ናይ ቀደም ምስሊ ኣዲኡ ኣብ ኣእምሮኡ እናዘከረ ድማ ንውሽጢ ኣተወ። እታ ህድሞ ንሳ እያ፣ እታ ናይ ቀደም። ላዕላን ታሕታን እናፈተሸ ናብታ ኣብ ሓደ ጸግዒ ዝነበረት ንእድግ ቋመተ። ሰብ ነይርዋ። ነጸላ ተሸፊኑ ብጎቦ ዝተገምሰሰ ሰብ። ገርግስ ብቐስታ ቀረበ። ሓንቲ ካብተን ዓጂበን ገዝኡ ዘእተወኦ ኣንስቲ እቲ ዓዲ ናብቲ ንእዲ መሪሓቶ ዝያዳ እናተጸግዐት። ይሕደጋ! ኣትን ሕደጋ! ቅንዕ እስከ በላ ተስኣ! በለት ንኽትድግፈን ኣእዳዋ ዘርጊሓ። ገርግስ እውን ቀረበ። እታ ኣገዳሲት ህሞት እውን ከምኡ። ኣደ ይሕደጋ ነቲ ገጸን ጎልቢቡ ዝነበረ ነጸላ በቲ ጅማት ዝወረሮ ኢደን ምስ ገልሀኦ ግን ከብዲ ገርጊስ ተገላበጠ። ኣእዳዉ ዘርጊሑ ደጊፉ ከተንስአን ኣብ ውሽጢ ሕቑፈን ኣትዩ ከንቀጥቅጥን ሓደ ኾነ። ኣጆኺ ኣደይ፣ ቀስ በሊ፣ ኣነ ወድኺ እየ፣ ገርግስ ወድኺ ዝብላ ቃላቱ ካብ ጎረርኡ ተቐርቂረን ምውጻእ እናኣበየኦ፣ እንቃዕ እናነብዐ ኣብ ሕቑፊ ወላዲቱ ተዋሕጠ። ትርግታ ልብታት ውሉድን ወላዲትን እውን ሰመረ። መን? መን? ገርግስ? ገርግስ ወደይ? ተመስገን ፈጣሪ ኩሉ ዓለም፣ ተመስገን! እልልልልልልል! ኣደ ይሕደጋ እውን ንብዓተን እናፍሰሳን ኣእዳወን እናሻዕ ንምስጋና እናዘርግሓን እናሰዓምኦ ብዘየቋርጽ ንብዓት ተሓጽባ። ካብ ሕቑፊ ወደን ሰተት ኢለን ብምውጻእ ድማ ናብ መሬት ወሪደን ሰገዳ። ብልቢ ኣመስጊነን። ኣደን ወድን፣ ወላዲትን ውሉድን ኣብ መወዳእታ ዝተራኽቡላ ህሞት ደሚቓ ኣምሰየት። ጎረባብቲ፣ ዘመድ ኣዝማድ፣ ኮታ ኩሉ ነባሪ እቲ ዓዲ ብዛንታ ገርግስ እናስተንተነ፣ "እንቋዕ ሓጎሰኩም፣ እንቋዕ ኣደን ወድን ገጽ ንገጽ ኣረኣየኩም" እናበለ መሪቑ። እታ ናይ ዕረፍቲ ቅነ ድማ ንባዕላ ዘይርሳዕ ተዘክሮታት ሰኒዳ ሓለፈት። ገርግስ፣ "ርኢኻ፣ ኣነ ዕድለኛ እየ፣ ኣደይ ረኺበያ። እንተዘይትጸንሓኒ ግን" ኢሉ ሰሓቐ። ሕጂ እውን እታ ደወል እንዳ ክንሻ ኣብ መንጎ ዕላልና ስለ ዝኣተወት፣ ንገለ ካልኢታት ሰገጥ ኢልና ተጠማመትና። ኣይገርመካን? ካብዛ እንዳ ከኒሻ ሃዲመ ኣብ ጥቓኣ ምምላሰይ፣ ኩሉ ክቕየር እንናልካ ኣነን ንሳን ጥራይ ከምኣ ኢልና ኣለና። ይገርመኒ እዩ። ምስ ምውዳእ ድምጺ ደወል ናብቲ ቀንዲ ርእስና ተመለስና። ዳሕራይ ከ ምስ ኣዴኻ ከመይ ቀጺልካ? እወ፣ ሽዑ መሊሰ ብዕረፍቲ እናመጻእኩ ዳርጋ ቀጻሊ እናተመላለስኩ እሕግዛን ደሃያ እፈልጥን ነይረ፣ ኢሉ ዝን በለ እሞ፣ በቃ ዳሕራይ ኩሉ ኩነታት ርእዮ። ዕቤት ኣለዋ፣ ደጊም እስከ ቁሩብ ከዕርፋ። ክኣልያ እሞ ኣብ እርጋነይ ክምረቕ፣ እንታይ ደኣ? ሰሓቐ ገርግስ በተን ደቀቕቲ ኣስናኑ። ሓደ ካብ ኣዝማድና፣ በል ገርግስ ስማዕ፣ ሓንቲ ኣዴኻ እትኣሊ ከነምጽኣልካ፣ ሓዳርካ ግበር ይብለኒ። ኣደይ እውን ለይትን ቀትርን ጸሎታ ንሱ እዩ ነይሩ። ገርግስ ነታ ብዘመድ ዝቐረበት ደጊም ሓዳርካ ግበር እትብል ሓሳብ ምስ ኩነታት ወላዲቱ ብምዝማድ ካብ ምቕባላ ወጻኢ ካልእ ኣማራጺ ከም ዘይነበሮ እዩ ዝገልጽ። ኣደይ ብርትዕቲ ጻዕራም እያ። እዚ ኩሉ ዓመታት ከመይ ገይራ ኣሕሊፋቶ ኣይትብለንን ዲኻ? በለኒ ገርግስ። ክሓቶ ንዝሰራዕክዎ ሕቶ እዩ ቀዲሙኒ። ኣንታ እወ፣ ከመይ ብሓሊፈኖ? ከመይ ሓሊፈኖ እዚ ኩሉ ዓመታት? በልክዎ እናተሃንጠኹ። መሬት ነይርዋ ኣብ ደርዓንቶ፣ ንፍርቂ እናሃበት ብኡ ትነባበር ነይራ። ነብሳ ባዕላ እናኣለየት ብድሕሬና ክገርመካ ንደቂ ጓላ እሞኣ ምስአን ኣምጺኣ ኣዕብያተን ኢሎምኒ። ኣይነገርኩኻን እምበር ኣቦይ ብቖልዑና ንዓይን ንሓወይን ገዲፉና ምስ ሞተ፣ በቃ ነዞም ደቂ እየ ዘዕቢ ኢላ ኣይተመርዓወትን። ብኸመይ እያ ነዛ ዓለም ሓሊፋታ መስክነይቲ? ክልቴና ደቃ ኸኣ ከምዛ ትርእየና ኣይሓገዝናያን ሓቂ ሓይሽ። እንቋዕ ደኣ ብእርጋና እውን ይኹን እምበር፣ ብዓይነይ ረኣኽዋን ብዓቕመይ ኣለኽዋን እምበር፣ ናይ ዓለም ነገርሲ ዝገርም እዩ፣ በለ እናስተንተነ። ስማዕ ኣባ ገርግስ፣ እታ ናይ መርዓኻ ጉዳይ ከመይ ኮነት? በልክዎ፣ ነቲ ዝኽርታት ዝወጠሮ ናይ መታልሑ ሰራውር እናተመልከትኩ። ኣንታ ሓንቅኻ ረሲዕናዮ። ኣደይ ጸሎታ ክሰምር ኢልዎ ኣብ 1994 ምጥያስ ዝብልዋ መጽያ። በቃ ነዘን 10,000 ብር መጣየሲ ሒዘ ናብዛ ደርዓንቶይ። ቤተሰብ ተጓዮም መርዓት ኣምጺኦምለይ። ብዕድመ ንእሽቶ እያ፣ ግን ከመይ ዝበለት ወሓለ መስለካ። ጽቡቕ መርዓ ሓሊፉ። ኣደይ እውን ሓቂ ሓይሽ ተሓጒሳ። ከምታ ጸሎታ ኸኣ እተኣልያ ሰይቲ ወዲ ረኺባ፣ በለ ፍሽኽታ ሰንዩ። ውላድከ? ውላድ ዶ? በለ ገርግስ፣ ሕጂ እውን ኣዒንቱ ኪኖተ ኣድማስ ተኺሉ። ኣስላም ኣብቲ መጽሓፎም እንታይ ይብል መስለካ? ኣልማል ወልበኑን ዚነቱ ልሓያት ዱንያ። እንታይ ማለት እዚ? ጸጋን ውላድን ካብ ስልማት እዛ ዓለም ይዓብዩ። ተረዲኡካ ኣሎ? ነዒንቱ መሰድማስ ኣጋጭዩ መለሶም። ገለ ክብል ተጸብዮ። ርኢኻ ኣለኻ ኣምላኽ እንታይ ይሰኣኖ? ኣብ እርጋነይ ኮይኑ እምበር ድሕሪ እዚ ኹሉ ኸርተት ንምስለይ ክርኢ በቒዐ፣ ወሊደ። ኣደይ እውን ተሓጒሳ በኽሪ ውላደይ ርእያ ሓቒፋቶ። ኣይጸንሐትን ግን ብሰላም ዓሪፋ። ርዝነት ቃላቱ ንስቕታ እዩ ዓዲሙ። ዝን፣ በቃ ዝን። እሞ ስሙ ደኣ መን ኢልካዮ? ስሙ ዶ? ተመስገን ኢለዮ። እንቋዕ ድሕሪ እዚ ኹሉ ኸርተት ውላድ እውን ኣይከልኣኒ። እወ፣ ብልቢ ስለ ዘመስገንኩ እየ ተመስገን ኢለዮ። ኣደይ እውን ነታ ስሙ ፈትያታ። በቃ ክትሓቕፎ እያ ትውዕል ነይራ። ትሕንቅቖ፣ ይገርመካ እዩ። ሰሓቕ ገርግስ ምስ ቃናኣ ዳግማይ ነገሰት። ብሓቂ እየ ዝብለካ ዓብደልቃድር፣ ህይወተይ ረኺበያ። መዓስ ፈሊጠያ መስለካ? በቃ ንምስሊ እዚ በኹሪ ወደይ ምስ ረኣኹ። ከምዛ መስትያት በቃ፣ እዛ መፈጠረይ ተፈሊጣትኒ። ንወለደይ ብሓቂ እየ ዘኪረዮም። ትርጉም ውላድ እውን በሪሁለይ። እቲ ዝሓለፍክዎ ለካ ጸልማት እዩ ነይሩ ኢለ ምስዛ ነብሰይ እየ ዝብለካ ከተሓሳስበኒ ጀሚሩ። ድሕሪ እዚ ግን ረጊኤ። ምስዞም ደቀይ ፍሉይ ፍቕሪ ሒዙኒ። መዓስ እያ ትመሲ እሞ ጎየ ገዛይ ክኣቱ እናበልኩ ኣምላኸይ እናመስገንኩ እሓልፋ ኣለኹ እዛ ዓለም። ድሕሪ ተመስገን፣ ሮቤል፣ ኣቤል፣ ዲያና ዝበሃሉ ቆልዑ እውን ኣለዉኒ። ስም ለምዘመን መመሪጽካ እዩ። ምስቲ ግዜ ዝኸይድ ትገብሮ እንታይ ደኣ? ኣብቲ ገዛ ጭጭጭ ክብሉ ከለዉ በቲ ሓደ እሕጎስ በቲ ካልእ ከኣ እጭነቕ፣ የተሓሳስበኒ። ባዕልኻ ኣለኻዮም ኣንታ ኣምላኽ እብል እሞ በቃ ኣብ ጥራይ ገዛ ይፈኹሰኒ። ተመስገን። ርኢኻ ኣለኻ፣ ተመስገን ምባል ንባዕሉ ሃብቲ እዩ። ከምቲ ዝበልኩኻ ናይዚ ብዙሕ ዘይረ ዝረኣኽዎ ናይዚ ዓለም ነገር እውን ተዓዚበ እየ። ብኡ ግዲ ኮይነ እዚ ልበይ ሃብታም እዩ። ሓቂ እየ ዝብለካ ሃብታም ልቢ ኣለኒ። በለ እሞ ብቋንቋ ጥልያን ሓንቲ ምስላ ወርወረ። እስከ ድገማ ምስ በልክዎ ድማ ምስናይ ትርጉማ ኣቕረበለይ። ጥልያን እንታይ ይብሉ መስለካ? Con chi vai che ti dico። እንታይ ማለት መስለካ? ምስ መን ኢኻ ትኸይድ መን ክብለካ። ተረዲእካ? ስለዚ ኣነ ኸኣ መኻይድተይ መን መስለካ? ኣምላኽ እዩ። በቃ ምስዞም ደቀይን ኣደ ደቀይን በታ ዝረኽባ እናተቓለስኩ Grazie Dio እናበልኩ ነብር። ካልእ ደኣ እሞ እንታይ ኣሎ? በቃ ንሳ እያ። ብዛዕባ ኣደ ደቅኻ በዓልቲ ቤትካ እስከ ገለ በለኒ። ኦ፣ ሉቻ ዓባይ ሰብ እያ። ፈታዊት ሓዳራ። በዚ ኸኣ እመስግን። ሰሚዕካ? ኣብዛ ዓለም ክንደይ መንግስቲ ኣለዉ ትብል? ክብል ሓተተኒ። በቲ ሃንደበታዊ ሕቶኡ እናተገረምኩ ከለኹ ኸኣ ንመልሰይ ከይተጸበየ ባዕሉ ናብ ትንታነ ሕቶኡ መለሰኒ። በል ስማዕ፣ በዚ ናተይ ኣጠማምታ ኣብዛ ዓለም ሰለስተ መንግስቲ ኣለዉ። እቲ ሓደ መንግስተ ሰማይ፣ እቲ ካልኣይ ከኣ መንግስቲ መሬት፣ ኣሎራ፣ እቲ ሳልሳይ መንግስቲ፣ መንግስቲ ገዛ እዩ፣ መንግስቲ ሓዳር። ተረዲኡካ ኣሎ? ስለዚ ኣነ ኣብታ ናይ ገዛይ መንግስቲ ከም ወጻኢ ጉዳይ ክኸውን ከለኹ፣ እዛ ኣደ ደቀይ ከኣ ነዛ ናይ ውሽጣዊ ጉዳይ ግርም ገይራ ቀጠው ኣቢላ እያ ትሕዛ። ተረዲኡካ? ክልቴና በታ ዘላትና እናተረዳዳእና ንነብር ብፍቕሪ። ብዘይ ፍቕሪ ዋጋ እኮ የብላን እዛ ዓለም እዚኣ። ኣገላልጽኡ መሲጡኒ። ንኽቕጽል ክሳደይ ብእወንታ ኣንቀሳቐስክዎም። ኣቐዲመ ኢለካ ነይረ። ኣነ በዚ ሃብታም ልበይ እየ ዝነብር። ሓቀይ ከኣ ተጨኒቐ ዘምጽኦ ነገር የለን። ግን ከኣ ምጭናቕ ዘሎ እዩ። እቲ ግርም ዝብለኒ ገንዘብ ከለዎም፣ ሰብ ጸጋ ከለዉ፣ ተሓኒቖም ዝሞቱ ሰባት የጋጥሙኻ። እዚኣቶም እኮ ልቦም ስለ ዘጨንቕዎ እዩ። ንኣምላኽ ሃብታም ልቢ ሃበኒ ኢልካ ለምኖ። በቃ፣ እቲ ናይ ናብራ ነገር ከኣ ከምቲ ለባማት ዝብሎ ብርሃጽካ 5 ሳንቲም ርኸብ እሞ ብድሕሪኡ ኣምላኽ ይፈልጥ። ስለዚ ካብዛ እንዳ ዋርድያ ናብዛ ገዛ ዓዲ መንጎቲ እናተመላለስኩ ኣብዛ ዓለም ገና እጓዓዝ እየ ዘለኹ። ዋዛ ከይመስለካ። እምበር ቆልዑ ሎምስ ሓያላት እዮም ሓቂ ሓይሽ። ክሳብዛ ነብሶም ዝፈልጡ ኣጽናሓኒ እየ ዝብሎ ንኣምላኽ። ቁሩብ ግቡዝ ክብሉለይ እምበር ኣብ እርጋንካ ውላድ ሓጎስ እኳ እንተለዎ ኣየቕስኒ። በቃ ተምሃሩ ተምሃሩ እያ ዘረባይ። ንሳቶም ከኣ ቅጫ ቅጫ። በቃ ኣብታ ገዛ ጭጭጭ ጭጭጭ ከምዘን ጨቓዊት። ግርም ይብለን መፈጠርካ ክትረክብ ወለድኻ ክትክእ ዓቢ ነገር ኢለ ሓስብ እሞ እዚ ወላዲ እዚ ዝቐስነሉ ግዜ የምጽኣልና ብል። እንታይ ደኣ ምስ ወለድካ እዩ ወለድኻ ብኣኻ ይሳቐዩ ምንባሮም ዝፍለጠካ። ተረዲኡካ ኣሎ? በለ እሞ ንስኻኸ ወሊድካ ዶ? ቀልጢፍካ ውለድ ቅድሚ እርጋንካ ክብል ኣስሓቐኒ። ንዛንታ ገርግስ ጉዕዞ 50 ዓመት ንምስናድ ኣብቲ ፈለማ ኣብ ትሕቲ ገረብ ኣብ ጽምው ዝበለ ቦታ ካልእ ግዜ እውን ኣብ ሆቴል መረብ ኣብ ዓዱ ዓዲ መንጎቲ በብእዋኑ እናተራኸብና ነዊሕ እኳ እንተዕለልኩ ላዛ ዕላሉን ሰሓቑን ግን ኣይመነኽዎን። ድሕሪ እታ ዛዛሚት ርክብና እውን እናናፈቕክዎ እየ ተሰናቢተዮ። ናይ ስንብታ ሰላምታ ሂበ ካብ እግሪ ጽላል ገረብ ብግስ ክብል ከለኹ እታ ደወል እንዳ ኸኒሻ ነቲ ናይ ዝኽሪ ህይወት ድምጻ ትፍንዎ ነይራ። ድሮ ገርግስ ናብ ኣመት ሓለውኡ እናቋመተ ከሎ ኣማዕድየ ግልጽ ኢለ ጠሚተዮ። ኣብታ ሽዓ ህሞት ንመዓስ ምዃኑ እኳ ርግጸኛ እንተዘይነበርኩ ግዜ እንተፍቂዱለይ ዳግማይ ረኺበ ከዕልሎ ተስፋ ብምግባር ካብ ቀጽሪ ቤት ቤት ጽሕፈት ዞባ ደቡብ ወጻእኩ። ድሕሪ ዛንታ። እነሆ ምስ ገርግስ ኣብ 2008 ዳግማይ ተራኺብና ኮፍ ኢልና እነዕልለሉ ኣጋጣሚ ረኺብና። ኣብ ኣፈፌት ካፈተርያ ምምሕዳር ዞባ ደቡብ ኣብ ትሕቲ ጽላል ገረብ ብሻሂ ቡን ኣሰኒና ዘዋጋዕናዮ ወግዒ በታ ጸሓይ ረፍዲ ደሚቑ ናይ ገዛእ ርእሱ ፍሉይ ጽባቐን ጦብላሕታን ኣሕደረለይ። እቲ ብዋዛን ሰሓቕን ዝጀመረ ርክብ ምውቕውቕ ክብል ምስ ጀመረ፣ ካብተን ክምልሰለይ ኢለ ዘዳለኽወን ሕቶታት ሓንቲ ብምፍናው ናብቲ ምኡዝ ዕላል ሰገርኩ። እቲ ምዕባይ ሓውኻኸ ደሃዩን ስሙን እኮ ኣይነገርካናን በልክዎ። ሓወይ ዶ? ስሙ ተስፋማርያም እዩ ዝበሃል። ዳሕራይ ከም ዝሰማዕክዎ ንሱ እውን ገና መንእሰይ ከሎ እዩ ገዲፍዋ ከይዱ። ከይዱ ማለት ከምዚ ናትካ ድዩ ጸው ኢሉ ጠፊኡ ወይስ? ንዕላሉ ብሕቶ ኣመንጎኽዎ። እታ መልሲ ብኸመይ ከም ዝጅምራ ግን ገሚተ። ስማዕ እባ፣ ናብኡ እኮ እየ ክመጻካ። እወ፣ ከም ዝመስለኒ ሰበብ መጥፊኡ ኣነ እየ። ከመይ በል፣ ኣነ ሃንደበት ጸው ኢለ ምስ ጠፋእኩ፣ በቃ፣ ኣደይን ንሱን ብዙሕ ላዕልን ታሕትን ኢሎም። ንኽደልዩኒ ዘየጣየቕዎ ቦታ የለን። ኣብ መወዳእታ ምስ ተሸገሩ፣ ምናልባት ናብቶም ኣብ ኣዲስ ኣበባ ብዕስክርና ኢሎም ዝኸዱ እሞ ኣብኡ ዝተረፉ እንዳ ሓወቦታተይ ከይዱ ዝኸውን ኢሉ፣ ሓወይ ንዓዲ ኣምሓራ ክደልየኒ ይኸይድ። በቃ በቃ ብኡ ኣቢሉ ተሪፉ ብለካ። ኣብ ጎንደር ኤሌክትሪቺስታ ኮይኑ ኣብኡ ሓዳሩ ገይሩ ተቐሚጡ ኣሎ ንሰምዕ በለ እሞ ሰሓቕ እናቐልቀለ ኸኣ፣ እቲ ንዓይ ዝገርመኒ ግን እዞም ኩሎም ኣብ ኢትዮጵያ ዝቕመጡ ዝነበሩ ኤርትራውያን ክስጎጉ ወይ ባዕሎም ንዓዶም ክመጹ ንሱ ከይመጸ እንተ ዝሰጉወኩም ተራኸብና። ግን ኣምላኽ ኣይበሎን። እሞ ደሃዩ ገለ ኣየጣየቕካን? ሓቲተ እምበር። ግን እቶም ኣምሓሩ ንሓውኻ ክፈትዎ መዓት እዮም፣ ብኡ እዮም ዘይሰጎግዎ ምስ በሉኒ ገሪሙኒ። እምበር ኣብኡ ናብርኡ ገይሩ ወሊዱ፣ ደቁ እውን መምሃራን ኮይኖም ሰሚዐ። ክሳዕ ሕጂ ገጽ ንገጽ ኣይተራኸብናን። ዝንታ ዝወሓጦ ገጽ ገርግስ ክትገልጾ ዘጸግም ስምዒት የንጸባርቕ ነይሩ። ስማዕ ኣባ ገርግስ፣ መንደፈራ ደርዓንቶ፣ እዛ እንዳ ኸኒሻኸ ከመይ ጸኒሕናኻ? በልክዎ ንኸበራብሮ። ሕቶይ ፍሽኽ ከብሎ ግዜ ኣይወሰደን። መንደፈራ ቁሩብ ሕውስውስ ኢላትኒ። እንተ እታ ቤተ ክርስቲያን ግን ክገርመካ ከምታ ዝነበረት እያ ዘላ። እቲ ዝመጻእኩሉ ቅነ ንበይነይ ናብታ ካንሸሎ ምስ ኣተኹ ነብሰይ ከም ገለ ገይሩኒ። ንቐሺ ስሎቲ ዘኪረዮ። ንመኣዛ ኸኣ እታ I love you ኢለ ዝጸሓፍኩላ መምሃርተይ እውን ዘኪረያ። ናብ ውሽጢ እቲ ንመሃረሉ ዝነበርና ኣትየ። ኩሉ እቲ ሰደቓታት፣ እታ ተጸጊዐ ዝተገረፍኩላ መንደቕ፣ ኩሉ ሓደ ብሓደ ዘይረዮ። ሕጂ እውን ካብ ዝንታ ዝገላገል ሕቶ ሃስው በልኩ። ደርዓንቶኸ? እቲ ፈለማ መሰደይ ክራኸብ ክኸይድ ከለኹ ብዙሕ ኣየስተውዓልኩሉን። ድሕሪ ገለ መዓልታት ግን ነታ ዓዲ ዘይረያ። ይገርመካ እዩ፣ ዝነበረ ኣግራብ ጎዲሉ፣ እቲ ማይ ዒላታት እንድዒ ተቐይሩ ኮይኑ ተሰሚዑኒ። ቁልዕነተይን ናይ ሽዑ መተዓቢተይን ዘኪረ። ኣየ ዓለም ዘይግድሳ ኢለ ሓዘን ተሰሚዑኒ። ግን ከኣ ናጽነት ኮይኑ ህዝቢ ካብቲ ናይ ቀደም ዝያዳ ክንቀሳቐስን ላዕልን ታሕትን ክብልን በዚ ጀራዲን በቲ ጀራዲን ገሪሙኒ። በቃ ኩሉ ነገር ርኢኻ ዝጽገብ ኮይኑ ተሰማዓኒ ክሳዕ ሕጂ። ሰሚዕካ ኣለኻ? ዓድና ንፋሳ ጥዑም እዩ። ከምኣ የለን። ከምኡ ክብሎ ሰሚዕካ ኣለኻ? ብዛዕባ እዚ ንዓይ ሕተት። በርከ ኩላ ዓለም ኮሊለያ እየ። ዜርያ ስለ ዝኾንኩ። ብሓቂ እየ ዝብለካ ሃገርና ፍልይቲ እያ። ግዜ ንእስነተይ ብኻብኣ ተቐሚጠ። ከምኡ እየ ዝብል። ግን ንወዲ ሰብ ጸገምን መከራን መግዛእትን እዩ ከም ዝስደድ ዝገብሮ። ጋዶ ዝረኸቦ ሰብ እዩ መሲሉ ዓዲ ጓና ዝምነ። በለ ገርግስ ንኻልኢታት ዘረብኡ እናዓገተ። እምበር ስደት ደኣ ትምነዮ ዲኻ? ክገርመካ ኣነ ንፈጣሪ ዘመስግኖ ብዙሕ እዩ። ኣብ ባሕሪ እንተ ዝድርበ፣ ወይ ሸፋቱ እንተ ዝቐትሉኒ፣ ወይ ኣራዊት፣ ወይ ግን ኣለኻ ኢሉ ብህይወተይ ናብ ኣደይን ናብ ዓደይን መሊሱኒ። ርኢኻ ኣለኻ? ኢሉ ሰሓቕ ምስ ተሰነየ፣ ሓድሽ ነገር ወይ ሓሳብ ከም ዝዘከረ ኣይተጠራጠርኩን። ርኢኻ ኣለኻ፣ ዕድል እንተ ጌርካ ኣብዛ ዓዲ ብህይወትካ ትምለስ። እንተ ዘየሎ ኣብ ዓዲ ሃገር ሞይትካ እውን ሬሳኻ ምምጽኡ ኣይክተርፎን። ኣይትርእይን ዲኻ ካብ ኤውሮጳ ይኹን ካልእ ዓዲ ናይ ወዲ እከለ ናይ ጓል እከለ ሬሳ ብነፋሪት ተጻዒኑ መጺኡ ኣሎ እሞ ኣብ ዓዲ እከለ ቃብሩና ክበሃል። ኣነ ናይዛ ነብሰይ ካብዛ ህይወተይ ዝዛረብ ዘለኹ ተረዲኡካ? እምበር ስደት መሪር እዩ። ድኽነት ከኣ ዝመረረ። ዘይኩሉ ሰብና ብሰንኪ ሕሰም ገዛእቲ ነዛ ነብሱ ንምድሓንን እንተሓለፈለይ ኢሉን እዩ ተሰዲዱ። ፈትዩ መስለካ? ገርግስ ዝንታ እናንጸላለዎ። ሓንቲ ሕቶ ሃንደበት ኣብ ኣእምሮይ እኳ እንተደወለት፣ ገና ከይውረድኩዋ ከለኹ ካብ ገጸይ ዘንበባ ክመስል ቀደመኒ። ኣይኮለፍኩዎን። ርኢኻ፣ ናይ ዝኾነ እዋን መንእሰይ ልቡ ኣብ ደረቱ እዩ። ገለ ወጻኢ ክርኢ ይንጠ፣ ገለ እውን ተሓለፈለይ ኢሉ ከምዚ ናተይ ጋዶ ምስ ረኸበ ስደት ዝመርጽ ኣሎ። ተረዲኡካ? ግን ከምዚ ናተይ ክኸውን የብሉን። ብፍላይ ትምህርቲ ዘይጸገበ፣ ከምዚ ኸማይ መዕለቢኡ ዘይፈልጥ ብዝመስሎ ጥራይ ካብ ሓደ ናብቲ ሓደ ክኽርትት መቸም ኣነ ኣይምነየሉን። ዝኾነ ሰብ እታ ህይወቱ ዋላ ባዕሉ ዝእውዳ ይኹን እምበር፣ ኣቐዲሙ ነብሱ ባዕሉ ክፈርድ ኣለዎ። ከምታ ዝበልኩኻ ኸኣ፣ ዜርካ ዜርካ ዋላ ኣብ ዓዲ ሃገር መቺኡ ንነብር ኣለኹ በል፣ ኣብ መወዳእታ እዛ ብሳንዱቕ ሬሳ ናብ ዓድኻ ምምላስ ኣላ። በለ ንዘረብኡ ብሰሓቕ እናሰነየ። በል ክሓተካ፣ ኣብ ኣሜሪካ እንተ ዝሰልጠካ ነይሩ፣ ህይወትካ ከመይ ምኾነ ነይሩ? ናብ ዓድኻ ከ ምተመለስካ ዶ? ምስ በልኮ፣ ንመልሲ ተሃንደደን። ሓንሳብ ዝን ድሕሪ ምባል ከኣ፣ መቸም ከምዚ ክብለካ የጸግመኒ እዩ። በርከ ናይዛ ዓለም ነገር ጽሑፍቶ እዩ እምበር፣ ዘይሰሪሐ ገንዘብ ክረክብ እሞ ነደይ ክሕግዝ እዩ ነይሩ ሕልመይ። ኣብ ኣሜሪካ ከኣ መቸም ኣይምሓመቕኩን ነይረ ብል። ግን ብሓቂ እየ ዝብለካ ድሕሪ ግዜ እመነኽዎ። ናብ ዓደይ ዝምለስ ኮይኑ ይስምዓኒ። እንድዒ ከኣ እምበር። ግን ከኣ ክትርስዖ ዘይብልካ ኩላ ዝተሰደደት ይሓልፈላ ማለት እኮ ኣይኮነን። ክንደይ ሰብ ኣላ ጃካቲና ቀይራ ፈቖዶ ዘዝበጽሓቶ ሃገር ኮለል ክትብል ጸሓይ ዝዓርባ። እቲ ንስኻ ትሓቶ ዘለኻ እቲ ሰብ ዝሓስቦ እዩ። እቲ ናይ ኣቦይ ዝጊ ድማ እዛ ዝበጻሕኳ እያ መልሰይ። ተረዲኡካ ኣሎ? ዝኾነ ኮይኑ ግን ዓለም ከም ዝተጸበኻያን ከም ዝሓለምካያን ከም ዘይኮነት ፍለጥ። ህይወት ርኢኻ ኣለኻ ዋሕስ የብላን። ሞት ግን ሓቂ እያ። ስለዚ ኣብዛ ዓለም ነብስኻ ፈሪድካ ምንባር እያ ተዋጽእ። ስምዒት ዘይኮነ ትዕግስቲ የድልያ። እቲ ፈለማ መጥፊኤይ ልክዕ ድኽነት ነይሩ፣ ግን ዝያዳ ምኽኒት ዝኾነ እቲ "I love you መኣዛ" ኢለ ምጽሓፍኩላ መምህረይ ቀጺዑኒ ኢለ ደይኮንኩን፣ ምስቲ ዝነበረን ድኽነት ተበሳጭየ ጸው ኢለ ህልም ዝበልኩ። ንነብሰይ እምበኣር ከይተፈለጠኒ ልበይ ኣብ ደረተይ ብምንባሩ፣ እቲ ደሓር ዝመጸኒ ከይመዘንኩ ሽዑ ዕለት እየ ፈሪደያ። ንድኽነት ትምህርቲ ዘይምህላው እንተተደሪብዎ ኸኣ ሳዕቤኑ ኸርተት እዩ። ብዙሕ ኣዛሪብካና፣ ኢሉ ኪኖታ ቤት ትምህርቲ ናብ ዘሎ ርሕቀት ኣማዕደወ። ኣብ መንጎና ጸጥታ ሰፈነ። እታ ደወል እውን ረጊኣ ነይራ። ነቲ ዝሰፈነ ስቕታ እትሰብር ሕቶ ግን ኣይሰኣንኩን። ኣገዳሲት ሕቶ። ስማዕ ኣባ ገርግስ፣ ደሃይ ተኽለኸ ኣሎካ ዶ? ምስ በልክዎ ከም ትጽቢተይ ገርጊስ ተበራበረ። ካብቲ ብሓሳብ ተዓዚርዎ ዝጸንሐ ኣድማስ ገጹ መሊሱ ጠሚቱኒ። በተን ዝሓቐቕ ኣስናኑ ፍሽኽ እናበለ ኸኣ፣ ተኽለ ዓርከይ፣ ኣንታ ከመይ ኢልካ ዘኪርካዮ ኢኻ? ይገርመካ እዩ ናይ ተኽለ፣ ድሕሪ እታ ምህዳሙ ወላ ሓንቲ ደሃይ የብለይን። ንርእሰይ ኣብ ኮለል እየ መሬት ኣዕሪበዮ። ንሱ እውን ደሃይ ከይገብር ክረኽበኒ ይከኣለን ይኸውን። በቃ ካብታ ኣብ ኒውዮርክ ካብ መርከብ ንኻድም ነታ ፋልመይቲ ዕድል ኪድ ይቕናዕካ ኢለ ዘፋነኽዎ መዓልቲ ዋላ ደሃዩ የብለይን። እንተዝኾነለይ ኣነ እውን ክርእዮን ክረኽቦን ምደለኹ። ኣበይ እሞ? እምበር እቲ ብሓደ እንከለና ብዛዕባ ጉዕዞና እምበር ብዛዕባ ዓዲ ብዙሕ ኣየዕለልናን። ልብናን ሃምናን ኒውዮርክ እያ ነይራ። ግን እባ ረሲዐልካ ዓዱስ ነጊሩኒ ነይሩ መስለኒ። በዚ ከባቢ ሽከቲ ምዃኑ እዩ። ክንኢ ግን ዋላ ዋላ ኣይፈለጥኩን እምበር ብዛዕባኡ ብዙሕ ክፈልጥ ምደለኹ በለ ናፍቖት ብዘንጸባርቕ ቃና። ካብታ ኮፍ ዝበላ ሰድያ ብድድ እናበለ ነታ ኣብ ልዕሊ እቲ ሰራውር ዘጻቒ ጸጋማይ ኢዱ ዝኣሰራ ሰዓቱ እናረኣየ። በል መዓኮር ልቢ የብሉን። እዛ ዕላልና ጥዕምቲ ነይራ። ኤፐ፣ ኣነ ክኸይድ ደሓን ኣምላኽ እንተኢልዎ ንራኸብ ንኸውን ኢሉ ኣብ መትሓለኡ ንኽገብር ሰላምታ ኣጽጊቡ ተሰናበተኒ። ብኻልእ ኣጋጣሚ ንኽንራኸብ ተስፋ ብምግባር፣ እንሻላህ ገርግስ ኢለ ተፈለኽዎ። በዓል ሃብታም ልቢ። ብስራሕ ይኹን ብውልቃዊ ጉዳይ ናብ መንደፈራ ዘጌሽ ኣጋጣሚ ክረክብ እንከለኹ፣ ብኡ ንብኡ ተሃንጥየ ክረኽቦ ዝደሊ ሰብ እንተሎ ገርግስ እዩ። ኣብ ውሽጢ እተን ብስራሕ ዝጸንሓለን መዓልታት ከኣ ኣመንጎው ኣቢለ ናብታ ፈለማ ዝተላለናላ ከባቢ እንዳ ዋርድያ ዘንቤ ወይ እውን ናብታ ካፍቴርያ ምምሕዳር ዞባ ደቡብ ኣላጊሰ እረኽቦ እሞ፣ ድሕሪ ናፍቖታዊ ሰላምታ ምልውዋጥ፣ ክልቴና ብሓባር ኣብቲ ምቁር ዕላል ህይወት ንሽመም። ካብቲ በብእዋኑ ዘዋህለልክዎ ዋዛን ቁም ነገር ሓዘልን ፍኑው ዕላላት፣ ብፍላይ ነተን ካብ ተመክሮ ጉዕዞ ህይወቱ ዝቐሰመንን ከም ፍልስፍና ህይወት ዝምርሓለን ዝነበረ ኣምራት ወይ ክብርታት ኣልዒለ፣ ናይ ዝሓተትክዎ ሕቶታት መልሲ ጽሟቕ ትሕዝቶ ኣካል ናይዚ መጽሓፍ ገይረዮ ኣለኹ። ከም ገርግስ ካብዛ ዓለም እንታይ ከሲበ ትብል? ልክዕ ሕቶ ኢኻ ኣልዒልካ። ኣነ ኮለል ክብል ብዙሕ ነገር ዝኸሰርኩ ክመስል እኽእል እየ። ግደ ሓቂ ግን ብዙሕ እየ ከሲበ። ካብቲ ዝኸሰብክዎ እቲ ዝዓበየ፣ ካብዚ ኩሉ ነዊሕ ጉዕዞ ናብታ ክብረተይ ዝኾነት ሃገረይ ብህይወት ምእታወይን ዝያዳ ኩሉ ከኣ ውላድ ምውላደይን እዩ። ሰሚዕካ ኣለኻ፣ ዝወለደ እንተሎ ጻድቃን እንተሞተ ጻድቃን ዝብሎ ሓቂ እዩ። ኣስተንትን እሞ፣ ሕስብ እንተበልካዮ እኮ ንሕና ደቂ ኣዳም ከምዚ ገረብ ኢና። ከመይ ኢሉ በለኒ፣ ገረብ እንተነቒጹ እንታይ ትገብሮ? በቃ ፈላሊጽካ ተንድዶ። እንድሕር ልሙዕን ህይወት ዘለዎ ፍረ ዝህበካን ገረብ እንተኾይኑኸ? ምእንቲ ንዓመታት ክጸንሓልካን ካልእ ሓድጊ ክህበካን ለይትን መዓልትን ትከናኸኖ። ስለዚ ዜርካ ዜርካ እንታይ መኽሰባ እዛ ዓለም እንተበልካ ውላድ እዩ። ንዓይ ከም ገርግስ ኣብ እርጋነይ እውን እንተኾነ ምውላደይ ዓቢ መኽሰብ እዩ። ናጽነት ሃገረይ ክርኢ ምብቅዐይ እውን ከምኡ። እስከ ንናጽነት ግለጻ። ናጽነት ደኣ ክብረት እምበር፣ ሓበን እምበር። ብፍላይ ንዓይስ እንድዒ ምስዚ መፈጠረይ ኣተሓሒዘ ክሓስባ እንከለኹ ግርም እያ ትብለኒ። እዚ ኩሉ ፈቐድኡ ከርተት ከም ዘይበልኩ፣ ኣብ መወዳእታ ዕድለይ ጸቢቑ ተጋዳላይ ኮይነ ናጽነት ክሪኣ ምብቅዐይ ፍሉይ ስምዒት እያ ትህበኒ። ናብቲ ሕቶኻ ንመለስ። ጸልማት ዶ ሓይሽ ብርሃን? ካብ ባርነት ከኣ ናጽነት። ተረዲኡካ ኣሎ? በል ስማዕ፣ ካብ ኣብ ዘይዓደይ ብዘይብጽሓኒ ጓና ከም በጊዕ እናተጎተትኩ ብዘይ ክብረት ዝነብር፣ ኣብ ማእከል ሃገረይ፣ ወዲ ዓደይ፣ ንዓይ ኢሉ እንተደልዩ ከፍርደኒ፣ እንተደልዩ ከእስረኒ ደስ እብለኒ። ኣነ ኣብ ሃገረይ ይጥዓመኒ ይሕሰመኒ፣ ሓደ ክብርን ሓበንን ዘለዎ ሰብ እየ። ኣብ ዓዲ ጓና ግን ወትሩ ግዙእ፣ ወትሩ ባርነት እዩ ዕጫይ። ተረዲኡካ ኣሎ? እዚ ዝብለካ ዘለኹ ከኣ ስደትን ባርነትን ኣጸቢቐ እንታይ ምዃኑ ግርም ገይረ ስለ ዝሰሓንክዎ፣ መሊሰ ድሕሪ ክንደይ ከርተት ከኣ ዕድለይ ጸቢቑ ናጽነተይን ክብረተይን ክርኢ ስለ ዝበቓዕኩ እየ እቲ ሓቀኛ ስምዒተይ ዝነግረካ ዘለኹ። ስለዚ ናጽነት ማለት ልዕሊ ኩሉ ክብረት ማለት እዩ። ሕራይ ገርግስ፣ መቸም ነዛ ዓለም ዝገደፍካላ የብልካን፣ ንኹላ ኢኻ ዜርካያ። እስከ እቲ ዝሃበትካ ትርጉም ህይወት ኣዕልለኒ። ርኢኻ ኣለኻ፣ መጀመርታ ኣብዛ ዓለም ንኹሉ ዜርካ ምርኣይ ብዙሕ ነገር እዩ ዝምህረካ። ማለተይ ብዛዕባ ፍጥረትካን ፍጥረት ናይዛ ዓለምን ይርድኣካ። ዓለም ብዙሕ ነገራት ጸይራ ትኸይድ ምዃና ናብ ውሽጣ ምስ ኣተኻ ኢኻ ትፈልጦ። ዓለም እሾኽ ምዃናን ጥዕምቲ ምዃናን ከይፈተንካ ክርድኣካ ኣይክእልን እዩ። ትርጉም ኣፈጣጥራኣን ኣፈጣጥራኻን ዝስወጠካ እቲ ሚስጥራ ክትፍትሻ ከለኻ እዩ ዝገሃደልካ። ተረዲኡካ ኣሎ? እዚ ክብለካ ከለኹ ግን ደሓር ምስ በሰልኩን ነዛ ዓለም ዘይረ ዘይረ ናብ ዓደይ ምስ ተመለስኩን ዝርድኣኒ ዘሎ ትርጉም ዓለም እዩ። እምበር ናይ ነገር ንእስነት ገና ምስጢር ናይዛ ዓለም ከይፈለጥኩ እግረይ ናብ ዝመርሓኒ ፈቐድኡ ኮለል ክብል ከለኹ እዚ ዝብለካ ዋላ ዋላ ይርድኣኒ ኣይነበረን። ሕጂ ኣደብ ገይረ ኮፍ ምስ በልኩ ዓለም ፈተነ ምዃና ከምቲ ኣዕራብ ዝምስልዎ ኸኣ ኣልመክቱብ ማየፍደል ማለት እታ ጽሑፍትኻ ምንም እንተኾነ ዘይትገድፈካ ምዃና ተገንዚበ። ብሓቂ ዓለም ከምቲ ንስኻ እትሓልሞን እትሕልኖን እሞ ብዘይ ትምህርትን ፍልጠትን ስቕ ኢልካ ጥራይ ብምኻድ ሚስጥራ ኣይትኸፍተልካን እያ። ከምኡ እንተኾይንካ ብዛዕባኻ ዕጅብ ኣይብላን እዩ። ተረዲኡካ ኣሎ? ስለዚ ኣብዛ ዓለም እንታይ ምግባር ይሓይሽ መስለካ? ከከም ኣመጻጽኣ ዓቕልን ኣፍልጦን ጌርካ ምቕባል እዩ ዘዋጽኣካ። እንታይ ኣሎ እሞ ካልእ? ሕራይ ገርግስ፣ ኣብዛ ዓለም ንምንባር ቀንድን ወሳኒትን ረቋሒ እንታይ እያ ምበልካ? ንሕና ደቂ ሰብ ኢና ሃለው እንብላ እምበር እታ ወሳኒት መፍትሕ ደኣ ኣይቀላልን ድያ? ካብ ክልተ ቃላት እኳ ዘይትሓልፍ። ምሳይ ኣላ፣ ምሳኻ ኣላ፣ ምስ ኩሉና ኣላ። እስከ በል ባዕልኻ ፍለጣ። ኣይፋልካን ባዕልኻ ደኣ ንገረኒ። ኣብዛ ጫፍ መልሓስና ኣላ። ተመስገን ፈጣሪ። ኣልሓምዱሊላህ ረብል ዓለሚን። በቃ። ነዛ መዐሸዊት ዓለም እትሕምቓ ንኹሉ ዝወረደካ ሕማቕ ይኹን ጽቡቕ ነገር ከከም ኣመጻጽኡ እናተቐበልካን እናተጸመምካን ንኽትነብር ተመስገን ምባል እያ። ልዕሊ ዝኾነ ዕግበት እትህበካ ንሳ እያ። ኣብዛ ዓለም ሰኣን ነዛ ዝብለካ ምባል ክንደይ ድያ ብኽቱር ጽጋብ ኣይትሓዙኒ ኢላ ነብሳ ተጥፍእ? ክንደይ ከ ኣላ ከምዚ ኸማይ ዘለዋ ዘይብላ ተመስገን እናበለት ልባ ኣስፊሓ በታ ዓቕማ ወፊራ እናኣተወት ዓጊባ ነዛ ዓለም ትሓልፋ። እቶም ተመስገን ዝብሉ እቶም ሃብታማት ልቢ ዝተዓደሉ እዮም። ገንዘብን ሃብትን ሃልዩካ ልብኻ ድኻ እንተኾይኑ መወዳእትኡ ገለ ነገር እንተጋጢሙካ እኮ ገመድ ሃቡኒ ሽቐቕ ክብል ምባል ዘይተርፍ እዩ። ኣነ በዛ ነብሰይ ናይዚ ኣብዛ ዓለም ብዙሕ ኮለል ዝበልክዎ ግዲ ኮይኑ ሃብታም ልቢ እየ ተዓዲለ። ክገርመካ ናይዚ ዓለም ነገር ዋላ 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 ዕጅብ ኣይብለንን እዩ። ተረዲኡካ ኣሎ? ሕራይ ገርግስ፣ ሓደ ሰብ ብኸመይ ሃብታም ልቢ ከጥሪ ዝኽእል ትብል? ብኸመይ ዶ? ኣብዛ ዓለም ኣብ ፍቕርን ስኒትን ክኣምንን ብእአን ክምራሕን እንከሎ። ፍቕሪ እኮ በብዓይነቱ ክመስል ይኽእል እምበር ኣብ መወዳእቱ ሓደ እዩ። ነዚ ግን ልዕሊ ኩሉ ንጹህ ልቢ የድልዮ። ኣነ በዛ ነብሰይ ሓደ ኣማንየ ዝብል ቀሺ ወይ ይኹን ሸኽ ብግዳማዊ መልክዑን ኣዘራርብኡን ጥራይ ርእየ ክፈርዶ የጸግመኒ። ቅድም ቀዳድም ክትጸሪ ኣለካ። ልቢ ከም ዝጸረየትን ከም ዘይጸረየትን ከኣ ብዘረባ ዘይኮነ ብተግባር እያ ትፍለጥ። ተረዲኡካ ኣሎ? በል ስማዕ፣ ሓንቲ ዝፈትዋ ዛንታ ክነግረካ እየ። ኣብ መስር ግብጺ ክልተ ወድን ጓልን መንእሰያት ነይሮም። ክልቲኦም ተምሃሮ ናይ ጃምዓ ዩኒቨርሲቲ እዮም። በቃ እንታይ እሞ ክትብሎ፣ ህልም ዝበለ ፍቕሪ ሒዝዎም። ፍቕሪ ዕውር ድዩ ዝበሃል ሓቀይ? ክልቲኦም ብዘይካ ሓድሕዶም ምፍቕቓር ካልእ ከይፈለጡ እናቐጸሉ እንከለዉ፣ ሓደ መዓልቲ እታ ጓል ብደገ ደጊኣ ጸኒሓ ንገዝኣ እናተመልሰት ከላ፣ ነቲ ኣፍቃሪኣ ካብ መስጊድ ክወጽእ ትርእዮ እሞ ትስንብድ። ንሱ ኸኣ እናጎየ መጺኡ ሕቑፍ የብላ እሞ፣ "እንቋዕ ተራኸብና፣ ናፊቐኪ እንድየ ጸኒሐ" ይብላ። ንሳ ግን ሰንቢዳ እያ ትጥምቶ ነይራ። "ኣበይ ደኣ ጸኒሕካ?" "ኣብ መስጊድ።" "እውይ፣ ኣንዳ ዘይፈልጥ ዝነበርኩ። እሞ ደኣ ሕጂ ወለድና እንታይ ክብሉና እዮም? ፍቕርና ኸ ከመይ ክኸውን እዩ? ኣቦይ ካብዞም ጽኑዓት ኣመንቲ ኦርቶዶክስ እዩ። እቲ ትምህርትና ምስ ወዳእና ሓዳር ክንገብር ዝተባሃልናዮ ከመይ ክኸውን እዩ? ከምኡ ኢለ እኳ እየ ሰንቢደ" ትብሎ። ንሱ ኸኣ፣ "ኣቦይ እውን ካብዞም ዓበይቲ መሻይኽ ሓደ እዩ። ንሱ እውን ካብ ኣቦኹ ዝገደደ ክኸውን ይኽእል እዩ። ግን ንሕና ብዓቢኡ እቲ ንኹልና ዝፈጠረ ፈጣሪ ዘፋቐረናን ንሓድሕድና ክንከውን ዝመረጸናን ስለ ዝኾንና፣ ነቲ ንፍቕሪ ዝፈጠረ ኣምላኽ ኢና ንሰምዕ። ስለዚ ንወለድና ወለዲ ስለ ዝኾኑ እቲ ድሌትና ንነግሮም። ኣይፋል ኢሎም እንተ ኣብዮምና ግን እቲ ውሳነ ኣብ ኢድና እዩ ዘሎ። ሕጂ ንኺድ፣ ኣነ ነቦይ ክነግሮ እየ፣ ንስኺ ነቦኺ ንገሪ" ተባሂሎም ይፈላለዩ። ከሕጽረልካ፣ ወዮም ኣቦታት ከም ዝበልዎ የለን ክሳደይ ንኻራ ይብሉ። ኣቦ ወዲ፣ "ድሕሪ እዚ ሕጂ ምስዛ ጓል ከይትቐርብ" ይብል። ኣቦ ጓል ብግዲኡ፣ "ድሕሪ ሕጂ ምስዚ ወዲ ዝተራእየ ይብሉኒ ከጥፍኣኪ እየ" ይብል። ካን ኣቕቢጾም። እቶም ብልቦም ዝተፋቐሩ፣ ኣብታ ንጽህቲ ልቦም ብዘይካ ንጹህ ፍቕሪ ካልእ ዘይነበሮም ፍቑራት፣ ኣብ መወዳእታ ወለዶም ዘይኮኑ ፍቕሪ ስዒርዎም ብናቶም ምርጫን ውሳነን ተመራዒዖም ንበይኖም ሓዳሮም ወጺኦም ኣብ ውላድ በጽሑ። ናይ ነገር ወላዲ ኮይኑ ሓደ መዓልቲ እቶም ክልተ ኣቦታት ደሃይ ደቆም ጠፊእዎም ሓድሕዶም ክጠያየቑ ይጅምሩልካ። በዚ በዚ እቲ ንጓሉ እቲ ንወዱ ክብሉ እናተመሓዘዉ ከዱ። ሓደ መዓልቲ ኸኣ ደቆም ሓዳር ገይሮም ዝቕመጥሉ ቦታ ፈለጥዎ እሞ ክልቲኦም ናብ እንዳ ደቆም ተጓየዩ። ማዕጾ ኳሕኳሕ፣ እትው። ሽዑ እቶም ብሓይሊ ፍቕሪ ሓዳሮም ዝመስረቱ መንእሰያት ነቶም ወለዶም ሪኦም ሰንቢዶም። ኣቦ ጓል ንጓሉ ክስዕማ ቅርብ እንተበለ ኣብ ኢዳ መጽሓፍ ኤንጅል፣ ወንጌል ሒዛ። እቲ ኣቦ ወዱ ንወዱ ክስዕም ቅርብ እንተበለ ቅዱስ ቁርኣን ሒዙ። መቸም እዞም መላእኽቲ በሎም ነቢያት ኣብ ክልቲኡ መጽሓፍቲ እዮም ዘለዉ። እቶም ክልተ ኣቦታቱ ነዚ ይፈልጡ እዮም። በቲ ንጹህ እምነትን ንጹህ ፍቕርን ደቆም ተገሪሞም ሓድሕዶም ተጠማሚቶም ስኽፍ። ሽዑ እቲ ኣቦ ወዲ ነቲ ኣቦ ጓል፣ "በል ዝሓወይ፣ ንሕና ንስሙ ኢና ነዚ መጽሓፍ ንሕዞ እምበር፣ ገና ልብና ከምዞም ናይ ደቅና ኣይነጽሀን ዘሎ። ስለዚ ነዞም ደቅና ሕጂ ኮፍ ከይበልና ከለና ንፍቕሮምን ሓዳሮምን መሪቕና ንኺድ" ብምባል ንሓይሊ ፍቕርን እምነትን ብተግባር ካብ መንእሰያት ደቆም ተማሂሮም ተታሒዞም ከዱ ንብለካ። እዚ እንታይ የርእየካ መስለካ? ኣብዛ ዓለም ክሳብ ዘለኻ ብፍቕርን ስኒትን ንሓቂ ሒዝካ ምኻድ ሓደ ካብ ቀንዲ መፈጠር ንጹህ ሰብ ምዃኑ። እምነት ከኣ ሕልናኻን ነብስኻን ኣጽሪኻ እዩ ዝተሓዝ። ተረዲእካ ኣሎ? ሓቂ ሒዝካ ምኻድ ከኣ እታ ኣብ ዓለም ቀንዲ ነገር እያ። ወደሓንካ። ገርግስ፣ ካብ ኢድካ ጋዜጣ ኣይትፈልን ኢኻ እሞ እስከ ብዛዕባ ንባብ ገለ በለኒ። ብቐጻሊ ተንብብ ዶ? ምንባብ ዓቢ ዕረፍቲ ዝበኒ ልምዲ እዩ። ካብ ቀደም ኣትሒዘ ከንብብ ዋላ ዋላ ሰልኪኒ ይፈልጥን። መመሊስካ ኣንብብ፣ መመሊስካ ወስኽ እዩ ዝብለኒ። ሎሚ ሎሚ እዛ ሓንቲ ዓይነይ እናደኸመት ተሰክፈኒ ኣላ እምበር፣ ምንባብ እኮ ብዙሕ ፍልጠት እዩ ብናጻ ዝዕድለካ። ሕጂ ኣነ ብፍላይ ነታ ናይ ዓረብ ጋዜጣ ኣይገድፋን እየ። እቲ ፊደላታ ኸኣ ድቕቕ ይብለኒ ኮይኑ እምበር። ግን ወልፊ ኮይኑኒ ንዓ ኣይትበል፣ ነታ ናይ ትግርኛን እንግሊዝን ግድን ከንብበን ኣለኒ። ምኽንያቱ በለኒ ንባብ እዩ ፍልጠት ዝህበካ። ሰሚዕካ ኣለኻ? ኣንባቢ እንተኾንካ፣ ወላ ድኻ ኹን ጠሚኻ ከለኻ እውን ትዓግብ ኢኻ። ከመይ ማለት? ከመይ ዶ? ከምቲ ንኸብድኻ እኽለ ማይ ዘድልዮ፣ ንሓንጎልካን ልብኻን እውን መግቢ የድልዮ እዩ። ፍልጠት ከኣ ርኢኻ ኣለኻ፣ ስንቂ ሓንጎል እዩ። በል ስማዕ ክነግረካ። ንበል ንሓደ ጽቡቕ ገዛ ዋንኡ ዓሻ እንተኾይኑ፣ እተዎ ዶ መጻካ? ኣይመጻካን እዩ። ሃብትን ገንዘብን ደኣ ዘይመጻኢን ከያዳይን እዩ። ሃብቲ ሒዝካ ደንቆሮ ዘየንብብ ካብ ምዃን የድሕነና። ጸጋ ዘይኮነ መከራ እዩ። ብኽቱር ጽጋብ ፊዕፊዕ ኢልካ ባዕልኻ እውን ኣብ ዘይውደቕ ምውዳቕ ኣሎ እኮ እዩ። ጸጋ ምስ ፍልጠት ንኽተራኽቦ ኸኣ በቲ ዓቕምኻ ምንባብ ዝመስልዎ የለን። ነብስኻን መፈጠር ናይዛ ዓለምን ክትርዳእ እንተደሊኻ ኩሉ ግዜ ወላ ከምዛ ዘለኻያ ነዛ ዓለም ከምዛ ዘላታ ተቐቢልካ እናንበብካ ኺድ። እናንበብካን እናፈለጥካን ምንባር ዝመስልዎ የለን። ወላ ዝገጠመ ሽግር ይግጠምካ፣ ዘመዛዝን፣ ዓቃል፣ ዕጉስን ሃብታምን ልቢ ከተጥሪ ስለ ዝሕግዘካ ኸኣ ወትሩ ዕጉብን ሕጉስን ኢኻ። ኣነ በዛ ነብሰይ እንድዒ ከምኡ እየ። ብሓቂ ዘንብብ ሰብ ሚስጥር ናይዛ ዓለም ስለ ዝገሃደሉ ዋላ ዋላ ዘበሳጭ ይኹን ዘዕበድብድ ነገር የብሉን። ንኹሉ ከም ኣመጻጽኡ እናገጠመ ንኹሉ ይኽእሎ። እዛ ዓለም መቐረት ትህበካ እኮ ብቐጻሊ እናፈለጥካ ክትከይድ ከለኻ እዩ። እንታይነት ዓለምን ነብስኻን ንምፍላጥ ከኣ ምንባብ፣ ምምሃር፣ ኮታ ፍልጠት ምድላብ የድሊ። ንዓይ ሓደ ካብቲ ዝገርመኒ ነገር ዶ ክነግረካ? ዓይንን ኣእምሮን ተዓዲሉ ክነሱ ነዛ ምንባብ ዝብልዋ ዋላ ቅርብ ዘይብላ ሰብ እዩ። እዚ ከምዚ ዓይነት ሰብ ከኣ ብፍላይ እንተጸጊቡ መከራ እዩ። ብልዕን ምቾትን ከም ሰብ ኣይቆጽረናን እዩ። እንታይ ደኣ ፍልጠትን ልቦናን። ኣነ በዛ ነብሰይ ምንባብ ከምዚ ኣፍ ደገ ናይ ዓለም ከፊቱ ውሽጣን ውሻጣን ንኽሪኣ ዝዕድመኒ ገይረ እየ ዝሪኦ። ብኡ ዘናጋዕ፣ ንዑ ኣንቢበ ስሕቕ፣ ካብኡ ተበጊሰ ኸኣ ኣስተንትነ ሓስብ። ሕራይ፣ ከተንብብ ከለኻ ስቕ ኢልካ ዝረኸብካዮ ዲኻ ተንብብ ወይስ ከመይ ስቕ ኢልካ ማለት? ከተንብብ ከለኻ እኮ ኣእምሮኻ ክተስርሖ ኣለካ። ተረዲእካ ኣሎ? ዝኾነን ዘይኮነን ብሽም ምንባብ ስቕ ኢልካ ክትኣኻኽቦ የብልካን። ብዙሕ ከተንብብ፣ ሬድዮታት እውን ክትሰምዕ ትኽእል ኢኻ፣ ግን እቲ እትቕበሎን እቲ ዘይትቕበሎን መሚኻ ክትፈልጦን ከተስተማቕሮን ኣለካ። እቲ ቀንዲ ወሳኒ እዩ ዝብሎ ግን ኣብዛ ዓለም ብህይወት ክሳብ ዘለኻ እናፈለጥካ እናንበብካ ምንባር እዩ እቲ ዝበለጸ። ስለምንታይ በለኒ? ፍልጠት ልዕሊ ሃብቲ ስለ ዝኾነ። ወደሓንካ። እስከ ገለ ካብ ዝምስጣኻን ብቐጻሊ እተስተማቕረንን ምስላታት ወይ ጥቕስታት ንገረኒ። ብዙሕ እዩ ሕጂ እሞ ከመይ ገይረ በብሓደ ክዝክሮ? ግን ደሓን ሓደ ክልተ ወስ ክብለካ። በል ስማዕ፣ ሱዳን ክምስሉ እንታይ ይብሉ መስለካ? ኣዱንያ ዮም ዓሰል ዮም በሰል። እንታይ ማለት እዩ እዚ እንተኢልካኒ ኸኣ፣ ዓለም ሓደ መዓልቲ መዓር፣ ሓደ መዓልቲ ኸኣ ዕረ ኢልካ ክትትርጉሞ ትኽእል ኢኻ። እምበር ዮም በሰል ማለት ሓደ መዓልቲ ሽጉርቲ ማለት እዩ። ሓቆም እዮም። ኣሎ መዓልቲ ከምዚ መዓር መቂሩካ ዝውዕለሉ፣ ኣሎ ኸኣ ከም ሽጉርቲ እናዓርዓረ እንተቐለጥካዮ እውን እናንብዐ ዘውዕለካ መዓልቲ። እዚ ኸኣ እዛ ዓለም ሙሉእ ዝበሃል ነገር ይብላን ማለት እዩ። እቲ ፈተናታታ ዝተዛነቐ እዩ። ስለዚ ዓሰል ኮይና ክትውዕል ከላ ንጽባሒቱ ከም በሰል ከተንብዓካን ክትዕድዕረካን መፈጠራ ምዃኑ ዘክር ማለት እዩ። ተረዲኡካ ኣሎ? እዚኣ ትኣኽለካ እያ። ሓንቲ ወሰኽ ዝወቕዐ እኳ ዝደግም ኢልካ በል እስከ ጽናሕ። እወ፣ መሊሶም ከኣ እንታይ ኢሎም ይምስሉ መስለካ? ኣዱንያ ኣሕላም ማለት እዛ ዓለም ከምዚ ሕልሚ እያ ይብሉ እዮም። እንድሕር ከተማርርን ከተንጸርጽርን ሪኦምኻ ከኣ፣ ያ ናስ ላዝም ተስቡር፣ ኢዛ ሰበርታ ጀበርታ፣ ኢዛ ማስበርታ ከፈርታ ይብሉኻ። ከምዚ ትዕግስቲ እንተገበርካ ረባሕካ፣ ኣይገብርን'የ እንተበልካኸ ሓጣእካ ማለቶም እዩ። ሓቆም ከኣ ዓቕሊ ዋጋ በቕሊ እኳ ዝበሃል። ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። እቲ ጉዕዞ እንክዛዘም። ኣብ መፋርቕ ወርሒ መጋቢት ናይ 2010 እዩ። መካይን ሰርቪስ ሚኒስትሪ ዜና ከካብ ኩርናዓት ኣስመራ ብንግኡ ዝጸዓንኦም ኣባላት ኣብ ኣፈፌት ናይቲ ቀጽሪ እናውረዳ እንከለዋ፣ ካብታ ዝተሳፈርኩላ ናይ ኣኽርያ መኪና ወሪደ ምስ ጋዜጠኛ ኣቡበከር ዓብደልኣወል ተራኸብና። "ዞባ ደቡብ ከመይ ኣሎ?" ኢለ፣ "ኣንታ ገርግስከ ከመይ ኣሎ?" ክብል ሓተትኮም። መልሲ ኣቡበከር ከምቲ ናይ ቅድሚ ሕጂ "ደሓን እዩ፣ ሰላም ይብለካ" ዝብል ኣይነበረን። እኳ ደኣ ነቲ ማዕጓር ገጹ እስር ኣበሎ። "ስራሕ ደሓን እዩ፣ ገርግስ ግን እንታይ ሓሚሙ ድዩ ወይ ስራሕ ገዲፎ ድዩ?" ኪኖ እዚ ካልእ ኣይተጸበኹን፣ ንኻልእ እውን ኣይሃብኮን። "ኣይፈለጥካን ዲኻ? ገርግስ መስኪናይ ቅድሚ ክልተ ቅነ እንድዩ ዓሪፉ።" "እንታይ? ዓሪፉ?" ነቲ ዝሰማዕክዎ ብቐሊሉ ክኣምኖ ኣጸጊሙኒ። ኣፈይ ከፊተ ንኣቡበከር ጠመትኮ። "መስኪናይ ዓሪፉ" ክብል ነቲ ሕማቕ ዜና ኣረጋገጸለይ። "ስለምንታይ ግን ዘይነገርኩምኒ? ስለምንታይ? ኣብ ቀብሩ ክርከብ ነይሩኒ" በልክዎ። "ኣነ እውን ብስራሕ ስለ ዝተንቀሳቐስኩ ኣይቀበርኩን። ኣብርሃም ዮሃንስ ግን ቀቢሩ ነይሩ" ኢሉኒ ናብቲ ዓቢ ህንጻ ገጹ ተኣልየ። እቲ ንጎ ምድሪ ዝሰማዕክዎ መርድእ ንመላእ ህዋሳተይ ብሓዘን ወረሮ። ካብ ኣቡበከር ተፈልየ፣ ኣብታ ኣዘውቲረ ኮፍ ዝብለላ ብሕት ዝበለት ጣውላ ካፍተርያ ስራሕና በይነይ ኮፍ ክብል እንከለኹ፣ እቲ ኣብ ውሽጠይ ጸኒሑ ብመገዲ ህዋሳተይ ከዕልል ዝጀመረ ገርግስ ብሓሳብ ኣብታ ኣብ ጎነይ ዝነበረት መንበር ኮፍ ኢሉ ነይሩ። "ሰሚዕካ ኣለኻ? እዛ ዓለም እሾኽ እያ፣ ግን ምጽዋራ የድሊ" በለኒ ኣብ ጎንዲ እዝነይ ብሕሹኽታ። እቲ ሰሚዕካ ዘይጽገብ ድምጺ ዕላሉ ኣብ ኣእዛነይ ምስ ደወል ቤተ ክርስቲያን እንዳ ከኒሻ ከቃልሕ እንከሎ፣ ኣብ ኣዒንተይ ዝተቐጀለ ምስሉ ብንብዓተይ ክድብዝዝ ተፈለጠኒ። ካብታ ኮፍ ዝበልኩዋ ንብዓተይ እናደረስኩ ተንሲኤ፣ ናብ ቤት ጽሕፈተይ ክቕንዕ እንከለኹ ኣይተረድኣንን። ወረቐትን ቢሮን እውን ክሕዝ ከምኡ። ነታ ጻዕዳ ወረቐት ብርዐይ ሸኸልኩላ። ኣጻብዕተይ ብኽቱር ሓዘን ምንቅስቓስ ተጸገማ። ኣዒንተይ ግን ሕጂ እውን ኪኖቲ ዝጋረደ ንብዓት ነቲ ኣብ ልዕሊ ጻዕዳ ወረቐት ህይወት ዝዘርአ ምስሉ ኣቕርባለይ። ብእዝኒ ሕልናይ ዝዛረየ ድምጺ ገርግስ ዘበራበረን ኣጻብዕተይ ብግዲኤን ብደመ ነፍሲ ክሓናጥጣ ጀመራ። ኣብታ ጻዕዳ ወረቐት ብፍሩያት ፊደላት "ገርግስ፣ እቲ ጉዕዞ እንክዛዘም" ጸሓፍኩሞ፣ ነቶም ቀስ ብቐስ ኣብ ኣእምሮይ ክውህለሉ ዝጸንሑ ሕቶታት እናገማዳሕኩ ሓደ ሰብ ዘከርኩም፣ ኣብርሃም። ነታ "ዝወዓለ እንገርካ፣ ዝቐበረ የርድእካ" ዝብልዋ ምስላ ትርጉም ንምልባስ ከኣ፣ ምስታ ኣብርሃምን ገርግስን ንመወዳእታ ግዜ ዝተራኸቡላ ዕለትን፣ ከምኡ እውን ኣብቲ ስነ ስርዓት ቀብሩ ዝተፈጸመትላ መዓልቲ ዝነበረ ሃዋህውን ገለ በል ንኽብሎ ተሌፎን ኣልዓልኩም። ሓሳበይ ምስ ኣካፈልኩ ኣይተደናጎየን። ድሮ ብተበግሶኡ ንጦብላሕታ እታ ዕለት ሰኒድዎ ጸንሓኒ። እንሆ ዝኽሪ ብርሃም። ጆርጆ! ጆርጆ! ኣነ እየ ጸዊዐዮ። መን ኢኻ? ኢሉ ንኽርእየኒ ግልጽልጽ በለ ገርግስ። ኣብ ልዕሊኡ ኣብ ዝነበረት ደርቢ ኮይነ ብመስኮት ቤት ጽሕፈተይ ተቐልቂለ ስለ ዝጸዋዕክዎ ግን ክርእየኒ ኣይከኣለን። ኣነ ኣብርሃም እየ ጆርጆ። ዘለኹ ቦታ ሓበርክዎ። ኦ፣ ኣብርሃለይ ዲኻ? ኣንታ እምበር ዶ ኣለኻ? እንታይ ደኣ ኢልካ ትጠፍኣኒ ዘለኻ? ብቋንቋ ዓረብ ገይሩ ሓንቲ ምስላ ተዛረበ። ትሕዝቶኣ ድምቀት ትርኢትካ ክንድቶም ኣብ ዝረሓቐ ርሕቀት ጠፈር ዝቕመጡ ከዋኽብቲ ኮይኑስ ሃሲስካና ዘስምዕ እዩ ነይሩ። ኣብ ቋንቋ ዓረብ ዘሎ ምስላን ጥቕስን ጽቡቕ ገይሩ እዩ ዝፈልጦ። ኣብ በቦትኡ ድማ ይጥቀመሉ። መገሻታት በዚሑ። ሕጂ ግን ሰዓት 10 ኣኺሉ ኣሎ እሞ ብሓደ ሻሂ ክንሰቲ ኢና። ግርም ሕራይ። ብድሕሪ እዚ ተተሓሒዝና ናብ ካፈተርያ ቤት ጽሕፈት ዞባ ደቡብ ወረድና። መራፈዲ ዝኾነና ሻህን ባንን ኣዚዝና ኸኣ ዕላል ጀመርና። ምስ ገርግሽ እተሕልፈን ደቓይቕ ቁም ነገርን ምዝንጋዕን እየን። ኣብ ቁም ነገሩ ምዝንጋዕ ኣሎ። ኣብቲ ምዝንግዑ ኸኣ ቁም ነገር ኣሎ። ብሳላ እዚ ንገርግሽ ዘይፈቱ ሰራሕተኛ ኣይነበረናን። ዓብዳት ከመይ ኣሎ? ገርግሽ ሓቲቱኒ። ዓብዳት ጽቡቕ ኣሎ። ቅድሚ ገለ መዓልታት ተራኺብና ኔርና። ንሱ እውን ሰላም ኢሉካ። ዓብዳት ዓቢ ሰብ እዩ። ሰዲሩ ዶ? እዛ ሕቶ እዚኣ ካብ ልሳኑ ዘይፈልያ ሕቶ ነበረት። እንተ ደኣ ወሊድካ ትረግእ ኢኻ። ናይ ዓለም ጸጋ እውን ትረኽቦ ኢኻ ዝብል ርድኢት ስለ ዘለዎ፣ ኣብ ዘዝረኸበካ እዋን፣ "ቆልዑ ወሲኽኩም ዶ?" ኢሉ እዩ ዝሓትት። "እወ፣ ከምኡ ዝበለኒ መስለኒ። ሰሚዕካ ኣለኻ? ሰብ ብሃገሩን ብውላዱን እዩ ዝኸብርን ዝኾርዕን። ትዝክር ዶ? ንስኻ እኮ ኢኻ ምስ ዓብደልቃድር ዘራኸብካኒ።" "እወ፣ ጽቡቕ ኣለኻ። እሞ ጽቡቕ ዶ ገይረ? ዋላስ?" "ጽቡቕ እምበር። ንዕኡ ምስ ረኸብኩ እንድየ ኣብ ውሽጠይ ዝነበረ ተመክሮ ክነግፍ ዕድል ዝረኸብኩ። ቅድሚ ሕጂ እኮ ንተመክሮይ ንውልቀ ሰባት ጥራሕ እየ ዘካፍሎ ዝነበርኩ። ምስ ዓብዳት ድሕሪ ምርኻብና ግን ንሃገር ምሉእ ከዕልሎ ዕድል ገይረ። ስማዕ ኣብርሃም፣ ሰባት ካብ ተመክሮይ ክመሃሩ ክቱር ድሌት ነይሩኒ፣ ብፍላይ ከኣ መንእሰያት።" "ከመይ? ማለትሲ ከመይ ኢልካ ደኣ ናብ መንእሰያት ኣድሂብካ?" ናብታ ናይ መንደቕ ሰዓት ገጹ ምጥማት ስለ ዘብዝሐ፣ ሓዲጉኒ ንኸይከይድ ክጸምዶ ዝኽእል ሕቶ ደርበኹሉ። "ከመይ ዝብል ለባም! ስማዕ፣ ልቢ ጎበዝ ኣብ ደረቱ ተባሂሉ እዩ። እዚ ምስላ እዚ ተራ ዘረባ ከይመስለካ። ሓቅነቱ ኣብ ውሽጢ ተመክሮይ ሰፊሩ ዘሎ እዩ። መምህረይ ሃሪሙኒ ኢልካ ዶ ደኣ በተግ ኢልካ ካብ ገዛኻ ውጻእ እዩ? ንጌጋይ ካልእ ጌጋ እናወሰኽኩ ዝተጓዓዝክዎ ጉዕዞ ትፈልጦ ኢኻ። ካብ ሃገር ናብ ሃገር ክናጠር ዘሕለፍክዎ ዓመታት ውሑድ ኣይኮነን። ኣብ መወዳእትኡ ግን ተጋዲልካ ናጽነት ኣምጺኻ። ንሱ ካልእ ምዕራፍ እዩ። ምስ ዕድመ ዝመጸ ብስለት ዝፈጠሮ ቁም ነገር እዩ። ሽዑ ልበይ ኣብ ደረተይ ወሪዳ ናብ ግቡእ ሰፈራ ተመሊሳ ነይራ።" ከምዚ እናበልና ነዊሕ ኢና ኣዕሊልና። ወዮ ደኣ ዓረብ ዘይፈልጥ ኮይነ እምበር፣ ኣብ መንጎ መንጎ ናይ ዓረብ ምስላታትን ጥቕስታትን እናሓወሰ እዩ ዘዕልለኒ ነይሩ። ነቲ ምስላታትን ጥቕስታትን ክትርጉመለይ ከሎ ኸኣ፣ ዓረብ ብዘይምኽኣለይ ብሓቂ የጉህየኒ ነበረ። ደሓር ግን ሃንደበት ብድድ በለ። ንኽፋነወኒ ኸኣ ኢዱ ሰደደለይ። "ናበይ ደኣ ደሊኻ?" ኢዱ ከይፈነኹ ሓተትክዎ። "ሰዓት ኣኺላትኒ።" "ናይ ምንታይ ሰዓት?" "ቀለብ ከብዲ ካብ ገበርናስ ቀለብ ርእሲ ከነምጽእ።" ብኢዱ ገይሩ ናብ ርእሱ መልከተለይ። ንጋዜጣ እዩ ቀለብ ርእሲ ዝብሎ። በቲ ድኹም ኣዒንቱ ገይሩ ጋዜጣታት ዓረብን ትግርኛን ከየንበበ ክውዕል ኣይክእልን እዩ። ከምኡ ክንዲ ዝኾነ ምስታ ናይ ዋርድያ ስርሑ ደሪቡ ነቲ ናይ ቤት ጽሕፈት ጋዜጣታት ዘምጽኣልና ንሱ ነበረ። ገርግስ ብሽክለትኡ ተወጢሑ ከምቲ ልሙድ ብህድኣት እናዘወራ ነቲ ነዊሕ ካብ ቤት ጽሕፈት ዞባ ደቡብ ናብ ገበላ ዝወስድ ጽርግያ ክጓዓዞ እንከሎ ኣብ ቤት ጽሕፈተይ ኮይነ ብመስኮት እከታተሎ ነይረ። እዛ ህሞት እዚኣ ኸኣ ኣብ ኣእምሮይ ናይ መወዳእታ ናይ ምርእኣይና ነቑጣ ኮይና ተመዝጊባ ትርከብ። ድሕሪ ናይ ሓደ ሰሙን መገሻ ናብ ከተማ መንደፈራ ክኣቱ ከለኹ፣ ሰባት ኣብ መናድቕን ፓሎታትን ዝተጠቅዐ ወረቐት ኣጒጎም ክነብዎ ረኣኹ። ሽዑ ሓድሽ ዝወጸ ምልክታ ወይ ከኣ ናይ መርድእ ወረቐት ክኸውን ከም ዝኽእል ገመትኩ። ደሓርሲ ኣነ እውን ከም ሰበይ ናብቲ ሰሌዳ ምልክታ ገጸይ ሰጎምኩ። ሽዑ ርእሰይ ኣብ ክልተ ዝተፈለጸት ኮይኑ ተሰምዓኒ። እቶም ኣብ ከባቢይ ዝነበሩ ሰባት ግን ከምዚ ኸማይ ኣይነበሩን። ንሓድሕዶም ግን፣ "ገብረ ገርግስ መንግስቱ ደኣ መን እዩ?" እናተባህሉ ይተሓተቱ ነበሩ። ተቐላጢፈ ናብ ቤት ጽሕፈት ኣምራሕኩ። ኩሉ ሰብ ስን ኢሉ ነይሩ። ሰዓት 3 ኮይኑ ብምንባሩ ኸኣ፣ ኣባላት ቤት ጽሕፈት ናብ መቓብር ሓርበኛታት ንምብጋስ ክዳለዉ ጸንሑኒ። እንሆ እቲ ዝነበብክዎ ዜና ዕረፍቲ ሓቂ ኮይኑ። እቲ ካብ ሕሉፍ ተመክሮኡ ተማሂሩ፣ ብመገዲ ጋዜጣ ሓዳስ ኤርትራ ኣቢሉ ሰባት ዝመሃረ ገርግስ መንግስቱ ተሰዊኡ። እቲ ብዕጫ ንእስነት ተደፋፊኡ፣ ኣብ ዝተፈላለያ ክፍለ ዓለማት ሃገራት፣ ከተማታት፣ ብባሕርን ምድርን ዝኾለለ ወልደ ገርግስ፣ ብ5 መጋቢት 2010 ካብዛ ዓለም ብሞት ተፈልዩ። ካብታ ደብዳቤ ቅንዕ ኢለ፣ ነቶም ኣብ ኣእምሮይ ክመላለሱ ዝጀመሩ ሕቶታት ምስሳይ እውን ኣይቋረጽኩን። ናይቶም ሕቶታት መልሲ ብጭቡጥ ካብ በዓልቲ ቤት ነፍስሄር ወልደ ገርጊስ መንግስቱ፣ ማለት ገርግስ፣ ወይዘሮ ሉቻ ሃይለ ክረኽቦ ከም ዝኽእል ብምሕሳብ፣ ናብ ዓዲ መንጎቲ ዝበጽሓሉ ዕለት ጥራይ ኸኣ ናፊቐ። ኮነ ኸኣ፣ ዋላ እኳ ቁሩብ ግዜ እንተመጠጥኩ፣ ነቶም ሒዘዮም ክንቀሳቐስ ዝጸናሕኩ ሕቶታት ቋጺረ፣ ካብ ኣስመራ ናብ ዓዲ መንጎቲ ዝበጽሓላ ዕለት ኣኸለት። መንደፈራ በጺሐ፣ ናብቲ ዓዲ ዘሰንዩኒ ሰባት ሃሰው ኢለ። ብዙሕ ከይሃለኽኩ፣ ንጋዜጠኛታት ኣቡበከርን ዕቑባ ሚካኤል ተስፋሃንስ ማለት ጆርጆን ምስ መምህር ሳምሶም ተስፋጽዮን ኣሰንየ፣ ኣብ ሰዓታት ድሕሪ ቀትሪ ናብታ ካብ መንደፈራ ኣስታት 7 ኪሎ ሜተር ርሒቓ ዝተደኮነት ዓዲ መንጎቲ ንምብጻሕ ብመኪና ተበገስና። ኣብታ ዓዲ ምስ በጻሕና፣ ነታ ኣብ ጥቓ መባእታ ቤት ትምህርቲ ዓዲ መንጎቲ እትርከብ ገዛ ነፍስሄር ገርጊስ ኣጣይቕና ኣይሰኣንናያን። ነዞም ካብ መኪና ዝወረድና ኣጋይሽ ናብ ቅርዓት ገዝኦም ከነቕንዕ ዝረኣየ ተምሃራይ ሮቤል ወልደ ገርጊስ፣ ነቲ ምስ ኣዕሩኽቱ ዝጀመሮ ጸወታ ገዲፉ ናባና ቀረበ። ኣዒንተይ ነታ ተዓጽያ ዝጸንሓትና ገዝኦም እናረኣያ፣ "ማማኸ የላን ድያ?" ተወኪሰዮም። ሮቤል ኣጋይሽ ከም ዝመጹ ንምሕባር ናብቲ ወላዲቱ ወይዘሮ ሉቻ ሃይለ ዝነበረትሉ እንዳ ጎረቤት ጎየየ። ኣይደንጎየትን፣ ንታሕሳስ ልደ ጓላ ዲያና ኣኸቲላ ጠበሽ በለት። ተመስገንን ኣቤልን ግን ናብ ቤት ትምህርቲ ምስ ከዱ ገና ከም ዘይተመልሱ ድሒረ ፈለጥኩም። ባብ ገዝኦም ምስ ተራሕወ ናብ ውሽጢ እታ መረባዕ ኣተና እሞ ገሌና ኣብ መንበር፣ ገሌና ኣብ ንእዲ ኮፍ በልና። ድሕሪ ናይ ገለ ደቓይቕ ዕረፍቲ ኸኣ ገለ ካብተን ምሳይ ክንቀሳቐሳ ዝሓገያ ሕቶታት ክውርውር ጀመርኩም። ነታ ናይ ፈለማ ሕቶይ ወይዘሮ ሉቻ ነተን ቅድሚ ገርግስ ምማቱ ዝነበራ መዓልታት ክትዝክር እየን ደሪኸናኣ። ሓሚሙ ስራሕ ደው ዘበለላ ብግእዝ ለካቲት ኪዳነ ምህረት እዩ ነይሩ። 26 ለካቲት 2010 ማለት እዩ። ትሽዓተ መዓልታት ሓሚሙ ኣብ 10ይ መዓልቲ እዩ ብ5 መጋቢት ንግሆ ኣብቲ ተምሃሮ ዝወፍርሉ ሰዓታት ዓሪፉ ኢላ ዝን በለት። ኣነ እውን ኣብ ውሽጢ እታ ናይ ዝንታ ካልኢት ነታ ገርግስ ብዛዕባ እታ ንፈለማ ጉዕዞ ስደት ክብገስ እንከሎ ኣንጊሁ ካብ ቤቱ ዝወጻላ ህሞት ኣመልኪቱ ከዕልለኒ ከሎ ተራእየኒ። ከምታ ወጋሕታ ምድሪ ንስደት ዝወፈረ፣ ወጋሕታ ምድሪ ድማ ናብ ዓዲ ኩልና ምኻዱ እናገረመኒ ኸኣ፣ ወይዘሮ ሉቻ ዕላላ ክትቅጽለለይ ተጸበኹ። ወልደ ገርጊስ ኣዝዩ ጸዋር እዩ። ኣልዕሉኒ ኣንብሩኒ ከይበለና፣ ደሓን እየ ኣይትሻቐሉ እናበለ እዩ ዓሪፉ። ይዝከረኒ እቲ ፈለማ ሓሚሙ ኢሎም ካብ ስራሕ ምስ ኣምጽዎ፣ ንጽባሒቱ ደሓን እየ ስራሐይ ክኸይድ ኢሉኒ። በጃኻ ዕርፍ፣ ሓሚምካ ከለኻ ኣይትኺድ ኢለዮ። ኣይሰምዓንን። እታ ሽዑ ዝመለሰለይ ኣይርስዓን እየ። እንታይ ኢሉኒ መስለካ? ዕረፍቲ ምስ ሞትካ እዩ ኢሉኒ። ብሽክለቱ ኣልዒሉ ኸኣ ወፊሩ። ኣብታ ኣጋ ፍርቂ መዓልቲ ኸኣ በርቲዕዎ ተመሊሱ። ብድሕሪ ኣይተንስአን። ኣብ ርእሲ እቲ ሕማም እቲ ብከብዲ እግሩ ዝነበረ ስኪጆ የሳቕዮን የቕንዝዎን ነይሩ። እንተ ንሱ ግን እንትርፎ ደሓን እየ፣ ኣየንጸርጽር፣ ገልብጡኒ ይብል፣ ኣንብሩኒ ይብል። ክሳዕታ ዝዓረፈላ ዕለት ሕማቕ ከይወጾ። ብዓንተብኡን ወልደ ገርጊስ ብነብሱ ብዘይካ ጥዑም ዘረባን ዳእላን ካልእ ኣይፈቱን እዩ ዝነበረ። ግን ይመስገን ፈጣሪ፣ ካብዚ ኩሉ ከርተት ኣብ መወዳእታ ንዓዱ ተመሊሱ ኣብ ሓዳርን ውላድን ምብቅዑ ኸኣ ዕድለኛ እዩ። ገለ ሰባት፣ ኣንታ ገርግስ፣ እዚ ኩሉ ወጻኢ ኔርካስ ናብዚ ዓዲ ትምለስ፣ ኣብ ወጻኢ ዘይተርፍ ዝነበርካ ይብልዎ እሞ፣ ንሱ ኸኣ፣ በሉ ክትፈልጥዎ፣ ካብ ዓዱ ዝወጸ ትንፋሱ ከም ዝወጸ፣ ደጊም ንዓይ ወጻኢ እዞም ደቂ እዮም ኢሉ ይምልሰሎም ነይሩ። ሓቁ ኸኣ ዓዱ ምስ ተመልሰ እንሆ ከቢሩ ዓዲ ብምልእታ ብኽብሪ ኣብ መቓብር ሓርበኛታት ሓመድ ኣዳም ኣልቢሳቶ። ኢላ ዕላላ ምስ ዛዘመት፣ እታ ዝነበርናያ ገዲም መረባዕ ንዝኽሪ ገርጊስ ንንውሕ ዝበለ ካልኢት ብረዚን ስቕታ ተዋሕጠት። ስነ ስርዓት ቀብሩኸ ከመይ ተፈጺሙ? እታ ካልእ ክፈልጣ ዝተሃንጠኹላ ሕቶ ነይራ። ነቲ ሽዑ ዝነበረ ሃዋህው ዝገልጸለይ ሰብ ርሑቕ ከይከድኩ ረኺበ። እነኹ ነታ ኣብርሃም ዮሃንስ እብር ነታ ዕለት ኣመልኪቱ ዝለኣኸለይ ጽሕፍቲ እንብባ። መቓብር ሓርበኛታት ከተማ መንደፈራ፣ ፈለማ ምጡን ብዝሒ ብዝነበሮ ቀባራይ፣ ጸኒሓ ኸኣ ድሒሩ ብዝስዕብ ቀባራይ ከተዕለቕልቕ ተራእየት። ታሪኽ ህይወት ስዉእ ገብረገርግሽ መንግስቱ ተነቢቡ። ሬሳ መስዋእቱ ሓመድ ኣዳም ለቢሱ። ብሓቂ ኸኣ ንገርጊስ ዝበቅዕ ምዕሩግ ዝኾነ ስነ ስርዓት ቀብሪ ተፈጺሙ። እቲ ዋሕዚ ቀባራይ ግን ክሳብ ቀቢርና እንምለስ መመሊሱ ይቕጽል ነበረ። ቀቢርና እናተመለስና ክንድቶም ዝቐበርና ዝኸውን ህዝቢ ቀብሪ ንኸርክብ ናብ መቓብር ሓርበኛታት ገጹ ዘብዘብ ክብል ምስ ረኣኹ ግን ከይገረመኒ ኣይተረፈን። እቲ ሽዑ ስለምንታይ እዩ ከምኡ ዝኸውን ነይሩ ክፈልጥ ኣይከኣልኩን። ደሓር ካብ ገለ ሰባት እታ ኣብ ሰሌዳታት ምልክታ ዝተጠቅዐት ወረቐት መርድእ ግግይቲ ምንባራ በብኣፎም ክዛረቡ ዝሰማዕኩ። ሓደ ካብቶም ድሒሮም ዘርከቡ ቀባሮ ብዓውታ፣ "ንገብረገርጊስ ዝፈልጦ ሰብ የለን። ንሕና ንፈልጥ ንገርግስ ጉዕዞ 50 ዓመት ኢና። ስለዚ ኣብ ጎኒ ስሙ ገርግስ ጉዕዞ 50 ዓመት ዝብል ጽሑፍ ከተስፍሩሉ ነይሩኩም" ክብል ምስ ሰማዕኩ እዩ ተረዲኡኒ። ሓደ ካልእ ሰብኣይ ድማ፣ "ንገርግስ ሃገር ሙሉእ እዩ ዝፈልጦ። ብሳላ ገርግስ ጋዜጣ ምንባብ ዝጀመርና ሰባት ውሑዳት ኣይኮናን። ብኡ ገይሩ ስለ ዝተኣታተወና ኸኣ ክሳዕ ሕጂ ናይ ንባብ ውሉፋት ክንከውን በቒዕና። ስለዚ መርድእ ገርግስ ኣብ ሙሉእ ሃገር እንተዝጥቃዕ ነይሩ፣ ሎሚ መዓልቲ ኩሉ ሰብ ናብ መንደፈራ ወሪዱ ምቐበረ ነይሩ" ብምባል ርእይቶኡ ሃበ። ቀጺሉ እውን ሓደ ካልእ ሰብ፣ "ገርግሽ ናብ ዝመሓለሉ መልኣኽ ተለዊጡ። መንእሰያት ከም ገርግሽ ዶ ኮለል የብልካ እናተባሃሉ ክመሓሓሉ ኣይሰማዕኩምን ዲኹም? ንገርግሽ ደኣ ኣይኮነን ሰብ ዑፍ እውን ምቐበረቶ" ክብል ሰማዕክዎም። መቸም ናይ ነገረ ገርግስ እንተተላዒሉ ዝውዳእ ኣይኮነን። እቲ ዝርዝር ኣመና ብዙሕ ስለ ዝኾነ። ኩሉ እዚ ግን ንዓይ ብሓሳብ ናብ ድሕሪት እዩ ዝመልሰኒ። ናብ ጥረ ነገር ናይቲ ዛንታ፣ ናብ ክእለት ኣዘናትዋ ገርግስ፣ ከምኡ እውን ናብ ስነ ጥበባዊ ብቕዓት ጸሓፊ ኣብርሃም ዮሃንስ እብር። ነዛ ጽሕፍቲ ምስ ኣንበብኩ፣ ኣነ እውን ብሓሳብ ናብታ ንመወዳእታ ግዜ ንገርጊስ ብኣካል ዝረኸብኩላ ኣጋጣሚ ክምለስ ፈተንኩ። እቲ ብኣእምሮይ ዝተኸዘነ ምስሉን ድምጹን ብሓባር ኣብ እዝኒ ሕልናይ ኣቃልሐ። ነታ ናይ መወዳእታ ዝተራኸብናላ ህሞት ፈልየ ክዝክራ ጽዒረ። ሓንሳእ እታ ናብ ኣዳራሽ ዞባ ደቡብ ሃንደበት ኣብ ምስትምሃር ጋዜጠኛታት ዞባ ደቡብ እንከለኹ ዝመጻላ ግዜ ትዝከረኒ። ሓንሳእ ከኣ ኣብቲ ዓብዪ ጎደና መንደፈራ ንሱን ብሽግለትኡን ኣብ ጎነይ እናዕለለኒ ክኸይድ ይረኣየኒ። ኣብ ስራሕ ውዒሉ ንገዝኡ ክኸይድ እንከሎ ዘፋነኽዎ ምሸት እውን ትዝ ትብለኒ። ናብ ኣስመራ ተመሊሰ መንደፈራ እትብል ስም ክትጽዋዕ እንከላ እውን ከምኡ። ዛንታ ከንብብ ይኹን ዛንታ ክጽሕፍ እውን ብተመሳሳሊ። ለካ ገርግስ ኩሉ ግዜ ምሳይ እዩ ዝንቀሳቐስ ክሳዕ ዝብል ከኣ ኣብ ውሽጠይ ይረኽቦ። ገርግስ፣ ጉዕዞ 50 ዓመት ህይወት ንምንዳይ፣ ሓቀኛ ዛንታ ብዓብደልቃድር ኣሕመድ ኣብዚ ተዛዚሙ ኣሎ። ተራኺ ግርማይ ኣብርሃም።